ሰላም፣ ሰንቂ ትኾርዕዎ ባህልኹም፣ ቋንቋኹም ዘሕብነኩም፣ ዘስምረኩም ዝኾነ ባህልኹም ቋንቋ ሰላምታ ነቕርብ። ኣጋጣሚ። ከመይ ኣለኹም? كيف حالكم؟ ኣይከይኒ ከሶ። ከመይ ኣለኹም? ደማማ። ጋዜና። ገነነ እናበልና መደብና ንጅምር። እወ፣ ኣለኻ ዶ ቦጦሎኒ ኣዛዚ፣ ጅማውቲ ደም ኣሃዱ መንቀሳቐሲ፣ የድልየካ ዶ ኣዛዚ ሓይሊ፣ ጋንታታት ጠርኒፈ ኲናት ክዳሊ፣ ኣለኻ ዶ ኣዛዚ ጋንታ፣ መሳርሒ ጠርኒፍካ ከተዐውታ፣ መራሒ መስርዕ ክብል መራሒ ጉጅለ፣ መሪሑ ዝኣቱ ኲናት እናዘለለ፣ ኣለኻ ዶ ተራ ኣባል፣ ዕርዲ እምባ ነበልባል፣ እወ፣ ቤት ጽሕፈት ምምሕዳር ኤምባሲ ሎጂስቲክ፣ ቤት ጽሕፈት ምምሕዳር ኤምባሲ ሎጂስቲክ፣ ስንቂ ኣጽዋር ብታክቲክ ተቃላጥፍ። እወ፣ ስምካ ከልዕል፣ ምልክት ኦፕሬተር፣ ብመስመር ሃሎ ብደውካ ትምክት። ሰላም፣ ደብተራ ዘኽብለካ ሓኪም፣ ኣባላቱ ዝሕክም እንዳጀነነ። እወ፣ ሰላም። ሰላም። ካብ ብርሃን ናጽነት፣ ኣርሒቃ ዝጓሓፍካን መቑሕ ሰንሰለት፣ ንሓዋሩ ዝቐንጠጥካ ሽግር ባርነት። ሰላም። እወ፣ ሰላም። ሰላም ዋርሳይ ኣባ ዳህሪ፣ ከም ነብሪ ብርቱዕ ተወርዋሪ፣ ከም ኣንበሳ ነባሒ ጨዳሪ፣ ከም ጥይት ሕሱም በራሪ፣ ሓቂ ትፈቱ ተቐባሊ ሕድሪ። ሰላም። እወ፣ ሰላም። ሰላም። ሰላም ጅግና ተጋዳሊ፣ ሰላም ዋርሳይ ሕድሪ ተቐባሊት፣ ብቕያ ጀግንነት ንስኺ ፈላሚት፣ ካብ ሰንደቅ ህይወት ዝኾንካ ኣብነት፣ ዓለም ተደንቅ ሓብቲ ኤርትራዊት። ሰላም። እወ፣ ሰላም። ሰላም፣ ኣቱም ጀጋኑ መስተይቲ ጸባ፣ ደቂ ደቡብ፣ ደቂ ደቀባ፣ ደቂ ማእከል፣ ደቂ ሰተባ፣ ደቂ ጋሽ ባርካ፣ ደቂ ዓንሰባ፣ ሃገር ሰኾርያ ክብረታ ዓቂባ። እወ፣ ካብ ሰሜን፣ ካብ ደቡብ፣ ካብ ምብራቕ፣ ካብ ምብራቕ፣ ብሓፈሻ ካብ ሙሉእ ኤርትራ ዝመጻኹም፣ ኣብዚ ኮፍ ኢልኩም ዘለኹም ዕዱማትን ጀጋኑ ኣባላት ሓይልታት ምክንያት ሰላም። የካዋር ቲቪ። እምበኣር ክቡራት ተዓዘብትና፣ ዕላልና ምስ ኣባል ቀዳማይ ዙርያ ሃገራዊ ኣገልግሎት ሄኖክ ሃይለ፣ ወዲ ሃይለ እዩ ክኸውን። ሕራይ ሄኖክ፣ መጀመርታ ዕድሜና ኣኽቢርካ ነዚ ቃለ መሕትት እዚ ፍቓደኛ ኮንካ ናብዚ ብምምጻእካ ኣዚና ነመስግነካ። ክብረት ሃበለይ፣ ኣነ እውን ኣዝየ እየ ዘመስግን። ሕራይ፣ መጀመርታ ብኣከዳድና ክንጅምር። ወተሃደራዊ ኣከዳድና ሕጊ ኣለዎ ዶ? ቅድሚ ናብዛ ሕቶኺ ምእታወይ፣ ስሙ ዝተመስገነ ይኹን ፈጣሪ ከመስግን ማለት እዩ። ምኽንያቱ ኣነ ንስኽን እዛ ንግሆ ብድድ ኢልና መጺና ናብዛ ቃለ መሕትት ኣብዚኣ ተራኺብና ኣለና። ንግሆ እውን ብድድ ኢሉ ኩሊት ዝሓጽብ ኣሎ። ንግሆ ብድድ ኢሉ ከዲና ዝውሕጥ ኣሎ። ንግሆ ብድድ ኢሉ ናብ ሕክምና ዝኸይድ ኣሎ። ሕጂ ኣምላኽ ስሙ ዝተመስገነ ይኹን፣ ነዚኣ ንኽንራኸብ ዘብቅዓና ማለት እዩ። ብዓቢኡ እውን ኮፍ ኢልና ነዚ መደብ እዚ ንኽንገብር ኣብ በረኻታት፣ ኣብ ሃሩር ይኹን ኣብ ቁሪ ኮይኖም ነዛ ሃገር ዝሕልዉ ዘለዉ ኣባላት ሓይልታት ምክልኻል ኤርትራ በዚ ኣጋጣሚ እዚ እውን ምስጋና ይግብኦም እዩ እሞ ኣብ ትሕቲ ፈጣሪ ክብረት ሃበለይ። ከም ዝበልክዮ ናይ ሚሊታሪ ኣከዳድና ምስ ዝህሉ ኩነታትና ኢና ሕጂ ብዙሕ ነገራት ሸለል ንብሎ ዘለና እምበር፣ ልዕሊ ኩሉ ከማንሲ ሚሊታሪ ወታደራዊ ክዳን ኣገባብ ኣከዳድና ኣለዎ። ከምቲ ኣብ ኣየር ሆስቴስ ትኽደኖ፣ ከምቲ ኣብ ባህልና ዋላ እውን ኣብ ውራይ ትገብሮ፣ ኣብ ሓዘን ትኽደኖ፣ ይፈላለዩ ኩሉ ነናቱ ኣሎ። ሽዑ ሰብ ኣብ ከመይ ኩነታት ኣሎ፣ እንታይ እዩ? ሕጂ ሚሊታሪ ክዳን ኣብ ፖሊስ ኣሎ፣ ኣብ ሓይሊ ኣየር ኣሎ፣ ኣብ ሓይሊ ምድሪ፣ ኣብ ሓይሊ ባሕሪ ኣሎ። ነናቱ ኣገባብ ኣከዳድና ኣሎ። እቲ ናይ ሓይሊ ምድሪ ግን ዝበለጸ ማለት እዩ። ብፍላይ ኣብ ሚድያ ዝወጽእ፣ ኣብ ማሕበራዊ መራኸቢታት ዝወጽእ እንተኾይኑ ጥንቃቐ እንተገበርና ጽቡቕ እዩ ማለት እዩ። ንኸምኡ እየ ኣነ ሕጂ ብዛዕባ እዛ ሕቶ ዝምልሰልኪ ዘለኹ። ምኽንያቱ ነብሰይ ነብሲ እንዳማተይ ኣነ እውን ብዙሕ ጌጋታት ኣለኒ። ሕጂ ሚሊታሪ ክትክደን ከለኻ መጀመርያ ካብ ጫማ ክንጅምር። ጫማ ምስ ናህና ኣካይዳ ማለት እዩ። እዚ ጸሊም ኮዮ ኣሎ፣ እዚ ጸሊም ኮዮ ትገብር ወይ ድማ ኮንጎስ ትገብር ማለት እዩ። እዚ ሽዳ ንብሎ። ካልእ ጫማታት ዓይነት ኣዲዳስ ድዩ ካልእ ካልእ ምስ ሚሊታሪ ክትገብር ጽቡቕ ኣይኮነን፣ ጌጋ እዩ። ብፍላይ ንስእሊ ዝወጽእ ማለት እዩ። ንኣብነት ክትገጥም ድዩ፣ ክሊፕ ክትሰርሕ ድዩ፣ ፊልም ክትሰርሕ ከለኻ ብፍላይ ኣብኡ ከምኡታት ጥንቃቐ ክትገብር ኣለካ። ድሓር እቲ ሚሊታሪ ምስ ገበርካ ቁልፊ ንገዛ ርእሱ ከርእየኩም እየ። ድሓር EDF ዝብል ኣሎ ቁልፊ ናይ ሚሊታሪ ማለት እዩ። ንሱ ክትክደን ኣለካ። ሲቪላዊ ቁልፊ ምስ ሚሊታሪ ኣይፍቀድን። እዚ እውን ድዕጸፍ ኣሎ። ሕጂ ኣነ ዘይዓጸፍክዎን ኣለዎ። ትዕጸፍ ከለኻ እውን እዚ ምናትካ ምሻላ ሕጂ እታ ትዕጸፍ ማእከል ክትከውን ኣለዋ። ወይ ታሕቲ ክትወርድ የብላ ወይ ላዕሊ ክትስብሰብ እውን የብላ። ክትገብሮ ከለኻ ማለት እዩ። ናብ ቆቢዕ እውን ክንመጽእ ከለና፣ ቆቢዕ ሕጂ እዚ ከቢብ እኒሄ ምሽ ርኢኺ ኣለኺ? እዚኣ ተኸዲነያ ዘለኹ ከባብ ቆቢዕ፣ ክልተ ቆቢዕ እዩ ዘለና። እዚ ሚትኪድ ንብሎ ከምዚ ተኸዲንክዮ ዘለኽን፣ እዛ ከባብ ቆቢዕ። ሕጂ ከባብ ቆቢዕ ክትክደና ከላ ከምዚኣ ጌርካ ተውርዳ ምሽ? ሕጂ ምናልባት ንኻልእ ስራሕ ጸጉረይ ቁሩብ ነዊሒ ስለ ዘሎ እምበር፣ ገዛእ ርእሱ ጸጉርኻ እውን 1 ኢንች ኢኻ ትገብሮ። ወይ ብኸምዚ ጌርካስ ጽቡቕ ጌርክ ትፈልጥ ኢኻ። ሕጂ እዘን ኣጻብዕትኻ ክልተ ኣለዋ ምሽ? በዚኣ ክልተ ትዕቅን ከምዚኣ ጌርካ። ካብዛ ሸፋሽፍቲ ዓይንኻ ክልተ ትዕቅን ምሽ? በዛ ወገን እዚኣ ኸዓ ሓንቲ ከምዚኣ ጌርካ ትዕቅን። ሽዑ በቃ፣ ኣብ መስትያት ድዩ ርኢኻ ዋላ ባዕላ ከምዛ ገበርካ ተስተኻኽላ። እዚኣ እታ ቅንዕቲ ኣከዳድና ቆቢዕ። ድሕሪኡ እንድሕር ንኣብነት ሲ ኩፌት፣ ገሊኡ ኩፌት የምስሎ፣ ገሊኡ ከምዚ ናይ ፈለስቲ የምስሎ። ስቕ ኢልና እቲ ኣከዳድናና ማለት ዋላ ንትርኢቱ ጽቡቕ ኣይኮነን፣ ነገባብ እውን ጽቡቕ ኣይኮነን። ደሓር ሰላምታ ክትህብ ከለኻ እውን በዚኣ ሓንቲ ጌርካ ስለ ዘለኻ፣ እዘን ኣጻብዕትኻ እዚአን ሓደ ከምዚ ክብል የብሉ፣ ከምዚ ክዝርጋሕ የብሉ ኣጻብዕቲ፣ ወይ ክፍንተት የብሉ። ኣብ ናህና ማለት እዩ። ኣብ ገሊኡ ሃገራት ነናቱ ብዘይ ቆቢዕ ሰላምታ ክገብሩ ይኽእሉ እዮም፣ ብቆቢዕ ይገብሩ። ናህና ግን ቆቢዕ ምስ ገበርካ ሰላምታ ስለ ዝገብር፣ እቲ ቆቢዕ እውን ኣገባብ ክህልዎ ኣለዎ። ሕጂ ኢድካ ከምዚኣ ጌርካ እዚአን ከምዚኣ ትጭብጣ ማለት እዩ። ጨበጥካያን እዛ ኣመልካቲቶን እዛ ማእከሌቶን፣ እዛ ኣመልካቲቶ ሕጂ ከምዚ ጌርካ ኣብዚኣ፣ ከምዚ ጌርካ ከምዚ። ሕጂ እዚ እንታይ ይገብረካ ማለት እዩ? ሰላምታ ክትህብ ከለኻ እቲ ዝቃወመኻ፣ ሕጂ ኮፍ ኢለ ስለ ዘለኹ እየ፣ ደሓር ከምዚ ጌርካ እንተ ኣሽሙ ክትገብር ከለኻ ሰላምታ ማለት እዩ። ሽዑ ማዕርግ ይህልዎ። እቲ ክብሪ ኸዓ ናቱ ኣገባብሲ ከተውርዶ ከለኻ ሕጂ ንቕድሚት ኢኻ ምስ ተውርዶ። ኣውሪድካ ኢኻ ናብዚ ትኸይድ። ክተውርዶ ከለኻ ናብዚ እንድሕር ትሰዶ ኣለኻ፣ ሰብ ክህሉ ክእል ምሳኻ፣ ክትጸፍዖ ኢኻ ማለት ወይ ትሃርሞ ወይ መንደቕ ክህሉ፣ ንዓኻ እውን ሓደጋ እዩ። ሕጂ እዚ 45 ዲግሪ ምስ ተዓጽፈ ንቕድሚት ኣውሪድካ እዚ ሰጥ ትብል ማለት እዩ። ናይ ሚትኪት ከኣ ልክዕ ከምኣ ማለት እዩ። ከምዚ ጌርካ ክትጭፍልቖ ይብልካን፣ ስቕ ኢልካ ምሻሎ ኣብ ወጀሃላ ጸጉሪ እውን ብፍላይ ኣብ ደቂ ኣንስትዮ ሕብሪ ዘለዎ ጸጉሪ ገለ ክትገብር የብልካ። ተጠንቂቕካ፣ ብፍላይ ኣብ ስእሊ ንዝወጽእ ማለት እዩ። ምኽንያቱ ወታደር ምስ ተኸደኖስ ግርማ ዘለዎ ክኸውን ኣሎ፣ ነቲ ወገኑስ ሰሓቢ መሳጢ ክኸውን ኣሎ። ምኽንያቱ እንድሕር ወጀብ ኢሉ ዋላ ነቲ ትርኢት ጽቡቕ ኣይኮነን፣ ንጸላኢ ኸዓ ተፈራሒ ክኸውን ኣሎ። ኣብ ርእሲኡ ተወሳኺ እውን ኣብ ኢድ ንኣስሮ ኣሎ። እቲ ሚሊታሪ ሕጂ፣ ኣነ ሕጂ ውፅኤ እምበር ብራችሌት ገለ ትገብር ኢኻ፣ ካትን ገለ ንገብር ኣይፍቀድን እዩ ምስ ሚሊታሪ። ምስ ሚሊታሪ ዝፍቀድ ሰዓት ወይ ከዓ ቃል ኪዳን ተሊካ ከዓ ቃል ኪዳን ትፍቀድ። ካልእ ዝኾነ ምንዋሕ ፅፍሪ እውን ኣይፍቀድን፣ ኣዝማልቶ እውን ኣይፍቀድን። እዚ እንታይ ይብል ኣለኹ? ኣብቲ ማሕበራዊ ህይወትና ምስቲ ዘሎ ኩነታትና ከምኡ ስለ ንኸይድ እዩ። ብፍላይ ግን ኣብ ማሕበራዊ ሜድያ ዝወፅእ ግን ጥንቃቐ እንተገበርና ንምባል እግረ መንገደይ ኣምፅያ ካብ ሓተትክኒ ማለት እዩ። ፅቡቕ እዩ። ብሓፂር እዚ ነዚ እንዲ ዝመስል፣ ብዝበለፀ ግን እቶም ክኢላታት መፅዮም ሓፈሻዊ ተኣሽሙ ተዝገብሩ፣ ኣስተምህሮ ወይ ሓበሬታ ተዝህቡ በዚ ኣጋጣሚ ፅቡቅ ኮይኑ መብርሂ ይስምዓኒ ማለት እዩ። ክገብሩሉ። ሕራይ፣ ንእግረ መገድና ምስዚ ብምትእስሳር ደረጃታት ማዕርግ ከ ከመይ እዩ? ናይ ማዕርግ ኣብ ሃገርና ኣብ መጀመርያ 96 ከባቢ መፋርቕ 90ታት እንድዩ ማዕርግ ተዓዲሉ፣ ናይ ሚኒስትሪ ምክልኻል ማለት እዩ። ድሕሪኡ ሓሊፍካ ነይሩ፣ ብወግዒ ግን ሽዑ ምስ ተዓደለ እዩ። ሕጂ ብብዝሒ ናህና እቲ ማዕርጋት ከመይ ኣይፈልጦን እዩ፣ መን እዩ ላዕሊ መን እዩ ታሕቲ ናይ ማዕርጋት ኣይፈልጦን እዩ። ብደረጃ ሓላፍነት ጥራይ ኢና ንኸይድ ዘለና። ክሳብ እቲ እዋኑን ህሉው ኩነታቱ ምስ መጸ ብዝበለጸ እቲ ሰብ እንዳፈለጦ እንዳተገልጸ ከይዱ ክኸውን ይኽእል እዩ። ማዕርግ ግን ካብ ተራ እዩ ዝጅምር። ተራ ንባዕሉ ማዕርግ እዩ። ካብ ተራ ጀሚርካ ክሳብ ላዕሊ ኢኻ ትኸይድ። ከምዚ ሕጂ ብሕብረተሰብና ሓለቓ 10 እንድዩ በቲ ናይ ቀደም፣ ሓለቓ 50 እንድዩ፣ ሓለቓ 100 እንድዩ፣ ሓለቓ 1000 ገለ እዩ ዝብል። ግን ታሕቲ ላዕሊ ይፈልጦን እዩ። ካብ ናይ ጥልያን ተወርሰ እውን ብልቑባሽ፣ ሽምባሽ፣ ሸቃ ገለ እንዳበልካ ባሻይ ከምኡታት። ኣባና ግን ንጥቀመሉ ዘለና ኣብ ናይ ሃገረ ኤርትራ ማለት እዩ። ተራ ኢልካ ምስ ጀመርካ ካብ ተራ ናብ ምክትል ኮርፖራል፣ ምክትል ኮርፖራል ምስ በልካ ኮርፖራል፣ ሰርጌንቲ፣ እዚኦም ሰብ ካልእ ማዕርግ ይበሃሉ ማለት እዩ። ሽዑ ናብ ደረጃ መኮንናት ክትድይብ ከለኻ ምክትል ተለንተ ኢልካ ጅምር። መኮንናት ከኣ ንገዛእ ርእሱ ደረጃታት ኣለዎ። ሓደ፣ ክልተ፣ ሰለስተ እንዳበለ። ድሕሪ ምክትል ተለንተ፣ ተለንተ ትብል። ተለንተ፣ ካፒቴን፣ ሜጀር፣ ሌተናል ኮሎኔል፣ ኮሎኔል ትብል ማለት እዩ። ኮሎኔል ንገዛእ ርእሱ፣ ኮሎኔል ጸጋም፣ ኮሎኔል የማን ዝበሃል ኣሎ ማለት እዩ። እታ ርግቢት ንጸጋም ትጥምት ተኾይና ኮሎኔል ጸጋም ትብሎ፣ ንየማን ትጥምት ተኾይና ከዓ ኮሎኔል ንየማን ትብል። ጀነራል ደው ምስ በለ ብየማን ጸጋም ደው ዝብሉ ማለት እዩ። ካብኡ ናብ ደረጃ ጀነራል ክንድይብ ማለት እዩ። ብሪጋደር ጀነራል ኢልና ኢና ንጅምር፣ ዝተሓተ ማለት እዩ። በዓል ሓደ ኮኸብ፣ በዓል ክልተ ኮኸብ ድማ ሜጀር ጀነራል፣ በዓል ሰለስተ ኮኸብ ሌፍተናንት ጀነራል፣ በዓል ኣርባዕተ ኮኸብ ድማ ሙሉእ ጀነራል ንብል ማለት እዩ። በዓል ሓሙሽተ ኮኸብ ድማ ፊልድ ማርሻል። እዚ እቲ ኣብ ናይ ሓይልታት ምክልኻል ኤርትራ ብፍላይ ናይ ሓይሊ ምድሪ ማለት ማዕረጋት ማለት እዩ። ናይ ሓይሊ ኣየር ሕጂ ናቱ ክህልዎ ክእል እዩ። ናይ ሓይሊ ባሕሪ እውን ናቱ ክህልዎ ክእል እዩ። እዚ ናይ ሓይሊ ምድሪ ማለት እዩ ማዕረጋት። ነዚ ይመስል ብሓጺሩ። ኣብ ሃገርና ኸኣ ብፍላይ እዚ ኩሉ ማዕረጋት ተዓዲሉ እዩ። ክሳብ ሕጂ ሌፍተናንት ጀነራልን ፊልድ ማርሻልን እዩ ዘይተዓደለ ዘሎ። ብሓጺሩ ነዚኣ ትመስል እታ ኣፍልጦይ ማለት እዩ። ሕራይ፣ ምስዚ ብምትእስሳር ብዛዕባ ዝክረ ሰማእታት ከ፣ ስነ ስርዓት ዝክረ ሰማእታት ከመይ እዩ ክኸውን ዘለዎ? ሰጥ በል። ቆቢዕ ክሹፍ መንጠሊና ነዚ ናጽነት ንምምጻእ ክብሩ ንምሕላውን ቅድሜናን ኣብ ጎንናን ዝወደቑ ሰማእታት ንምዝካር ዘክር። ዕረፍቲ። ኮፍ በል። ሕጂ እቲ ዝኸበደ ሕቶ እንድዩ፣ ማለት ብሓጺር ገይረ ክምልሶ። ዝክረ ሰማእታት ክንብል ከለና መቸም ዘይርድኦ ሰብ የለን። ርዱእ እዩ ማለት እዩ። ኣብ ዓመት እውን 20 ሰነ ኢልና ነብዕል ኢና። ኣብ ዝተፈላለየ እዋናት እውን መደባት ክህሉ ይኽእል፣ ስርሓት ክህሉ ይኽእል፣ ዝተፈላለየ ማእቶታዊ ይኹን ኩሉ ነገራት ክትፍጽም ከለኻ ብኦም ኢኻ መኽፈቲ ትገብር፣ ብዝክረ ሰማእታት ኢኻ መኽፈቲ ትገብር። ኣብዚ ሕጂ እዋን ሕጂ ምሽ ኣሎ ኩሉ ነገር ኣተኩሮ ናብቲ ካልእ ሃገር ምክልኻል ስለ ዘሎ ማለት እዩ። ግን ዝክረ ሰማእታት ኣብ ዝሃለኻ ኣሎ። ኣብ ግዜ ኲናት እውን፣ ኲናት ምስ ተወድአ፣ ስውኣትካ ክትቀብር ከለኻ ኩሉ ግዜ ዝክረ ሰማእታት ትገብር ኢኻ። ሕጂ ኣብ ከምዚ ህሞት ዝክረ ሰማእታት ናቱ ኣገባብ ኣሎ። መጀመርያ ክትገብራ ዘለካ ዝክረ ሰማእታት ንስኻ ምስቶም ብጾትካ፣ ምስቶም ዝሓለፉ ብሕልና ትራኸበሉ ስለ ዝኾነ፣ ኣብታ ደቂቕ እቲኣ ዝኾነ ድምጺ ክስማዕ የብሉን። ዋላ መሰነይታ ሙዚቃ ኢልካ ንገብሮ ማለት እዩ። ብፍላይ እዚ ኣብ ማሕበራዊ ሜድያ ዝወጽእ ክንጥንቀቐሉ ኣለና። ክስማዕ የብሉን። ብተወሳኺ ሽዑ ኣብ ዝኾነ ኣብ ኢድካ ዘሎ ንብረት ይኹን ኣብ ኣፍካ ዘሎ ከም መወጽ፣ ማስቲካ ገለ ክእለ ኣለዎ። እቲ ዝመርሕ ዘሎ ድማ ምስ ኣዘዘካ ኣብ ብዘይካ መራሕቲ ሃይማኖት፣ መራሕቲ ሃይማኖት ጥራይ እዮም ኣብ ርእሶም ዘሎ ከውርድዎ ዘይፍቀድ። ካልእ ኩሉ ቆቢዕ ድዩ፣ ክሹፍ ድዩ፣ መንጠሊና ድዩ፣ ካልእ ኩሉ ኣብ ርእስኻ ዘሎ ኣውሪድካ ዝክረ ሰማእታት ምስ በለ ሰጥ ኢልካ ርእስኻ ኣድንን ብምባል ማለት እዩ። 45 ዲግሪ ኣድንን ብምባል ዝክረ ሰማእታት ትፍጽም ማለት እዩ። እዚኣ ብዝሓጸረ ከም ዝበልኩኺ ማለት እዩ። ብሓፈሻውስ እቶም ናይቲ ስራሕቲ ክኢላታት መጺኦም ክገልጽዎ ከም መማሕጸኒ ንኽትከውን እያ፣ ንዓይ እውን ክእርሙኒ መታን ኣብ ካልእ ኣጋጣሚ መጺኦም ከምኡ ክገብሩ ተስፋ እገብር። ምናልባት ኣብ መዓልቲ መርዓኻ ከምዚ ኢለ ምምጻእ እንታይ ደኣ ሓሲቡ ክብል ንኸውን ንኽእል። ግን ፍሉይ ፍጻመ ከምዛ መዓልቲ እዚኣ ካብ ሳዋ ክሳብ ማርሳ ተኽላይ፣ ካብ ማርሳ ተኽላይ ክሳብ ከባቢ ከረን ጸባብ፣ ከባቢ ናይ ወርሒ ጉዕዞ፣ ብጀካ እዛ ኮንጎ እዚኣን ቁልፍን እየን ተቐይረን እምበር፣ እዛ ቀያሕ ቆቢዕ፣ እዛ ሚሊታሪ ኩለን ማለት እዩ፣ ምሳይ ነይረን ማለት እዩ። ኣብ ዕለተ መርዓኻ ነዛ ወተሃደራዊ ክዳን ለቢስካ ኢኻ ኣሕሊፍካዮ። ብዛዕባ እዚ እውን ዝተፈላለዩ ርእይቶታት መጺኡ ነይሩ። ሓደ ካብኡ ኣንዋር ዓብደልርሒም ዝበሎ ነይሩ። ክዳኑን ኪዳኑን ኣብ ቃል ኪዳኑ ብምባል እዩ ገሊጽዎ እሞ፣ እንታይ ንምባል እዩ? እታ ኣገላልጻ ብጣዕሚ ምሽ ኣሎ መሳጢት እያ። ኣንዋር ኣባል ቀዳማይ ዙርያ እዩ። ሕጂ ኣውስትራልያ ኣሎ። በዚ ኣጋጣሚ ሰላምታ የብጽሓሉ። ልዕሊኣ ከማንስ እንታይ እሞ ክትብል ኢኻ? ልዕሊ እንታይ ኢልዋ ዘሎስ ክትብላ በቃ ከባድ እያ። ሓቁ እዩ። እዚ ሚሊታሪ እዚስ ባሩድ ባሩድ እናጨነወና እምበር ሕሩድ ሕሩድ እናጨነወና ኣይተኸደንናዮ። ስለዚ ክብሪ ኣለዎ። ስለዚ ብኸምኡ እዩ ኸዓ ስጋብ ሕጂ ኣነ በቲ ዝርድኣኒ ማለት እዩ፣ ክሳብ ሕጂ ዓቂበ እየ ጸኒሐ። ኣብታ ናይ መርዓ ክመጸኪ ግን፣ እታ መበገሲታ ማለት እዩ፣ ኣብ 99 ኣብ ናይ ኲናት ዓዲ ሃኪም ዝነበረሉ ብጾተይ ዝነበሩ፣ ደቂ ሃዶይ ዝነበሩ መስዋእቲ ስለ ዘጋጠመና፣ ካብዚ ኩነታት እዝስ እንድሕር ብሰላም ወጽየ ወይ ብህይወት ወጽየሲ፣ በቃ ገለ ነገርስ መዘከርታስ ክገብር ኣለኒ ነዞም ብጾተይ። ብሓፈሻ ኸኣ ንምሉእ ነቲ ዋጋ ዝኸፍል ዘሎ ነዛ ሃገር፣ ነዚ ህዝብን ማለት እዩ። ገለ ኢለ ሽዑ ኣጋጣሚ ኮይኑ ሳልሳይ ወራር ሓሊፉ፣ ደሓር ደሓን ኩነታት ምስ ኮነ ግን ኣብ 2004 ከባቢ ኣቢሉ በቃ ክዕቅበን ኣለኒ ኢለ እተን ክዳን ኣብ ገዛ ኣቐሚጠየን ማለት እዩ። ብመንጽሩ ሽዑ መዘከርታ ክገብር ኣለኒ ስለ ዝብል ነበርኩ፣ ኣብ ሓንጎለይ ይመጽእ እዛ መደብ ይካዋር ትብል እውን ኣብ ረድዮ ኑማ እትፍኖ መደብ፣ እሳ ሕጂ ሓንቲ ካብተን መዘከርታ ናተይ ነቶም ብጾተይን ነቶም ዋጋ ዝኸፈሉን ንዕም ንምግባር ኢለ። ደሓር ግን ናይ መርዓ ኩነታት ስለ ዝመጸ፣ ብስድራ እውን ቆጸራ ስለ እተታሕዘ መርዓ፣ ጅበ ኣስመራ እየ ክገብሮ ሓሲበ ነይረ መርዓ። ጅበ ኣስመራ ገይረ፣ እታ መበቆላዊት ኣሃዶይ ዝነበረት፣ ሕጂ ኣብ ክፍለ ሰራዊት 15 ቀዳማይ ብሪጌድ ካልኣይ ቦጦሎኒ ቀዳማይ ሓይሊ ካልኣይ ጋንታ ዘላ ጋንታይ እሳ እያ መጀመርያ ካብ ክተት ነይራ። ሕጂ ንዕኦም እቶም ዘለዉ ኣብዛ ሕጂ ሰዓት ንዕኦም ዓዲመ፣ እቲ ግዜ እቲ ማለት እዩ፣ ግዜ መርዓ እዩ። ዕድመ ገይረ ኣብታ መርዓ ውዒሎም ክብሪ ምሽ ኣሎ ሂብና ከምኡ እየ ሓሲበ ነይረ። ግን ምስቲ ናይ ዝነበረ መጓዓዝያን ግዜን ገለ ኣይጠዓመን፣ ሓጺር ስለ ዝነበረ እቲ መዓልቲ ግን ከምዚ ብስእሊ ዝረኣኹሞ ማለት እዩ። ዝበለጸ ብዙሕ ሰብ ርእይዎ እዩ። ኣብ ይካዋር ቲቪ ኣብቲ ዩቲዩብ ኣለዎ እውን ሰብ ክርእዮ ይኽእል እዩ። ኣብ ካርቱም ሱዳን እዩ ተኻይዱ። ኣብኡ ስለ ዝኾነ ግን ሓሲበ ሽዑ። በይነይ ሓሲበ። እምቧእ። ከምዚ ኢለ ቀኒዐ ንላዕሊ ጥምት ጥምት ነይረ። ኣነስ ምርዖ ኣለኹ። እቶም ኣብ ጎነይ ቅድሜና እውን ተሰውኡ ኣለዉ። ሕጂ እውን ድሕሬና እውን ተሰውኡ ኣለዉ። ሓሲበ ሽዑ በቃ፣ ሕጂ እቲ ናይ መርዓ ሸበድበድ ኩሉ ይረኣየኒ ነይሩ። እቲ ሓደ ስቤዛ ክገዝእ ከይድ፣ እቲ ሓደ እቲ ኣዳራሽ ክካረ፣ ናብዚ ናብዚ፣ እቲ ሓደ ማይን ኮካን ክካረ፣ ናብዚ ኩሉ። ሽዑ እቲ ኣብ ግዜ ኲናት ንገብሮ ነበርና ንጥፈታት ኣብኡ ከሎ መጺኒ። እቲ ሓደ ኣንሶላ ክጠዊ፣ እቲ ሓኪም ቦርስኡ ጠቕሊሉ ኢንፊዥኑ ድዩ ፋሽኡ ገለ ክጥምጥም፣ እቲ ሓደ ጥይቱ ክቋጻጸር፣ እቲ ሓደ ዕጥቁ ገፊሕን ገለመለን፣ እቲ ሓደ ባሬላ ክሕዝ። ልክዕ እቲ ናይ መርዓ ንጥፈታት እቲ ኲናት ንኣትዎ ተራእዩ። ኣብኣ ከለኹ ሽዑ ንብዓተይ በዚአን ከምዚኣ ኢለ ከለኹ ኮረር እብላ። በቃ ሓሲበ ሽዑ መርዓ ሽዑ ትመጽእ ስለ ዝነበረት ከምዚ ኢለን ኣለዋ፣ ኣብ ባልጃ ተቐሚጠን ስድራ ሚሊታሪ ኮንጎን ከምዚኣ ጌርኩም ተማልኡ። እንታይ ክገብረልካ እዩ ሚሊታሪ? መርዓ እንዲ ሕጂ፣ ኮንጎን ከምዝን ገለን ገለን። ደሓን ተማልእዎ ጥራይ ገለ ኢለ ሒዛቶ ትመጽእ። ኣቐሚጠ ንወላ ሓደ ሰብ ኣይነገርኩ። እቲ ውዕለይ ምስ ልበይ ምስ ውሽጠይ ስለ ዝነበረ ማለት እዩ። ብድሕሪኡ መዓልቲ መርዓ ኣኺላ ዕለት 22 ማለት እዩ ነይሩ እቲ ናይ ኣዳራሽ። ኣብ መንጎ ሽዑ ሰብ እንዳዕለለ ከምቲ ቪድዮ ዘሎ እንዳበለ ከሎ ምሉቕ ኢለ ከይደ እዚ ሚሊታሪ ገይረ መጽእ። ደሓር ሰብ ብጣቕዒትን ፊስካን ገለን ገለን ገሪምዎ ማለት እንታይ እዩ ደልዩ? ቀዳማይ ዙርያ ሃገራዊ ኣገልግሎት 1000 ግዜ ሰብ ብውልቁ ናይ ታሪኹ ክኾርዕ ኣለዎ። ይኽፋእ ይጸብቕ ማለት እዩ። ታሪኽ ከኣ ይሕብነካ የኹርዓካ እዩ። ሕጂ ኣነ ኸኣ ምስክር ተረፍ ናይቶም ዝሓለፉ ስለ ዝኾንኩ፣ ብሽም ቀዳማይ ዙርያ እዛ መርዓይ እዚኣ መዘከርታ ነቶም ንስለ ኤርትራ ህይወቶም ዝኸፈሉ፣ ክፋል ኣካላቶም ዝወፈዩ፣ ዕድመ ንእስነቶም ዝኸፈሉ፣ ወርቃዊ ንእስነቶም ዝወፈዩ፣ ኮታ ኩሉ ሓፈሻዊ ዝገበሩ ንስለ ኤርትራ ዝደኸሙ መዘከርታ። ብድሕሪኡ ከም ዝብለኪ ተጸሚመ እየ ዝዛረብ ነይረ፣ ዋላ እቲ ዘረባ ሽዑ ጽቡቕ ዘረባታት ነይሩ ክኸውን ይኽእል። ሓፈሻዊ ግን እንታይ ተራእዩኒ? ኣነስ ናብዚ መርዓን ደርዓን በጺሐ። እቶም ናብ ዘይበጽሑ ኸ ደኣ ክገብረሎም፣ ከብለሎም፣ ካልእ ኩሉ ነገር ብዙሕ ኢኻ ትሓስብ። እታ ሓንቲ ክገብራ ዘለኒ ግን እዛ መርዓይ እዚኣ፣ መዓልቲ መርዓይሲ መዘከርታስ ንዕኦም ማለት ከቢድ እንድዩ። ሕጂ ብኣፍ ክትዛረብ ከለኻ ተኣሽሙ እዩ። ደስ ምሽ፣ ከምዚ ገለ ኢኻ ትብል። በዚ ተጠወ፣ በዚ ሕለፍ። ሕጂ እዚ ስውኣትና ኸዓ ብዕድመ ንኡሳት እዮም እቶም ዝበዝሑ ማለት እዩ። እቲ ቁም ነገሮም እዩ ዓብዪ፣ እቲ ኣብ ሃገር ዝፈጸምዎ እዩ ዓብዪ እምበር ዕድሚኦም ንእሽተይ። መርዓን ደርዓ ክበጽሑ ዝግብኦም። ይቕሬታ ቤት። ችግር የብሉን። ስምዒት ትእቱ። ኣብቲ ግዜ እቲ ሲ ማለት ሲ ደቂ ዕስራታት ኢና ነርና። ዝበዝሕ ትሕቲ 20 ነይሩ፣ 16፣ 17፣ 19 ምሽ ኣሎ፣ ኣብ ዕስራታት እቲ ማእከላይ ገምጋም። ሽዑ እዚ ኩሉ ብልጭ ኢሉ። በቃ 10 ደቂቕ ዘይትኣክል ማለት እዩ፣ መዘከርታ ንዖም እዛ መርዓይ እዚኣ ክትከውን ኣለዋ ብምባል እታ መዓልቲ ንዖም ወፈያ ማለት እዩ። ብዓቢኡ ከዓ እቲ ህዝብና ዘኽብሮም ይዓቢ እዩ። ብሓፂር ስታ ኣጋጣሚ ነዚኣ ትመስል ማለት። ሽዑ እውን ቪኤኤ ደዊሎም ሓቲቶምኒ ነይሮም ማለት እዩ። ምስ ሓለፈ ሽዑ ኣብቲ እዋን ነጊረዮም ነይረ ማለት እዩ። ስምዒታት ከመይ ነይሩ፣ ዋላ መርዓት ሓይቶማ ዋላ ገለ ሓይቶማ ሰብ ካብኡ ነበረ ከምዚ ዝረኣኽዮ ማለት እዩ። ሓሊፉ ንኸምዚ ክብል እየ እታ ኣብ መርዓይ እዚኣ ተኸዲነያ። ኣንዋር እውን በዚ ኣጋጣሚ ሓቂ ክዳኑን ኪዳኑን ከይጠለመ ኣብ ቃል ኪዳን እዛ ሚሊታሪ እዚኣ ገይሩ እውን ኣብቲ ኩሉ ዝነበረ ገለ ኢሉ ሓለፋ ሰብ ገይረ ገለ ንምባል ኣይኮነን፣ ግን እታ ኣጋጣሚ በቃ እዚኣ ክትኮን ኣለዋ። መዘከርታ ናቱ እታ ውሽጠይ ዝነበረት ካብተን ገብራ ዝነበረኒ ከዓ ስለ ዝኾነ እታ መርዓ ከዓ ብሽሞም ነቶም ኩሎም ብሓፈሻ ማለት እዩ፣ እቶም ህይወቶም ዝኸፈሉ ከምቲ ዝጠቐስኩዎ ማለት እዩ፣ እቶም ኣካሎም ዝኸፈሉ፣ ዕድመ ንእስነቶም ዝኸፈሉ ንዖም በቲ ኣጋጣሚ እዚ ተወፍያ ማለት እዩ። ደስ ተብል ፍጻሜ እያ ነይራ። ኣብቲ ኣጋጣሚ እቲ ሕጽር ዝበለ መግለጺ ጌርካ ነይርካ እሞ ብዛዕባ መስዋእቲ እውን ዝገልጽ ገለ ጠቒስካ ነይርካ። መስዋእቲ ከመይ ዲኻ ትገልጾ? ከም ቃል መስዋእቲ ክትብል ከለኻ ዋላ ኣብ እምነትና ኣሎ፣ ኣብ ሕብረተሰብና ኣሎ። ሕጂ ከም ዝጠቐስኩዎ ናይ ህይወት መስዋእቲ ኣሎ፣ ካብ ገለ ክፋል ኣካላትካ ምኽፋል መስዋእቲ ኣሎ። ምኽንያቱ ሰብ ኣብ ዓረብያ ኣብ ምርኩስ ዕምርኻ ተሕልፎ፣ ብርሃን ከሎ ዓለም ጸልሚትካ ተሕልፎ። ገሊኡ እውን ናይ ትምህርቲ ደረጃኻ፣ ናይ ስራሕ፣ ናይ ናብራኻ ብዙሓት ነገራት ክትገብረሎም ንእስነትካ ብዓቢኡ ዕድላትካ ትኸፍለሉ ኣሎ እዚ መስዋእቲ። ካብዚ ፍልይ ዝበለ መስዋእቲ ግን ኣሎ። ንዓይ ዝረኣየኒ መስዋእትታት ኣሎ። ሓደ ሰብ ንኣብነት ኣብ ዋርድያ ዋፈር እሞ እታ ሰዓታት 8 ሰዓት ሰሪሑ በቃ እዚኣ ዋርድያ እዛ ኣፍ ደገ ሓለ ኢሉ ወላ ሓንቲ ካብታ ዋርድያ ወፀ ኣብታ ከባቢ እታ ዘለዋ ዋርድያ ፍሉይ ምንቅስቓስ ድዩ ካልእ ድዩ ርስሓት ይኹን ድዩ ገለ ድዩ ካልእ ኩሉ ዝገብሮ ብዝደቐቐ ረዳእኪ ዘለ ዝገብሮ ንጥፈታት እሳ መስዋእቲ እያ። ሕክምና ንኺድ ንኣብነት ኣብ ሓኪም ክትከይድ ከለኻ ሓለፋ ኣብቲ ሰዓታት ብፍላይ ኣብ ኢመርጀንሲ ገለ ግዜ ገለ ክትከይድ ከለኻ ክትሪኦ ከለኻ ኣብዚ ቀረባ መዓልታት እውን ከይደ ነይረ ሕክምና ማለት እዩ። ብምኽንያት ናይ ኣቦይ ሕማም ገለ ሕጂ እቲ ዝገብሮ በታ ዘላቶም በርሶም እታ ሰዓታትና እዚኣ ኢሎም ኮፍ ኢሎም እዚኣ ግበር እዚኣ መድሃኒት ክብሉ እኮ ፀገም የብሎም። ግን እታ ካብታ ዝተመደበትሎም ሓለፋ ዝገብርዋ እሳ እውን መስዋእቲ እያ። ንገዛእ ርእሱ ድሕነትን ፀጥታን ናይ ሃገር ናይ ከተማ ይኹን ናይ በረኻ ክትሕሉ ከለኻ እቲ ቁሪ ንዓኻ ዘመድካ ኮይኑ ወይ እቲ ፀሓይ ንዓኻ ወዲ ሓወቦኻ ኮይኑ ንበይንኻ ዝብፅሓካ ኮይኑ ኣይኮነን። ስለ ብህይወት ዘለኻስ መስዋእቲ ኣይገበርካን ማለት ኣይኮነን። ብሓፈሻ ኣብ ንገብሮ እቲ ምንቅስቓሳትና ምሻሎ ካብታ ትግብኣና ንላዕሊ እንድሕር ንገብር ኣለና እሱ መስዋእቲ ኮይኑ ይስምዓኒ። ሕጂ ብኸምዚ እየ ኣነ ምሻሉ ብሕፅር ዝበለ እምበር ሰብ እቲ ካልእ ካልእ ፈልጦ እዩ። ማለት ንትደልዮ ነገር፣ ንትረኽቦ ነገር እትኸፍሎ ንሱ እዩ መስዋእቲ ዝበሃል። ዋግኡ ከዓ ብመንፅሩ ከዓ ትረክብ ማለት እዩ። ሶ እዚኣ እቲ ሓለፋ ንገብሮ ካብ ስራሕና ወፃኢ እሱታት እዩ ኣነ ዝበለፀ ከም ራብዒቲ ትርድኣኒ ማለት እዩ። ኦኬ። ሕራይ ናብ ካልእ ሕቶ ኢና ክንመፅእ። ኣጀማምራ ሃገራዊ ኣገልግሎት ኣብቲ እዋን እቲ ከመይ ነይሩ? ምብጋስ ካብ ኣስመራ ጥራይ ድዩ ነይሩ? ብሓፈሻ ምስ ኣሰላልፋኻ ዝምልከት ኣተኣሳሲርካ እዛ ሕቶ ክትምልሰልና። መጀመርያ ሃገራዊ ኣገልግሎት ኣብ መጀመርያ 94 ይመስለኒ፣ 1994 እንታውን። ቅድሚኡ ግን ካብ ኣዲስ ኣበባ ዝመፁ መንእሰያት ነይሮም። እቲ ናፅነት ምስ ኮነ እውን ህዝባዊ ሰራዊት ኣስመራ ምስ ኣተወ ሽዑ ስምዒታት ነይሩ፣ ማለት ዝግንፍል ስምዒታት ገለ ስለ ዝነበረ ሰብ በብውልቁ ይኸይድ ነይሩ። ገሊኡ ንታዕሊም ይኸይድ፣ ካብ ኣዲስ ኣበባ ዝመፁ እውን ሕጂ ብዘይተወደነ ሰብ ይኸይድ ነይሩ፣ ማለት የገልግል ነይሩ። ሕጂ ተጋደልቲ ምምሃር ካልእ ንጥፈታት ገለ የካይድ ነይሩ። ድሓር ግን ኣብ 92 ሽዑ እዚ ጉዳይ ዜግነት ማለት ኤርትራዊ ወረቐት መንነት ምዕዳል ክጅምር ኣለዎ ስለ ዝተባህለ ሽዑ መንእሰያት ከም ሃገራዊ ኣገልግሎት ተባሂሉ ተጀሚሩ ማለት እዩ። ከምኡ እንዳበለ መንእሰያት ኣብ ዝተፈላለየ ዞባታት ሽዑ በውራጃ እዩ ነይሩ እቲ ቅርፂ ኣቃውማ ናህና። 10 ወረጃታት እየን ነይረን። ሽዑ ኣስመራ እውን ከም ኣውራጃ እያ ነይራ እዩ ዝኸይድ ነይሩ። ካብኡ እዚ ናይ ረፈረንደም ጉዳይ እውን ስለ ዝመፀ ሰብ እውን ናብ ከምኡ ኣገልግሎት ከዓ ናብ ከምኡ ኸይዱ። ደሓር ግን ብወግዒ ምስ ተኣወጀ በዚ ዝጠቐስክዎ ማለት እዩ፣ ኣብ 94 ታዕሊም ዘለዎ ናይ 6 ወርሒ ታዕሊም ዘለዎ ክኸውን ኣለዎ ተባሂሉ 18 ኣዋርሕ፣ 6 ወርሒ ናይ ታዕሊም፣ ዓመት ድማ እተን ሃገራዊ ኣገልግሎት ትፍፅመለን ተባሂሉ በዚኣ እያ እታ ናይ ሃገራዊ ኣገልግሎት ተጀሚራ። ንኣሰላልፋይ ዝምልከት ግን ናብ መኸደይ ናብ ቀዳማይ ዙርያ እቲ ግዜ እቲ ዝተምሃራይ እየ ነይራ። ድሕሪ ናፅነት ከዓ ሽዑ ውዕውዕ ስምዒት እዩ ነይሩ፣ ዕላላት ኣሎ ምሻሉ ኩሉ ነገር ሲ በቃ እቲ ሃገር ሃገር ይጨኑ፣ እቲ መስዋእቲ መስዋእቲ ይጨኑ፣ ጅግንነት ጅግንነት እዩ ኩሉ። ሕጂ ኣብ ስድራ ከዓ ዝዕለል ኣሎ፣ ፅልዋ ከዓ ኣለዎ። ሕጂ ንኣብነት ናይ ኣቦ ሓጎይ ማለት እዩ፣ ኣበይ ሳህለ ተማኑ፣ ዓሚ ኣብ 2022 ማለት እዩ፣ ኤፍሬም ካሕሳይ ወዲ ኻዳ ኣምፂዎም ነይሩ እዩ፣ ኣብ ማሕበራዊ ሜድያ ጠቒስዎም ነይሩ እዩ ብዝሓፀረ። ከመይ ዘሕለፉ ከም ዝነበሩ፣ ምትሕብባር ምስ ተጋደልቲ ከም ዝነበሮም፣ ክሳብ ማእሰርቲ ንኽርሸኑ ገለ ከም ዘጋጠሙ፣ እዚ ሕጂ ዕላል ኣሎ። ብንኣሽቱና ከለና ማለት። ኣብ ርእሲኡ ናይ ኣቦይ ከኣ ኣሎ። ሃይለ ሳህለ ከኣ ደሓር ኢና ፈሊጥና፣ ሽዑ እቲ ናጽነት ገለ መለ ሓፋሽ ውድብ ከም ዝነበረ ምስክር ወረቐት ተባሂሉ። ኣብ ገዛና እውን ጫፍ ማይጨሎት ስለ ዝነበረ ከኣ ፈዳይን ኣብኡ መጺኦም ውዒሎም ብኡ ገይሮም ንጉልዒ ገጾም ገለ ይኸዱ። እዚ ከኣ ኣደይ ከኣ ተዕልል ማለት እዩ። ኣደይ ሽዋይኖስ ምስግና ከኣ ከምኡ ኢላ ተዕልል። ሕጂ ረእዮ። በቲ ከኣ ሓወቦይ ብርሃነ ሳህለ ከኣ ስዉእ። ኣሞይ ለተንስእ ሳህለ ስውእቲ ኣላ። በቲ ከኣ ኣኮና ኣሰፋው ስዉእ። ነደይ ከምኡ ዝብጽሓ ብርሃነ ስዉእ። ተጋዳሊት ከኣ ገብርኤላ። ምሽ ኣሎ ሕጂ ከምኡ እዩ ጽልዋ እቲ ናይቲ መጀመርያ። ስድራ ቤት እወ። ነይርዎ። እወ። ስዋእ ምሽ ኣሎ እቲ ቤተሰብካስ ብኸምኡ ሕጂ ውሽጥኻ ገለ ነገር ይስምዓካ። በቃ ምሽ ኣሎ እቲ ሄሮይዝም ገለ ዝስምዓካ ገለ። ኣብ ርእሲኡ ኸኣ እንታይ ኢኻ ትገብር? በቃ ግቡእኻ ፈጺምካስ ድሓር ካልእ ምሽ ኣሎ እቲ ዘይረኣኻዮ ነገር ርኢኻስ ተመሊስካስ ህይወትካ ትመርሓሉ፣ ካልእ ዓውድታትካ ትፈጽመሉ፣ ክትገይሽ ተደሊኻ ትገሸሉ፣ ገለ ከምኡታት ከኣ መጽእ። ሕጂ በቲ ናይቲ ግዜ እቲ ርእሲ እየ ዝነግረክ ዘለኹ፣ እቲ መጀመርያ። ድሕሪኡ ተምሃሮ ከለና እንታይ የርክብ? እዚ ናይ ግዜ ረፈረንደም ማለት እዩ። ሽዑ ተጸዊዕና ክጉስጉሱ ዝኽእሉ ተባሂልና ካብቲ ቤት ትምህርቲ ተጸዊዕና። ሽዑ ናይ ረፈረንደም ማልያ፣ ጻዕዳ ማልያ ነይሩ፣ ኣርማ ዝነበራ፣ ንዓና ኣገባብ ምሂሮምና ማለት እዩ። ሽዑ ኣብዚ ከባቢ ካምቦበሎ፣ ቤት ትምህርቲ ቀይሕ ባሕሪ ኢና ነርና ሽዑ። ከባቢ ካምቦበሎ ዘለዉ ካብ 18 ጀሚሩ ንላዕሊ ዘለዉ ከድምጽ ተባሂሉ ማለት እዩ። ኣረገውትን ማለት ናይ ምርኣይ ዓቕሞም ዝተዳኸመን ገለን ከድምጽ የብሉን። ኣብዚኦም ግን ብፍላይ ኣብ ዓበይቲ ዘተኮረ ጎስጓስ ክትገብሩ ኣለኩም ተባሂልና። ንሓደ ወርሒ ዝኸውን ክንገብር ኣሎ ተባሂሉ መምርሒ ጉጅለታት ነይሩ። ተጠርኒፍና ገዛ ገዛ እንዳኸድና ኢና ሕጂ ሓበሬታ ነርእዮም ነይርና ማለት እዩ። ንኣብነት እታ ናይ ኣብዚ ኣላ ከርእየኪ። እዚኣ ሕጂ እዛ ትሪኣ ኣለኻ። ኣብቲ ግዜ እቲ መምሃሪት ዝነበረት ሪኣ። ኦኬ፣ ናይ መድመፂ። እዚኣ ሕጂ እዚኣ እኒሄለት ምሽ፣ እዚኣ ሰማያዊ እያ። ምስሊ እዩ እዚ ሕጂ። እታ መርኣይት እያ እዚኣ፣ እዚኣ እታ ቀያሕ። ሕጂ በዚኣ እያ እታ ናይ ረፈረንደም። ምኽንያቱ ረፈረንደም ሲ ድሕሪ 91 ሲ ዝለዓለ ኣብ ሃገርና ዝተፈጸመ ታሪኻዊ ታሪኻዊ ፍጻሜ እዩ። ብረታዊ ቃልስናስ ዝተፈጸመ እንዲ። ከምዚአን ኢና ሕጂ ወረቐት ተዋሂብና ነቶም ዓበይቲ ነሪኦም ማለት እዩ። ከመይ ገይሮም ክቐድዋ ከም ዘለዎም። ዝተመዝገቡስ ከምዚኣ ጌርካ ትቐዳ፣ እዛ ሰማያዊ ትሕዛ፣ ሽዑ ቀዲድካ እዛ ጸጋመይቲ ዘላ ማለት እዩ፣ እዛ ቀያሕ ኣብ ባኮ ኣብቲ እንዳ ጓሓፍ ተእትዋ፣ እዛ ሰማያዊ ሒዝካ ድማ ኣብታ ሳንዱቕ ተእትዋ። ከምኡ እንዳበልና ሕጂ ብፍላይ ነቶም ዓበይቲ፣ እቶም ትምህርቲ ወይ ዘይቀሰሙ ገለ ከምኡታት ኢና ነሪኦም ነርና። ሽዑ ብኸምኡ እዚኣ ሒዘያ መዘከርታ ትሪኣ ኣለኺ፣ ብፕላስተር እያ ተታሒዛ ዘላ። ተታሒዛ ኣላ። ፕላስተር እያ ተታሒዛ ዘላ። ጽቡቕ ጌርና ድሓር ከነሪኦም ንኽእል ኢና። መዘከርታ ስለ ዝኾነት። ሕጂ ክንደይ 30 ዓመት ሕሊፋ ኣላ። ከምዚ ጌርና 30 ዓመት ኮይኑ ኣሎ። መወዳእታ ወዲእና ወረቓቕቲ ዝጥቀመሉ ንድርብዮ ገለ ኢና ነርና። ድሓር ግን ፕላስተር ኣላጊብናስ ሓንቲ ኣደ ተሪፈን ማለት። ዋእ፣ እዞም ደቀይ ንዓና ኸ ደኣ ኣይተርእዩና እንዲኹም ገለ ምስ በላስ፣ ዋይ ጸገም የለን ኢልናስ ፕላስተር ኢና ሕጂ ኣላጊብናያ ነርና። ከምዚኣ ኢላ ተላጊባ ነይራ። ከምዚኣ ኢለ ሕጂ ነርእየን ማለት። ርኢኽን ሒዝክና ኣለኽን ምሽ ከምዚኣ፣ ከምዚኣ ጌርክን ትቐድኣ። ሽዑ ከምዚኣ ጌርክን ከኣ እዛ ቀያሕ ኣብቲ ባኮ ጌርክን እታ ሰማያዊ ከኣ ናብዚ ትገብራ። ሽዑ በቃ ገለን እዞም ደቀይ፣ ዋእ፣ እንታይ ደኣ እዩ እዚ ችሮቶ ኣላጊብኩማ ገለ? እወ፣ ክንጥቀመላ ስለ ዝደለናስ ገለ በለ። ዋእ፣ ክንፈልየን ተቓሊስናስ፣ ክንፈልየን እንዳድመጽናስ፣ ንስኹም ድማ ችሮቶ ጌርኩም ኣላጊብኩማ ገለ ብላና። ሕጂ ብኸምኡ እየ ከም መዘከርታ ሽዑ፣ ዋእ፣ እዛ ዘረባ እዚኣስ ዓባይ ታሪኻዊት ዘረባ ገለ ኢለ ሽዑ መዘከርታ ክትከውን ከምዛ ትሪኣ ዘለኺ ቀሚጠያ። ማለት ትሪኣ ኣለኺ ኖርማል እያ፣ መርኣይት እያ። ግን እቲ ሓድሽ ወለዶ እውን ኣይፈልጥን። ህዝቢ ኤርትራ ግን በዚአን ወረቐት እዚአን እዩ ኣድሚጹ ማለት እዩ። ሽዑ እውን ተምሃሮ ከለና ንሕና ድራማታት ምሻሉ ንገብር ነርና፣ ንረፈረንደም ሽዑ ዋላ ሬድዮ ኩሉ ብቲቪ ንረፈረንደም ዝምልከት ጥራይ ነይሩ ሽዑ ጎስጓስ። ብዓቕመይ እውን ንእሽቶ ድራማ ሽዑ ጽሒፈ ነይረ፣ ግን ኣይቀረበትን እምበር። ሽዑ እቲ ናይ ግዜ ረፈረንደም ኣብ ግዜ ሚያዝያ እዩ ተኻይዱ ማለት እዩ። ዕለት 23፣ 24፣ 25፣ 1993 ኣብ ሚያዝያ ሰለስተ መዓልቲ እየን ነይረን። ኣብዚአን እቲ ረፈረንደም ተኻይዱ። ድሕሪ ክልተ መዓልቲ ድማ ውጽኢት ናይ ምግላጽ ተኻይዱ ማለት እዩ። ካብዚ ይቕሬታ፣ ናይ ዝቑሪ ናይ ዛሕሊ ኣስመራ ሰዓል ተኣሽሙ ገይርለይ ኣሎ። ድሕሪ እዚ ናይ ረፈረንደም ጎስጓስ ምኻደይ ምስ ወዳእና ትምህርቲ ተመሊስና ማለት ክራማት ምስ ኮነ 93። ኣብ ዝበዝሐ እዋን እቲ ሽዑ ዝነበረ ቁጽሪ ብሚእታዊት እዩ፣ ማለት 99.8 ሚእታዊት ህዝቢ ኤርትራ እወ ንናጽነት ከም ዘድመጸ እዩ ዝግለጽ። እወ። ኣብኡ እውን ተሳቲፈ ነይረ ትብል ኣለኻ እሞ፣ ምናልባት እቲ ቁጽሪ ትዝክሮ ዶ ነይርካ ትኸውን? ዋ፣ ጽቡቕ ገይረ ዝክሮ እምበር፣ ገለ ገለ ኢኻ ትርስዕ እምበር፣ ጽቡቕ ገይረ ዝክሮ እዩ። ከም ዘዘራእኹ እዛ ምስሊ ማለት እዩ። እቶም ኣብታ ጽሕፍቲ ዘላ እንታይ ትብል? ኤርትራ ናጻን ልኡላዊትን ሃገር ክትከውን ትድግፍ ዶ? እወ ወይ ከዓ ኣይፋል። ሕጂ ካብቶም እወ ዘድመጹ ማለት እዩ፣ 1,100,260 ኣድመጽቲ እወ ኣድሚጾም ማለት እዩ። ብሚእታዊት ክረአ ከሎ ከዓ 99.805። እቶም ኤርትራ ናጻ ልኡላዊትን ሃገር ክትከውን ትድግፍ ዶ ኣይፋል ዝበሉ ድማ 1,822 እዮም። ብሚእታዊት ክረአ ከሎ ድማ 0.165 ይኸውን ኣሎ ማለት እዩ። ኣብዚ መንጎ ከዓ ዝተበላሸወ ድምፂ ዝበሃል፣ ዝተበላሸወ ድምፂ ነይሩ ማለት እዩ። እሱ ድማ 328 ቁፅርታት ነይረን። እዚ ድማ 0.30 ይሽፍን። ኩሉ ሙሉ 100 ይኸውን ኣሎ ማለት እዩ። እቲ ካልእ ቁፅርታት ዝተበላሸወ ድምፂ ዘይኮነ፣ ዋላ ብሰንኪ መጓዓዝያ ዘይርከበ፣ ገለ ኣሎ ብዙሕ ነገራት እንዲ ዘሎ። ደሓር ግን ኣብዚ ናይ ረፈረንደም ከምዚ ካብ ኣምጻኽዮ፣ ዕለት 27 ሽዑ፣ ድሕሪ ክልተ መዓልቲ፣ ብመንገዲ ኣቶ ኢሳያስ ኣፈወርቂ፣ እቲ ድምጺ ምስ ተነግረ፣ ኤርትራ ናጻን ልኡላዊትን ሃገር ምዃና ብወግዒ ኣፍሊጡ። ድሕሪኡ ኣብ ጉንበት 25፣ ኤርትራ መበል 182 ኣባል ውድብ ሕቡራት ሃገራት፣ ድሕሪ ማሲዶንያ ማለት እዩ፣ ምስ ኮነት፣ ብወግዒ ሽዑ ንጽባሒቱ ዕለት 28 ጉንበት 1993፣ እቲ ብዶክተር ኣማረ ዝምራሕ ዝነበረ ኮሚሽን ረፈረንደም ብወግዒ ፈሪሱ ማለት እዩ። ብሓጺር ነዚኣ ትመስል። ድሕሪኡ ናብቲ ኣካይዳይ እንዲ ክነግረኪ፣ እቲ ጽልዋታት ሽዑ ተምሃሮ ናይ ክረምቲ ከለና፣ ሽዑ ሃማመተኤ ሽዑ እዩ ዝቆም ነይሩ። ሃማመተኤስ ድሕሪ 90 ምኽንያት ክተት ኩሎም ከቲቶም ነይሮም። ከም ብሓድሽ እዩ በስመራ ኣብቲ 1992 ዝቆም ዘሎ። ሽዑ ብክልተ ሰባት ቆይሙ ማለት እዩ። ኣብቲ ዝቆመሉ ንጥፈታት ገለ ንገብር ነይርና ኢና። ደሓር ግን ኣብ 93 ድሕሪ እዚ ናይ ረፈረንደም ብምሉእ እዚ ምምሕዳር ገዛ ማንዳ ዘመሓድሮ ርኢኽዮ ኣለኺ፣ እዚ መናፈሻ ማይ ጃሕጃሕ ብምሉእ ዘሎ ሳዕሪ። ሽዑ ናይ ጓሓፍ፣ ናይ ካልእ፣ ናይ ገለ መለ እዩ ነይሩ። ብምሉእ ሽዑ ንሕና ነይሮም፣ መተዓቢትና ነይሮም፣ ካልኦት መንእሰያት ነይሮም፣ ሽዑ ባዕልና ኢና ጸሪግናዮ። ብምሉእ እዚ ሕጂ መርዓውቲ ገለ ካልእ ዝሰኣልሉ ዘለዉ ንሕና ጸሪግናዮ ኣብቲ ክረምቲ እቲ። ንዑ ምስ ጸረግና ኸኣ ኣብኡ ፍሉይ ንጥፈታት ዘርኣዩ ገለ ኢሎም ከኣ ከም ብሓድሽ ኣብዚ ቃኘው ዝነበረ ናይ ከቢድ ብረታት ቃልሃታት ነይሩ። ንዑ ጠጠርኒፍካ ኣኪብካ ናብ እንዳ መስማር ይጥርነፍ ነይሩ ማለት እዩ። ሽዑ ተጣሒኑ ንመስማር ንኻልእ ንቴንዲኖ ንገለ ክኸውን ተባሂሉ። ኣብዚ ምስ ወዳእና ሽዑ ብድሕሪኡ ኣነ ሽዑ ኣብዚ ግዜ እዚ ወዲ 17 ዓመት እየ ነይረ። 17 ዓመት ከለኹ ከይደ ኣብዚ ገዛ ማንዳ ነይሩ ናይ ቤት ጽሕፈት፣ ሽዑ ክፍሊ ምክልኻል እዩ ዝበሃል ነይሩ። እንዳ ጉዳይ ሃገራዊ ኣገልግሎት ክፍሊ ምክልኻል ይበሃል ነይሩ። ከይደ ሽዑ ኣብዝላ ግዜያዊ መንግስቲ ኤርትራ ክፍሊ ምክልኻል ማእከል ሃገራዊ ኣገልግሎት። ሽዑ ባዕለይ ተምሃራይ ከለኹ እየ ከይደ ታሴራ ኣውፅኤ፣ ልዕሊ 18 ዓመት ስለ ዝፍቀድ። እዚኣ ትሪኣ ኣለኺ እዛ ካርድ እዚኣ። እወ። ከምዚኣ ኢኻ ትወሃበካ እያ። ከይድካ ኣነስ ኣገልግሎት ክኸይድ ደልየ ትብል፣ እዚኣ ናይ ምዝጉባት ካርድ ግዜያዊ ህቡኻ ማለት እዩ። እዚኣ ኣብ ዞባ ክልተ ምምሕዳር ንኡስ ዞባ ባዳ ሓደ ሽዑ ነይሩ፣ ከይደ ተዋሂበያ ማለት እዩ። ሽዑ ትምህርተይ እንዳቐጸልኩ በዚኣ ተመዝጊብካ ስለ ዘለኻ ሽዑ ኣብ ዝተጸዋዕኻዮ ከይድካ ተገልግል። ከምኡ እዩ ነይሩ ሽዑ። ድሕሪኡ ትምህርቲ ምስ ወዳእና ማትሪክ ቅድሚ ምግባርና ማለት ሓድሽ ዓመት 94 ሽዑ ብወግዒ ሃገራዊ ኣገልግሎት ስለ ዝተኣወጀ፣ ታዕሊም ምኻድ ስለ ዘሎ ስለ ዝተባህለ ድማ ከይድና ሽዑ ናብ ምምሕዳርና። ሽዑ ሕጂ እውን ተማሃራይ ከሎ ከይደ እዚኣ ትሪኣ ኣለኺ፣ እዚኣ ከምዚኣ ካርድ እያ። ከይጠፍኣ ኢለ እየ ተታሒዘ ብታሽሙ። እወ፣ ጽቡቕ ዓቂብካየን ጸኒሕካ። እወ፣ እዚኣ ሕጂ ቀዳማይ ዙርያ ሃገራዊ ኣገልግሎት ዕለት ምዝገባ ዕለት 21 ወርሒ 1 1994። ምሉእ ስም ሄኖክ ሃይለ ሳህለ። ቁጽሪ 2/01/678። በዚኣ ተመዝጊብና፣ ከም ተመዝገብካ እዚኣ ምሳዋ ክትወርድ ምዃንካ ማለት እዩ። በዚኣ ተመዝጊብና፣ ሽዑ ትምህርትና ቀጺልና። ኣጋጣሚ ግን ሽዑ ምብጋስ ስለ ዝኣኸለ ኣብ ወርሒ 7 ክራማት ማለት እዩ፣ ድሕሪ ማትሪክ ምፍጻምና ዕለት 12 ቀዳሞት ንሕና ኢና ተበጊስና። ዞባ ክልተ፣ ሽዑ ብዞባታት እዩ ነይሩ። ዞባ ክልተ፣ ዞባ ሸውዓተ፣ ዞባ ትሽዓተ፣ ሰለስቲኤን ብሓንሳብ ኣብ ቺቸሮ ስታድዮም ኣስመራ መእከቢ መበገሲ ነይሩ። ተኣኪብና፣ ደሓር ኣዱሊስ ባንድ ሽዑ መጺኦም ማለት እዩ። ድሕሪኡ ሳዋ ሳዋ ትብል ናይ ሙሴ ሓድሽ ሽዑ ፍልጥቲ ደርፊ ዝነበረት ናቱ እያ ነይራ። ተወሳኺ እውን ካሕሳይ በርሀ ሽዑ ሳዋ እናበለ ሓዳሽ ደርፊ ሰሪሑ። ኣዱሊስ ባንድ መፋነዊ ገይሮምልና፣ ከምዚ ሓደ ሓደ ስእሊ ትርእዮ ዘለኺ ማለት እዩ። ካብኣ ሽዑ ከባቢ ፋዱስ ገለ ድዩ ሰዓት 1 ምስ ሓለፈ ሽዑ ማይ ቲፍ ቲፍ እናበለ ማርቸድስ መጽየን፣ ተሰቒልና ኣብተን ማርቸድስ ንሳዋ ንቕሎ ኮይኑ ማለት እዩ። ደሓር ማይ እንዳሃረመ እቲ ጉስማጥ ተጻዒኑ፣ ስቃጥላታት ተጻዒኑ፣ ቴንዳ ተሸፊንና፣ ሕቖና ሂብናዮ ነስመራ ብኡ ጌርና ተበጊስና ማለት። ሽዑ ኣብቲ ግዜ እቲ ኸኣ መንገዲ ሕማቕ እዩ ነይሩ። ባሕሪ ጎጽጎጽ ነይሩ፣ ምስቲ ዝነበረ ናይ ኲናት እዋናት ዝነበረ ጽርግያ ተፈሓሒሩ ካልእ ከምኡታት እዩ ነይሩ። ምሸት ኢና ባረንቱ ሓዲርና፣ ኣብ ፕሪማ ካንትሪ ዝበሃል ቦታ ኣብኡ ሓዲርና፣ እንደገና ኢና ለይቲ ተሲእና፣ ኣብ ካልኣይ መዓልቲ ብሃይኮታ ጌርና ሳዋ ኣቲና ማለት እዩ። እዚኣ እታ ነሰላልፋይ ትምልከት ማለት እዩ። ኦኬ። ሕራይ እሞ ሳዋ ከመይ ተቐቢላትኩም? ማለት እቲ ዝነበረካ ኣረኣእያን ኣብ ባይታ ዝጸንሐካን ከመይ ረኺብካዮ? እው፣ ናይ ሳዋ ምሻሎ ሰማይን ምድርን ድዩ። ሕጂ ረሲዐልኪ፣ ቅድሚ ምውራድና እውን ፕሬዚደንት ኢሳያስ ኣብ ሲኔማ ካፒቶል ኣኼባ ገይርልና ነይሩ። ምስ ብጾቱ ኮይኑ ቅድሚ ምብጋስና ኣኼባ ተገይርልና ነይሩ እዩ። ብዙሕ ሰብ መጺኡ ነይሩ ሽዑ። ምኽንያቱ ታዕሊም ጽንኩር ምዃኑ፣ ሳዋ ምሻሎ ሓያል ምዃኑ፣ ከምዚ በስመራ ንሪኦ ጀላተ መልሓስ ከይመስለኩም ገለ ኢሉ ሽዑ ጭርቃን ጨሪቕና ነይሩ። ሕጂ እቲ ኣንፈት ነይሩ እንድዩ። ዕላላት ከኣ ሽዑ ኩሉ ብዛዕባ ሳዋ እዩ ነይሩ። በቃ ሳዋ ውርድ ተልካ ተመን ከም ቁልፊ፣ ዕንቅርቢት ከም ሞልጎም፣ ከምኡ ትዕደል እዩ በቃ ዝመስለኒ። በቃ እቱ ክትብስ ተመን ክነኽሰካ እዩ ወይ ዕንቅርቢት ክነኽሰካ በቃ። ሓዲኣ ትመውት ገለ። ምሽ ኣሎ ኣብ ሓንጎልካስ ከምኡ እዩ። በላ ኣነ ብሳዋ ሙሉእ ኣብተን ዝነበርኩወንሲ ክልተ ግዜ ጥራይ እየ ብኣካል ተመን ርእየ። ሓደ መዓልቲ በረኻ ምስ ከድና፣ ካልኣይ መዓልቲ ከኣ ኣብታ ከባቢና ነይሮም ማለት እዩ። ሕጂ ምስ ከምዚ በቃ ብስእልኻ ነበረስ ካሊእ። ምስ ኣተና ግን እቱ ምስ በልካ እሾኽ እዩ። ሓቂ ዘረባ ሰብ ዘይረገጾ ቦታ ስለ ዝነበረ ምስ ኣተና እሾኽ እንዳወግኣና ገለ እንዳበልካ ሽዑ ኣብሩኽ እንታይ እዩ ብሩኽ? ሓድሽ ቋንቋ እዩ ንዓኻ። እወ። ኮፍ በል ማለት ኮፍ። ተስእ ሽዑ እቲ ሳዋ ከምዚ ኣብዚ ስእሊ ትርእዮ ዘለኺ ማለት እዩ። ከምኡ እያ ነይራ በቃ። ሌጣ ጎልጎል እያ ነይራ። ገሊኡ ዝተተኽለ፣ ገሊኡ ዘይተተኽለ ቴንዳታት፣ መጽለሊ ኣይነበረን ብዙሕ። እቲ ህንጻታት እውን ሽዑ መሰረት ገለ ዝጅምር ነይሩ። ርእይ ተበልካ እቲ ናይ ማይ ኮንቴነር እዩ ነይሩ ሽዑ። ካርታመ ተለኺዩስ ናይ ማይ። ምስቲ ዝዓበኻዮ፣ ምስቲ ዝሓለፍካዮ ኩነታት፣ ከምዚ ዝገለጽክዮ ኸኣ፣ ከምዚ ዝበልክዮ ኸኣ፣ ካብ ኣውራጃ ኣስመራ ጥራይ ነይሩ ሽዑ፣ ብኣውራጃታት ስለ ዝነበረ። ግን ሓደ ክልተ ኸኣ ነይሮም። ምኽንያቱ ኣገልግሎቶም ዝፈጸሙ፣ ኣቐዲሞም ከም ዝጠቐስኩልኪ፣ ኣብ ናይ ረፈረንደም፣ ኣብ ናይ ዜግነት ዝተሳተፉ፣ ካብ ካልኦት ኣውራጃታት እውን፣ ካብ ናይ ሰምሃር ነይሮም፣ ካብ ናይ ዓንሰባ፣ ዋላ ካብ ናይ ሰራየ ዝተሳተፉ፣ ምስ ቀዳማይ ዙርያ ኣገልግሎት ስለ ዝነበሮም ወሪዶም። እቶም ዋላ ሓንቲ ሃገራዊ ኣገልግሎት ዘይፈጸመ ግን ካብ ኣስመራ ጥራይ ነይሩ። ሽዑ ከም ዝብለኪ ኸኣ፣ ደቂ ሓደ ከባቢ ገለ ብሓንሳብ ስለ ዝወረድካ፣ ብሓንሳብ ስለ ዝዓበና ኸኣ፣ ሓድሽ እዩ ንዓና በቃ። ሳዋስ ከምዚ ምሽ ኣሎ፣ ካብ ካልእ ዓለም ናብ ካልእ ዓለም ኮፍ ድበልካ። በቃ እቱ ምስ በልካ ግን፣ ወሲዶምና ናብ ሓንቲ ቴንዳ ጸግዕ፣ ወዚዖም ናብ ኣርባዕቲኡ ብርጌድ ተወዚዕና ማለት እዩ። በቲ ግዜ እቲ ዝነበረ ኣቃውማ፣ ክሳብ እቶም ካልኦት ዝመጹና ማለት እዩ፣ በብሰለስተ ዞባታት እናሰዓቡና ኣብ ሰለስተ መዓልቲ ኣትዮም ማለት እዩ። ድሕሪኡ ታዕሊም ክሳብ ዝጅምር፣ በቃ፣ ንጎ ተሲኻ ማእቶት፣ መጽለሊና ባዕልና፣ እዚ ቴንዳታት ኩሉ ማለት እዩ። ካልኣይ ኣብ ጸሓይና ዋላ ምሻሎ፣ ጸሓይ ከኣ ተቐሪብና፣ ሻህና፣ መግብና ንበልዕ ነይርና። ነዚ ንምግባር ከኣ ንጎ ተሲእኻ በረኻ ትወፍር። ቆሪጽካ ግራብ፣ ዓጌፋ ድዩ ካልእ ድዩ መጽለሊ ሒዝካ መጺኻ ኸኣ ድሕሪ ቁርስኻ ትተክል ትሰርሕ። ኣብ ርእሲኡ ኸኣ ኣኽራማት ስለ ዝነበረ ማይ ከኣ ኣሎ ምስኡ፣ ማይ ዘንበካ። ናይ ሳዋ ኸኣ እቲ ዝልለየሉ ማለት እዩ፣ ካምሲን ከኣ ኣሎ ምስኡ። 18 መዓልትስ ዲና ኢና ጠሊዕና። ቅድሚ ታዕሊም እዩ እዚ ማለት እዩ። በቃ እዚኣ ብኻ ታዕሊም ኮይናትልና ገለ ስጋብ ዝብለሉ። ሕጂ ምስቲ ዝበልክዮ እንድዩ እቲ ክውንነትን እቲ ትጽቢትናን ነበረስ ኣይተጋጠመን ሓቂ ዘረባ። እወ። እምበር መደበር ታዕሊም ትኸይድ በቃ ከምቲ ኣብ ካልእ ሃገራት ኣብ ገለ ስለ ከምኡ እዩ ዝመስለካ። እቲ ታዕሊም ጽንኩር ክኸውን ይኽእል እዩ። እቲ ናብራ ግን ደሓን እዩ ዝመስለና፣ ግን እሱ እውን ንባዕሉ ካልእ ታዕሊም ኮይኑ ጸኒሑ። ድሕሪኡ ዕለት 1 ወርሒ 8 94 ማለት እዩ፣ 1 ኢልና ታዕሊም ጀሚርና። ናይ ታዕሊም ህይወት ድማ ለይቲ ሰዓት 5 ተፋጽያ፣ ንዓሪት እናገበርካ ንሽንቲ ከድካ ብኣ ጌርካ ናብ ሰልፊ ትመሃር፣ ካብ ሰልፊ ድማ ናብ መጺኻ ቁርሲ ኣሎ፣ ካብ ቁርሲ ድማ ወጺኻ ወይ ኣጽዋር ድዩ ወይ ፖለቲካ ድዩ ካልእ ክትመሃር ኢኻ። ፖለቲካዊ ትምህርቲ። ካብኣ ድማ መጺኻ ተመሲሕኻ ኸኣ ኣብኣ ከላ ዕረፍቲ ከማንስ ብዙሕ የለን። ሰዓት 2 ሰዓት ኣብኣ ከለኻ ኣብ ጸሓይ ከለኻ ማስ ስፖርት ኸኣ ኬድካ ትሰርሕ። ሓድሽ ትምህርቲ ተመጺኻ ትመሃር። ክትመሲ ከላ ድማ መጺኻ ድማ ፎሌን ጌርካ ተቖጺርካ ኸኣ እታ በቦታኻ። ኣጋጣሚ ማይ ክሃርም ይኽእል፣ ካልእ ክሃርም ይኽእል፣ ገለ እዚታት ኣሎ። እዚኣ በዚኣ ጌርና ተለማሚድናያ እንታ ሳዋ ማለት እዩ። ኣብቲ እዋን እቲ ከመይ ነይሩ እቲ ብዛዕባ እቲ ዝነበረ ኣወዳድባ ክትጠቕሰልና? ማለት ክንደይ ዝኣክል ብዝሒ ነይርኩም ይኸውን? ኣባል ቀዳማይ ዙርያ ዝኾኑ ኣብቲ ግዜ እቲ ዝወረድና ማለት እዩ፣ 10,734 ማለት እዩ። ኣገልግሎተን ፈጺመን ዝነበራ ክዕለማ ዝወረዳ ድማ 1375 ደቂ ኣንስትዮ ነይረን። ካብቲ ሙሉእ ቁጽሪ ተጉዲልካዮ እቶም ደቂ ተባዕትዮ ማለት እዩ። እቲ ቃውማ ድማ ኣርባዕተ ብራጊድ ኢና ነይርና። እንዳ ወዳት ሽዑ ብብርጌድ ነይሩ። ሓምሻይ ብርጌድ ከዓ እንዳ ኣዋልድ። ደንጉዮም ናይ ዝመፁ እውን ሻድሻይ ብርጌድ ዝበሃል ባዕልና እቲ ቦታ ዳስ ድዩ ገለ ካልእ ሰሪሕና ከዓ መፅለሊ ደሓር ዝቆመ ነይሩ ማለት እዩ። እዚ እዩ ዝመስል ነይሩ ነቲ ቁፅርናን ነቲ ኣቃውማናን ማለት እዩ። ሕራይ ክቡራትን ክቡራን ተኸታተልትና፣ ይካዋር ቲቪ ኣብ ምክትታል ኢኹም ትርከቡ። ዕዱም ጋሻና ስነ ጥበበኛ ሄኖክ ሃይለ ወዲ ሃይለ እዩ። ምሳኹም ዘለኹ ከዓ ቤተኤል ምስግና እየ። ሕራይ ናብ ሕቶታትና ክንቅጽል። ኣስማት ዓለምትኹም ኣብቲ እዋን እቲ ዝነበሩ ዓለምትኹም መምሃራንኩም ትዝክሮም ዶ? ዝክሮም፣ ጽቡቕ ገይረ ዝክሮም እምበር። ከምዚ ብስእሊ ዘሎ ሓሓሊፉ ዘርኣኹኹ ማለት እዩ። እዎ። መራሒ ብርጌድና ናይ ኣነ ሳልሳይ ብርጌድ እንድየ ነይረ። ሳልሳይ ብርጌድ፣ ሳልሳይ ቦጦሎኒ፣ ቀዳማይ ሓይሊ፣ ካልኣይ ጋንታ፣ ካልኣይ መስርዕ እየ ነይረ። መራሒ ብርጌድና እዚ ገብረ ኪዳን ግረነይቲ ዝበሃል ነይሩ። መራሒ ቦጦሎንና ድማ መሓሙድ ይበሃል ነይሩ። መራሒ ሓይሊ ሽሙ እኳ ረሲዐዮ፣ ሳቤቶ እዩ ዝበሃል። ንዓና መራሒ ጋንታ ድማ ተመስገን ሃይለ ይበሃል ነይሩ። ነዛ ዮዲት ሃይለ መኪና ሻዕብያ ዝብላ ድምፃዊት ሓዋ እዩ። መራሕቲ መሳርዕ ግን ካባና እዮም ነይሮም፣ ኣባላት ምሳና ዝወረዱ እዮም ነይሮም። ኣስማቶም ነዚኦም መስል ማለት እዩ። ኦኬ። መቸም ኣብ እዋን ታዕሊም ከምዚ ኩልና ንፈልጦ፣ ነፃ ዝበሃል ግዜ የለን። ነፍሲ ወከፍ ግዜ ነናታ ንጥፈት ተመዲባትላ እያ ትኸይድ። ግን ኣብቲ እዋን እቲ ብውልቅኹም ተካይድዎም ዝተፈላለዩ ንጥፈታት ነይሮምኹም ዶ? እንተ ነይሮምኹም ከ እንታይ እንታይ ይመስሉ ነይሮም? እዋ፣ ናይ ሳዋ ጽንኩርነት ምሻሎ ከምዚ ብቓል ክትገልጾ ይቐሊል። ብፍላይ ኣብቲ ሽዑ ናይ ቀዳማይ ዙርያ ዝነበረ ማለት ማራ እዩ ከቢድ ነይሩ። ከምዚ ዝገለጽኩልኪ ናይ ማይ ኩነታት ኣሎ። ማይ እውን ለይቲ ሃሪምካ ንጎ ገዲፍካዮ ከድካ እንደገና መጺኻ ከተስተኻኽሎ ኣለካ። ክትከይድ ከለኻ እውን እዚ ስቴጅ ናይ ሳዋ ዘሎ ሕጂ ባዕልና ኢና ሰብ እዩ። በረኻ ምስ ከድካ እግረ መንገድኻ እምኒ ተማሊእኻ መጺኻ ኮፍ ኮፍ ተብል ትነድቀ ትመጽእ። ኣብቲኣ ሽዑ ጎቦ ዲኻ ክትከውን፣ ኣብታ ናይ ዕረፍቲ ግዜ ቀትሪ እያ ሕጂ። ጎቦ ዲኻ ክትከውን፣ ግን እንዳለመድናዮ ምስ መጻና እንታይ እንዳኾንና መጺእ? ምሻሎ ግዜስ እንዳወደንካዮ ምምጻእ መጺእ። ሕጂ ናይ ታዕሊም ንጥፈታት ከቢድ እዩ። ከም ዝገለጽኩልኪ ማለት ሰልፊ ተማሂርካ ውዒልካ እንደገና ኣጽዋር ትመሃር። እንደገና ወይ ፖለቲካት ወይ ኣጋይሽ መጺኦም ዕዱማት ሽዑ ይመጹ ነይሮም ናብ ስቴጅ ትኸይድ። ስቴጅ ከኣ ቀትሪ ከኣ ባዕልኻ ኢኻ ትሰርሖ። እምኒ ጓሪትካ መጺኻ እቲ ስቴጅ ሕጂ ዘሎ ብእምኒ እዩ ሽዑ ነጥቆ ነይሩ። ክትምለስ ከለኻ እውን እዚ ኤርፖርት ተሰሪሑ ዘሎ ሽዑ ኣእማን ብዙሕ ስለ ዝነበሮ ባዕልና ኢና እውን ኣሪና። ኣብ መንጎ ንስፖርታዊ ንጥፈታት ተባሂሉ ሜዳ ክስራሕ ኣለዎ ተባሂሉ ነቲ ሜዳ እውን ባዕልኻ ኢኻ ጸሪግካ። ሕጂ ግዜ ዝበሃል ኣብተን ዕረፍቲ ኣይነበረን። ሓንቲ ዝነበረት ምስ ተመሳሕኻ ሰዓት ገለ በለ ተነውሐት ናብ 2 ሰዓት እያ ዕረፍቲ። ኣብኣ ኸኣ ደኺምካ ክትድቅስ ጥራይ እዩ ዝረኣየካ። ግን እንታይ ነይሩ ሽዑ? በቃ ክዘናጋዕ ኣለካ፣ ክተብል ኣለካ። ከምዚ ናይ ዳያሪ፣ ናይ ባዮግራፊ፣ ከምዚ ተምሃሮ ኮንና ንጽሕፎ ደርፍታት ድዩ ጥቕስታት፣ ከምኡ ክንጽሕፍ ኣለና። ገለ ምሻሉ ኢልካ ጥራውዝቲ ስደዱለይ፣ ኣምጹለይ ወይ ሒዝናዮ ዝወረድና። ድሕሪኡ ኸኣ እዚ ናይ ጊንድዒ ስርሓት ዝበሃል ከኣ ከምኡ ንጥፈታት መጺኡ። በረኻ ምስ ከድካ ማእቶት ኣብኡ ከለኻ ጊንድዒ ቆሪጽካ ትመጽእ። ምስ መጻኻ ሽዑ ብሉኬት ትምጺኻ እንዳፋሕፋሕኻ ገለ ኣብዚ ኣሎ ከርእየኪ። ብዙሕ ንጥፈታት ማለት እዩ። ሕጂ ወረ ከምዚ እዚ ሕጂ ካብቲ ሽዑ ዝነበረ እዩ ትርእዮ ኣለኻ። እዚ ርአ መዘከርታ ኾን ናይ 94 እዩ። እዋ። እዚ ናይ ባዮግራፊ ገለ ንጥቀመሉ ነበርና እዩ። ትርእዮ ኣለኻ? እዚ የለ። ናይ ትሽዑ ግዜ ግርም እዩ። ዝነበረ ክሳብ ሎሚ ዓቂብካዮ ምጽናሕካ እውን። ኩሉ ርአዮ። በቃ እዚ ናይ ጽሕፈሉ ነበርና እዩ። ስእልታት ፊዮር እናገበርካ፣ ገለ እናገበርካ፣ ገለ ማለት እዩ። ሽዑ ካብቲ ንጥፈታት ነበረ እውን ብዙሕ ኣሎ። ሕጂ ንኣብነት ካብቲ ንጥፈታትና ነበረ፣ እዚኣ እግረ መንገደይ ካብ ረኸብኩዋ፣ ሪኢኺ ብዚኢታት እውን ጽሒፈ ነይረ። ንኣብነት ናይ እዚኣ ሕጂ እንታይ እያ ሳዋስ ካብተን ቀንዲ ኣብ ታዕሊም ደርቤናር ዝበሃል ኣሎ ምሽ ቴንሽን እዚ ናይ ጨመተ ጨመተ ተኹሲ። ተኹሲ። እዚ ናይ መጀመርያ 50 ሜትሮ እያ እታ ትመሃረላ ማለት እዩ። ድሕሪ ባርሉሕ ምስ ገበርካስ ናብ ተኹሲ ምስ ከድካ ወረቐት ከምዚኣ ኢና ንሰርሕ ነርና ትሪኣ ኣላ። እዚኣ ነይራ እዛ ወረቐት። እዚኣ ሕጂ እዚኣ ናተይ እያ። ካርቦን ተለኺን እቶም ክኢላታት ባትሪ ምፂና ካርቦን እዚ ካርቦን እዩ ተለኺ እዚኣ ወረቐት ከክን እዚኣ ተዋሂብና ኣብተን ጣውላ እየን እዚአን ሕጂ ዝትከላ ከምዚኣ ኢለን ማለት እዩ። ተተኺለን ናይ 50 ሜትሮ ሽዑ መጀመርያ ማለት ጥይት ኣብ ህይወትና ዝተኮስናለን ዝተኮስኩሉ ኣነ ማለት ሽዑ እዩ። ሕጂ ሰለስተ ጥይት እየን ዝወሃባኻ። እወ። ግን ደሓን እየ ነይረ ኣየኽፋእኹን። እተን ክልተ ብታ ጸላም ሃሪመ እየን። እዛ ሓንቲ ካብ ዝተሓት ስዒት ደሓን ክልተ ካብ ሰለስተ ክልተ ካብ ሰለስተ። ስስ ወሲደ ማለት እዩ። እግረ መንገደይ እዩ። ኣብኡ ከለኹ ከማን ኣብ መጀመርታኻስ ጽቡቕ ፈቲንካ። እዋ፣ ሕጂ ኣብዚ ከማን ርኢኺ ኖት ገይረያ ነይረ። መራሕቲ በራጊ ዝነበሩ ምሽ ንሓናስ ገብረ ኪዳን ግረነየት ኢለኪ ነይረ። ናይ ቀዳማይ ብርጌድ ሕጂ ጎይትኦም ይበሃል ነይሩ። ናይ ካልኣይ ብርጌድ ወዳጀ ጆን ድብሎ፣ ናይ ራብዓይ ብርጌድ ከዓ ወዲ ቦኽረ እዩ ዝበሃል ነይሩ። በዚ ኣጋጣሚ ማለት እዩ። ሕጂ እዚ ኢታት እንዲ ንጥፈታት ንገብር ነርና። እዎ። ክትመሃር ከለኻ እውን ረእዮ እዚ ኢታት። ሽዑ እዚ ሎሚ ኣሎ እዩ ከምዚ ብሽኮቲ ናይ ኣብ ወለል። ብከምዚ ኢታት ኢና ንጥቀም ነርና። ከምዚ ኢታት ትጽሕፎ እቲ ኖት ማለት እዩ። ረእዮ እቲ ኖት ሕጂ እዚ ኣብኡ መዘከርታ። እንዳጸሓፍኩሞ ትኸዱ ነርኩም ማለት እዩ። እዚ ሕጂስ ረእዮ ክንደይ 30 ዓመት 30 ገይሩ ኣሎ ዓመት ማለት እውን። እዩ። ሕጂ መዘከርታ እዩ ማለት ሎሚ ክትሪኦ ከለኻ ስኢሉ ቅንጥብጣብ መስል። ኣብዚ ዘሎ ሕጂ ብዙሕ ነገራት ንኣብነት ሕጂ እንታይ እንታይ ትጽሕፍሉ ነርኩም? ሕጂ ረእዮ እዚኣ ጥቕስታት ድዩ ግጥምታት ድዩ? ኩሉ እዚ እንታይ ሕጂ ንጽሕፈሉ ነርና ናይ ኣጽዋር ንኣብነት ክንደይ ዓይነት ኣሎ ጥይት ይብለካ ምሽ? ጥይት ሓንቲ ጥይት እያ ንፈልጥ። ሽዱሽተ ዓይነት ጥይት ኣሎ ትጽሕፎም ኣብዚ ማለት እዩ። እዎ። ኣጽዋር PKM በዚ ብሬን ካላሽንኮቭ ገለ ምሽ ኣሎ ዝተፈላለየ ናይ ፖለቲካ ድዩ ናይ ኢኮኖሚ ብመንግስቲ ደረጃ ዝመጽእ ክንመሃር ከለና ኖት ኣብ ከምዚ ኣብ ከምዚ ረእዮ ከምዚታት ኢና ንሕዝ ነርና። ረእዮ እዚ። ንኣብነት እንታይ ይብለክ ኣሎ? 5 ጉንበት 1941 ሲ ማሕበር ፍቕሪ ሃገር ተመስሪቱ። ቆይማ ማለት እዩ። በዓል ፊተውራሪ ገብረ መስቀል ወልዱ ከዓ ጸሓፊ ነይሩ። እዚ ሕጂ ኣብነት ከምዚታት ምሽ ኣሎ። እዎ። ኣብዚታት ርእ ሕጂ ናይ መመረቕታ ነበረ። ናይ ታሪኽ ትምህርቲ። ዕለት 31 ወርሒ 12 1994 ሰዓት 7:45 ገለ ምሽ ኣሎ። ወጋሕታ ንግሆ ቀዳም ክልተ ስእሊ በብሓይሊ ተሳኢልና። ርእ ሕጂ ዕለት 31 ወርሒ 12 ንስነዳ ተባሂሉ በብሓይሊ ተሰሪዕና ከክልተ ስእሊ ተሳኢልና። ሕጂ እዚኣስ ሰነ እንድሕር ደሊኻስ ዕለት 31 ወርሒ 12 94 ኣብ ሳዋስ ከምዚኣ ተሳኢልና። ተወሲዳ ዝነበረ ስእሊ በቃ። ኢልካ ትውከስ ትኽእል። ገዛእ ርእሱ ከምኡታት፣ ዕለት 28 ወርሒ 12 94 ፋልመይቲ ምረቓ መዓልቲ ንግሆ ሰዓት 10:40 ፕሬዚደንት ኢሳያስ ብወተሃደራዊ ሰልፊ ተቐቢልናዮ። እዚ ከም ምሻሉ ብዙሕ ነገራት ንከምዚታት ገለ እዚ እውን ከም ካብቲ ንጥፈታት መዝገብ እውን። እዚ ሕጂ ብቲ እንዳተቐራቐርካ እዩ። እዎ። ብዓብዩ እቲ ናይ ግንድዕ ዝበልኩኺ ንሄለ እዚ ካብቲ ኩሉ ገሊኡ ምስቲ ማይ ምሽምሸካ ካልእ ካልእ ብድሕሪኡ እግሪ ጉዕዞ ምስ ከድና ብዙሕ ነገራት ጠፊኡኒ። እዚኣ ግን ካብተን ሽዑ መዘከርታ ድሓስክዋ ከምዚ ኢና ንፀርም እየና ኣብዚ ኣለዎ። ኣዝያ ደስ ትብል እያ። እዚ ፅሕፈት እዚ ናትካ እዩ? እዚ ዶ? እወ። እዚኣ ባዕለይ ሰሪሐ። እወ። እሞ ከምዚኣ ክትፅሕፈልና ትኽእል ዲኻ? ከይረኣና ይንኣምን ኢና። ሃ? ፅሕፈትካ ርእየና። ኖ፣ ኖ፣ ፀገም የብሉ። እዛ ከምዚ ንብዙሓት ሰባት ከማን ፅሕፈሉ፣ ብፍላይ ዳያሪ ገለ መለ ደሓን እዩ። ሕጂ ንኣብነት ንዓ እዚኣ ኦ ኣምላኽ ብጸጋኻ ቤትና ባርኽ እንድያ ትብል። ሕጂ ሽዑ መስማር ጨፍሊቕካ ገለ ኢኻ ሽዑ ምጽሓፍካ ትጸርቦ። እዎ። ንኻልኦት እውን ጽሕፈሎም ነይረ እዮም፣ ደቂ ሃዱና ደቂ ጋንታና ዝዝክርዎ እዮም። ግን ሓጺር ከርእየክ ንኣብነት ጽሕፈት ናተይ ምዃኑ ደይ ምዃኑ ሲ ክትኣምን ንኣብነት ቤቱ። ንኣብነት ርኣይ። ደስ ዘብል ጽቡቕ ጽሕፈት እዩ ዘለካ። ከምዚ ክእለት ነይሩኒ ናይ ጽሕፈት ዋላ ናይ ምስኣል ገለ፣ ግን ኣይቀጸልኩን ኮይነ እምበር ካብ ብንእሽተይ ከለኹ ተምሃራይ ደሓን እዩ። ጽሕፈተይን መልክዐይን ከዓ ይመሳሰል እዩ መስለኒ። ደስ ዘብል ንጥፈታት ኢኹም ተካይዱ ነይርኩም። ካብኡ ሽዑ ክሳብ ሕጂ እውን ዓቂብካዮ ምጽናሕካ። እዎ፣ እዚአን ከም ዘረኣኹ እዚ መዘከርታ እዩ። ጽባሕ ንጎ እዚ ናይ ካርድ ሃገራዊ ክትምዝገብ ከለኻ ገለ መለ ሰነድ እዩ። ጽባሕ ንጎስ ግዜያት ምስ ናውሐ ምልስ ኢልካ ታሪኽካ ካበይ ተበጊስካ ናበይ ደረጃ ምዕባለ በጺሕና ኣለና። ጽባሕ ንጎ ምዕባለ ክመጽእ፣ ህንጻ ክመጽእ፣ ኩሉ ነገራት ክመጽእ ክቕየር እዩ። ሕጂ ከምኡ ምዃኑ ስለ ዘይተርፎ ግን ካብ ብንእሽተይ ምሻሎ እስከ ይጠቅም ይኾን ይሕዞ፣ እስከ ይጠቅም ይሕዞ። ገዛ እውን ብጽቡቕ ሒዘንኦ ስለ ዝጸንሓ ኸኣ ኣጋጣሚ ከኣ ነዚ መዓልቲ እዚ በቒዑ ማለት እዩ። ካብ ዝዓቢ እውን መዘከርታ የለን። ደስ ዘብል እዩ። ሽዑ እቲ ንጥፈታት እዚታት ምሻሎ ንገብር ነርና ተቐራቒርና ማለት እዩ። ነዚአን መስል እቲ ንጥፈታት ኣብ ሳዋ ንገብሮ ነበርና። ሕራይ፣ ሳዋ ካብ በልና፣ መዝሙር ናይ ሳዋ ነይሩ ዶ ኣብቲ እዋን እቲ? እዎ፣ ጽቡቕ ነይሩ። መዝሙር ነይሩ እንድዩ። ወይለይ ረሲዐልካ ከማን ነይረ ሽዑ ብባህልታት ምሻሎ ናይ በራጊስ ይቑም ተባሂሉ። ብሓይሊ ተጻርዩ ገለመለ ብቦጦሎኒ ብብርጌድ ደረጃታት። ሕጂ ካብቶም ብዙሓት ስነ ጥበበኛታት ዝነበሩዋ ሳልሳይ ብርጌድ ብርጌድና እያ። ንኣብነት ማለት። ሕጂ ገጠምቲ እውን ኣለዉ። ኩሉ ኣነ ሕጂ ኣብ በዓል መን መን ነይሮም? እስከ ገለ ጥቀሰልና ካብቶም ምሳኹም ዝነበሩ። ሕጂ ኣብ ብርጌድና በዓል መን ነይሮም መሲልክ? በዓል ጀማል ሳልሕ፣ ኣልኣሚን ዓሊ ሙዝ፣ ኣቡበከር ዓብደል ኣወል፣ ሃንስ ትካቦ፣ ተኽሊ ሰሎሙን፣ ካብቶም ፍሉጣት ዘለዉ እዮም ነይሮም። እሶም ሕጂ ንበዓሉ ኣማኑኤል ሞሞና ሳልሳይ ብርጌድ ነይሩ። ንሕና ሳልሳይ ቦጦሎኒ ሕጂ ብዙሓት ስነ ጥበባውያን ኣይነበሩን። ሓደ ነይሩ፣ ኣነ ኸኣ ነይረ፣ ግጥሚ ንፈታትን ነበርና ማለት እዩ። ሽዑ ኣነ ኸኣ ፍናን ነይርኒ ተምሃራይ ከለኹ፣ ቤት ትምህርቲ ተዓዊተ ገለ ስለ ዝነበርኩ፣ ግጥሚ በቃ ኣነ ጥራይ ምሻሎ፣ ከምኡ እዩ ዝመስለካ ሽዑ። ከምኡ ስለ ዝነበረ፣ በዓል ሳሙኤል ወልደልመዳ ኸኣ ነይሮም ኣብ ቀዳማይ ብርጌድ፣ ሙሴ ኬክያ እውን ኣብ ካልኣይ ብርጌድ። ዳርጋ ዝበዝሑ ስነ ጥበበኛታት ሲ፣ ጥበበኛታት እዮም ነይሮም። በዓል ኣያ ዘርኣይ፣ በዓል ሓምዛ፣ ኩሉ ሲ ብዙሕ ሰብ እዩ ነይሩ። በዓል እርጋኣለም ኣበራ እግሪ። ሕጂ ምስዚኦም ኢኻ ተወዳዲርካስ ተኣሽሙ ትገብር ኣላ። ግን እንታይ ተባሂሉ? በቃ ናይ ሳዋ መዝሙር ክስራሕ ኣለዎ ናይ ቀዳማይ ዙርያ ስለ ዝተባሃለ፣ እኽእል እየ ዝበለ ዓቕሙ የበርክት ተባሂሉ ተጸዊዕና ኸድና። መምርሒታት ተዋሂቡ፣ መዝሙር ከም ዝኾን ኣለዎ፣ ከም ዝኾን ኣለዎ ገለ ተባሂሉ ተነጊርና። ሽዑ ነናትና ጽሒፍና። ኣነ ሽዑ ኣላ እዛ ጽሕፍቲ ከርእየኪ እታ ወረቐት ተኣኒነ ሽዑ በቃ ሓሲበ ከይደ በቲ በረኻ ጽሒፈ ማለት። ኣለኹልኪ ኤርትራ ትብል ኣርእስቲ ሂበ፣ ብደም ዝተረኽበት ሃገር ንዘለኣለም ኮሪዓ ክትክበር፣ ማዕቢላ ሰልጢና ክትዕንብብ፣ ኣለኹዋ ኣነ መንእሰይ፣ ኮሪዓ ክትብል ኣሰያሰይ። ምሻሎ፣ ክፍጽም እየ ሃገራዊ ኣገልግሎት፣ ንህዝበይ ክኸፍተሉ መስተርሆት፣ ከምኡታት እያ ትብል ኣይር ኢለ ጽሒፈ። በቃ ኣብቲ ናይ ካልኣይ መዓልቲ ውድድር ከኣ ከይድና ተቕርቦ ሽዑ ማለት እዩ። ብብርጌድ ሽዑ ተጻሪ ይኸይድ፣ ናይ ኣርባዕቲኤን ብርጌድ፣ ናይ ሓምሻይ ብርጌድ ተጻሪ መጺ፣ ሽዑ እታ ዝተዓወተት ተባሂሉ። ሽዑ ተሰሪዕና ኣብ መንጎ ታዕሊም ተጸዊዕና ኣነ። ዋ፣ ንዓስ ከ ሄኖክ ክብለኒ ድዩ? ተመስገን ሽሙ፣ ተመስገን ሃይለ ዓላሚ። ናበይ ደኣ ትኸይድ? ኣብቲ ናይ ግጥሚ ከምዚ ኢሎም ውድድር። ዋ! ንስኻስ ናብቲ ናብኡ ክትከይድ? ንስኻ የማን ቀላሳይ። ንስኻ ደኣ ንዓ ናብቲ ናይ ሰልፍኻ ኪድ ኢሉ፣ ናብቲ ናይ ሰልፊ ትረኒንግ፣ ናብቲ ናይ ሰልፊ ትረኒንግ ሰልፊ። ታዕሊም ስለ ዝኾነ ኸኣ፣ ዋ፣ ኣይፈልጥን እየ ኣነ እዛ ግጥሚ ትቀርብ ኣለዋ፣ ናተይ ገለ መለ ኣይትብልን እያ። ትእዛዝ በቃ ናብታ ኣኽቢርካ። ትእዛዝ፣ ናብታ ናይ ሰልፊ ናይ መመረቕታ፣ ናብኣ ከይደ ነዚ መሬት ዲግ እንዳበልኩዋ፣ ዲግ እንዳበልኩ ተሃንያ ኣውፅኤ። ብድሕሪኡ ግን ሽዑ ደሴት ሰላም ትብል መዝሙር ተዓዊታ፣ ተዓዊታ ተባሂሉ። ናይ በዚ ኣጋጣሚ እዚ ማለት እዩ፣ ገጣሚኣ ባህር ገጣማይ ሳሙኤል ኣልመደ ወዲ ኣልመደ ኮይኑ፣ ኩሉ ንሱ ማለት እዩ፣ መምሃራንና ተዓዊቶም ማለት እዩ። እዚኣ ትመስል ነይራ እታ መዝሙር ናይ ሳዋ፣ ኣነ እውን ፈቲነ ነይረ ንምባል እዩ። ኦኬ። ኣብ እዋን ታዕሊም ከመይ ትዝክሮ? ሓፈሻዊ፣ ገለ ካብ ኣብ ግዜ ታዕሊም ዘጋጥሙ ዝነበሩ ፍሉያት ፍጻሜታት እስከ ንተዓዘብትና ክንጋብዞም። ታዕሊም ንገዛእ ርእሱ ፍጻመ እንድዩ፣ በቃ ማለት ኩሉ ፍጻመ ዘሎ። ካብ ክትዕለም ጀሚርካ ብዙሕ ፍጻሜታት ዘሎ። ሓንሳብ እግርኻን ኢድካን ብሓንሳብ ትሰዶ፣ ንባዕሉ እዚ ፍጻሜ ምሻሉ ብዙሕ ነገራት እዩ ዘሎ። ናብዚ ጋማን ኢልካ ናብ ጋንፊት ትኸይድ። በቃ ብዙሕ ሓንሳብ ትናዋዕ ናብ ሪትርስ ገለ ኢሉ ሰብ ካልእ ስለ ትሓስብ ገለ። እቲ ዕድመታት ናይቲ መንእሰይ ግን ተቐራራቢ ስለ ዝነበረ ግን ደሓን እዩ ነይሩ። እቲ ፍጻመታት ትሰግሮ ኢኻ። እቲ ዝበዝሐ ግን ዋዛታት እዩ ነይሩ። ሕጂ ዋዛታት እዩ፣ እሱ መዘናግዒ ክትደጓንፍ ነበረ ገለ ማለት እዩ። ሕጂ ከም ዝገለጽኩ እቲ መጀመርያ ዝኣተናሉ ሓያል ክረምቲ እዩ ነይሩ። እቲ ማይ ከኣ ቀትሪ ክንዲ ዝመጽእ ምሸት እዩ ዝመጽእ። ምኽንያቱ ቀትሪ እኳ ትቋጻጸር ከባቢኻ። ምሸት እዩ ዝመጽእ፣ እንደገና ከኣ ምስኡ ከኣ ካምሲን ንፋስ ኣሎ። ሕጂ ነቲ ቴንዳ ከኣ እንታይ ትገብሮ? የልዕሎ እዩ። ሕጂ ክትሕዞ ኣለካ። ትሕዞ ኣለካ። ቴንዳ እዩ ከምዚ ጌርካ ሒዝካ ከለኻ ዛሕሊ ኣሎ፣ ገለ ምስቲ ንፋስ በዚ ኣቱ ማይ ጨረቕሮ፣ በዚ ኣትወካ ኣብቲ ችስካ ገለ ትንዕቕ። ሕጂ ተካልካ ኢኻ ትበልዕ። ሽዑ ድዋዕዋዕ ኣብሎ ንግሆ ተሲእኻ ሽዑ ኸዓ ፊስካና ዓሪፍ ጌርካ መጺኻ ንዑ ኢኻ ተኺልካ ተዕሪ። ነዕሪ ማለት ቴንዳኻ ትተክል። ኣብ መንጎ ሕጂ ምስቲ ቁሪ ሕማማት፣ ምስቲ ናይ ኣመጋግባ ገለ ለውጥታት ሕማማት ገለ ይቀላቐሉ ገለ። ከድና ሽዑ ሓኪም ነይሩ ናይ እተን በራጊድ ሓኻይም ኣሎ። ሽዑ ሓሚመ ኢልካ ትኸዶ ሓኪም ነይሩ ሽዑ። ሓሚመ እምበር ኣነ ከምዚኣ ኮይነ ዛሕሊ ኣትዩኒ ከምዚ ኪትኪት ጥራይ መክቶ። ሕጂ እሱ ካብ ታዕሊም ተዕርፍ ዘለኻ ጥራይ ድመስሎ። እወ። ትኸይድ ርእሰይ እምበር ሓሚመ ከምዚኣ ኮይነ ካዚ ከኒና ኪድ። እሞ ከውጽኣ ትገብረለይ ኣሎ ከብደይ ደድኸደስ ኪድ መክቶ። ኪድ መክቶ ገለ ብሎ። ክንብል ክንብል ሓደ መዓልቲ ዋላ ንዕኡ እዚ ካምሲን ገለ መለ ማይን ድዋዕዋዕዋዕ ኢሉ ግምጥልጥል ኣብሎ ንብምሉኡ። ወይ ሓኪም ተረኣኻ ተቐጥቂጡ ከምዚኣ ኢሉ ተሸፊኑ ክብሩ ቀጥቀጥ ዳኣለ ኣታ ጸውዕዎም እስከ ጸውዕዎም ነዞም ተዓለምቲ ገለ። እንታይ ነይሩ እንታይ ነይሩ ድዋዕዋዕ ኢሉ። ሕክምናኹም ፈሪሱ ኣሎ፣ ንዑ ጠርንፎ፣ ንዑ መጺኹም ኣክቦ፣ ንዑ ዘትዳስሮ። እንታይ ድብል ዘሎ? ንዑ መጺኹም ዳሱ ዕሪሉ ትኸሉ። ኤሄ፣ ከምታ ትብለና ነበርካ፣ እስኻ ኸኣ መክቶ ገለ ኢሎም። ከምታ መክቶ ኢሉ ዝነበረ ንዑ ኸኣ ደሓር እቲ ሓኪም መክቶ፣ መክቶ እንዳበሉ መክቶ ሳጓ ወጺዎ ማለት እዩ። ሓደ መዓልቲ ኸኣ እዚ ናይ ካምሲን ጉዳይ ሓያል እንድዩ። ዲስፕሊን ከኣ ሓጊዝኩሞ ዶ እሞ ዳሕራይ? ትዑ ደኣ ከይድና ተኣሽሙ ካበይ ንዓኻ ካባኻ ይሓልፍኒ። ከይዶም ኣስተኻኺሎም እቲ ዳሱ ቴንዱ ተኺሎም ገለ በለ። ሰራሪዖምሉ እንዳሰሓቐ ብድሕሪኡ ግን ገባብ እንዳገበረ ሽዑ ክከታተል ጀሚሩ ክሕክም እንዳሰሓቐ መስሓቒ ኮይኑ መክቶ ትብል ማለት እዩ። ናይ ካምሲን ክንቅጽለልኪ ከም ዝገለጽኩ ሓያል እዩ። ካልኦት እውን በብናቶም ክገልጽዎ ክእሉ እዮም። ዲስፕሊን ከኣ ነይሩ። ንሕና ሕጂ ኣርባዕተ ብራጊድ እንዳወዳት ኣለና፣ ምሽ 27 ሓይልታት ገለ ኢና ነርና ብሓይሊ ደረጃ። ጋንታ ከኣ 87 ሰባት እዩ። ሕጂ እንዳወዳት ኣብ ወርሒ ዝበጽሓካ ነይሩ። እዚ ፎርኖስ ንኸይድ ነርና። ብሃንቀውታ ኢና ክንጽበያ። ሓደ ንጎ ታዕሊም ትዕርፍ ኢኻ፣ ምሸት ከኣ ኣብኡ ድላይካ ዓይነት ቅርጺ ዘለዎም ናይ ባኒ ዶ ዘይቲ ምሽ ኣሎ ኣብዚሕኻ ብስል ዝበለ ጌርካ ናትካ ትገብር። ኣብኣ ከለኻ ግን እታ ዝበለጸት ኣድቫንቴጅ እንታይ እያ ነይራ? ሓምሻይ ብርጌድ እንዳ ደቂ ኣንስትዮ ባዕለን መጺአን እየን ባኒ ዝወስዳ። ኣብኣ ሕጂ ደጋጠመቶ ኣፍቃሪቱ ድዩ፣ ኣዕሩኽቱ ድዩ፣ ሓፍቱ ድዩ፣ ገለ ሕሹኽ ኢሉ ገለ የዕልል። ደብዳቤታት እውን መለዋወጢት ከኣ ኣብኣ ኢኻ። ኣነ ሕጂ እንድሕር ክሰድድ ደልየ ደብዳቤ ወይ ተራይ ኮይና ከኣ ንዓይ ደብዳቤ ሰድድ። እሰን ሕጂ ከይደን ኣብኡ ክመጻ ከለዋ እሰን ከኣ ፈልጦ እየን። ሕጂ ኢደን ከም ምኽንያቱ እተን ዓለምቶም ጠርነፍቶም ከኣ ከይቀጽዎን ከምዚ እንዳበላ እየን ኢደን ድሕሪት ጠውየን እንዳዓለላ ከምዛ ደይፈለጣ። ንስኻ ሕጂ ጎይኻ ከድካ እታ ደብዳቤ ኣብ ኢደን ኢኻ ትብል። ሂብካ ሃዲምካ ትኸይድ። እሰን ከኣ ሒዘንኦ ይኸዳ። ሕጂ ከምዚታት ነይሩ ቁጽጽር ሓያል ስለ ዝነበረ። ሕጂ እንዳ ደቂ ኣንስትዮ ምእታው ከኣ ካልእ ማለት። ሓደ እዋን ከምዚ ካብ ሲኒን ገለን በርቲዑ፣ ቅድሚኡ ግን ሓደ ሞሊቑ ሰሊኹ ኣቱ ኣብቲ እንዳ ኣዋልድ ወዲ። ከይዱ ሓፍቱ ድያ ነይራ ኣፍቃሪቱ ድያ መቸም ኣትዩ። ኣትዩ ብድርኡ ምሸት ከኣ ሓያል ካምሲን ነይሩ። ካምሲን ብርቱዕ ስለ ዝነበረ ዘስተውዓለ ኣይነበረን ኩሉ ተጋባ። ወዲ ሽዑ ንግሆ ካብቲ እንዳ ኣዋልድ ሞሊቑ ክወጽእ ዋርድያ ሒዙ። ንዓስክታ ኣበይ ጸኒሕካ? እንታይ ኣበይ ጸኒሕካ? ወበይ ጸኒሕካ? ኣብዚ እንታይ ክትገብር መጺኻ? እንታይ ክትገብር መጺኻ? ቦታይ እንዲ እዚ እኮ እንዳ ኣዋልድ እዩ። ሓምሻይ እንዳ ኣዋልድ ሓምሻይ ንዓንዱ ንመን ኢኻ ክትሻጥሮም? እንታይ ክትገብር ኣቲኻ? ርእስኻ ከምቲ ኣንዳ ኣሃዱ ደለኹ እቲ ብርጌድ ደለኹ እንድመስል ንባዕልኻ እስኻ ትዛረብ ኣለኻ ረኪብካ ንዓይ ካምሲን ይገፍዒ ምፂኒ ናብዚ ገለ ኢሉ ብኣገር መኽኒ ስሒቖም ገለ መለ። ሰዲድዎ ማለት እዩ። ካብቲ ኣጋጣሚታት ዋዛ ሓደ መዓልቲ ከዓ እዚ ሓደ እዩ ማለት እዩ። ሕጂ ኩርሙት ሽዑ እያ ትምስረት ነይራ ናይ ሰባ። ኩርሙት ሽዑ ስለ ትምስረት ዝነበረት ቅልቅል ኢልካ በረኻ ምስ ከድካ እል ኢልካ ሻሂ ገለ ምሽ ኣሎ። ሽዑ ኣይፍቀድን እዩ ምሽ ኣሎ። ንስኻ ክትከይድ ብፍላይ ሚሊታሪ ጌርካ ክትከይድ፣ ሲቪል ከዓ የብልካን ብዙሕ፣ ወሊእካ ኢኻ ክትከይድ ዘለካ። ሓደ ሽዑ በቃ ከይደ ብኣ ሻሂ ሰትየ ሽጋራይ ስሒበ ተኸያይፈ ገዚአን ክመፅእ ኩርሙት ክኸይድ እየ ገለ ኢሉ። በቃ እዛ ኮቦርታ እዚኣ ከዓ ኣፋንው ኣቢለ እያ ክመፅእ እየ ገለ ኢሉ ኮቦርታ ሒዙ ጠርኒፏ እታ ኮቦርታ። ናብቲ ኩርም እንዳኸደ ከሎ ኣብ መንገዲ ክልተ ኣባላት ንዓስከታ በሎ። ኣቤት፣ ኣበይ ትኸይድ ኣላ? ናብዚ እንዳ ሽንቲ። እንታይ ሒዝካ ኣላ? እዚ ንብረት እስከሉ በለ በሎ። ተራእዩ ኮቦርታ። ኮቦርታ ሒዙ። ሕጂ ነዚኣ ሸይጡ እዩ ሻሂ ክሰቲ ደልዩ ማለት እዩ ገለ ዝኾነ። ናበይ ኢልካዮ ደኣ እሞ? ናብዚ ኩርሚ ደ እንታይ ደሊኻዮ እዚ ኮቦርታስ ንምንታይ ሒዝካዮ ትኸይድ? ኣና ገፊሕንስ ከጽብቦ ደልየ ገለ። ሕጂ መዓት ጭርቃናት እንደሎ ከጽብቦ እየ ደልየ ገለ ኢሎም ንዓ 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 ሕለፍ ኢሎም ኮቦርታስ ኣይ ገፊሕዎ ስታሽሙ ከጽብቦ ከም ስረ ገለ ማለት። ኣብተን ፍሉያት ዝነበራ ግን ሕጂ ፕሬዚደንት ኢሳያስ ቀጻሊ እዩ ዝመጸና ነይሩ። ከም ዝገለጽኩልክስ ካፒቶል ኣፋኒና ብድሕሪኡ እውን እቱ ምስ በልና ኣብ ሰሙን ክልተ ሰሙን ዳርጋ ቀጻሊ እዩ ዝመላለሰና ነይሩ። ሽዑ በቃ እቲ ኩነታት ከዓ ከም ዝገለጽኩል ታዕሊም ከዓ ጽንኩር ስለ ዝነበረ ሽዑ ፋጆሊ ገለ እዩ ነይሩ መግቢ። ምስቲ ምቅባል ኣቤካ ገሊኡ ሓምም ገሊኡ ዝጻወሮ ገለ። ሽዑስ ምስ ነውሐ በቃ መግቢ ከዓ ቅያር የለን ገለ። ውትድርና ስለ ዝኾነ ከምኡ እዩ። ግን ንስኻ በቃ ድሕሪ ሕጂ እዚ ንበልዖን ኢና ይቀየረልና ክንብል ኣለና፣ ንሓምም ኣለና። በቃ መራሒ መስርዕና ምስ መጸ ቀይረልና ክንብል በቃ ኩላ ተሰማሚዓ። ኩሉ ሽዑ ይነጋገር እዩ። ቀልጢፉ እዩ በቃ። ሕጂ ዋጋ የብልናን ሞባይል። መልእኽቲ ኩሉ ተነጋጊ እሞ እንታይ ንግበር? ሓደ ወፂኡ ፋጆሊ ይብል። ሽዑ ኩላህና ድማ ይቀየረልና ንብል። ስተጅ ነናውፃ ይቀየረልና ኢልና ነናውፃ ተባሂሉ በዚ ኩሉ ተነጋጊሩ ተወዲኡ። ዓርብ ፕሬዚደንት ከም ቀደሙ መፂኡ ዑደት ገይሩ ፍታ ስተጅ መድረኽ ኣኪብና ኩሉ ግዜ ብኣ መፂኡ ዘሎ ሓበሬታታት ነግረና፣ ከመይ ኣሎ፣ እንታይ ኣሎ ጉድለት ገለ ኩሉ ኣብኣ ኢና ተጠሪፍና ኣሎ። ኩነታት ከመይ ከም ዘሎ። መፂኡ ኢሉ ደይቡ። ፕሬዚደንት ምስ ደየበ ሽዑ ኣብኣ ደው ኢሉ ቅድሚ ኩሉ ጸብጻብ ካልእ ሓበሬታ ምሃብ እሞ እንታይ ኣሎ ንእዘዞ ኣይብልን ሃንደበት ኣሎ ገለ መለ ኢሎም ድሓር ኣይ ተደይ ረሲዕዮ የናስ ፊሽ የናስ ወድ ተጓነጽ ገለ ይመስለኒ እሱ ደይቡ ሽዑ መድረኽ በቃ ደይቡ ፕሬዚደንት ብዚ ደው ኢሉ ኣሎ እሱ ደይቡ እታ ማይክሮፎን ሒዙ ፋጆሊ ገለ ኢሉ ስተጅ ብምሉእ ዝነበረ ተዓላማይ ጸጥ። ካልኣይ ግዜ ፋጆሊ ጸጥ። ኣግዲዖሞ። ምምላስ ኩላህና ምምላስ እንዲያ ኣብያ ስቕ ኢላ ሰብ። እቲ ስተጅ ፕሬዚደንት ኣሎ እሱ ከቢዷ። ሳልሰይቲ ፋጆሊ ምስ በለ ፕሬዚደንት እሞ ፋጆሊ ይብሎ ኣሎ። ይወሰኸና። ኩሉ ሰብ ስተጅ ዝነበረ ብምሉእ ሰሓቕ ሞይቱ ማለት እዩ። ባዕሉ ፕሬዚደንት እውን ሰሓቕ ሞይቱ። ብድሕሪኡ ግን ካብ ጽባሒቱ ዘሎ በቃ ሽዑ ቅያር መግቢ ዓደስ ብጋይት ገለ ዝበሃል ቅያር እንዳ ቃጠንካ ኢኻ ትበሎ ግን ቅያር ክመጽእ ጀሚሩ ማለት እዩ። እዚአን ካብተን ዝነበራ ማለት እዩ። ግዜ ከይወስደልክ እምበር ካልእ እውን ነይራ ሓንቲ ዕላል እዛ ናይ እንዳ ፎርኖ ዝበልኩ እውን። ድሕሪኡ እውን ኣኼባ ምስ ገበረ ካልእ መዓልቲ ፕሬዚደንት ከም ዝበልኩ ሽዑ ሰብ በቃ ዓቕሉ ጸይቡ በቃ ክንሓትት ኣለና ገለ ተባሂሉ ስተጅ ምስ ተኣከብና ከይዱ ተሲኡ ሓደ ሕቶ ኣቕሪቡ። ንሕናሲ ኣብዚ ኣለና ንዕለም ኣለና እዘን ኣሕዋትና ኣብዛ ማዕዶ ኣብዛ ቀረባ ኣለና። ሕጂስ ኣብቲ ወርሒ ድዩ ሰሙን ድዩ ገለሲ ቀዳመ ሰንበትሲ ዘይፍለየና ከይድና ንረኽበን ነዋግዐን ኣሕዋትና እየን ኣሕዋተን ኢና ነዕልል ከምዚታትሲ ዘይፍቀደልና። ሕጂ እሱ ካበቲ ዘሎ ማሕበራዊ ህይወት ኢኻ ትኾን። እቲ ሚሊታሪ ከዓ ካሊእ እዩ። ሽዑ ከምዚ ኢሉ ምስ ሓተተ ፕሬዚደንት ምሽ እሞ ኣብቲ እንዳ ፎርኖ ትራኸቡ ኣለኹም ሰሚዐ ገለ ኢሉ ነታ ዕላል ዓንቶይ ዝተንከፍኩልኩ ማለት። ኩላ ሰብኣይ ኣይሕልፈናን እዩ ዝበቃ ገለ ኢላ ሰብ ትዋሕ ኢላ ስሒቓ። ሓሊፉ ግን ጸኒሑ። ድሕሪኡ ኣብቲ መመረቕታና ብንግደት ሳዋ ዝፍለጥ ማለት እዩ ተፈቒድለን ናባና መፅየን ተሓዊሰን ኣዕሊለን ገለ መለ ኣፍቀርተን ዝረኽባ ረኺበን ኣሕዋተን ዝረኽባ ረኺበን ብዓቢኡ ኸዓ ኣሕዋተን ኢና ንሕና ማለት እዩ ኩሉ ኣዕሊለን ስሒቐን ናብተን መዓስከረን ከይደን ማለት እዩ። እዚ ካብቲ ገነበረ ዋዛታት እዩ፣ ገለ ሕጽር ሕጽር እንዳበልኩ። ደስ ዝብል ፍጻሜታት እዩ። እቲ ጽንኩርነቱ ግን ኣብ ቦትኡ እዩ። ግምት እቲኻ ማለት እዩ። ሕራይ መመረቕታ ኢልካ ጸኒሕካ እሞ መመረቕታ ከመይ እዩ ነይሩ? ብኸመይ ትዝክሮ? ዋእ፣ መዘከርታ ናይ መመረቕታ ከም ዝገለጽኩልካ ኣብነት ምስ ሕጂ ቀሊጸልኪ ነይረ። ኣብነት ሲ ዕለት 28 እያ ታሕሳስ 94 መጀመርያ መዓልቲ ነበረሉ መመረቕታ ማለት እዩ። ቀዳመይቲ መዓልቲ ንግሆ ሰዓት 10:40 ፕሬዚደንት ኢሳያስ ብወተሃደራዊ ሰልፊ ተቐቢልናዮ። ድሕሪኡ ናይ ጸወታ ቦታ ከይድና ማለት እዩ። ሰዓት 2 ድማ ኩዕሶ ጸወታ ፕሬዚደንት ዝተረኽቦ ራብዓይ ብርጌድን ቀዳማይ ብርጌድን ንዋንጫ ገይረን ማለት እዩ። እቲ ሜዳ ራብዓይ ብርጌድ ንቀዳማይ ብርጌድ 2 ብ1 ስዒራታ። ኣብ መንጎ ውድድር ጉያን ኣክሮባትን ተገይሩ ማለት እዩ። ናይ ባስኬት እውን ነይሩ፣ ሳልሳይ ብርጌድ ዝተዓወተትሉ። ምሸት ድማ ባህልታት ናይተን ብራጊ ምሽ ቆይመን ገለ ኢለኪ ነይረ። ሓምሻይ ብርጌድ ናይተን ኣዋልድ፣ ሳልሳይ ብርጌድ፣ ቀዳማይ ብርጌድ፣ ካልኣይ ብርጌድ ክሳብ ምሸት ፍርቂ ለይትን ፈረቓን ኣብዚ እውን ፕሬዚደንት ዝነበሮ ምዝንጋዕ ገይረን ማለት እዩ። ንጽባሒቱ ሽዑ ዕለት 29 ሓሙስ ንግሆ ማለት እዩ፣ ኣብ ስተጅ ናይ ወተሃደራዊ ሰልፍን ስፖርትን ምርኢት ድሕሪ ምርኣይ 10:55 ቃለ መሓላ ብመንገዲ ጀማል ሳልሕ ተመሪሑ ማለት እዩ ፈጺምና። ኣብዚኣ ሽልማታት እውን ብልጫታትን እውን ተዓዲሉ። ናይ ምሸት ምስ ኮነ ከባቢ 5:05 ምሸት ማለት እዩ፣ እታ ኩሉ ግዜ ትግበር መመረቕታ ሰሰለስተ ቢራ ዳርጋ በቃ ሻሂ እኳ ይዝሕል ካብኡ ሰሰለስተ ቢራ ማለት ተዋሂብና፣ መዘናግዒ ተሓሪዱ ገለ ምዝንጋዓት ተገይሩ ጎርዳ ዓዲልና። ምሸት ሽዑ ባህሊ ኣልባ መፅኦም ማለት እዩ። በዓል ፍሒራ፣ ጓለንከረ፣ ዳሽም፣ ዑስማን ወዲ ሸኽ ዝርከብዎም ማለት እዩ። ናይ ምዝንጋዕ ንጥፈታት። መደብ ሽዑ ተኻይዱ። ክልተ መዓልቲ እየን ነይረን። በዚኣ እታ ናይ ታዕሊም ተዛዚማ ማለት እዩ። መመረቕታና ዝነበረት። ብዓቢኡ ኸዓ እዚ ቀይሕን እዚ ቀይሕ ሚሊታሪ ወታደራዊ ክዳንን እዚ ቀይሕ ቆቢዕን ከዓ ሽዑ ተኸዲንናዮ። ዝተዋህብኩሞ እዩ። ሽዑ እዩ ተዋሂብናዮ ማለት እዩ። እቲ ድሮ መመረቕታ ኢና በቃ ተዓቂና ተዋሂብና። በር ቅድሚኡ ሚላኖ ክዳን እዩ ነይሩ መዐለሚና ማለት እዩ። ናብ 30 ዓመታት ይኸይድ ኣሎ። 29 30 ዓመታት ዝገብር እዩ በቃ ዝፍጻሜ። 30 ዓመት ዕድመ ሓደ ወለዶ ማለት እዩ። ሕራይ። ድሕሪ መመረቕታ ናብቲ ናይ ህንፀትን ልምዓትን መደባት ንምስታፍ ናበይ ገጽኩም ኢኹም ኣቢልኩም? ሕጂ ከምዚ ዝገለጽኩ እቲ ታዕሊም 6 ወርሒ እንድዩ። ሕጂ እተን መጀመርያ ዝኣተናየን 18 መዓልቲ ማእቶት ሓሊፍና። ሽዑ 5 ወርሒ ኢና ተዓሊምና፣ ክሳብ መወዳእታ ወርሒ 12። 5 ወርሒ ስለ ዝተዓለምና፣ ሽዑ ናይ ዕረፍትን ናይ ኣሃዱ ምውዛዕን ገለ ስራሓት ስለ ዝነበረ፣ ናይ ዓለምቲ ምትራፍ እውን ስለ ዝነበረ፣ ክሳብ ዕለት 12 ጥሪ ኣብ ሳዋ ኢና ነርና። እተን 10 መዓልትስ ምውዳባት እዩ ነይሩ። ሽዑ ኣነ ካብቶም መጀመርያ ካብ ጋንታስ 10 ሰብ ዓላማይ ተባሂሉ ተመሪጹ ተሪፉ ነይሩ። ተሪፎም ነይሮም። ከከምኡ ማለት እዩ። ሽዑ ስምዓካ በቃ ካብቲ ዝበዝሐ ሰብ እንድሕር ተሪፍካ ንስኻ ክትኣሽሙ ኮይኑ ይስምዓካ። ደሓር ግን ተመስገን ጸዊዑ እንደገና ናብቶም ሓይልታት ማለት እዩ መሊስኒ። ከዓ ክንዳይ ካልእ ሰብ ተተኪኡ። ድሕሪኡ ናይ ሓይልታት ተጋደልቲ መጺኦም። እንታይ ደኣ እዮም ኮይኖም መጺኦም? ኣገልግሎት ከምዚ ጌርካ ኢኻ ትኸይድ ገለ መለ ተባሂሉ። እሞ ሽዑ ኣሃዱ፣ ሽዑ ዝርዝራት ናይ ኣሃዱ ገለ ይጽሕፉ ነይሮም ማለት እዩ። ንሕና ሽዑ እቲ ኣሃዱ፣ ሽዑ ኣሃዱ እንዳፈለጥናዮ ስለ ዝመጻና ደሓን ነይሩ። ተወዚዕና። ዕለት 12 ምስ ኮነ ድሮም ግን ብድርኡ ናይ ምብጋስ እዋን ኣኺሉ ስለ ዝተባህለ፣ ወርሒ ኸኣ ናይ እግሪ ጉዕዞ ታዕሊም ተሪፋትኩም ኣላ፣ ናይ ሃገር ምልላይን ኣለኩም ስለ ዝተባሃልና፣ በዚኣ ሽዑ ዕለት 12 ከባቢ ቀትሪ ምስ ኮነ፣ ንኩላህና ብረት ተዓዲሉ እዩ ሰብ። ሽዑ ኣነ ኸኣ እቶም ክዕደል ከለኹ መድፈዓጂ ኣርብጂ ኮይነ ማለት እዩ። ሓንቲ ቡምባ ናይ ኣርብጂን እታ ኣርብጂን ተዓዲለ። ግዲ ቁመተይ ኮይኑ ቀደምስ እኳ ነዊሕ ቁመት እኳ ንመድፈዓጂ ኣርብጂ፣ ንመድፈዓጂ ብሬን፣ ንኸምኡታት እዩ። እዚ ሎሚ ሎሚ እዩ ምናልባት ንዘርኢ ልባሃግ ዝኸውን እምበር፣ ሽዑስ ንኸምኡታት እዩ ነይሩ ንምባል እዩ። ዕለት 12 ጥሪ ማለት እዩ፣ 1995 ሽዑ ሕቖና ሂብናዮ ንሳዋ ንኣፊምቦል ገጽና እግሪ ጉዕዞ ተተሓሒዝናዮ ማለት እዩ። ካብኡ ተበጊስና ብሃውሻይት ጌርና፣ ብሃውሻይት ሓዲርና ሓጺር ጉዕዞ። ብሃውሻይት ሽዑ ዝነበራ ናምሳ ኣጣል ገለ ዝተማልኣ ነይረን እቲ ናይ መመረቕታ። ክገርመካ ከማን ሽዑስ ክልተ ሰባት እዮም፣ ሓደ እግራ በዚ ሒዝዋ፣ እቲ ሓደ እግራ ሒዙ በዚ። ገመድ ኣይተረኽበን፣ ከምዚ ገይሮም እዮም። እቲ ሓደ ጣዕጣዕ ኣቢሉ ሰኪና ኣውፂኦም ጥብሕ ጥብሕ ኣቢልና እውን ጥብስ ጥብስ ኣቢሉ በለ። ድሕሪኡ ግን በረኻ ስለ ዝኾነ ኢላ እቲ ጉስማጥ፣ እዚ ብሽኮቲ ናይ ገርወኛ ናይ ኖርወይ ንብሎ ነበርና፣ ስቃጥላን እዚኤን እየን። ኣብ መንገዲ ዝረኸብካየን ዓድታት እንዳኸድካ ግን እንታይ ነይሩ፣ እዚ ስቤዛ ትገዝእ፣ ጉዕ ትገዝእ፣ ባዕልኻ ዕንጨይቲ ወሊዕኻ፣ ከምኡ እዩ ነይሩ በቃ፣ እቲ እግሪ ጉዕዞ ማለት። ደሓር ኣብ መንጎ ረሲዐልኪ እንዳኸድና ከለና፣ ቅድሚኡ ብሳዋ ኮይነ ደብዳቤ ናብ ጋዜጣ ናብ ሰድድ ነይረ። ገሊኡ ይወፅእ፣ ገሊኡ ምሻሉ ንጥፈታት ናይ ሳዋ እንታይ ይመስል፣ ሓፂር እዚ ናብ ደብዳቤታት ኣንበብቲ ገለ። ሽዑ እውን ፖስት ኦፊስ ስለ ዝነበረ ደርፊ ምርጫ ሰድድ። ሽዑ ናፍቖት ኣሎ ናይ ስድራኻ፣ ንኻ ንስድራይ በኹሪ እየ፣ ስድራኻ ክናፍቑኻ ገለ ኸዓ ባህርያዊ እዩ ማለት፣ ናፍቖት ምፍልላይ ኣሎ። ሽዑ ደብዳቤ ጽሒፈ ናብ፣ በቃ እዚኣስ ከቕርቡላ እየ። ሽዑ ኸዓ ውዕውዕ እዩ ነይሩ እዚ ደርፊ ምርጫ። እወ። ሰብሲ ናፍቖቱ ብኸምኡ እዩ ዘሕልፍ ነይሩ። ኣሃ ኣሎ ክስቶ፣ ክስቶ ኣሎ እባ፣ ክስቶ ኣላ ገለ ኢልካስ ብኸምኡ። ሽዑ በቃ ወለዲ ትብል ደርፊ ናይ ኤልሳ ኪዳነ መሪጸ፣ ካብ ሳልሳይ ብርጌድ፣ ሳልሳይ ቦጦሎኒ፣ ቀዳማይ ሓይሊ ካልኣይ ጋንታ ካልኣይ መስርዕ፣ ሄኖክ ሃይለ፣ ነቦይ ሃይለ ሳህለ፣ ነደይ ሸዋይለ ምስግና፣ ነሕዋተይ ገለ መለ ኢለ ሰዲደ። ሳዋ ከለኹስ ደይቀረበት። ዋይ፣ እዚኣ እውን ሽሞይ ኣትያ ገለ ኢለ። እግሪ ጉዕዞ እንዳኸድና ከለና ግን ጎልጎል ባርካ ምስ በጻሕና፣ ጎልጎል ባርካ፣ ጎልጎል እዩ በቃ ከምዚ ብዓይንኻ ሓንቲ ኩጀት እያ ዘላ። ደሓር ኣርእዮምና፣ እታ ኩጀት ድማ ኣብ 1982 ሻድሻይ ወራር ክጅምር ከሎሲ መንግስቱ ሃይለማርያም ሰራዊቱ ዝኣከበላ ኣብዚኣ ነየት ገለ ኢሎም ኣርእዮምና ማለት እዩ። እንዳኸድና ግን ሽዑ ሬድዮ ነይራትኒ፣ እንዳሰማዕካ ኢኻ ሙዚቃ ትኸይድ፣ ዋላ ሽዑ ቪኤኤ ትሰምዕ፣ ዶቸ ቬለ፣ ከምኡ እቲ ናይ ቫቲካን ናህና ገለ። ሽዑ ኣብቲ ናይ ምሸት ከባቢ ደርፊ ምርጫ ገለ እንዳሰማዕካ ከምዚ ገይረ እንዳኸድኩ ከለኹስ ኣባል ቀዳማይ ዙርያ ሄኖክ ሃይለ ካብ ሳዋ ናይ ኤልሳ ኪዳነ ደርፊ ንወላዲኡ ከምዚ ከምዚ ገለ ትብል ኣላ። በቃ ፍንጭሕ ኣበይኻ እሞ ነጢርካ ኣብቲ በረኻ ግን እዚኣ ደይርስዓ ዝኽሪ ማለት እዩ። እግሪ ጉዕዞ እንዳኸድና ከለና ካብተን ሽዑ እታ ዕለት እኳ ዳያሪ ብዙሕ ጽሒፈ ነይረ እንድዩ፣ ገሊኡ ምስቲ ኩነታት ገለ ዝጠፍአ ኣሎ። ካብዚ እንዳሓጸርኩልኪ ክኸይድ ብኸምዚ ጉዕዞ እንዳኸድና ኩር ዝበሃል ቦታ፣ ኣብ ኩር ዝበሃል ቦታ ምሻሎ ጽንክርቲ ዝነበረት ማይ ሕጂ ካብ ሩባታት እንዳቐድሓ ኢኻ ትኸይድ። ናይ ኩር ማይ ሲ ምሻሎ ማይ ጥዒምና ኢና እሞ ፈልጥዎ እዮም ሰባት ሽዑ ዝነበሩ። ናይ ኩር ዝጠዓምናዮ ማይ እንታይ እዩ በቃ ክመርር ምሻሎ። እወ። ከምዚ እዩ ሕብሩ፣ ከምዚ እዩ ጣዕሙ፣ በቃ ደይቱ ሰንቢድና። ማይ ድዩ ክትሪኦ ከለኻ ማይ፣ ግን ሰብ ንዑ ሰትያ እግሪ ጉዕዞ ከዓ ሰብ እዩ። ሓድሽ ሑጻ ኢኻ ትረግጽ፣ ንዑ ሰቲኻ ሽኮቲ ከዓ ድርቀት ገብረልካ እዩ፣ ድሕሪ ጸባ እውን ወሲኽካሉ። በቲ ከዓ ማይ እግርኻ እዩ ምዑግ። መገዲ። ኣብታ ትሓድረላስ ወ ክሓውል እንዳነፍዐ ኢኻ መሊስካ ረጊጽካ ትኸይድ። ከይድ ኣለካ። ምኽንያቱ መዓልታት ከይነውሕ። ከምዚ እንዳበልና ሩባ ፈልከት። ቅድሚኡ ግን በዓል ገበይ ጻዕዳ ዝበሃል ቦታ እዚኣ እያ። ዶብ ናይ ሰንሒት፣ ናይ ባርካ፣ ገለ ኢሎም ምሻሎ ናይ ሳሕል ኢሉ ኣርእዮምና ማለት እዩ። እቶም ተጋደልቲ ሕጂ እንዳረኣዩኻ እዮም ዝኸዱ። ታሪኻዊ ቦታ። ነቲ ቦታታት መብርሂ እንዳተገብረሉ በቃ ኢኹም እዚ ሕጂ ዛራ ትኸዱ ክትበጽሕ ነይርኩም። ከለኻ እዚ እወ። ዛራ በሃል፣ ዛራ ከምዚ ጋራጅ ከምዚ ነይሩ። ዓሌት ዝበሃል ቦታ ነይሩ፣ ከምዚ ከምዚ መዐለሚ፣ ሃወሻይት ከምዚ እዩ ነይሩ። እንዳነገሩኻ እዮም ዝኸዱ። ዝበዝሕ ከዓ ምሸት ኢኻ ትጓዓዝ። ናይ ምሸት። እቲ ቀትሪ ሕጂ ትዕርፍ ምሽ፣ በዝሕ ግዜ ምሸት ኢኻ ትጓዓዝ። ከምኡ እንዳገበርና እንዳኸድና ገለመለ ካብ በዓል ፈልከት ወዲእና፣ ደሓር በዓል ታባ መፈየጥ ዝበሃል እዚ ታባ ከምዚ እዩ፣ ሕሽክርክ በዚ ኣሎ፣ ኩሉ ምሽ ኣሎ። ደሓር ኣብ ማህምነት በጺሕና ማለት እዩ። ደሓር ማህምነት ምስ በጻሕና ደኺመ ምሽ ኣሎ ወይ ሓሚመ ወይ ቆሲለ ዝብል እንተሎ ኣብዚ ማህምነት ጽናሕ፣ እታ ናይ መጨረሻ ጉዕዞና ማርሳ ተኽላይ በጺሕና ክንመጽእ ኢና ተባሂሉ ማለት እዩ። ኩሉ ሰብ ሽዑ ኒሕ ሒዝዎ፣ ኣብዚኣ በጺሕናስ ክንምለስ። ክንምለስ ገለ መለ ኢልካ ምሽ ኣሎ። እሞ ኸዓ ኣብቲ ገምገም ባሕሪ እዩ። ንመጀመርያ እዋን ርኢኸን። ደሓር እቲ ጎልጎል ከኣ ከምዚ ኢልካ ሰጣሕ ጎልጎል እዩ፣ ሰማይ ኢኻ በቃ ትርኢ። እዚ ዋላ ኣብ ደርፊ በዓል ወዲ ትኹል ጥቀሙሉ ማለት እዩ። ጎልጎል ክራይ፣ ኣውገት ገለ ዝበሃል። እዎ። ሽዑ ኸዓ ደሓን እዩ፣ ዛሕሊ ኩነታት ስለ ዝነበረ፣ ጥሪ ስለ ዝነበረ፣ እቲ ውዱእ የካቲት መጀመርያ ገለ ስለ ዝነበረ፣ ናይ ፀሓይ ኩነታት ነይርዎ እንዲ ፀቕጢ፣ ግን ደሓን እዩ። በቃ ያላ በል ተበገስ ተባሂሉ፣ ተኸድካስ ዋይ ብኻ ተሪፈ። 9 ሰዓት ጉዕዞ ከይዕረፍ ሑፃ ኢኻ። ንሑፃ ኸዓ ነዊሕ ኣይትስጉምን ኢኻ። ከባቢ ሜትሮ ክስጉም ዝግባኣካ፣ በቃ 30 40 ሴንቲሜትር ኢኻ። ይውሕጠክ። ንድሕሪት ኢኻ። ንሱ እንድሕር ከምዚ ኮይኑ ለሚዱ እዩ ደኣ እግርና እምበር ማይ እውን ክትምዑግ ይኽእል እዩ እግርኻ። ምስቲ ሽዳ ኸዓ ሑፃ ይኣትወካ። ክትነግፍ ምስኡ ሕጂ ከብዲ እግርኻ ንዃን ናይቲ ሑፃ እንዳለመድካ ኩሉ እዩ ጠረቕረቕ እዩ። መቸም ደይብፃሕ የለን፣ በፂሕና ማለት እዩ። እዚኣ ማርሳ ተኽላይ ኣብ ቴሌቪዥን ትረአ ኣላ፣ ናይ ማርሳ ተኽላይ ባንዴራ ዝነበረታ ኣብቲ ስግር ኣላ ኢሎም ኣርእዮምና ማለት፣ ፈንጂ ስለ ዘለዎ እቲ ከባቢ ስለ ዘይፀረየ በዚ ሓምብሱ ኢሎምና። ዝኽእል ሓምቢሱ፣ ዘይክእል ካብቲ ገምገም ጨብረቕ ጨብረቕ ኢሉ ሓምቢስና ገለመለን በሉ ይኣኽለኩም ተባሂሉ ዒላታት ጎዳጉዲ ነይሩ። ተሓፂብና ሽዑ ግምጥል ኢልና ብማህሚመት ጌርና በግራዕ ደይብካ ብኣፖሎ ጌርካ ምስዚ መግለፂታት እንዳተገብረ ማለት እዩ። በዓል ፊደል ፐ እዚ ኸዓ ደንደን ይበሃል ኢልና ናቕፋ ኣቲና። ናቕፋ ሽዑ ንመጀመርያ ግዜ ኢና ንሪኦ ዘለና። ሽዑ ኸዓ ብዕላል ኢኻ ትፈልጦ። ኣነስ ዓዲ ቀይሕ ሕጂ ዛሕሊ እያ ትበሃል፣ ኣስመራ እውን ዛሕሊ እዩ። ኣብ ኤርትራ ግን ከም ናይ ናቕፋ ቁሪ ሪአ ኣይፈልጥን። ሓውስ ምሽ ኣሎ፣ ከምዚ ሓውስ በቃ ክንሓቕፎስ ቁሩብ ተሪፉ። ኣብ ራኽናን ገለን ገረብ ከዓ ምቑራፅ ኣይፍቀድን፣ ብዙሕ ከዓ የለን። በቃ ዘደን ዘለዋ ጌርና መቸም ዘይትሕለፍ የላን። ትንክፍ ከብላ ኢለ እየ። ሓሊፍና ኣብኡ ምስ በፃሕና ግን ኣብኡ ዝተመደቡ ዝነበሩ ኣባላት ቀዳይ ዙርያ ስለ ዝነበሩ እሶም ኣብኡ ተሪፎም ናቕፋ። ንሕና ግን ኣብ ካልእ ኣሃዱ ተመዲብና ስለ ዝነበርና ቀፂልና ብሩባ ሓርማዝ ወሪድና ሕዳይ ማለት እዩ። ደሓር ናብ ኣፍዓበት ኣቲና። ኣፍዓበት ብዝሒ ኣዛብእ ዘለዎ ከባቢ ገለ እዩ ነይሩ። ንቁ ምሸት ሰምዑ በይንኹም ኣይትንቀሳቐሱ ገለ ተባሂሉ ሓበሬታ። እንደገና ብበዓል ቆጋይ ጌርካ ቀፂልካ በዓል ሂካኖ ገለ መለ ዝበሃል ከባቢ ሃመልማሎ፣ እዚ ከባቢ ከረን ቅድሚ ምእታውና፣ ከተማ ቅድሚ ምእታዎም ተባሂሉ ፀባብ ዝበሃል ቦታ፣ ፀባብ ዝበሃል ቦታ ኣብቲ ሩባ ኣብኡ የዕሪፍና ማለት እዩ። እታ ናይ ወርሒ ጉዕዞ ትበሃል ድሕሪ 21 መዓልታት ከባቢ ገለ ወዲእናዮ ማለት እዩ። እዚ ኩሉ ኣብኣ ኣዕሪፍና። መራሕ ቦጦሎና ሽዑ ኮሎኔል ተስፋንኪኤል ወዲ ገሬ እዩ ነይሩ። እሱ ኣኪብና ተጠርኒፍና፣ እምበኣር ንስኹም ቦታ ናብ በዚ ውራጃ ሰራየ ማይ ድማ ዝበሃል ቦታ ተመዲብኩም ኣለኹም። ኣሃዱና ከዓ ተነጊርና ሳዋ ክንወፅእ ከለና ኮር 2001 ተባሂሉ ቆይሙ ማለት እዩ። ኣዛዚ ቦጦሎና ከዓ ንእግረ መገድና ካብዚኣ ከይወፃና ኮር እንታይ ማለት እዩ? ኣብቲ ግዜ እቲ ቃውማ ከምኡ እዩ ነይሩ። እዎ። ሕጂ መካናይዝ 74 ምሽ ኣሎ። ኮር ከዓ 161 ዝበሃል ነይሩ። ኮር 271፣ ኮር 381፣ ኮር 491። እዚ ፍሉይ ኣሃዱ ከዓ 525 ነይሩ ማለት እዩ። እዎ። ሽዑ ሃገራዊ ኣገልግሎት ከዓ ንሕና ስለ ዝጀመርናዮ ሓድሽ ኮር ይቑም ተባሂሉ ኮር 2001 ቆይሙ ማለት እዩ። ክወፅእ ከለና ተዓሊምና ካብ ሳዋ ኣዛዚ ናይቲ ኮር ድማ ኣብቲ ግዜ እቲ ሽዑ ሜጀር ጀነራል ገረዝጌር ዓንደማርያም ውጩ፣ ሓለቓ ስታፍ ናቱ ድማ ብሪጋደር ጀነራል ኣብርሃም ዓንዶም ዓፋን ነይሩ ማለት እዩ። ናይቲ ኮር ኣዘዝቲ። ናይ ኮር ከዓ እንታይ ማለት ይመሲልኪ? ኮር ማለት ካብ ክልተ ክፍለ ሰራዊት ንላዕሊ ዝሕዝ ኮር ይበሃል ማለት እዩ። ክሳብ ሸሞንተ እውን ክሕዝ ይኽእል እዩ። እዎ። ግን ኮር ልዕሊ ክልተ ክፍለ ሰራዊት ዝሕዝ ኮር ይበሃል። እቲ ናህና ኣቃውማ ግን ኮር ሰለስተ ክፍለ ሰራዊታት እዩ ዝሕዝ ነይሩ። ኣጋጣሚ ናይ ኮር ካብ በልኪ ሓንቲ ዕላል መስሓቕ ዘኪረ መሰጋገሪ ትኾነና እንድያ። ሕጂ ከም ዝገለጽኩ እዩ ነይሩ እቲ ኮራት። 74 ነይሮም መካናይዝ፣ 161፣ 271፣ 381፣ 491፣ 525 ከዓ ክፍለ ሰራዊት ደረጃ ፍሉይ ኮማንዶ ማለት እዩ። ሽዑ ካብተን ሓይልታት ሓደ ንዕዳጋ ከይዱ ማለት እዩ። ንሹቕ ምስ ወፀ ከይዱ ስቤዛታቱ ሸሚቱ ዋይ ተረፍ ገንዘብ ስለ ዝነበሮ እስከ ዕዳጋ ሓቲተ ናይ ጠለበጊዕ ደርሆ ገለ ዋጋ ረኽብታ ኢለ ድማ ተማሊኤሎም ክኸይድ ኢሉ ይሓትት። ሪኣ ኢሉ ደርሆ ጫው ጫው ክብላ መሓሳኣት ኣባጊዕ ገለ በለ በለ። ሪኣ ኢሉ ኣታ እዚ ደርሆ ክንደይ ኢልካዮ? 74። ወይለከ እዚ መሓስእ ኸ? 161። ዋእ ትዕየት ከ? 271። ኦይ ኣብ ከምዚ በፂሕኻሲ ትሕት ዝበለ ክንገዝኦ። እዚ ኸ ክንደይ ኢልካዮ? 381። ወይለከ እዚ ማእኸላይ በጊዕ ኸ? ኣርባዕተን ተስዓን ሓደን። ወይለከይ ናይ ሎሚ ዕዳጋስ ብኮራቲ። በል ፎለይን ከይኣኸለኒ ከሎ ክኸይድ። ሰዓት ክንደይ ኮይና ኣላ? ገለ ብሎ ኣሎስ። 5:25። ሽድ በሊ ከይደ ኣለኹ። ገለ ኢሉ ሕጂ ብኮራት ዋዛ ገለ ሽዑ ዝነበረ እዩ። ካብኣ ሽዑ ተጠርኒፍና ማካይን መፂናና ማለት እዩ። ካብ ፀባብ ብሓጋዝካ ወሪድካ ብኣ ጌርና ብባረንቱ ጌርና እንደገና ብሞልቂ መፂና ኣብዚኣ ማይ ድማ ቦታኹም ተባሂሉ ኣብ ማይ ድማ የዕሪፍና ማለት እዩ። ሕራይ ናብቲ ናይ ህንፀትን ልምዓትን መደባት ንምስታፍ ከምዚ ክትጠቕሰልና ፀናሕካ ናብ ማይ ድማ መፂኹም ኣለኹም። ብድሕሪኡ ከመይ እዩ ቀፂሉ? ድሓር ኣብዚ ማይ ድማ ኮፍ ምስ በልና ማለት እዩ፣ እቲ ንሃና ዕማም ተነጊርና በብሓይሊ ኢና ቆይምና። መፅለሊና እውን ክንሰርሕ ስለ ዘለና ኩሉ ታህሰስ እንዳቆረፅካ ገሊኡ ጎማ እንዳምፃኻ ኣብ ሓውሲ ከተማ ማይ ድማ ማለት እዩ ገገዚእና ንክራማት ዝኾኑ ንፀሓይ መከላኸሊ ገገይሩ ሰብ ሕክምና እውን ናይ ቦጦሎኒ ቆይሙ። ድሕሪኡ ንሃና ሓይሊ እንታይ በፂሕዋ? እዚ እምኒ ምእካብ ማለት እዩ። እምኒ ትእክብ ሓደ ሰብ ሓደ ብ2 ሜትሮ፣ ሜትሮ ኩቦ ማለት እዩ። 2 ሜትሮ ናብዚ 1 ሜትሮ ኩቦ ንላዕሊ ከዓ ሜትሮ ኩቦ በሃል ማለት እዩ። ክእክብ ከም ዘለዎ ንመዓልቲ ተነጊርና ማለት እዩ። ንሕና ማሳና ሒዝና ከምዚ ስእሊ ትሪኦ ዘለኻ ከዓ መነኪና ሒዘ ከለኹ ገለ ስእሊ ኣሎ። ኣብ መስከረም ተሰኣልናያ ስእሊ እያ እዛ። ካልእ ስእልታት እውን ነይሩ። እተን ካልኦት ሓይልታት ከዓ ኮንክሪት ዝንፀፍ ማለት እዩ። ኣብ ልዕሊ እቲ ቢንቶ ዝንፀፍ ከዓ እሰን ከዓ ሓሙሽተ ንመዓልቲ ኣብታ ብፍላይ ዓርብን ቀዳምን ሓሙሽተ ክስራሕ ከም ዘለዎ። እታ ሓንቲ ሓይሊ ድማ ከይዳ ኣብቲ ዝኳዓዝ ዘሎ ቢንቶ ኣብቲ ናይ ፅርግያ ኣብኡ ከዓ ትተሓባገር። ሽዑ እንዳተቀያየርካ ከዓ ተኣሽሙ ትገብር ማለት እዩ። ሕጂ ከምዚ ነይሩ ማለት እዩ። ከቢድ ናይ ዓመት ናይ ሃገራዊ ኣገልግሎትና ኣብኡ ኢና ፈፂምናዮ። ማይ ድማ ይሕፅረልኪ ስለ ዘለኹ እየ። ከባቢ 11 ዝኸውን ቢንቶ ሰሪሕና ኢና ሽዑ። ዋላ እቲ ጉድጓድ ከማን ምፍሓር እንዳኣበየ ቦጥ ማይ እንዳተደፍኣሉ ክስራሕ ኣለዎ ስለ ዝተባሃለ ዓዲ ንፋስ ሓሊፍካ ናብ ከባቢ ሞልቂ ዘንቆልቁል ክሳብ ኣብኡ በፂሕና ማለት እዩ። ኣብተን ኣብ ማይ ድማ ዝነበርናለን ካብኡ ወርሒ ተረፍ ስለ ዝነበረትና ቅድሚኡ ግን ክገልፀልኪ፣ ኣብ ታሕሳስ ኣቢሉ 95 ማለት እዩ። ሽዑ ያላ ተጠርነፍ ተኣከብ ገለ ሽዑ ከዓ ፅንፅንታ እንታይ ነይሩ? እዚ ናይ ሓንሽ ኩነታት ናይ ደሴታት ሓንሽ ኩነታት ነይሩ። ናይ የመን። ሽዑ ዝከረን ተጠርኒፍካ ገለ መለ በቃ ናብኡ ዶ ንኸውን ናበይ ንፋኑ ምሽ ኣሎ ሰብ ከምኡታት ግን ድሓር እቲ ሓበሬታ ገለ መፀካ እዩ። ኣብ ታሕሳስ ዕለት 17 1995 ተኻይዱ እቲ ኲናት። ድሓር 12 ኣባላት ተሰዊኦም። ሽዑ እቲ ቀዳማይ ስውእ ከዓ ብርሃነ ሃብተማርያም በሃል ሓበሬታ መፂና በዚኣ ሒዝናያ ማለት እዩ። ግን ንሕና ካብ ምስታፍ ኣይተሳተፍናን። ምስ ተጠርኒፍና ብኣ ጌርና ግን ናበይ ከይድና ማለት እዩ? ንዓሊ ግድር። እተን ተሪፈን ዘለዋ መዓልታት ወርሒ ዓሊ ግድር ኣብ ጡጥ ምእራይ ካልእ ንምግባር ንሕና እታ ዝነበርኳ ማለት እዩ ናብ ካምቦዴሽ በፂሕና። ናይ ወርሒ ናይ ጡጥ ምእራይ ኣብኣ ፈፂምና ድማ ናይ ምፍናው ግዜ ስለ ዝኣኸለ ናብ ግላስ ተጠርኒፍና ናብ ግላስ መፂና። ከምዚ ሓደ ክልተ ስእልታት ትርእዮ ዘለኹም ማለት እዩ። ኣብ ግላስ ወግዓዊ መፋነዊ ፕሬዚደንት ኢሳያስ ኣፈወርቂ መፂኡ፣ ኣዘዝትና ናይቲ ኮር እውን ነይሮም ማለት እዩ። ጉጅለ ባህሊ ናይ ሃገራዊ ኣገልግሎት እውን ነይሮም፣ ኣርእዮምና መፋነዊ ምዝንጋዕ ተገይሩ። ኣብ ዕለት 5 ለካቲት 1996 ተፃዒና ብመኻይን ማርቸድስ ማለት እዩ ንኣስመራ ገፅና ሞቶ ተቐቢልና እንዳመርሓና ማለት እዩ ኣስመራ ኣቲና ኣብ ኣደባባይ ወሪድና እቲ ናይ ዓመትን 6 ወርሕን ሃገራዊ ኣገልግሎትና ኣብዚኣ ወዲእና ንገዛና ከድና ማለት እዩ። ብሕፅር ዝበለስ ነዚኣ ትመስል ነይራ። ሕራይ ድሕሪ ሃገራዊ ኣገልግሎት ምፍፃምኩም መደብ ከመይ ቀፂሉ? ሽዑ ናበይ ቀፂልኩም? በቃ ከምዚ እቲ መጀመርያ ነጊረክ ማለት ኣብ ግቡእኻስ ፅዕነት ሓደ ፅዕነት ኣውሪደ ኣለኹ ስለ ትብል ናብ ስራሕ ኢና ተጓይና። ኣብኣ ከለና ሽዑ ምስ ወዳእና ከምዚ ነንሕድሕድካ ትራኸብ ኢኻ፣ መራኸቢ ቦታታት ነይሩ። እንታይ እሞ ንግበር በቃ ሽዑ ከዓ እዚ ህንፃታት ብብዝሒ ብሃገርና ስራሕ ስለ ዝነበረ ሓደ ካብኡ እዚ ፕሮጀክት ሰምበል ዝፍለጥ እንዳ ኮርያ ማለት እዩ። ኣብቲ ግዜ እቲ ሽዑ ይስራሕ ስለ ዝነበረ፣ ዳርጋ እቲ ኩሉ ዓንድታት ተተኺሉ ገለ እዩ ነይሩ። እሞ ሽዑ ኣዕሩኽትና ነይሮም፣ ተዘራሪብና፣ እሞ እንታይ ንግበር? ሽዑ ኣብዚ ጣባ ቸላቦሮ ዝበሃል ቤት ጽሕፈት እዮም፣ ኣብኡ እዩ ነይሩ። ኣብቲ ግዜ እቲ ተኣሽሙ ዝበሃለሉ ነበረ ማለት እዩ። ጸብሒ ዝሰኣነት ሰበይቲ ናብ ዱባ፣ ስራሕ ዝሰኣነ ሰብኣይ ናብ ጣባ፣ ገለ እንዳተባሃለ፣ ቸላቦሮ ማለት እዩ። እወ። ኣብዚ ኣላ ክርእየኪ ሽዑ ከምዚ እዩ። ሃገረ ኤርትራ ቤት ጽሕፈት እዮ ናይ ደላይ ስራሕ ካርድ። ኬድካ ከምዚኣ ካርድ ትምዝገብ። ብኸምዚ ኣገባብ ኢኹም ስራሕ ተቖጺርኩም ማለት እዩ። በቃ ከይድና ተመዝጊብና። ሽዑ መዓት ሰብ እዩ በቃ መሊኡ እቲ ጣባ እቲ ቸላቦሮ በዚሑ ሰብ። በቃ ነቲ ኦፊስ ዕንቅፋት ከይከውን ገለ ተባሂሉ ናብ ጂኒየር ኪድ ኢሎምና። ኣብ ጂኒየር ተመዝጊብና፣ እቲ ናይ ሃማመተ ዘሎ ማለት እዩ። እወ። ኣብኡ ተመዝጊብና፣ ብምሉእ ተመዝገበ። ሽዑ ተጠርኒፍና ማለት እዩ። ከባቢ ወርሒ 3 ዕለት 10፣ በቃ ኣብተን ጋፕ ወርሒ ኣይትመልእን እያ እተን ክንምዝገብ፣ እተን ደዕረፍናየን ማለት እዩ። እንዳ ኮርያ ምስ ከድና ሽዑ እታ ናይ ስራሕ ተመዝጊብና ክትጅምር ከለኻ ሕጂ ኮመን ላበር ኢሎም እዮም ደእትውኻ። እቱ ምስ በልካ ትስራዕ፣ ኮርያ እውን ናቶም ኣገባብ ስለ ዘለዎም፣ እቱ ምስ በልካ መጀመርያ ብስራሕና ክትኣቱ ተኾይንካ፣ ሑጻ ነይረን፣ ሕጂ ደይ ርስዐን እዝክሮም፣ 30 ኪሎ ሑጻ እየን ኣብ መሸማዕ። እንታይ ክትገብር? ከባቢ 20 ሜትሮ ድዩ ገለ መለስ ተሰኪምካዮ ጎይኻ፣ ክኢላ ኹን ኣይትኹን፣ ተሰኪምካዮ ጎይኻ በጺሕካ ትምለስ። ሕጂ ስራዕ እተን ሑጻ ትስከም ጎይኻ ትኸይድ። በጺሕካ ከኣ ትምለስ፣ ሽዑ ተቐምጠን፣ ኦኬ፣ ተቐቢልናካ ኣለና ብላ፣ እሶም እንግሊሽ ስብርባር ከም ዝናህና እዩ። መጀመርያ ዝምህሩኻ ሽዑ እቶም ረቋሒታት እዩ በቃ፣ ሰላምታ ገለ እዮም ሕጂ ዝምህሩኻ፣ ሰላምታ ትመሃር። እወ፣ በቃ፣ ኣብዚ ኣብ ኢንትግርኛ እዮም ዝብሉኻ፣ ኢንትግርኛ ሰላምታ ብዙሕ ሞር፣ ሞር፣ ሞር። ሓንዳ ሓዲርካ፣ ሓንዳ ሓዲርኪ፣ ሓንዳ ሓዲርኩም፣ ሓንዳ ሓዲርክን፣ ኢን ኮርያ ኖት። ኢን ኮርያ ኣኞም ሃንሽሚንካ ገለ ብሉኻ። ሕጂ ንዝኾነ ክትረኽቦ ኣኞም ሃንሽሚንካ ክምልስ ከሎ እቲ ሰብ ከኣ ካምሳሃሚዳ። በቃ እዚኣ ሕጂ ዓቢ ርኸቦ፣ ጓል ርኸባ፣ ንእሽተይ ርኸቦ፣ ኣኞም ሃንሽሚንካ ኢኻ። ከምዚ ንሓና ኣይኮነን፣ ስሒቓ ሰብ እንታይ ቋንቋ እዩ ታኛው፣ እዎ፣ ገለ ኢልና ስራሕ እቱ ምስ በልና ሽዑ ኮመን ላበር ኢልና ስለ ዝኣተና፣ ጀማሪ ሰራሕተኛ ግን ባዕሎም ሰባት ጸዊዖም ፍልይ ፍልይ ኣቢሎም ሽዑ እዚ ናይ ፊኒሽን ገጹ ፍርቂ በጺሑ ስለ ዝነበረ፣ እዚ ቴራዞ ታይል ዝበሃል እዚ ናይ ሲሚንቶ፣ እዚ እንታይ ኢና ንብሎ ንሕና? ታይል ሌየር። እወ። ናይ ሲሚንቶ ፈልዮም ሰባት ምሂሮምና ማለት እዩ ንዓና። ተማሂርና፣ ጁንትኡ ከመይ ክኾን ኣሎ፣ ተኣሽሙ፣ ዲጎማኻ፣ ኣተሓሕዛኻ፣ ኩሉ ተፈቲና ገለ ፐርፌክት ቢልና ክኢላታት ኮይንና ማለት እዩ። ታይል ሌየር ተባሂልና ኣብዛ ሕጂ ንሪኣ ዘለና እዛ እንዳ ኮርያ ማለት እዩ። ኣብዛ ብሎክ 312 ኣብኣ ንመጀመርያ ኣብኣ ስራሕ ጀሚርና ማለት እዩ። ጉዳ እንዳውፀና ሓቂኖም መጀመርያ ዝገብሩ ነይሮም። ደሓር ግን እንዳለመድናዮ ስለ ዝኸድና እዞም ኣብ ስእሊ ከዓ ትርእዮም ዘለኻ እዞም ዲጎማ ሒዝና ዘለና እቶም ሰለስተ ማለት እዩ። እቶም መንፀፍቲ ማቶኔላ፣ እቶም ሜትሮ ሒዞም ዘለዉ ድማ ናይ ተሓጋገዝቲ ማለት እዩ። እቲ ቁራፃት ገለ በለ ግራይንድ ገይሮም ዝቆርፁ ገለ ዘቕርቡ ማለት እዩ። እቶም ካልኦት ድማ ካብ ታሕቲ በዓጢ ማለት እዩ። እዚ ተንፅፈሉ ቢያካ ገለ ነቲ ማቶኔላ መተሓሓዚ በዓጢ ቢያካ ኢና ንብሎ። ንዕኡ ኣዳልዮም ብፎርክሊፍት ምሻሎ ኦፕሬተር ጌርካ ተፃዒኑ፣ እሶም ድማ ዓረብያ ገይሮም የራግፉልካ። ደይርስዓ እውን ሽዑ ኦፕሬተር ናትና ዝነበረት ጓል ቦኽሪ እያ ትበሃል ነይራ። ሕጂ ላስመራ ሓደ እዋን ረኺበያ ነይረ። ከምዚ ኢልና ሽዑ እቲ ናይ ምንፃፍ ማቶኔላ ገለ እንዳኸድና እንዳመለኽናያ ገለ መለ። ካብኣ ሽዑ ናይ 312 ብሎክ ናብ 304 ብሎክ ከድና። ኣብኡ እንዳሰራሕና ከለና ደጋጠመ ፍጻመ እግረ መንገደይ ክዕለኪ። ሽዑ ከምዚ ዝበልኩኺ ንሕና ነንጽፍ ነቶም ተሓጋገዝቲ ኸኣ ሞያ ኸኣ እስኻ እቲ ተማሂርካ ዘለኻ ከነሰጋግሮ ኢልና ኸኣ ንዖም ነስርሖም ኢና። ኣብቲ ትርፊ ግዜስ ከመይ ጌርካ ከም ዝንጸፍ ነቶም በዓጢ ዝቕርብዎ ነቶም ሚንዋሎ እውን ንዖም እውን ንምህሮም ኢና። ምኽንያቱ ሞያ ሒዞም ክወጹ ዘይና ሒዝና ከዲ ኣብ ጥቓና እውን ሰራሚክስ እዚ ናይ ሽቓቕ ምሻሎ እሱ ሰራሚክስ ገለ ደንጽፉ ነይሮም። ኣብተን ዘለናይ ንመጹ ምሽ ንሕና እቲ ናይ ማቶኔላ ነሪኦም። ገርመክ እዚ ናይ ሰራሚክስ ምንጻፍ እውን ተማሂረ እየ። ካብኡ እንዳኸድኩስ እሶም ከዓ ንዓይ ምሂሮምኒ ማለት ናይ ሰራሚክስ ኩሉ ናይ ካብ መሬት ጀሚርካ ብምሉእ ማለት ናይ ሻወሩ ገለ ኩሉ እዚ እቲ ባስካ ገለ ከመይ ጌርካ ተቐምጦ ገለ ብምሉእ ሰራሚክስ ገለ ተማሂርናዮ ሽዑ ማለት እዩ። ነንሕድሕድና እንዳተለዋወጥና ኣብ ከምዚ እሞት ከለና ሕጂ መንጎ ገለ ተዕርፍ ኢኻ ስጋብ ዝቆርፅዎ። ሕጂ ግራይንደር ጌርና ኢና ንቆርፅ ኔርና ነቲ ማቶኔላ። ሕጂ ምሳይ ኣብዚ ኣብ ሳዋ ኣሎ ሕጂ ሰጊድ ዝበሃል ተሓጋጋዚ ናተይ ዝነበረ ሰጊድ እዩ። ኢሳያስ ኣምቸ ኸዓ ዝበሃል ኩላህና ቀዳማይ ዙርያ ኢና ሕጂ። እቶም ተመዝገብና ብሓንሳብ ዝሰርሕ ነበርና ከዓ እንዳ ኮርያ ከዓ ብሓንሳብ። ሕጂ ግራይንደር ገይሩ እንዳቆረፀ ከሎ ሕጂ ዶሮና ናይቲ ማቶኔላ ስለ ዝብርትዕ እንታይ ገብር ስፖንጅ ትሕዝ ምሽ ከምዚ ጌርካ ተልግባ። ሽዑ ነቲ ዶሮና እንተ ኣሽሙት ዶሮ ነቲ ዕቅን እንዳሓንፀፅካዮ ከምዚ ጌርካ ኢኻ ትቆርፅ። ሕጂ ስጋብ ቆሪፁ ዝመፅእ ኢሳያስ ምስ ሰጊድ እንዳዕለልና በቲ ባልኮኒ በቲ ሰገነት ከምዚ ኢልና ንደገ ንርኢ ነርና። ብኡ ኸዓ ዓባይ ማሽን ኣላ ትቆርፅ። ሕጂ ሰዓት ስለ ትስሕበካ ትፈርሓ ኢኻ ኢድካ ከይትቆርፀካ ገለ። ብኡ እንዳረኣና ከለና እታ ሓንቲ ክላስ ኮይኑ ግራይንደር ኢሳያስ እንዳቆረፀ ከሎ ማይ እንዳኣሽሙ ኤሌክትሪክ ክሕዞ። ኤሌክትሪክ ምስ ሓዞ ሕጂ ይወድቕ። ሕጂ እሱ ሞላ እዩ ከዓ ዝኸሉ ዘሎ ናይ 83 ቮልትን ገለ እዩ ንሕሰብ እዩ። ሕጂ ሒዝዋ ምስ ወደቐ ሰብ ከብዱን ገለ ብትንትን ቆራርፆ ነይሩ። ኣጋጣሚ እንታይ ዳይ ዶንጊ ገለ ንብልሲ ከይደ እሞ ደሓን ኣነ ተኣሽሙ ደየብረ ኢሉ ሰጊድ ካባይ ኢሉ ምስ ከደ ሒዝዎ ወዲቑ ከምዚ ገለ ተኣሽሙ ክብሎ ዝፀንሕ ፈጥ ተጓዩ ሽዑ ነቲ ሶኬት ብእግሩ ገይሩ የውፅእ። ሕጂ ሓይሊ ብርቱዕ ስለ ዝኾነ ኣነ በዚ ተቐልቂለ ከለኹ ንኢሳያስ እንታይ ገብሮ ካብታ ካልኣይ ፒያኖ ደርቢና ነይሩ። ሶኬት መሰውፅኦ እቲ ኤሌክትሪክ ነፂጉ በቲ ፍኒስራ ሰንድዎ። ኣነ ሕጂ እንታይ ወዲቑ ምሻሉ ኣይረኣኹም። በቲ ፍኒስራ ሰንዲዎ ግን ከምዚ ተኣከበ ናይ ፈሓር ሓመድ ስለ ዝነበረ ኣይተሃሰይ ናብኡ እዩ ዓዲሙ። ምስቲ ሃለዋቱ ዘጥፎ ሰጊድ ሽዑ ሪኦም ገለ ኮርያ ክትሕብር ኣለካ ገለ ሕክምና ከይድ ኣለዎ። እቲ ናይ እንግሊሽ ገለ እንድዩ ክመፅእ ኮርያ ኣይክእሉን ንስኻ። ሕጂ ሰጊድ ከዓ ረኸቦም ዮ ዮ ዮ ሚስተር ኪም ሚስተር ኪም ገለ ብሎ ዋት ዋት ገለ ብሎ the man the man the man who the man the man catch the electric through the window ገለ ኢሉ። ሕጂ ርድኦም ኢኻ እሶም። ኣነ ከዓ እንታይ ደሓር ተረኣና እንዳጎየና ወሪድና ማለት እዩ። ኣምቡላንሳ ገለ መፅኦም ሽዑ ሒዞም መፅኦም እቶም ኮርያ ርኢናዮ ደሓን ኮይኑ እንሻላ ሃለዋቱ ፈሊጡ ተረጋጊኡ። እታ ፈታኒት ዝነበረት እያ እዚኣ ኣብ ብሎክ 3ን 4ን ማለት እዩ። ደሓር ቀፂልና እውን ዘን ብሓደ መደቀሲ ዝፍለጣ ኣብ ብሎክ 119 ሰሪሕና። ካብኣ ናብ ብሎክ 206 ከድና ሰሪሕና ማለት እዩ። ደሓር ናይ ማቶኔላ ናይ ውሽጢ ገዛ እንዳተወድአ ምስ መፀ ከምዚ ትሪኦ ዘለኺ እዚ ስእልታት ማለት እዩ። እዚ ብኮብልስቶን ንፈልጦ ክልፀፈሉ ዘለዎ ከባቢታት እዚ ናይ ሕክምና ከባቢ ዘሎ እዚ ትሪኦ ዘለኽን እዚ ናይ ሕክምና ከባቢ ባዕልና ኢና ኣንፂፍናዮ። እተን ናብ ላዕሊ ዘለዋ ናይታ ሕክምና ኮረድዮ እውን ኢደይ ሓዊሰሉ እየ እዚ ማቶኔላ ሰና ኣንፂፈ እየ። እዚ ንኤርፖርት ገፁ ዝጥምት ዘሎ ማርሻ ቤት እዩ። ቀይሕን ፃዕዳን ምንፃፍ ዘለዎ ድማ እሱ ድማ ኢደይ ኣንቢረሉ እየ እቲ ማርሻ ቤት ሰሪሐ። እዚኢታት ጌርና ኢና። በዚ ኣጋጣሚ ከዓ ነዞም ጠቐስክዎም ብሎካት ዘለዉ እቲ ማቶኔላ ከመይ ኣሎ ኩነታቱ ክሳብ ሕጂ ፀኒዑ ዶ ገለ በልለይ ኢኺ። ገለ በልለይ ኢኺ። በዚኣ እታ ናይ እንዳ ኮርያ ወዲእና ሽዑ ኣብ ከም ስእሊ ዝረኣኽዮ ከዓ ኣብ ከባቢ ጉንበት 1997 እዩ መመረቕታ ነይሩ። እዛ ስእሊ ትሪኣ ዘለኺ ብመንገዲ ፕሬዚደንት ኢሳያስ ኣፈወርቂ ሓወልቲ እምቢርላ ማለት እዩ መመረቕታ ተገይሩ። ዕለት 25 ወርሒ 5 97 ድማ ብወግዒ ወረቐትና ተዋሂብና ካብ እንዳ ኮርያ ተፋኒና በብውልቅና ሽዑ ስራሓት ማለት እዩ። ኣብ ቀሓውታ ኸውን ሽዑ ህንፃ ስራሕ ስለ ዝነበረ ናይ ምንፃፍ ማቶኔላን ናይ ሰራሚክስን ንሰርሕ ነርና። ከምኡ እንዳበልና ህይወትና እንዳቐፀልና ኣጋጣሚ ግን ኣማመተ ክምስረት ከሎ ስለ ዝነበርኩ ዝበልኩኺ እንደገና እውን ናብ ኣማመተ ተመሊስና። ከምዚኣ ነይራ እታ እዚኣ ነይራ ናይ ሽዑ እታ ሽሙ ናይ ሃማመተ ዝነበረት ናይ ኣባልነት ማለት ኣብ 97 ተመዝጊብና። እዚኣ ምስ ተመዝገብና ሽዑ ቅድም ሕሉፍ ተመክሮ ዝነበሮም ተባሂሉ ኣብ ሰሜናዊ ምብራቕ ኢና። ሕጂ ብሕመረታት ኢኻ ትቆም ማለት እዩ። ብሕመረታት ምስ ቆምና ንሕና ናይ ሓንቲ ሕመረት ራብዓይ ሕመረት ድያ ገለ ኣነ ከም ዋና ጸሓፊ ቴድሮስ ነድሽ ከዓ ከም ኣቦ ወንበር ነይሩ ነካይዶም ነርና ማለት። ድሓር ማእከላይ ቤት ጽሕፈት ነዚ ኩነታት ገለ ምስ ረኣየ ትምህርቲ ክመሃሩ ኣለዎም ተባሂሉ መሪሕነት ናይ መንእሰያት ትመሃሩ ኣለኩም ተባሂልና ካልኦት ካብ ካልኦት ዞባታት እውን ዝመፁ ነይሮም። ተጠርኒፍና፣ ሽዑ እቲ መእከቢ ናቶም መጠርነፊ መምሃረን ኣብ ኣቑርደት እዩ ነይሩ። ብመንገዲ ተስፋ ብርሃን እምነቱ ኣሎ፣ ሕጂ እውን ንራኸብ ኢና። እሱ ጠርናፊና ነይሩ፣ ዋላ መምህር እዩ ኸዓ። መንገዲ ሽዑ መሪሕነት ተማሂርና። ኣብቲ መንጎ መሪሕነት እውን ካልኦት ትምህርትታት ነይሮም እዮም። ከም በዓል ስልጣን ኣቦ ወንበር ዝነበረ ናይ ሃማመተ ስልጣን ማለት እዩ። በዓል እሱ እውን ምሂሮምና እዮም። በዚ ኣጋጣሚ ኣባል ቀዳማይ ዙርያ እውን እሱ ብዛዕባ ዲሞክራስን ካልእ ምሂርና፣ ብዛዕባ ናይ መሪሕነትን፣ ኣልሓሰን ብዛዕባ ናይ ዲሞክራስን፣ ሰሎሙን ገብረየሱስ ዝበሃል ብዛዕባ ሰብኣዊ መሰላት፣ ግደይ ጓል ኣፍሮ ትበሃል ብዛዕባ ናይ ሃማደአን ምሂራትና፣ ልኡል ፍስሃየ ዝበሃል ብዛዕባ መትከላት ማሕበር፣ ከምኡ እቶም መምሃራን ዝነበሩ እንዳመፁ ምሂሮምና ማለት እዩ። ኣብቲ ቅርፂ ከዓ ሽዑ ብኣቦ ወንበርን ምክትል ኣቦ ወንበርን እዩ ነይሩ ሃማመተ። ዜናን ሓበሬታን እውን ብርሃነ ገብረሂወት እዩ ነይሩ ሽዑ። ኣብዚ ሕጂ እዋን ፈፃሚ ጉዳያት ናይ ኤርትራ ኣብ ኣሜሪካ ዘሎ፣ ኣልሓሰን ናይ ትምህርትን መፅናዕትን፣ ፋይናንስ ሰዓዳ፣ ከምኡ ነይሩ። ሕጂ ከምኡታት እዩ ነይሩ ሽዑ እተወደበ። ንሕና ድማ ከም ዝበክ መሪሕነት ተማሂርና ምስ መፃና ጉጅለኻ ጠጠርኒፍካ ማእቶታዊ ንጥፈታት ኣብ ቀሓውታ ዝካየድ ነበረ ናይ ማውንቴን፣ ኣብ ፀፀራት መቓብር ሰማእታት ዝነበረ ናይ ኣግራብን ካልእ ክንክንን ካልኦት ንጥፈታትን ብፍሉይ ከዓ ሰባት ተፀዊዕና። ንሕና ከዓ እንታይ ነይሩ ሽዑ ኣብቲ ግዜ እቲ መፅናዕቲ ክካየድ ኣለዎ ተባሂሉ ብዙሕ ህፃናትና ተምሃሩን ዘይተምሃሩን ምግምጋም ስለ ዝነበረ ኣብቲ እዋን ብክፍሊ ጉዳያት ህፃናት ናይ ሃማመተ ተወዲቡ ሬድ ባርና ዝበሃል ትካል ከዓ ብምትሕብባር ማለት እዩ ክሳብ በዓል ማይምነ ባፅዕ ከባቢ ባፅዕ እንዳኸድና መፅናዕትታት ንገብር ነርና ማለት እዩ። ኣብ ከምዚ እዋን ከለና ኣብ ጉንበት ኖ ዕለት 28 ሚያዝያ 98 ሓንሳብ ኣብኣ ናይ ማእቶት ኣዋጅ ወፂኡ ማለት እዩ። እቲ ኩሉ ንጥፈታት ተወንዚፉ ሽዑ ናብ ማእቶት ከድና። ሕራይ ክቡራት ተኸታተልትና፣ ይካዋር ቲቪ ኣብ ምክትታል ኢኹም ትርከቡ። ዕዱም ጋሻና ስነ ጥበበኛ ሄኖክ ሃይለ ወዲ ሃይለ እዩ። ምሳኹም ዘለኹ ቤተኤል ምስግና እየ። ሕራይ ናይ ማእቶት ንጥፈታትኩም ከመይ ቀፂሉ? ዕለት 28 ወርሒ 4 ሚያዝያ 1998 ማእቶት ተበገሱ ምስ በሃለ ኣብ ምብጋስ ከዓ ማለት ስፔር ፓርትኻ ሒዝካ ኢኻ ትብገስ። ስፔር ፓርትኻ፣ ኮረንሸኻ፣ ጥሕንኻ፣ ቅያር ክዳውንትኻ ማለት እዩ። ሒዝና ዓዲ ሃየሎ ዝበሃል ቦታ ኣብዚ ከባቢ ሰረጀቓ ኣብኡ እዩ በፂሕና ንዓና። ሽዑ ቴንዳታት ተተኺሉ፣ ኣፍራዛ ባዴላ ነይሩ፣ ከትርታት፣ ዛላ፣ ጉድጓድ ናይ ገረብ፣ ገለመለታት ኢና ንተክል ነርና ሽዑ ማለት እዩ። ምኽንያቱ ክራማት ክትከል ተባሂሉ። ሃንደበት ግን ኣብኡ ጠሪፍና ኣብ ሻምናይ መዓልትና ጉንበት 6 ማለት 98 በዚ ባድመስ ኲናት ተኸፊቱ ሽዑ ውዑ ተሰሚዑ ማለት እዩ። ተኸፊቱ ኲናት ሸሞንተ ኣባላት ከማን ከምዚ ኢሎም ተሰዊኦም ተሃሪሞም ገለ መለ ገለ ሽዑ ይወዓዋዕ ነይሩ። ከምዚ እንዲ እንታይ ኢለ ኲናት እንዲ ከምዚ ኢሉ ብባድመ ጀሚሩ። ሕጂ ንዓና ማእቶ ስለ ዝነበረ ከምዚ ኣይንታይካን ኢኻ ተኣሲቡ ትወስዶ። ደሓር ግን ኣብ ጉንበት 12 ዳርጋ ኣብ ሰሙኑ ማለት እዩ ኢትዮጵያ ብመንገዲ ኣብቲ ግዜ እቲ መራሒኣ ዝነበረ ቀዳማይ ሚኒስተር መለስ ዜናዊ ብመንገዲ ባይቶ ዘጽደቖ ኣድላይ ዘበለ ስጉምቲ ንክትወስድ ባል ኲናት ተኣዊጁ። እንታይ ትብል ኣለኻ? ጅምስ ኣሎ ከምዚታት ገለ ሽዑ እዩ እቲ ማእቶ ዝነበረ ናብ ክተት ዝሰጋገር ዘሎ ማለት እዩ። ሽዑ ብወግዒ በቃ ኲናት ኤርትራን ኢትዮጵያን ተጀሚሩ ተባሂሉ። ምሳና ዝነበሩ ሓምሻይ ዙርያ፣ ሻድሻይ ዙርያ፣ ሻብዓይ ዙርያ እዮም ነይሮም። እዚኦም ኣብ ንጡፍ ስራሕ ስለ ዝነበሩ እሶም ኣብኣ ከለዉ በተግ ኢሎም ተበጊሶም ይኸዱ እቶም ናህና ኣሃዱ ማለት እዩ። ናበይ ይኸዱ እሶም? ንዓይጋ። ካብዚ ጸጋም ካብ በዓል ዛላምበሳ ማለት እዩ፣ ድፋዕ ካብ በዓል መነኩሰይቶ ማለት እዩ። እሶም ናብኡ ይኸቱ፣ ንሕና ድማ ኣብቲ ቦታቶም ገዲፎሞ ዝመፁ በዓል ከባቢ እንገርኒ ኣብኡ ስለ ዝነበሩ ንሕና ተበጊስና ድማ ቦታታቶም ክንሽፍን ንበዓል እንገርኒ ኸድና። ደሓር ግን በቲ ፕሮፓጋንዳ ዝስማዕ ዝነበረ፣ ብሚድያታት ዝጋዋሕ ዝነበረ፣ በቃ ገዲፍኩሞ ኩሉ ተበገስ ተባሂሉ፣ ንድፋዕ ኣርክብ ተባሂሉ ማለት እዩ። ኣብቲ ግንባር ብምሉእ ናቶም ከቲትና ዝነበርና ካብ ቀዳማይ ዙርያ ክሳብ ራብዓይ ዙርያን ካልኦት እውን ጥዩሳት ተጋደልቲ ዝነበሩ። ሕጂ ኣርክብ ኣርክብ ጉያ ምስ ኮነ፣ ንሕና ናብ ሰንዓፈ ኣቲና፣ ናብ ከባቢ ሰንዓፈ ክሳዳ ግሩፍ ዝበሃል ቦታ ኣሎ። ኣብኡ ኢና ኣዕሪፍና። ጠርነፍትና ድማ ናይ ስታፍ ታዕሊም ናይቲ ቦጦሎኒ ዝነበሩ፣ ናይ ሽዑ ቦጦሎኒ ሃብቶም ወዲ ሰጊድ፣ ኮሎኔል ሃብቶም ወዲ ሰጊድ ቦጦሎኒና ኣብኣ በጺሓትና። ስታፋት ታዕሊም ናቱ ዝነበሩ እዮም ጠርኒፎምና ነይሮም። ሽዑ እሶም መጥቃዕቲ ጀሚሮም፣ በዓል ዓይጋ ደይቦም ስለ ዝነበሩ፣ ጸላኢ ካብ ታሕቲ ጀሚሮም እናኸብከብዎ ላዕሊ በጺሖም ስለ ዝነበሩ፣ ተወሰኽቲ ሰባትን ስንቅን ይደልዩ ስለ ዝነበሩ ኸኣ፣ እቶም ዓለምትና በዓል ማቴዎስ ሰብ መመሪጾም ማለት እዩ። ንስኻ ንስኻ ኢሎም ካብቶም ተመርጹ በበርባዕተ ሰብ መሪጾምና። ኣብ ኣርባዕተ ሰብ ሓንቲ ካላሽን ተዋሂብና። እቲ ሓደ ሰብ ድማ ክልተ ስቃጥላ ዝሳንዱቕ ኣሎ ናይ ጥይት፣ እሱ ስከም፣ እቲ ሓደ ጀሪካን ማይ፣ እቲ ሓደ ድማ መሸማዕ ባኒ ሒዝካ ኣርክብ እቶ ኮይኑ ማለት እዩ። ሓንቲ ካላሽን ኣብ ኣርባዕቴና ሒዝና፣ እቲ ንብረት ከኣ እንዳተባራረና በዓል ሶሎዳ ጌርና ብኔው ማለት እዩ። ካፍና ዝበሃል ቦታ ኣሎ። ዓይጋ ብየማን ኣሎ፣ ካፍና ዝበሃል ብኡ ጠላዕ ጎቦ እዩ። እሞ ተሰኪምካ ገለመለ ደብዳብ ከኣ ናይ ሞርታራት ገለ ስለ ዝነበረ በቲ እንሶላ ዝነበረና ሸፊንካ እቲ መሸማዕ ጀሪካን ከይረአ ክንኣቱ ኣለና ተባሂሉ ከይድና ኣርኪብና። ኣብቲ ፍርቂ በቃ ዳርጋ በተን ዘለዋና ማለት እዩ ተገባገብ ኮይኑ ብዓይንና እውን ሽዑ ዝረኣናሉ እዩ ነይሩ። ንኣልማታ ሓንቲ ካላሽን ሒዝካ ሰብ ምሻሎ ንእሽተይ ኣበርክቶ ጌርና ብዓይንና ከዓ ዝረኣናሉ ሽዑ ከዓ ጥዩሳት ከዓ ዝነበሩ ሽዑ ዝመፁ ብዓይንና በቃ ብእምኒ ክዋግኡ ምሻሎ መሊስካ ፍናንካ ሰብሲ ሓንቲ ብረት ሽዑ እቲ ምድላዋት ተሃንደበት ኲናት ከም ዝነበረ ገለ ሽዑ እዩ ዝርድኣካ። ክሳብ ብእምኒ ዝዋግኡ ሰባት ርኢና ኢና ማለት እዩ። ደሓር ግን እቲ ኲናት ቀልጢፉ ዝሒሉ፣ እዚ ኣብታ ናይ ዕለት 3 ወርሒ 6 98 ነበረት ማለት እዩ። ኣብታ ዝነበርኩ እያ ማለት እዩ። ቅድሚኡ ነይሩ እንዲ እቶም ቦጦን ተሳቲፎም፣ ንሕና ግን ከም ዝበልኩ ተመሪጽና ኣብዛ ዕለት እዚኣ ኣርኪፍና። ደሓር ግን ውግኣት ዝኸድሉ ምሻሎ ንብረትካ ምውጋን ኮይኑ ስውኣትካ ተልዩ እቲ ከባቢ ክፍተሽ ኣለዎ። ምኽንያቱ ኩሉ ሓድሽ ሰራዊት እዩ። እቶም ንሕና ብሓንሳብ ተዓለምና ኢና ንፋለጥ እምበር ምስቶም ካልኦት ኣሃዱ ዝነበሩ ኣይትፋለጥን ኢኻ። ዋላ ንገዛ ርእሱ ምስቶም ሓለፍቲ መን ንመን እዩ ሽዑኡ ምስ ጸላኢ ክሳብ ዓሊቴና ምስ ኣውረድናያ ኣብዚ ኢዶምና ተባሂሉ ካብኡ ተመለሱ ተባሂሉ። ዓሊቴና ሕጂ ዓሚቕ ስለ ዝኾነ ኣብኡ ክትሕዝ ክትኣስር ድፋዕ ኣይትኽእልን ኢኻ። ንድሕሪት ተመለሱ ተባሂሉ ኣብ ከባቢ ዓይጋ ኣብቲ በሪኽ ቦታ። ሕጂ ኸዓ ኣብኡ ኸዓ ክራማት ይጅምር ኣሎ። ወርሒ 6 ኣትዩስ ወርሒ 7 እዩ። ሕጂ ብለይቲ ካብኡ ድሕሪ ሰዓት 6 ለይቲ ማለት እዩ። ኮታሕ ኢኻ ድፋዕ ክትኩዕት ኣለካ። ማይ ዘንብ ኣሎ፣ ዝባንካ ኣሎ። ባዴላኻ ተኣሽሙ ክትገብር ኣለካ። ከምዚ እናገበርካ ግን ድሕሪት ከዓ ዘለዉ ሽዑ በቃ ምውድዳባት ክግበር ኣለዎ ተባሂሉ፣ ኣሃዱ ክስራዕ ኣለዎ ተባሂሉ፣ ነናቱ ኣሃዱ ተሰሪዑ ተፈልዩ ማለት እዩ። ንእግረ መገድና፣ እዚ ናይ ክተት መድረኽ እቲ ኣብ ህዝቢ ይኹን ኣብ ኣባል ሃገራዊ ኣገልግሎት ፈጢርዎ ዝነበረ ስምዒት ከመይ ትዝክሮ? እንታይ ዓይነት ስምዒት ፈጢሩ ነይሩ? በቃ ከምዚ ተሃንደበት እንድን ሕጂ ንሕና ማእቶት ተባሂሉ ኢና ተበጊስና ዘለና። ኣብ ሓንጎልና ማእቶት እዩ። እቲ ህዝቢ ከዓ በቃ ሽዑ ናብራ ናይ ምልዋጥ፣ ናብ ህንፃ ምሻል፣ ናብ ልምዓት ገለ እዩ ነይሩ። ካልእ ብዙሕ ነገር ተኣሽሙ ኢሎም። ሃንደበት ግን ኲናት ተላዒሉ ገለ ምስ ሰምዐ በቃ ካልእ ምሻሉ ካብ ኲናት ናብ ኲናት ከይዕረፍና ገለ ዝብል ስምዒታት ከም ዝገለጽኩልካ ክሳብ ሰብሲ ብደለዎ በቃ ክሳብ ብእምኒ ዝኣተወሉ ግዜ እዩ ነይሩ። ዕጥቂ ከማን ከይሓዘ እዩ ሰብ። እቶም ድሉዋት ዝነበሩ ዙርያታት እዮም እሶም እዮም ምሉእ ዕጥቀም ነይሮም እምበር እቲ ካልእ ዝኸተተስ ብዘለዎ እዩ በቃ ብናህሪ በር ንኲናት ዶ ደኣ ከምኡ ኢልካ ትኸይድ ኢኻ። ግን ኣብ ውሽጥኻ ዝስምዓካ ነገራት ስለ ዘሎ፣ ንሕና ኸኣ እቲ ዝበዝሕ ህይወትና ምስ መሬትና ምትእስሳር ስለ ዘለዎ፣ ከምቲ ኣቦታትና ዝብልዎ ኸኣ፣ ንርስትስ ዋግኣላ ኣንስቲ ከማን ዝበሉ ማለት። ልዕሊ ኩሉ ነገራት መሬት ኣብ ሃገርና ስለ ዝስራዕ፣ ምስ ከምኡ ምትእስሳር ይኸውን ናይቲ ህዝብናን ናይቲ ዝነበርናዮ ንሕናን ከኣ ከምዚ ክገልጸልኪ ዝጸናሕኩ ማለት እዩ። ድሕሪኡ እቲ ምውዳባት ግን ኩነታት ዕጥቂ፣ ድፋዕ፣ እወ። ኦኬ፣ ጽቡቕ፣ እወ፣ ናብኡ ክመጸኪ። ድሕሪኡ ከም ዝብለኪ ክወዳደብ ኣለዎ፣ ዕጥቂ ዘይብሉ ክዓጥቕ ኣለዎ፣ ብረት ዘይተዋህበ ክወሃብ ኣለዎ፣ ኣሃዱ ኸኣ ክቐውም ኣለዎ ተባሂሉ፣ ብኸምዚ ክስራዕ ኣለዎ ተባሂልና፣ እታ ቦጦሎኒ ዝነበረት ብደረጃ ብርጌድ ትቐውም ማለት እዩ። ካብኣ ሽዑ ሳልሳይ ብርጌድ ትቐውም። ንሕና ካብቲ ቀዳማይ ብርጌድ ተሳሒብና ናብ ሳልሳይ ብርጌድ ንኸይድ። ኣብኡ ኣዛዚ ቦጦሎንና ዝኸተተ ሽዑ ማለት እዩ፣ ሓላፊ ጉጅለ ባህሊ ዋልታ ዝነበረ ሌተናል ኮሎኔል የማነ መብራህቱ ቺና እዩ። መራሒ ሓይልና ድማ ማና በሃል ነይሩ። መራሒ ጋንታና ድማ ምክትል ተለንተ ገብረትንሳኤ ባርኖስ ሽዑ ነይሩ ማለት እዩ። ሕጂ እቲ መስመር ክሕሎ ስለ ዘለዎ፣ እታ ዲዘርባ ኮይና ሳልሳይ ብርጌድ ካብ ታሕቲ በዓል ኣሮሞ ዝበሃል ቦታ ማይ ጨዓ ጀሚርካ ብምሉኡ ስጋብ ላዕሊ ዘሎ ናብ ዓይጋ ዘቐልቅል እቲ መስመር ክትሕዞ ከም ዘለዋ፣ ቀዳማይ ብርጌድ ከኣ ድፋዕ ነይራ፣ ካልኣይ ብርጌድ ከኣ ንወገን ዛላምበሳ ነይሮም ማለት እዩ። ደረጃ ክፍለ ሰራዊት ሕጂ ቆይሙ፣ ክፍለ ሰራዊት 12 ተባሂሉ። ኣዛዚ እቲ ክፍለ ሰራዊት ድማ ብሪጋደር ጀነራል ዳንኤል ኣብርሃ ጨዓይ ማለት እዩ። ኣብዚ ሕጂ ብመስዋእቲ ብሕማም ተፈልዩ ኣሎ። ኣዛዚ ብርጌድና ድማ ሽዑ ኮሎኔል ሃብቶም ወዲ ሰጊድ እሱ ኮይኑ፣ ጽርግያ ሽዑ እንዳሓለኻ እቲ መስመር ማለት እዩ፣ ምሸት ምሸት ትሕሉ፣ ንግሆ ድማ ንጥፈታት ናይ ምውስዋስ ኣካላት ታዕሊም ትገብር፣ ምክትታላት፣ ቀትሪ ዋርድያ ዝወጽእ፣ ዳርጋ ኣብ ዕረፍቲ። ኣብዚ ዕረፍቲ እዚ ሽዑኡ ኢኻ ምድልዳል ዕጥቂ ዝሰፍለካ። ሽዑ ዕጥቂ ዝበዝሕ ዝስፈ እንዲ ነይሩ፣ እዚ ኮንሸርያ መጸካ እቲ ቆርበት፣ ዓቂንካ ቆሪጽካ፣ ክኢላታት ኣለዉ፣ ዓቂኖም ይቆርጹልካ። ንስኻ ድማ ጭፌታ ጌርካ ትሰፊ። ድሕሪኡ ዋላ ካብ ምክልኻል ተሰፈየ ገለ መጽእ ነይሩ እንዲ፣ ስፋይ ገለ ግን ከተደልድሎ ኣለካ ከይፍታሕ። እተን ናይ ቡምባ ብፍላይ ሲ ናይ ጃሎን ቆሪጽካ ገለ መለ ኢኻ ዓጺፍካ ተትረን ማለት። ኣብ ርእሲኡ ናይ ላምባዲና ከኣ ትሰርሕ። እታ ብስክሊት እውን ተደልድሎ። ሰለስተ ካዝና ስለ ዝኾነ ከይዘብል ከኣ ምስ ብስክሊት ባላንስ ኣብ ከምዚኢታት ንጥፈታት ኢና ንሳተፍ ነይርና ማለት እዩ። ሽዑ ካብቶም ደይርስዖም ከማንሲ ምስፋይ ዕጥቂ ዝመሃሩንሲ፣ ናይ 80ታት ተጋዳላይ ካቹ ማቹ ኣደንጎ ይበሃል። ከምዚ ስእሊ ትርእዮ ዘለኺ ማለት እዩ። ሽዑ ቀልጢፍና ተዋሂድና፣ ምሳይ መራሒ መስርዕ ነይሩ። ሽዑ ተዋሂድና ዕድል ገለ እሱ ይርእየኒ ሕጂ። ናይ ላምፓዲና ከመይ ጌርካ ቆሪጽካ እቲ ቆርበት ክንደይ ፈንቲትካ ከመይ ጌርካ ትሰፍዮ ገለ መለ፣ እቲ ናይ ቡምባ ተደልድሎ ገለ፣ ብኸምዚ ሕጂ ጽቡቕ ዝምድናታት ጌርና ምሻሉ ኣርእዩኒ ማለት እዩ። ሽዑ ኣነ እውን እታ ዓቕመይ ክሰፊ ጀሚረ። እወ፣ እቲ ዕጥቂ ገለስ ስፋይ፣ እቲ ዳሽካ ከመይ ጌርካ ተስጥሞ። ድሕሪኡ ንዕላል ክኾነና ኣብ መንጎ እንዳዓለልና ገለ፣ ሕጂ ደብዳቤ ይመጾ። ካቹ ደብዳቤ ይመጾ። ሕጂ ኣየንብብን ኣይጽሕፍን ስለ ዝነበረ፣ ትግርኛ ማለት እዩ። ሕጂ ትግርኛ ደብዳቤ ተጻሒፉ መጺዎ፣ እንታይ ይብል ኣሎ ኢሉኒ። ደሓን ኢኻ፣ ተኣማሚንና ስለ ዝኾንና ሚስጥር ዕቅበ መልእኽቲ መጺካ ኣሎ፣ ሰላምታ ኣሎ፣ ከምዚ፣ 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 እቲ ናይ ደሞዝካ ከኣ በጺሕኒ ኣሎ፣ ገለ ዝብል ገለ ኢለ፣ በቃ በል እሞ፣ መልሲ ከኣ ጸሓፈላ ብለኒ፣ ይነግረኒ፣ እቲ መልሲ ከምዚ፣ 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 ኣነ ከኣ ሽዑ እቲ ግዜ እቲ ህቡብ ዝነበረ መእተዊ ባዕለይ ገይረ ማለት እዩ። ናብ ቢልና እቲ ሽም ምስ ነገረኒ ጽሒፈ፣ እዛ ዝሰደልኪ ዘለኹ ደብዳቤ ቁርታት ዓይጋ ተጻዊራ፣ ብሰማየ ሰማይ ከም ዑፍ በሪራ እትመጸኪ ዘላ ኢለ ይጽሕፈሉ። ኣየንበብኩ፣ ኢለ ጽሒፈሉ ዘለኹ ኣነ፣ ኣየንበብኩን። እቲ ከም ሓሞት ሓርማዝ ዝመርር ናፍቖትኪ ድማ ኣብ ልበይ ኣትዩ ድቃስ እዩ ዝኸልኣኒ ዘሎ። ድሕሪ እዚ ኩነታት ይመጽእ ይኸውን ገለ ኢለ ጽሒፈ። እስከ ኣንብበለይ ኢሉኒ፣ ኣንቢበሉ ዝድበልኩ። ያ ሄኖክ ኢሉኒ። ሓሞት ናይ በጊዕ ዘይረኸብናስ ሓሞት ሓርማዝ ትብል ኣለኻ። ገለ ኢሉኒ ሽዑ መጨረቂ ኮይና በዚ ሕጂ ጽቡቕ ምሻሎ እንዳዓለልና። እዚኣ እታ ናይ ቀዳማይ ስለዚስ ዕጥቅስ ጽቡቕ ጌርካ ትሰፊ ትኽእል ኢኻ ማለት እዩ። ዕጥቂ ዶ? እወ። ኣየ እንዶ ኮንሸርያ ቀርብ እዩ። ኮንሸርያን መቑረጺ እቲ ካራን እቲ ጭፌታን ቀርብ እዩ። ጸገም የብለይን ክሰፊ እኽእል እየ። ደሓን እዩ። ኣይረሳዕኹን። ኣይረሳዕካን ዘለኻ። ሕራይ ዝኸበርኩም ተኸታተልትና፣ ዝቕጽል ምስትምቓር ጥቕስታትን ብሂላትን ሄኖክ ሃይለ ወዲ ሃይለ እዩ ክህልወና። ነዞም ዝስዕቡ ጥቕስታትን ብሂላትን ከተስተማቕሩ ጽንሑ፣ ጸኒሕልና ክንምለሰኩም ኢና። ድምጺ ክተት ክሰምዑ እዝኖም ዝሓተሙ፣ ሕጂ ብካዕቦ ዘረባ እዝኒ ሰብ የጽምሙ። ኣብ ዓለም ብሓይልኻ ዝንበር ነይሩ እንተዝኸውን፣ ካብ ዘርኢ ወኻርያ ዘርኢ ኣንበሳ ምበዝሐ። ውትድርና ሓዊ እዩ። ኣተሓሕዛ እንተጸቢቕካሉ የማሙቐካ፣ ኣተሓሕዛ እንተኽፊእካሉ ድማ ይምሽልጠካ። ሰላም ዋጋኣ እንታይ ምዃኑ ንፈልጥ። መሐለዊኣ ኸኣ በትሪ ስለ ዝኾነ ኣተሓሕዝኡ ንፈልጥ። እቲ ቋንቋ ናይ ሰላም ክሰምዕ እዝኑ ዝኽርኩሖ፣ ምናልባት ብጉንዲ እዝኑ ጥይት ኣይፋጸየን ክኸውን ኣለዎ። ድሕሪ ደጊም ኣብ ዓውደ ኲናት ድፋዕ ክኹዕት ኢዱ ተቐርጢሙ ዘይኮነስ፣ ኣብ ዓውደ ህንጸት ክሰርሕ ተቐርጢሙ ንሰምዕ ንኸውን። ብገዛእ ሃገሩ ዘይሕበን ከቶ ብገዛእ ርእሱ ክሕበን ኣይክእልን እዩ። ኣናብር ኣብ ዝወጽኡሉ ድሙ ክስዕስዕ ንቡር እዩ። ገለ ዕድመ ንእስነቱ ዝኸፈለሉ፣ ገለ ድማ ዕድመ መልሓሱ የንውሓሉ። ናይ ሃገርና ኩነታት ገለ ብውዕሎ፣ ገለ ብብህሎ ይሓልፎ ኣሎ። ሕራይ ተመሊስናኩም ኣለና ክቡራት ተኸታተልትና። ከም ዝትከታተልዎ ዘለኹም ዕላልና ምስ ኣባል ሃገራዊ ኣገልግሎት ቀዳማይ ዙርያ ሄኖክ ሃይለ ወዲ ሃይለ እዩ። ሕራይ ሄኖክ፣ እቲ ኣብ ሰራዊት ዝቐርብ ዝነበረ ጎስጓሳት፣ ቴማታት ብሓፈሻ መልእኽቲ የመሓላልፍ ነይሩ ዶ? ብልክዕ ነቲ እዋንቲ ይገልጽ ነይሩ ዶ? ከምዚ ክንገልጾ ዝጸናሕና እንዲ ኩሉ ተኣሳሲሩ እንዲ ዝኸይድ። ሕጂ ኣብ ተዛማዲ ሰላም ወይ ህዱእ ኩነታት ከጓንፍ ከሎ፣ ሕጂ ከም ዝገለጽኩልካ ኣብቲ 98፣ ኣብቲ ድሕሪ እቲ ቀዳማይ ወራር ማለት እዩ፣ ዝተፈላለየ ንጥፈታት ስለ ዝነበርና፣ ሽዑ በቃ እዚ ባህላዊ ንጥፈታት ክካየድ ኣለዎ፣ ምዝንጋዓት ክግበር ኣለዎ ኢልካ እዩ መምርሒ ድወሃብ። ሽዑ መን ሓይሽ ኣብቲ ንጥፈታትሲ፣ ኣብቲ ምዝንጋዕ ስነ ጥበብሲ መን ሓይሽ ይኸውን ገለ ትበሃል። ክስቶ ክራር ሃርም ነይሩ እንድዩ። ክስቶ ኸኣ ግጥሚ ይገብር ነይሩ። ክስቶ ከምዚ ይጽሕፍ ደሓን እዩ ገለ ምሻሉ ተባሂሉ ናይ ቦጦሎንና ማለት እዩ። ሽዑ ኣብቲ ግዜ እቲ ናይ ከምዚ ዝገለጽኩልኪ ሌተናል ኮሎኔል የማነ መብራህቱ ቺና እዩ መራሒ ቦጦሎንና ነይሩ። ናይ ክፍለ ሰራዊት 12 ሳልሳይ ብርጌድ። ሽዑ ጽውዓና ማለት እዩ። ንዓይ ጸዊዑ ንዘራረብ። ኣጋጣሚ ከኣ እሱ ኸኣ ንፉዕ ዘያማይ፣ ዋላ ድምጻዊ እዩ ድምጹ ገለ ክነፍዕ መዓት እዩ። ክራር ክእለት ኣለዎ። ናይ ኣካይዳ ናይ ጉጅለ ባህሊ ፈልጥ እዩ። ምኽንያቱ ናይ ዋልታ ጠርናፊ እዩ ነይሩ። ሽዑ ነግረና፣ በቃ በቲ ዘለኩም ዓቕሚ ነዚ ኩነታት ዝገልጽ፣ ነዚ ሰራዊትና ክዘናጋዕ ስለ ዘለዎ ተቕርቡ ይብለኒ። እቶም ካልኦት ኣባላት ድማ ደቂ ኣንስትዮ ጸዊዕና፣ ጠርኒፍና፣ ተዘራሪብና፣ እቲ ናህና ቴማ እንታይ ክኸውን ኣሎ ነቕርቦ ናብ ሰራዊት። ሕጂ ኣዘናጋዒ፣ መሃሪ፣ ጎስጓሲ፣ ኣተባባዒ ምሽ ኣሎ፣ ነቲ ንቕሓቱ ኸ ከመይ ክኸውን ኣለዎ ኢልና ንዘራረብ ኢና። ምስቲ ዘሎ ኩነታት ኩሉ እንዳረኣኻ ኣገናዚብና ተጠርኒፍና ሽዑ ኣብ ሓደ ቴንዳ ነዕልል፣ ገለ ግጥምታት ተዳሉ፣ ካልእ ነዳሉ። ግን ተን ቴማስ እንታይ ይኹና? ሕጂ ኣብቲ መጀመርያ ከም ዝገለጽኩልኪ ኣብቲ ቀዳማይ ወራር ንእሽተይ ስለ ዝተሳተፍና ብዛዕባኡስ እንታይ ክንገልጽ ኣለና ዝብል ሓሳብ ምሽ ኣሎ። በዚ ሽዑ ሰብ ኣብ መትከሉ ከመይ ክኾን ኣሎ፣ ብዛዕባ እዚ ኣብ መትከለይ ዝብል ቴማ ሓንቲ ክትህልወና ኣለዋ ድራማ። ካልኣይ ድማ ኣብቲ ግዜ እቲ ከዓ ውዕውዕ ዝነበረ ምስጓግ ኤርትራውያን ካብ ኢትዮጵያ ነይሩ ኣብቲ ግዜ እቲ። ብዛዕባ ምስጓግ ናይ ኤርትራውያን ሽዑ ከዓ ዝገልጽ ድራማ እንዳወሰኽና እንዳበልና በዓል መን ክሰርሖ ክእሉ ከምዚታት እንዳገበርና ማለት እዩ። እዚአን ነቲ ቴማ ክገልጻልና ዝኽእላ ኣብቲ እዋን። ካልእ ኣነቓቓሒ ደርፊ፣ መዘናግዒ ኮሚዲታት ገለ እንዳገበርና ሽዑ እቲ መደብ ገለ ብኸምዚታት ኣዳሊናዮ ማለት እዩ። ካብተን እቲ ቦታ ሽዑ ጥቓ ማይ ጨዓ ባርኑካ ዝበሃል ቦታ ማለት እዩ። ቅድሚኡ ናይ ከተማ ውግእ ሓፂር ትምህርቲ ወሲድናላ ዝነበርና ቤት ትምህርቲ ኣላ ኣብቲ ጥቕኡ። ኣብታ ጥቓ ኢና፣ ኣብታ ፊታ እያ ነይራ እታ ዳስ። ኣብኡ ተሰሪሑ ምድላው ተገይሩ ገለ ኩሉ ማለት እዩ። ሽዑ ዝከረኒ ዋላ ናብ ድምፂ ሓፋሽ ድዩ ናብ ጋዜጣ ሰይደሎም ነይረ። እቲ ግዜ ዘዳልዎ ነበርኩ ግጥምታት። እቲ ቴማ ናትና እውን ኣብ መትከለይ ዝብል ነይሩ። ንኣብነት ገለ ካብቲ ናታ እታ መትከለይ ትብል ሽዑ ዘቕረብናዮ ተኣሽሙ ክገብረልኪ። ሽዑ ምስቲ ግዜ ዝኸይድ ነበረ እዩ ከተቕርቦ ከለኻ። ሽዑ ምስቲ ቴማ ናህና ከምዚ ብስእሊ ትርእየ ዘለኺ ኣብ መትከለይ ገለ ትብል እዩ። ቅድሚኣ ዋላ ዘቕረብኳ ነይራ እዛ ወዳጀ ጉራ፣ ወዳጀ ፈኸራ፣ ኣቤት ህልኽ፣ ኣቤት እንክሒራ፣ ጓልሲ ኣይነዲኣ ምሕራስ ትምህራ ገለ ዝብል፣ ንባዕሉ ወራሲ ዝብል ግጥሚ ገለ ኣሎ። ምሻሎ ከይበዝሕ ገለ ትንክፍ ትንክፍ ደብለልኩ ደሎ። ንርእሲኣ እዛ ሽዑ ዘቆምናያ ጉጅለ ባህሊ ቦጦሎኒ ማለት እዩ። ጉጅለ ባህሊ ወራሲ እያ ትብል። ገለ ሽዑ ካብታ ቴማታትና ትብ ገሊኡ ስእሊ ኣሎ፣ እቲ ናይ ምስጓግ። ካብ መትከለይ ትብል ግን፣ ብነውጺ መዳፍዕ እምባታት ተተነቓነቑ፣ ብሂምታ ሞርታራት ኣኻውሕ ተተጨነቑ፣ ኣግራብ ሰራውሮም ተበቲኹ እንተተበርቆቑ፣ እንስሳ ዘገዳም ትንፋስ ስኢኖም እንተሓለቑ፣ ወይከ ፈልከት ኣብ መትከለይ ኒሕ ዝድራረይ። እልቢ ዘይብሉ ጠያይት ብልዕለይ ክፋጽዩ፣ ሽሾ ሰራዊት ተገዲሙ ካብ መዝገበይ ክኣልዩ፣ ኣልቦ ቁጽሪ ቦምባታት ኣብ ቅድመይ ክውርወሩ፣ ክጭደድ መሬት ነፍራዛ ወይከ ዝበሉ፣ ወይከ ስድዕ ኣብ መትከለይ ጽንዓት ዝእምነተይ፣ ብሓጻውን ቦምባ መሬት ከተእዊ፣ ስልማታ ክሓርር ብሓባሪ ሓዊ፣ ግርማኣ ተቐንጢጡ ክትነብዕ ዝርንዝሕ፣ ተፈጥሮኣ ለዊጣ ምርኣያ ክትኸውን ዘፍርሕ፣ ወይከ ምንቕ ኣብ መትከለይ ስኒ ምንካስ ዝጉዝጓዘይ። ኣጽዋራት ተጉረረ፣ ድምጺ ታንኪ ደድመጸ፣ ሕጺጽታ ነፈርቲ ንእዝነይ ተጽመመ፣ ቦምባታተን ኣብ ልዕለይ ተሃመመ፣ ንብማዕዶ ተዓዛቢ እንተርመመ፣ ወይከ ስግእ ኣብ መትከለይ ዓወት ዝልማደይ። ተተገተሩ ኣጻድፍ ሕቖኻ ዝለዋዊ፣ ንጣብ ማይ ዘንቅጹ ንጎረሮ ዘየርዊ፣ ሃለዋት ዘጥፍእ ኣጻምእ ምድረ በዳ፣ ሞት ዝፈታትን ተኸበቡኒ ብኣጋ፣ ወይከ ነቕ ኣብ መትከለይ ሓቦ ዝዕጥቀይ። ገለ ካብቲ ሽዑ ነቕርቦ ዝነበርና ካብተን ቴማታት ነበራ እየን። ድሕሪኡ እዚታት ኣቕሪብና፣ እታ ጉጅለ ባህሊ፣ እታ ቦጦሎኒ መዓስ ነይሩ መሲልክ? ኣብ ታሕሳስ 98 ኢና ኣቕሪብና። ድሕሪኡ ዕዱማት ነይሮም፣ ካልእ ዕዱማት መጺኦም፣ ሰራዊት ተዘናጊዑ፣ ንኻልኣይ መዓልቲ ምዝንጋዕ ጌርና። ድሕሪኡ ግን ናይ ጸላኢ ፕሮፓጋንዳታት ገለ ክንፋሕ ገለ ስለ ዝጀመረ፣ ሃንደበት ሽዑ ጠርንፍ ተበገስ ኮይኑ ተኽሊጥ ተኻይዱ። ንሕና ካብቲ ዝነበርናዮ ባርኑካ ማይ ጨዓ ከባቢ ናብ በዓል ሕጾት ከባቢ ሓጺሩ ሕጾት እግሪ ጉዕዞ ጌርና ናብ ሕጾት ካልኣይ ብርጌድ ተቐይርና ማለት እዩ። ኣብቲ ውሽጢ ክፍለ ሰራዊት ኮይኑስ ክፍለ ሰራዊት 12 ካልኣይ ብርጌድ ቀዳማይ ቦጦሎን። ሽዑ ከም ብሓድሽ ኣዛዚ ክፍለ ሰራዊትና ከም ዝጠቐስክዎ ክፍለ ሰራዊት 12 ነይሩ። ድሓር ሓድሽ መራሒ ብርጌድ ኮሎኔል ክፍሎም ወልደገርግሽ ወዲ ጎል መራሒ ብርጌድና ኮይኑ፣ መራሒ ቦጦሎንና ድማ ሌተናል ኮሎኔል ምሕረተኣብ መስፍን ጉብሳ ኮይኑ፣ ናብዚኣ ቦጦሎኒ ቀይርና ማለት እዩ። ኣሃዱ ምስ ቀየርና ማለት እዩ። ሽዑ ብመንገዲ መራሒ ቦጦሎንና ጉብሳ ካብ ዓዲ ሃኪን ምስ ተመለስና፣ ባህላዊ ንጥፈታት ክካየድ ኣለዎ ተባሂሉ። ቅድሚኡ ግን ታዕሊም ከኣ፣ ሓጺር ታዕሊም ክካየድ ኣለዎ ተኻይዱ። እዚ ናይ ምጥቃዕን ምክልኻልን ድሪል ውግእ ዝበሃልን ታዕሊም ተኻይዱ። ብድሕሪኡ እታ ጉጅለ ባህሊ ኸኣ ሓዳሽ ቆይማ ማለት እዩ። ንሕና ካብ ሳልሳይ ብርጌድ ዝመጻና፣ እቶም ኣብኡ ዝነበሩን ጉጅለ ባህሊ ርስቲ ትብል ኣቑምና። ኣብኡ እውን ተመያየጥና ማለት እዩ። ቴማ እንዲ ሕጂ ስለ ዝበልክኒ፣ እንታይ ክኸውን ኣለዎ ተባሂልና፣ እታ ቀንዲ ክትከውን ዘለዋ ካብ ዓዲ ሃኪን ምስ ተመለስና፣ ነቶም ኣብኡ ዝሓለፉ ብጾትና በብሓደ እኳ ንዝክሮም ነበርና፣ ቀንዲ ዛዕባ ጌርና ግን፣ ልዑል ፍጻመ ዝፈጸመ ኣብኡ ኣባል ቀዳማይ ዙርያ ተኣምራት ኣሞካች ዝንብሎ ነበርና። ብሓንሳብ ኢና ተዓሊምና። ምልክት ናይ ሳልሰይቲ ሓይሊ እዩ ነይሩ። ምልክት ከሎ እንደገና ምልክት ገዲፉ ቅጭ ሕርሙ ልዒሉ ክዋጋእ ውዒሉ፣ ድሓር ኣብቲ መወዳእታ ተሰዊኡ። ኣብ መጽሓፍ መኸተ ትብል እውን ናቱ ታሪኽ ኣውጺኦሞ ኣለዉ። ኦኬ። የሕጽረልኪ ስለ ዘለኹ እየ። ሕጂ መዘከርታ ናቱ ቀባእቲ ሰኣልቲ ከኣ ስለ ዝነበሩ፣ በዓል ጸጋይ ሜዳድ ዝበሃሉ ዋላ ክብሮም ናቱ ስእሊ መሰነይታ ገይሮም፣ እዚኣ ከም ቴማ ሕጂ ናይታ ዝወዓልናዮ ውዕሎ ክትተሓዝ ከም ዘለዋ። ንሱ ኸኣ ትኽክል ግዲኡ ግድል ትገብሮ ማለት እዩ። ካብቲ ምኽታር ሓንቲ መዓልቲ ናይ ጁባ ይጅመር። ናይ ጁባ ምስ ተጀመረ፣ ኣደይ መዓረይ ቅሰንለይ ናይ ጁባ 150 ጀሚርና ኢና ኢሉ ጽሒፉ ሰደላ። ኣደ ትቕበል ተብላ። ወይ ወዲ ተጋጊ ግን 0 ወሲኽላ ኮይኑ፣ ዘራእኻ 1500 በናጸላ። ኣደ ሕጉስ ኢላ፣ እዋእ፣ ሎምስ ገዛ ያለቕሊቐ፣ ኣርማድዮ ገዚአ፣ ዓራተይ ገዚአ፣ በስ ሳላ ወደይ ክቐስን እየ ሰደለ ኢላ ትሕጎስ። ዘራእኻ ኣቕብጥ፣ ዘራእኻ ኣቕብጥ። ደብዳቤ ትመጽእ፣ መልሲ የለ፣ ገለ የለ። ኣደ ሓሪቓ ሽዑ ሓንቲ መዓልቲ፣ እወ፣ ረሲዐልኩም እኳ ነይረ። እቲ ወዲ ኤምዳድ፣ ኤምዳድ። ናይ ቦጦሎንን ናይ ሓይልን ንዒ። ኤምዳድ እቲ ወዲ ተቐብል ኣቢሉ ኸዓ እሱ ኣዲኡ ማለት እዩ። ስሕብ ስሕብ ኣቢላ፣ እዚ ወደይ፣ ካብቲ 1500 ሲ፣ ንስኻ ደኣ ቁሩብ ይኹን ዋላ ኢልካ ዘይትሰደለይ ምስ በለቶ፣ ወዲ ሓሪቑ ማለት እዩ። ካብ 150 ሲ ስደለለይ ክትብል ኢሉ፣ ዘለኹዎ ናብራ ውትድርና ምዃኑ ኩሉ ከፍልጣ እየ ስርሐይ ኢሉ፣ ኣብቲ ናይ ቦምባ ማለት እዩ፣ ናይ ኣርፒጂ ሳንዱቕ ኮፍ ኢሉ ተሳኢሉ ይሰደላ። ኣደ ትቕብል ኣይላ ርእይ ተበልካ ስእሊ ርእይ ኣቢላቶ። እንኳዕ እሞ ወደይ ስእሊ ርኦ ኢላ ትቕብል ኣቢላ ኣብቲ መልሲ እንታይ ኢላ ጽሒፋትሉ? እዚ ወደይ፣ እቲ ዝሰደድካዮ ደብዳቤ እኳ በጺሐኒ። እታ ስእሊ ኸኣ ጽቡቕ ገይረ ርእያ። ግን ነዚ ኣብ ባኮን ፌስታልን ዝቕመጥ ክዳውንትኻ ክኾነካስ እታ ሳንዱቕ ኮፍ ኢልካ ተሳኢልካላ ዘለኻ ዘይትልእኸለይ ኢላ ጽሒፋትሉ። ኣብ ንኡስ መባእታ ዓስራታት ንሃገር ተበጅዩ ንህዝቡ ክብርታት። ኣብታ በዓል ዳኣኪን ጎላጉል ባድማ ተገደን ምስ ኮነ ኣነጽር ዕላማ። ጸላኢ ክሕግሕግ ካብ መሬት ብኣልማማ። ሰብ፣ ሰብ መጢላትኒ እታ ጨካን ባድማ። ሰብ መጢላትኒ እታ ጨካን ባድማ። ሎሚ ግዳይ መንግስቲ ዓባይ ኤረትርያ ኮይና ደኣ፣ ሎሚ ብረሃጽና፣ ብደምና፣ ብገንዘብና፣ ኮታስ መንግስቲ ዓባይ ኤርትራ ኮይና። ቀደም ከማን ኣብቲ ናይ 30 ዓመት ቃልሲ ብጓንዴ፣ ኣብ ዓሸራ፣ ከርቤን፣ ኣብ ርእሲ ዕርቃን፣ ጥሜት፣ ኮታ ሓፈሻዊ ናይ ዓለም ጸገማት ተደሚርዎ ዝሰገርናያ ደኣ፣ እዚ ደኣ ቀሊል እዩ ጀምዓ። ክሰግሮ ምዃንና ከኣ ንኣምን። ከምኣ ካልኣይቲ ድማ ተወሳኺት ከኣ ሽዑ ብብዝሒ ናይ ምኹብላልን ናይ ምስጢራውነትን ገለ ከኣ ስለ ዝነበረ ብዛዕባኡ ትገልጽ ድራማ ድማ ሰሪሕና። እቲ ካልእ ከምቲ ቀደሙ ደርፍታት፣ ናይ መዛሙራት፣ ኣዘናጋዒ ኮሜዲታት ገለ ብምግባር ኣብ ዕለት 8 ወርሒ 7 99 ኣቕሪብና ማለት እዩ። እተን ቴማ ከኣ ነዚኣ ትመስል እየን። ድሕሪኡ ከኣ እንደገና ከም ሓድሽ ኣሃዱ ክቐውም ኣለዎ ተባሂሉ ንሕና ኣብቲ ብርጌድ ራብዐይቲ ቦጦሎኒ ቆይማ፣ ናይታ ቦጦሎኒ ኣዛዚ ድማ ካፕቴን መሓሪ ወልደገርግሽ፣ እሱ ጠርኒፍና ሽዑ ናብ ሓሽፈራይ ከድና። ናይዚ ፓራ ኮማንዶ ትምህርቲ ክንወስድ ሓሽፈራይ ምስ ከድና፣ ቅድሚ እቲ ሳልሳይ ወራር ምጅማሩ፣ ኣብዚ ናይተን ቦጦሎንታት ናይ ታዕሊም ውድድር ኣሎ፣ ናይቲ ትገብሮ ማለት እዩ። ብተወሳኺ ድማ ባህላዊ ውድድራት ክትገብሩ ተባሂሉ፣ ኣብኡ ድማ ኣቕሪብና መደብ ማለት እዩ። ናይ ባህሊ ጉጅለ ናይ ቦጦሎንና ኣቕሪብና። ነቲ ቦጦሎኒ ዘቕረበቶ ከማን እቲ መደባት ተሓጒሶም ሽዑ ሓሽፈራይ ሰዓት ናይ መንደቕ ሸሊሞምና ማለት እዩ። ኣብቲ ኣንደራት ኣብቲ ድፋዓት ነቐምጣ ማለት እዩ። ሰዓት ናይ መንደቕ ተሸሊምና። ዝበለጸ እቲ ስእሊ እውን ሽዑ ስኢሎሞ ስለ ዝነበሩ ተሰኒዱ ብጽቡቕ ኣብ መዓስከር ሓሽፈራይ ይህሉ እዩ። ካብኣ እቲ ኩነታት ሳልሳይ ወራር ተላዒሉ፣ ድሕሪኡ ከም እንደገና እቲ ኩናት ምስ ወጻእና ኸኣ ብውዕል ኣልጀርስ ዝፍለጥ ማለት እዩ። ውዕል ሰላም ኩናት ኤርትራን ኢትዮጵያን ኣብ ታሕሳስ ምስ ተፈረመ 2000፣ ድሕሪኡ በቃ ክበራበር ኣለዎ ንጥፈታት ተባሂሉ፣ እንደገና ኣብ ከባቢ ናብዚ ቀላይ በዓል ቴት ከባቢ መንብሮ ምስ መጻና፣ ንሕና እታ ጉጅለ ጠርኒፍካ ናይ ባህሊ ናብ ዑና ጎባይ ዝበሃል ቦታ ኣሎ፣ ናብ ከባቢ ጾሮና ኣብዚ ሃዘሞ፣ ኣብኡ ኮይና ልምምድ ንገብር ኔርና። እታ ቦጦሎኒ ሒዝና፣ ሽዑ እውን ከምቲ ናይ ቀደም ምሻሎ ሃዋሁ ናይ ሰላም ገለ ዘለዎ ኩነታት ከምኡታት ኢና ኣቕርቡ ተባሂልና ኣቕሪብና፣ እቲ ዝውሰኽ ወሳሲኽና ማለት እዩ። ብድሕሪኡ ተዛማዲ ሰላም ኮይኑ ተባሂሉ ኣብ 2002 እውን ብዓቢኡ ወፍሪ ዋርሳይ ይከኣሎ ተኣዊጁ፣ ካብ ሓይልታት ሰብ እናሰሓብካ ክቆም ኣለዎ ተባሂሉ፣ ክኸይድ ኣለዎ ተባሂሉ። እቶም ኣብኡ ዝተረፍና ድማ ንጥፈታት ናይቲ ዘሎ ሰራዊት ብትምህርቲ ዝዓብየሉ፣ ድሕሪ ሕጂ ሰራዊትና ብኸምዚ ብኣጻብዕቲ ክፍርም የብሉን፣ ጽሒፉ፣ ተገደደ ጽሒፉ ክፍርም ኣለዎ፣ ሲሙ ጽሒፉ ክኽእል ኣለዎ ተባሂሉ፣ እተን ክፍልታት፣ እተን ኣሃዱታት በበናተን ውዳበታት ገይረን ዓቕሚ ሰራዊተን ከዕብያ፣ ተገደደ ክሳብ ሻምናይ ክፍሊ ክበጽሕ ኣለዎ ሰራዊት ተባሂሉ፣ ከከምኡታት ይካየድ ነይሩ። ድሓር ኣነ ካብቲ ሓይልታት ከኣ ተቐይረ ናብ 2002 ናብ እንዳ ክፍለ ሰራዊት ስለ ዝኸድኩ፣ በቲ ዝነጥፈሉ ዝነበርኩ ናይ ሓይልታት ማለት እዩ። ኣብኡ እውን ስሕት ኢልካ ንጥፈታት ናይ ጉጅለ ባህሊ ይካየድ ነይሩ እዩ። ንኣብነት ኣብ 2003 ብምኽንያት 20 ሰነ ተሰኒዱ ኣሎ፣ ኣብ ትኹል ከለና ኣቕሪብና ነይርና ኢና። ኣብኡ ሕጂ ብዛዕባ ተኽለይ ገለ ዝብል ነይሩ። ንኣብነት ሕልፍ ኢለ ከቕርበልኪ በብቲ ተኣሽሙ ስለ ዝነበረ። ዓይንና እንዳኣበየና ኢሎም። ዓይኒ ከመይ ድያ ዘላ? ሕጂ ኣብቲ ግዜ እቲ ዘቕረብኳ ማለት ተኽለ ኣብ ኩለን እኮ የቕርብ እንዴ፣ እንዳሓፀርኩልክ ስለ ዝኸድከ ተኣሽሙ። ኣብቲ መወዳእታ ሕጂ ንኣብነት ብዛዕባ ተኽለይ ገለ እያ ትገልፅ። ብዛዕባ እታ ተኽለይ እታ ወኪልያ ዘለኹስ፣ እታ ሃገርካ ማለት እዩ። እምባታት ዝንቕንቕ ድምፀይ ምስ ገዓረ፣ ጅማውቲ ኣካለይ ሕሉፍ ምስ ተገተረ፣ ብመስኖ ደመይ ከተጉላዕልዒ፣ ብባላ ኣዕፅምተይ ክትተሪ፣ ተሪርኪ ክትፀንዒ ፈቒዱልኪ እዩ ሕልናይ። ግን ስለ ማንም ጭራሕ ምራሕ፣ ኣብ መሽጎራጉር ፀይቂ ዝፈናጣሕ፣ ብሰበይ ሰብካ ዝምራሕ፣ ብወንበር ስልጣን ዝምካሕ፣ ወይ እውን ብማዕዶ ኮይኑ ዘጣቕዕ፣ ኢዱ ዘይሕውስ ብኾፉ ዝማጣላዕ፣ ስምኪ የህሲሱ ቆፅልኺ ዝሰልዕ፣ ክብርኺ ሸይጡ ብኣኺ ዝጣላዕ ዘይኮነ፣ ስለቶም ኣብ ጽላልኪ ዘጽልሉ፣ ሓጹርኪ ወቂቦም ብኣኺ ዝምሕሉ፣ ንራህዋኺ ምምጻእ ዘይተሓለሉ፣ ሓዳር ንእስነት ቶባ ዝበሉ፣ ደም ነቢዖም ብስልኪ ዝተሓንቁ፣ ፈቐዶ ቤት ማእሰርቲ ዝሓቐቑ፣ ብስሚንቶ ዓዲ ሃገር ኣጻብዖም ዝነቕዑ፣ ንድልዳሌኺ ዝነገፉ፣ ምድላብ ሃብቲ ከይሰስዑ። እወ፣ ስለታ ደም ዝነበዐት ወላዲት፣ ኣጥባታ ዝተጎይሐ ብሳንጃ ጎዲም፣ ዛሕዛሕ ዝበለ ንብረታ፣ ሓዳራ፣ እህታ ምቑዛም ስቓይ ዝወረራ፣ ሓዚላቶ ዝሰገረት ኣደራዕ መከራ፣ ሽታኣ ዝረሓቖም ደቃ፣ ድምጾም ሰሚዓ፣ ብኽያቶም ከብዳ ዝበልዓ። እንተዘይኮይኑ፣ ተኽለይ፣ ንምንታይ ስጋይ ኣራዊት ዘይበልዖ፣ ሬሳይ ተፈሓሒሩ ውሕጅ ዘይቀልዖ፣ ንምንታይ ከንቱ ዘይከውን ሞተይ፣ ውጽዓትኩ ዘይከብሩለይ፣ ገለ እያ ትብል ነይራ ሽዑ። ምስቲ ዝነበረ ካብተን ቴማ ዘቕረብናዮ ናይ 20 ሰነ ማለት እዩ ሽዑ ኣብ 2003። ድሕሪኡ እቲ ናይ ባህላዊ ንጥፈታት እንዳዝሓለ ከም ዝበልኩ መፂኡ፣ ናብ ትምህርቲ እንዳደሃብካ መፂኡ። ድሕሪኡ እዚ ናይ ዋርሳይ ከኣሎ እውን ይቕፅል ስለ ዝነበረ፣ 2006 ናይ ተምሃሮ መመረቕታን ገለን ባህሊ ርኢና፣ ባህላዊ ንጥፈታት ሽዑ ዘካይዶ ዝነበርኩ ሰራዊት ኣብዚ ወዲኡ ማለት እዩ። ድሕሪኡ ከይረሳዕኹልክ እምበር፣ ድሕሪኡ እውን ዓሰብ ገለ ምስ ተቐየርና ብዙሕ ንጥፈታት ኣይነበረን። ደሓር ኣብ መወዳእታ እየ መፅየ ማለት እዩ። ደሓር ንትንክፎ ንኹን። እቲ ናይ ባህላዊ ንጥፈታት ኣብዚ እዩ ነይሩ ብዝሓፀረ ማለት እዩ። ማሕበራውን ፍቕራውን ጎስጓሳት ከ ነይሮምዎም ዶ? ብዘይካ እዚ ክትጠቕሰልና ዝጸናሕካ። ዋ፣ የግዲ ካብ ዕጨ እምኒ ዶ ደኣ ተወሊድና? ነይሩ፣ ማሕበራዊ ነይሩ። ሕጂ ኣብ ባህሊ ነይሩ፣ ኣብ ፍቕራዊ እውን ነይሩ። ሕጂ ንኣብነት ሓደ መዓልትስ ካብተን ዘቕረብናየን ማሕበራዊ ዝገልጻሲ፣ ኣብቲ ግዜ እቲ ኣቦ ወንበር ሃማመተኤ ነበረ ኣቶ ሚሕዲን ሸንገብ ሰሚናር ክገብር መጺና ነይሩ። ኣብ ድፋዕ ከለና ሕጂ ኩሉ ተኣከብ ኣብ ሕጾት ተኣኪብና ማለት። ምስኡ ኸኣ ሽዑ ኣብቲ ግዜ እቲ HIV ቫይረስን ሕማም ኤድስን ገኒኑሉ ዝነበረ እዋና ስለ ዝኾነ ኣስተምህሮ ኸኣ ምስኡ ክትገብር መጽያ ነይራ። ሲስተር ዕለት 31 ወርሒ 10 እዩ ተጋጌ ኣብዚ ኣላ እታ ትሕዝቶ። እወ፣ ዕለት 31 ወርሒ 10 99፣ 1999 ዓመተ ምህረት እዩ። ሽዑ ተኣኪብና፣ ሆጭ ኢሉ ሰብ ተኣኪቡ ሰሚናር ምስ ገበረ ኣቶ ሚሕዲን መግለጺ ከዓ ሽዑ እሳ ክትህብ ጀሚራ ማለት እዩ። ብዛዕባ ሕማም HIV ከመይ ይመሓላለፍ፣ ቤን ቤን ይመሓላለፍ፣ ካብ ደም ወፃኢ ክመሓላለፍ፣ ከምኡታት ምሻሉ፣ ካብ ኣደ ናብ፣ ካብ ከመይ ይሓልፍ ብፍንው ገለመለ እንዳበለት ኩሉ መግለጺ ምስ ገበረት፣ መወዳእቱ ኣገዳሲ እንድሕር ኮይኑ ተገዲድካ ዝሓሸ መከላኸሊ ኮንዶም ክትጥቀም ከም ዘለካ ገለ ኢላ ትነግር። ሽዑ ናብ ኣባላት ሰራዊት ርእይቶን ሕቶን እቲ ሓደ ነናቱ ሓደ ሽዑ ተሲኡ ኣብዚኣ ገለስ ከነስምዓዮ ገለ ተባሂሉ። ስምዒ እንዶ ሲስተር ኢልዋ። ከምዛ ክትብልና ዝጸናሕኽሲ ኩሉ ተረዲእና እንድዩ። እዛ ብኮንዶም ምርኻብ ግን ባናና ምስ ቀራፉ ከም ምብላዕ ኣይትኸውንን ገለ ኢልዋ ሰብ። ሕጂ ሰብ ብሰሓቕ ሞይቱ ማለት እዩ። ኣብቲ ግዜ እቲ ሕጂ ሕሰብ እዩ፣ 20 ገለን ዓመት ገይሩ ኣሎ። ኣብዚ ሕጂ እኳ እቲ ጎስጓስ ስለ ዝተርፈ ሰብ ስሒቑ ገለ መለ ስማዕ ኢላቶ ዋላ እሳ ስሒቓ። ኣይትጋገ ኢላቶ። ከምዚ ክብል ከለኹ ብዛዕባ ህይወት ኢና ንዛረብ ዘለና፣ ብዛዕባ መጻኢ፣ ብዛዕባ ወለዶታት ኢና ንዛረብ ዘለና። ሽዑ ኣነ ገለ ነገር ተንኪፉኒ። ከምዚ ኢልናስ ዳሰሓቕና። ገሊኡ እውን ኮ ካሪመለ ምስ ቅራፉ ገለ ብዙሕ ኣሎ፣ ብዙሕ ነገራት። እምባእ። ሽዑ ሓሲበ ሰብ እዩ ደጽንት ዘሎ። ብጀካ ንሰብ ከኣ ንኻልእ ንእንስሳ ሒዞ፣ ንጣንጡ ሒዛ፣ ንኻልእ ሒዞ፣ ንገለ ወላ ሓንቲ። ሽዑ ሃዳናይ ሰብ ትብል ሓሳብ ትመጸኒ። እዚኣ ጽሕፍ ኣለኒ ኢለ ምሽ ኣሎ። ሽዑ ከይደ በይነይ ኮይነ በቲ ሕጾት ታሕቲ ወሪደ ንጽባሒቱ ከይደ ጽሒፈያ ማለት እዩ። ካብተን ማሕበራዊ ስለ ዝበልክኒ እዩ። ሃዳናይ ሰብ ምስ ወርወረ በሊሕ ኲናቱ፣ ምስ ገየጾ ስሑል ኮራርምቱ፣ ይኸተካ ኣብ ከስዐ ምዑቱ፣ ርሑካ የሕቅቕ ኣረምቲቱ። ሽላ እዩ ሰብ ዘናዲ፣ ዝወጸ ካብታ መንገዲ፣ ዝጠሓሰ ነይቲ ቀይዲ፣ ብሽቶል ኣጽፋሩ ሓራዲ ጎማዲ። ሃዳናይ ሰብ ክሳዕ ዝደሉ ይሽሕር፣ ምስ ሓዘ ዘይምሕር፣ ብጎዲም ካራ ዝሕርሕር፣ ጣዕሳ የእትዩ ዘቕሕር። መምርሒ እዩ ካብ ብበርሚል ሓሞት፣ ብነጥቢ መዓር ዝተሓዙ ጽንጽያ ዘቋምት፣ ግዝያዊ ደስታ መዐሸዊ ሂቡ ይውርውር መሸንቆቓ መርበቡ። ሃገር የዕንዋ ሕብረተሰብ ብሕብረተሰቡ። ሃዳናይ ሰብ የዕንቱ ኣፍጢጡ፣ ወንበር ገሃነም ኣራጢጡ፣ ንዝቐረብዎ ዕሽሽ ኢሎም ጎቢጡ፣ ዕድሚኦም ይሐጽር ተቖይጡ። ስሱዕ ጨካን እዩ ዘየናሕሲ፣ ይቆረጣጥም ኣካላት ነብሲ። ሰይጣን ናይ ሲኦል ጋህሲ፣ ዝረምሮ ዘእቱ ዘየሳሲ። ሃሰው ይብል ዓቢ ንእሽቶ ይጥምት፣ ጎርዞ ኮተቴ የናዲ የቋምት። ሃዳናይ ሰብ ካብ ሰሪ መዓቱ፣ ሓደ ምስ ሓንቲኣ መድሃኒቱ። እቲ ፍታሕሲ ሓደ ምስ ሓንቲ እዩ ንምባል እያ ካብተን ማሕበራዊ። ኣብቲ ናይ ፍቕራዊ ግን ብዙሕ እንድዩ፣ ብዙሕ ኢኻ ትገልጽ። እወ። ሕጂ ካብተን ሽዑ ዘቕርበን ነበርኩ በዓል ማናቱ ጽጌረዳ ዝብል ነይሩ፣ ታሙልዖ ዝብል ነይሩ፣ ሹሻን ዝብል ነይሩ። ማለት ብዙሕ ብዙሕ ሕጂ ተኣሽሙ እንዳዘከርኩ ማለት ኣብዚ ሰኒደ ስለ ዘለኹሲ ገለ ካብኡታት እስከ እንታይ ይብል ኣሎ መሲልኪ? እዚታት ህሉ ክኾን እዩ። ንኻልእ እዋን እውን ነንብቦ። ሕጂ ንኣብነት ኣብዚ ማናቱ ጽገሬዳ። ኣንታ ዘን ማናቱ ጽገሬዳ፣ ክንደይ የጸልላ ኣታ የዕብዳ፣ ነዚ ውነኻ የብልኦ ክትር፣ ነዛ ልብኻስ ኣብ ክልተ ምትር። ከም ውላድ ድሙ ምስ ተኾየጣ፣ ከም ቀርኒ ዝራብዕ እናተወጣወጣ፣ ቀልብኻ ሰሊበን ኣዒንቲ የፍጥጣ። ኣቤት ዕብዳን፣ ኣቤት ጣጣ። ኣብቲ ውቃጥ ደም ሃይባ ዝተሰኹዓ ዑንቂ፣ ዓባይቶ፣ ኣመልካቲቶ፣ ኣጻብዕታ ሓቢረን ምስ ዓሰላ፣ ስቴሽን ሬድዮ ንምድላይ ክመስላ፣ ዕማመን ከሰላስላ፣ ሃለዋትካ ትስሕት ከም ዝተሃርመ ብበርቂ። ኣቤትዎ ዝወርሰካ ፍስሃ፣ ነብስኻ ተፈታቲሑስ ኣዒንትኻ ይበርሃ። ኣቤት ነዚኤን ዝዓደለ ምስጢር፣ መን ኮን ይፈልጦ፣ መን ይምርምር? ኣንቱም ሰባት፣ ኣስተውዕሉ እሞ ተመልከቱ፣ ነዘን ጽገሬዳ ማናቱ፣ እዚ ፈጣሪ ክጥዕም ፈጢርወን ኣቢሉስ ኣጥዕዕም። እወ፣ ኣጥዕዕም። እዚ ካብቲ ሕጂ ናይ ፍቕራዊ ማለትሲ፣ ካብቲ ናይ ተፈጥራዊ ደቂ ኣንስትዮ ዝተገጥመ እዩ። ብዙሕ ኣሎ ከምኡታት። ሕራይ፣ ካብዚ ውፅእ ኢልና፣ ታሪኽ ውዱቕ ክኸውን ይኽእል ዶ? ብዛዕባ እዚ ኣብዚ እዋን ዝገኝ ዘሎ ምስራሕ ናይ ታሪኽ ከ እንታይ ምበልካና? ሕጂ እንታይ ድዩ? ኣጠቓሊልካ ምርኣይ። ሕጂ ታሪኽሲ ውዱቕ ክኸውን ይኽእል ዶ? ታሪኽ እኮ ተመክሮ ማለት ትማሊ ምሽ ዝሓለፈስ ከምዚ ነይረ፣ ከምዚ ነይረ፣ ከምዚ ሰሪሐ፣ ከምዚ ሓሊፈ ተመክሮ። ተመክሮ ሕጂ ታሪኽ እዩ ማለት እዩ። ታሪኽ እውን ሕሉፍ እዩ። ሕጂ ንኣብነት ስኸ ጓል ኩስተይ፣ ኣነ ሕጂ ሄኖክ ሃይለ ሳህለ ድሕር ብላ ኣካል ታሪኸይ እንዲ ማለት እዩ። እዚ ሕጂ ውዱቕ ክኸውን ይኽእል ድዩ? ብመንፅሩ ኩሉ ንፍፅሞም ፍጻሜታት ሲ ውዱቕ ክኸውን ይኽእል ድዩ? ምኽንያቱ ውዱቕ ኣይከውንኒ ብምኸመይ መሲልክ ፍጥረት ሰብ ብተፈጥሮስ ኣይቅየርን። ይቕየር ነይሩ ተዝኸውን ውዱቕ ምበልና ማለት እዩ። ታሪኽ ሰብ ግን ተፈጥሮ ስለ ዘይቅየር ታሪኽ ውዱቕ ክኸውን ኣይክእል። ጥራይ እንታይ ኢኻ ክትገብር ዘለካ? ኣብቲ ታሪኽ ኣየናይ እቲ ጽቡቑ፣ ኣየናይ እቲ ጎደልኡ ርኢኻ ኢኻ ንቕድሚት ከመይ ኢልካ ትስጉም። ምኽንያቱ ዝበዝሕ ህይወትናስ ሕሉፍና እዩ። ኣብ ሕጂ እውን ክበዛ ዝረኣኸ ብሕሉፍና ኢና ንዛረብ ዘለና፣ ብታሪኽና ኢና ንዛረብ። ጽባሕ ናይ ደቂ ጽባሕ ሎሚ ኣታ ናትና። ሕጂ ኣብዚኣ ኮይንካስ ውዱቕ እንድዩ ከምዚ እንድዩ ገለ ክትብል ከለኻስ ማራ እዩ ከቢድ። ዋላ ንክትገልጾ ብኸመይ ኢኻ ውዱቕ ክኸውን ትብል ዘለኻ? ኣነ ብሓጺሩስ ውዱቕ ክኸውን ኣይክእልን እዩ። ምኽንያቱ እቲ ኣፈጣጥራ ሰብ ተፈጥሮ ውዱቕ ክኸውን ስለ ዘይክእል። ተኽኢልካስ ታሪኽ ምሽ ኣሎ፣ ተኽኢልካ ታሪኽ ትሰርሕ ኣለካ። ኣይከኣልካን ከኣ ክትዕቅብ ኣለካ ማለት እዩ። ኣብቲ ምምዝባዕ ከኣ ግድን እዩ ከምኡ። ፕሮፓጋንዳ እቲ ሓደ ጥቀመሉ ዋላ ውልቂ ማለት እዩ። ሃገራት ከኣ ነናተን መዛብዔን ዜጋታተን እንታይ ይገብራ፣ እንታይ ሂበን ፈንየን፣ ታሪኽ ከምዚ ነይሩ ኢልካ ብዙሕ ከምኡታት ተጋጥም። ኣብዚ ክነፍዕ ደሎ ዋና ታሪኽ እዩ። በቃ ዋና ታሪኽ ከመይ ገይሩ ታሪኹ ይስንድ ይዕቅብ። ሕጂ ምስቲ ውሁብ ኩነታት ገለ ክትዕቅብ ኣይትኽእልን ገለ ትኾን። ጽባሕ ግን ክዕቀበሉ ዝኽእል፣ ምኽንያቱ እቲ ዝዓበየ ስራሕ እሱ እዩ። ሕራይ፣ ምስዚ ብምትእስሳር ብዛዕባ ማሕበራዊ መራኸቢታት ምስ ታሪኽ ብምትእስሳር ከ ብኸመይ ትገልጾ? ብዛዕባ እዛ ናትካ ተጻሒፋ ዘላ ኸ እንታይ ትብለና? እወ፣ ናይ ማሕበራዊ ሜድያ እዚ ብዙሕ ንኻልእ መዓልቲ ደኣ ክንገብሮ እምበር፣ እንታይ ድዩ መሲልኪ? ሕጂ እዛ ናተይ ትሪኣ ኣለኺ፣ እዛ ጽሒፎ። ከምኡ ኣሎ ሰብ፣ ሕቡእ ኣካውንትታት ገለ እንዳገበረ ገለ መለ ገለ። ነዛ ሃገርና ሲ ክንደይ ኣሎ ትንፋሱ ዝሓልፍ፣ ክንደይ ከኣ ኣሎ እንቃዓ ዝልፍልፍ። ሕጂ እዛ ስራሕ እዚኣ ካሚንግ ሱን፣ ከምዚ ኣብ ቀረባ እዋን ኢለ የውፅያ ነይረ። ምስ ወፀት እዩ። ዝበለፀ እንታይነትና ኢላ እያ ትገልፅ እታ ሞኖሎግ። ኣብቲ ኢካዋር ቲቪ ኣብቲ ዩቲዩብ ኣላቶም፣ ሰብ ዝበለፀ ክሪኣ ይኽእል እዩ። ካሚንግ ሱን ምስ ዘርጋሕኹ፣ እዚ ትሪኦ ዘለኺ ክሹፍ ስዉእ ተወርዋሪ ኢሉ እዩ ፅሒፉ። ሕጂ ክኢልዎ ማለት እንድዩ። ንኣብነት ክሹፍ ስዉእ ክትብል ተኾይንካስ ኣበይ ቦታ ክትህሉ ኣለካ? ሕጂ ከምኡ ብዙሕ ነገራት እዩ ከምኡ ዝገብር፣ ይፈታተነካ እዩ። ንሰባት ብውሽጢ ውሽጢ እንታይ ይገብር፣ ንኻልእ መዓልቲ ክንገልጾ ኢና። ከድንኖም፣ ከርሕቆም ካብ ሃገሮም፣ ብላዕሊ ከዓ ካልእ እብል። ናተይ ከዓ ከይረኣየ ትሕዝቶ፣ ሰብ ርኢ ትሕዝቶ ክገልጸካ እኮ ጸገም የብሉን፣ ድላይ ይበል። ተረዲኽኒ? ግን ናይዚ ከይተጓናድበና፣ ምስዞም ዝረኣኽዮም ትማሞቕ ኔርካ፣ ምስዞም ዝሓለፉ ጀጋኑ ተዕልል ኔርካን ገለን። ሕጂ ኣብ ከምዚ እንታይ ይበሃል ኣሎ፣ ምስ ቦታት ሓኸለ በሊዕኻ ናብ መዓናጡ፣ ምስ ጀጋኑ ኔርካስ ምስ ወጣጡ ዝበሃል ኣሎ። ከምዚ ኢልና ንስገራ፣ ምኽንያቱስ ከመንጭዋ ካብ ኣርማድዮ ናብ እቶን፣ ካብ እቶን ናብ ትሕቲ ዓራት ትሕባእ ኔርካ ሃገር ሰብ ኣብ ዝደለየትሉስ፣ ሕጂ ብብርዒ ጌርካ ኣታ ጥማዕ ጃንዳ ገለ እዩ ዝብለኒ። ግን ህዝበይ ከዓ ጥማዕ ወርቂ ምዃኑ ንሃገረይ ንህዝበይን ከዓ ይፈልጥ ማለት እዩ። ግን ብኸምዚ ንስገራ ማለት እዩ። በዛ ዝበልኩኺ ሓኸለ በሊዕኻ ናብ መዓናጡ፣ ምስ ጀጋኑ ኔርካስ ምስ ወጣጡ። ንኻልእ እዋን ግን ኣስፊሐ ክገልጾ እየ ማለት እዩ። እንታይ እዩ፣ እንታይ ትካይዳ፣ እንታይ ይገብር፣ ንመን ከተምሻሉ፣ ሽዑ ግዳይ ክዕለክ ብዛዕባ እግረ መንገደይ። ሓደስ ኣታ ወዲ ሃይለ ብለና፣ ኣቤት፣ እዚ ተወርዋሪ ተወርዋሪ ኢሉ ዝጽሕፍሲ፣ ተወርዊሩ ዶ ናብ በዓል ድፍዓት ዓይጋ ናብ በዓል ባዳ ብለኒ። ኣይ፣ ኣይፋሉ፣ ተወርዊሩ እባ ናብ በዓል በረድ ካናዳ ገለ ኢሉ መጨረቒ ገለ ገለ የምጽኦ እዩ። ብዝኾነ ሶሻል ሜድያ ሰፊሕ እዩ፣ ንበይኑ ኣምጺና ክንትንትኖ እቲ ዝረኣየኒ ይሓይሽ እምበር፣ ሰብ ኣብዚ ከስተውዕል ዘለዎ ኮይኑ ይስምዓኒ። ናትና ኮይኖም ፈላለይቲ፣ ናትና መሲሎም እውን መጥፋእቲ ክህልዉ ስለ ዝኽእሉ ተተጠንቀቐ ይሓይሽ ይብል ብወገነይ ማለት እዩ። ኣብቲ ሶሻል ሜድያን ግን ርኢኺ ኢኺ፣ ፖለቲከኛ ድዩ ህልኸኛ፣ ኣክቲቪስት ድዩ ተጻራፊስት፣ ካድረ ድዩ ኳደረ ድዩ፣ ፕሮፓጋንዲስት ድዩ ሳዲስት ከይፈልጠ ህርግዲም ናይ ምባል ገለ ኩነታት ስለ ዘሎ፣ ንኻልእ እዋን። ብኸምዚኣ ንሓልፋ። ሕራይ፣ ንዝኸበደት ኲናት ከ ብኸመይ ምገለጽካያ? ከቢድ ምሻሉ ብቓል ክትገልጾ ኩሉ ግዜ ከቢድ እዩ። ብፍላይ እንድሕር ውዒልካ ኮንካ ከኣ እንታይ ኮይኑ መስለካ ብሓንጎልካ? ኣጉዲለ ዶ ኸውን? ኣጋኒነ ዶ ኸውን? ረሲዐ ዶ ኸውን? ኣጅሪፍ ምሻሎ። ከምኡታት ስለ ዝከፋፈለካ እቲ ልብኻ እንታይ ኢኻ ትኸውን? ክትገልጾስ ቁሩብ ተኣሽሙ ኢኻ። ግን እቲ ኩነታት ምስ ወዳእና ማለት እዩ፣ ኣብ ዝከረኒ 2000 እስከብ ዝሎ በቃ ንኹናትሲ በይነይ ኮፍ ኢለ ከመይ ክትገልጾ ትኽእል? ዋላ ንዓኺ ሕጂስ ከመይ ትገልጽዮ ኢለክ፣ ዋላ ተዓዛቢ እውን ከምኡ፣ ኩሉ ሰብ ግለጹ ኢልካ ነናቱ ገለ እዩ ዝገልጽ። እስከ ኢለ ሸሓር እዚኣ መሓዛይ እዚኣ ትፈልጥያ እዚኣ ኣጀንዳ እዚኣ ኣብ ሓጻር ተኣሽሙ ዝገበርኮ ነይሩ። ሽዑ ኣብዚኣ ዝጽሕፎ መዓስ ነይሩ መሲልክዎ? ኣይክርስዓ እታ ዕለት 28 ነሓሰ 2000 ኣብ ደቂ ሌፋይ ማለት እዩ ከለና ማለት እዩ፣ በዚ ንማይ ውራይ ትኸደሉ። ሽዑ ኮፍ ኢለ ኣብቲ በሪኽ ንግሆ እዩ ነይሩ። እስከ ኲናት እስከ ሕጂ በቲ ትሰምዖ እዝንኻ ኢኻ ቅድም። ሽዑ እንታይ ኢለ? ቡም ድምፂ መዳፍዕ፣ ሂም ነውፂ ሞርታር፣ ጅም መቓልሕ ቦምባ፣ ጠራዕራዕ ዕምባባ ጠያይት፣ መሬት ጭንቕ፣ ፍጡራታ ንቕንቕ፣ ዕምብረ ክድን፣ እስትንፋስ ስእን። ኲናት ሰብ በሊዑ ደም ዘጉስዕ፣ ድልዱል መሓውር ጉብዝና ዝሰልዕ፣ ደም ጃሕጃሕ፣ ኣዕጽምቲ ፋሕፋሕ። በቃ ይውስኽ ዕንወት ኣብ ርእሲ ዕንወት፣ ሞራላዊ ውድቀት፣ መኽሰብ ዘይብሉ ህልቀት፣ ልቑምጽ ህይወት። በቃ ኲናት ክትገልጾ መልክዑ፣ ክትህቦ ናቱ ልክዑ፣ ካብ ጡብ ብዕራይ ይሓይሽ ጸባ ምጽባይ። ብሓጺር እየ በቃ እዚኣ ምሻሉ። ሽዑ ቁሩብ ስለ ዝተኣሽሙ ዝገበረትኒ። በቃ እዚኣ መግለጺተይ ንኹናት፣ እታ ዓቕመይ እዚኣ እያ ማለት። ብላ ባህላ እዩ። ጽሑፋትካ ይርእየሉ ዝነበርኩ እዋን ሓንቲ ዝመሰጠትኒ ግጥሚ ረኺበ ነይረ። ኣብ ልበይ ተኺለኪ ትብል ኣርእስታ። ኣብ ከመይ እዋን እያ ተጻሒፋ? እንታይ ንምውካል እዩ? መቸም ጎቦ ጎቦ እንዳበልክ ናብዘን ግጥምታተይ እንዲኺ ተኣሽሙ ትመጽእ ዘለኺ። እዛ ኣብ ልበይ ተኺለኪ ካብ ዓዲ ሃኪም ምስ ወጻና ኢለኪ ምሽ፣ ክሳብ ውግኣትና ገለ ዝምለሱ ኣብዚ ጸጋም ማለት ካብ ሕጾት ካብቲ ናይ በዓል ምድረ ሩባ ንጸጋም በሪኽ ቦታ ኣሎ፣ ጠስነ ዝበሃል ቦታ። ኣብ ጠስነ ኢና ኔርና ሽዑ። እታ ሓይልና ውያ ኔራ። ዝተፈላለያ ቦታት ከምዚ ወሽመጥ ገለ ጎቦ እዩ ዓቢ፣ ኣብኡ ሓለዋ ኔራ ማለት እዩ። ሽዑ ካብ ዓዲ ሃኪም ምስ መጻ ወግኣትና ይመጹ፣ ንቕበሎም ገለ እዩ ነይሩ። ደሓር ኣብኡ ኸዓ እንዳ ስተኳሽ ነይሩ፣ ናይ ወዲ ኣርባዕተ ዝበሃሉ ኣብታ ላዕሊ ኣብኡ ነይሮም። ምስኦም ከዓ ብድና ነርና ንዕልል፣ ትስሕቕ፣ ትፃወት ገለ ኢኻ። ወይ ማይ ከተምፅእ ታሕቲ ይኽእድካ እዩ በቃ። ብእዱግ ጌርካ ተምፅእ። ከቢድ እዩ ነይሩ እቲ ህይወት። ደሓር ካብተን ኣብ ሓይልና ማለት እዩ፣ ካልኣይቲ ጋንታ ድያ ዘይተጋግየ ኣኼባ ክገብሩ ደልዮም። ውሑዳት እዮም ከዓ። ካብኦም ድሕሪ ዋርድያ ከይዶም። መን እዩ ደኣ እሞ ክእከብ? ሕጂ ኣነ እንዳሓለፍኩ ንዓ እስከ ሄኖክ ሃይለ ብለኒ። እቲ መራሕ ጋንታ፣ ኣቤት ገለ ብሎ። ስጋብ እዛ ኣኼባ ንውዳእስ እዛ ዋርድያ ክትሕልወልና ብለኒ። ናብቲ ቅድሚት እዩ። ሕራይ ኢለ ጸገም የለን፣ እታ ብረት ሒዘ ከይደ ኮፍ ኢለ እታ ብረት ሒዘ። ኣብቲ ፊት ከኣ፣ እዚ ሩባ ሙና ታሕቲ እዩ ዝሓልፍ፣ ኣብቲ ፊት ከኣ ዶር ማዕጾ ዝበሃል ከኣ ኣሎ። እሱ ከኣ ናይ ጸላኢ ድፋዕ እቲ ፊት። ሕጂ ጎቦ እዩ ክልቲኡ፣ ፊት ንፊት። ካልእ የለን። ጭው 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 ናይ ጨራሩ ናይ ገለ ገለ ድምፂ ገለ ገለ። ሽዑ ዝሓስብ። የማን ጸጋም ከውሒ የለን በቃ ጎቦ ገለ። ንምንታይ ክሳብ ክንድዚ ኣብዚ? በቲ ዓይኒ ተራእየ፣ በቲ ዓይኒ ምሻሎ ዝለዓለ ኣካል ናቱ ኣተሓሳስባን ናቱ ምሻሎ ኣካይዳን እቲ ኩነታትን ስለ ዘሎ፣ ንስኻ ግን በጣም ኣብ ውሽጥኻ ግን ዝመጽእ ስምዒት ኣሎ። ምኽንያቱ ኣብ ከውሒ፣ ኣብ በረኻ፣ ከም ዝገለጽኩ ማይ፣ ንፋስ፣ ጸሓይ፣ ጥሜት፣ ኩሎም እቶም ዕርቃን ገለስ ትቕጥቀጥ። እንታይ ንምዃን? እንታይ ስለ ዘሎ እዩ ውሽጥኻ? በቃ። እዛ ሃገር እዚኣስ፣ እዚ ህዝቢ እዚ በቃ ኣብ ልበይ፣ በቃ ኣብ ልበይ ስለ ዝተኸልኩ እዩ ማለት እዩ። ሽዓ እያ ትመጽእኒ። ኣነ ኸዓ ደሓን እየ ነይረ፣ ወረቐት፣ ቢሮ ገለ ኣይፈልጥ። ደሓን እየ፣ ዋላ እዚታት ከምኡ እንዳገበርኩ ስለ ኮፍ ኢለ ከለኹ ሽዑ ንድሕሪት ተመሊሰ። በቃ ሽዑ ክጽሕፍ ኣለኒ ኢለ ኣብ ልበይ ተኺለኪ። ኣብ ልበይ ተኺለኪ። ብኣንጉዕ ህይወተይ ክትምገቢ፣ ዛራ ደመይ ረዊኺ ክትዓቢ፣ ብመናድቕ ዓጽመይ ክትማሙቒ፣ ኣብ ልበይ ተኺለኪ። እስትንፋሰይ ከተስተማቕሪ፣ ክዳን ሩሐይ ክትዕንገሊ፣ ሰራውርኪ ምስ ሰራውር ደመይ ቆኒነ፣ እትደልዮ ካባይ መኒነ። ብዓይነይ ክትርኢ፣ ብእዝነይ ክትሰምዒ፣ በፍንጫይ ክትሽትቲ፣ ብልሳነይ ከተውግዒ፣ በእዳወይ ክትዓዪ፣ በእጋረይ ክትጎዪ፣ ኣብ ልበይ ተኺለኪ። ድሌትኪ ክትኮኒ ንጹህ ፍቕሪ ይልግስ፣ ጸጊኺ ክትስስኒ ኣየጸግመንን ጎስጓስ፣ ጎርፋዕፋዕ ክትብሊ ከይበልዑኺ ቁንቁነ፣ ድኹዕኺ ክኸውን ድሉው ኣነ። ንድሕሪት መሊስክኒ። ሕራይ፣ ከምዚ ክንሪኦ ዝጸናሕና ኣዝዩ ብዙሕ ግጥምታት፣ ጥቕስታት ኢኻ ጽሒፍካ ዘለኻ። ንሃገራውነት ዝገልጽ ጥቕስታት ይኹኑ ግጥምታት ንጋዜጣ ወይ ሬድዮ ዘበርከትካዮም ኣለዉ ዶ? ብዙሕ ኣሎ፣ ብዙሕ ኣሎ። ምሻሎ ገሊኡ ትረኽቦ ካብ 93 ጀሚረ እየ። ምሻሎ ኣብ ራድዮ፣ ጋዜጣ ትሰድድ፣ ገሊኡ ይወጽእ፣ ገሊኡ ኣይወጽእን፣ ገሊኡ ትረኽቦ፣ ገሊኡ ትረኽቦን። ብፍላይ ማለት እዩ ኣብዚ ኣሎ፣ እዚ ኩሉ ርኢኽዮ ኣሎ። ዋላ ኣብ ናይ ጋዜጣ ዝወጸ ኣሎ፣ ኣብዚ ናይ ዓረብ ማለት እዩ። እወ። ኩሉ እዚታት። ብዙሕ ኣሎ። ንኣብነት ሓንቲ ንምርኣይ ማለት እዩ። ኣብዚ እኒሀለካ ሕጂ ንኣብነት ዝኽሪ ጨው ትብል ኣላ። እወ። ብዛዕባ ናይ ባጽዕ ከምኡታት ብዙሕ ኣሎ። ምሻሎ ቀስ ኢልና እንተ ኣሽሙ እንዳገበርካ ገለ። ሕራይ፣ ብዛዕባ እተን ደርፍታት ከ እንታይ ምበልካና? እዘን ደርፍታት እዚአን እዛ ንስም ክትብል፣ ተመስገን ጣኒቆ ኣብ 2014 ኣብ ኣደባባይ መኽፈቲ ዝነበረሉ ናይ በዓል ናጽነት እዩ ደሪፉ። ሕልውና ኣለና ዘይንስነፍ፣ ንስምኪ ኤሪትራ ብልሓት ንስየፍ፣ ንስምኪ ኤሪትራ ብልሓት ንስየፍ። ጽቡቕ ጌርና ንኻልእ እዋን ክንገልጻ፣ ግጥሚ ናተይ እዛ ናይ ቶማስ ኣሰፋው ድማ ኣለናልኪ ትብል። ኣለናልኪ ንበላ ፍለዘብታ ንጨድር፣ ራእይና ተሰምዐት እያ ከም ዘይትዕንድር። ኣለናልኪ ንበላ ብተግባር ንእሰድር፣ ረሃጽና ተጨለጠት እያ ልዕሊ ኩለን ትሓድር። ንሳ ኸኣ ብ2012 ኣብ ናይ በዓል ፈንቅል ዝተሰርሐት እያ ነይራ። ንሳ እውን ግጥሚ ኣሕሊፈላ እያ። ሓፈሻዊ ግን ብዛዕባ እዚታት ንኻልእ እዋን እንዳቆንጠብኪ እንዳቆንጠብኪ ስለ ተምጽኦ ዘለኺ ይምልሰልኪ ዘለኹ። ሕራይ፣ ተራ ናይ ደቂ ኣንስትዮ ብኸመይ ትገልጾ? ምሳና ነበራ ደቂ ኣንስትዮ። ኣብ ሰራዊት ዝነበራ ደቂ ኣንስትዮ ብኸመይ ትገልጾ? ሕጂ እታ ሕቶ እንታይ እያ መሲልኪ? ደቂ ኣንስትዮ ምሳና ዝነበራ ብቁፅረን ዋላ ውሑዳት ይኹና፣ ከምዚ እንዳተናኸፍኩ ዘዕለልኩልክ ዛንታታ ኩሉ ግዜ ጎንና ነይረን እየን፣ ምሳና ነይረን እየን። ጅስ በርበረ ብዘይ ቀመም ኣብ ሕብረተሰብናስ እንታይ ይጥዕም? እንታይ ይጥዕመክ ንዓኽ? ወይ መርዓት ብዘይ ቤሎ፣ ኣብ መርዓ ምውሳል እዩ ብዘይ ቤሎ መርዓት ክትበፅእ ከላ፣ ወይ በቲ ባህልና እውን ከምኡ ብዘይ ዙርያ፣ ብዘይ ባህላዊ ክዳን ከምኡ እየን ነይረን ንዓና፣ እተን ደቂ ኣንስትዮና ማለት እዩ። እወ። እዚኣ ስእሊ እዚኣ ኣብ ከመይ እዋን እያ ተወሲዳ? እንታይ ዓይነት ኣጋጣሚ እዩ ነይሩ? እዛ ስእሊ እዚኣ ኣብ ዕለት 8 ወርሒ 7 99 ኣብ ሕጾት እዩ። ባህሊ ነርእየሉ ዝነበርና ግዜ እዩ። እቲ ትሕዝቶታት ገለ ሽዑ እቲ ኩነታት ገለ ስለ ነዕልል ስለ ነቕርብ ነበርና፣ ረእየን ተመሲጠን ገለ እየን ዝሪኣ ነይረን። እወ። እዛ በዚ ጫፍ ዘላ ብጸጋም ርኢኽያ ኣድያም እያ። ሕጂ ኖርወይ ኣላ፣ ንራኸብ ኢና። እታ ማእኸል ዘላ ገነት ጓል ሰምበል፣ ክሳብ ሕጂ እኳ ኣይተራኸብናን። እዚኣ ኸዓ ሸዊት የማነ ምምሕዳር ዝነበረት እያ። ሕጂ ኩሉ ስእሊ እንድዩ፣ ስእሊ እንተሪኢኻ እንድዩ ኸዓ ዝመጸካ። ማለት ደቂ ኣንስትዮና ኣብቲ ጽንኩር እዋን ይኹን ኣብ ሰላም ግዜ ኣብ ጎንና ነይረን እየን። ከምዚ ብቓላተይ ክገልጾ ገለ ስለ ዝሓጽረኒ፣ ምሻሎ ጽባቐአን ወፍየን እየን። ቁኖ ምሻጦ ከማን በቲ ደቓ ከይረኣያ ዝተሰውኣ ኣለዋና። እቲ ካልእ ኣጋይጸን ጸቢቐን፣ ጓል ኣንስተይቲ ከምኡ ጸቢቓ ገለ፣ ኩሉ ነገራት ክትሪኣ ዝግብኣካ እያ ኣብቲ በረኻ። ከመይ ተቖኒነን ኣለዋ ርእየን፣ ከመይ ትኒሐን ትሞራለን ርእየን። ልክዕ። ሕጂ በዚ ኣጋጣሚ ከማን ከዕጽረልኪ፣ በቃ ኣብ ጎንና ኩሉ ህይወትና ኔርክን ኢኽን፣ ኩሉ ሰጊርና ኢና ብኣኽን። ሕጂ ንፈትወክን ኢና፣ ነኽብረክን ኢና። ገሌኽን እውን ደቅኽን ኣእኺልክን ኣብ ዝብጻሕ ኣብጺሕኽን ኢኽን። እተን ብህይወት ዝሓለፍክን ንዝኽሪ ኩንክን፣ እተን ዘለኽን ከኣ ክብሪ ንዓኽን ይኹን። ኩሉ ግዜ ግን ኣብ ልብና ኢኽን። ብጣዕሚ ኢና ንፈትወክን ነኽብረክን። ኣብቲ ኩሉ እዋናት ስለ ዝነበርክን ማለት እዩ። በቃ፣ እቲ ተራ ደቂ ኣንስትዮ ርዱእ እዩ ክትገልጾ ኩሉ፣ ምሻሉ ካብ ዝዓበያ ካብ ቀደም ጀሚርካ ክሳብ ሕጂ ዘለዋ ማለት እዩ። ርዱእ ስለ ዝኾነስ ከየፍኩሶ በቃ፣ ኣነ ከምዚ ኢለ፣ እዘን ዝበልኩ ይኣኽላ ኮይኑ ይስምዓኒ። ሕራይ ክቡራት ተኸታተልትና፣ ከምዚ ትከታተልዎ ዘለኹም ዕላልና ምስ ኣባል ቀዳማይ ዙርያ ሃገራዊ ኣገልግሎት ሄኖክ ሃይለ ወዲ ሃይለ እዩ ዘሎ። ንሕጂ እምበኣር ምስትምቓር ጥቕስታትን ብሂላትን ሄኖክ ሃይለ ወዲ ሃይለ እዩ ክህልወና። ናብኡ ከብለኩም። ብዛዕባ ኲናት ዝፍክርን ዝውርጽጽን ነብሱ ኣብ ውሑስ ቦታ ዘቐመጠ ጥራይ እዩ። ንእስነትና ዝበለየ እኮ ህይወት ከፊልና እምበር ኣካውንት ከፊትና ኣይኮነን። ስቕታ ናይ ሓቀኛታት ልዕሊ ድምጺ ናይ ገዓርቲ ይስማዕ። በራሃት ተባዓት ክበሃሉ ዘርእይዎ ታህዲድ ናይ ውሽጦም እኩብ ፍርሒ እዩ። ገለን ረስኒ ፍቕሪ ሃገር በርቲዕዎም ይዋደቑ፣ ገለን ረስኒ መልሓስ ኣሽሊቕዎም ይጽየቑ። ኲናት ዘፍ ምስ በለ ክልተ ቃንዛታት ኣሎ፣ እቲ ዋጋ ዝኸፈለን እቲ ዕዳጋ ዝተኸለን። ኣብ ኩርናዕ እተቐምጦ እምኒ ጽንዓቱ ኣሚንካ እምበር መልክዑ ኣይኮነን። ዝሓስብ ኣሎ ብኸብዱ፣ ዝሓስብ ኣሎ ብዓዱ። ቅኑዕ እንተኾንካ፣ ቅንዕናኻ ከተርኢ እተጥፍኦ ኩነት ወይ ግዜ የብልካን። እቲ ንጀጋኑኡ ዘነኣእስን ዘዋርድን ብጸላእቱ ንኽድፈር በሪ የርሑ። ሕራይ ተመሊስናኩም ኣለና ክቡራት ተኸታተልትና። ሕራይ ሄኖክ፣ እስከ ካብቲ ናይ ሰራዊት ዋዛታት ገለ ንተኸታተልትና ክንጋብዞም። እዘን ዋዛታት እዚአን ኮ ወዲእኽለይ። ግና ሓንቲ ከሕፅረልኪ፣ እዚ ኣብዚ ደንከል ከለና ማለት እዩ። እዚ ከባቢ ዓሰብ፣ ሽዑ ኣነ ዓሰብ ኣይፈልጣን እየ። ሽዑ በዚ ዓዲ ንፋስ ገለ ስለ ዝነበርኩ ይመፅእ እሞ ኣሮን ገበል ዝበሃል ዓርከይ ኣሎ፣ ይቕበለኒ፣ የዛውረኒ ገለ ማለት እዩ። ሕጂ ነፍሲ ወከፍ እንዳ ሻሂታት ገለ ተኣቲኻ ተኣሽሙ ኣሎ። ፊልምታት ሽዑ ይረኣይ ነይሩ። ፊልምታት ናይቲ በዓል ሞትን መርዓን ሽዑ እቲ ምስ በልኩ ይገርሞም ምሽ ኣሎ፣ ይርኢኻ ኣብኡ በቃ ሻሂስ ይጋብዙኻ። በቲ ሓደ ትኸይድ ምሽ ኣሎ ትጋበዝ። ብዋዕ ጥዑም ዓዲ ገለ መለ ከምኡ ኢልናስ ነዕልል ገለ። ሕጂ ኣብ ዓፋር ከ እንታይ ዝብል ኣሎ መሲልክ ምስላ ናይ ዋዛታት ካብ ኣምጻኽን? ትሕቲ ቆርበት ስጋ ኣሎ፣ ትሕቲ ዋዛ ድማ ቁም ነገር ኣሎ ይብሉኻ። ሕጂ እቲ ዋዛታት ከነዕልል ከላስ ቁም ነገር ኣሎ። ሽዑ ኣሮን ገበል ሒዙኒ ኸይድ፣ ባዕታ ስዋ ቃሕ ኢሉኒ ኣሎ፣ ኣነ ስዋ ክሰቲ እየ፣ በቃ ዋላ ዶማ ክጥዕሞ እየ፣ ገለ ገለ ኢልና ንኸይድ። ኣብ ሓንቲ ቦታ ኣእትወኒ፣ ሽዑ እሱ ኦፊስ ክዓጹ ኢሉ ይኸይድ። ኣነ ኣብኣ ኮፍ ኢለ ወራዕ እብል። ሕጂ ምስቲ ዝረኣኹዎ ኸዓ ሻሂ ስለ እተጋበዝና ኸዓ ኣብኡ ኸዓ በቃ ተኣሽሙ ሰቲ። ሽዑ እንዳ መሰይ ክኸይድ ስለ ክትከይድ ደልያ እታ ሰበይቲ እንታይ ትብለኒ? ላኽዖ ትብለኒ። ዋእ ሕራይ ኢለ ሃብኒ ንብላ እንደገና መሊሰ ግብ እትጋብዘኒ ዘላ እዩ ዝመስለኒ ዘሎ። እንደገና ሽዑ ገለ ጠራኒፋ ኸዓ ላኽዖ ትብለኒ። ሃቢ ገለ ብላ መሊሳ ኸዓ እደግም። ክልተ ደጊመ። ሽዑ ላኽዖ ትብለኒ። እንታይ እያ ትብለኒ ዘላ? ላኽዖ ልኽዓዮ እዩ ገለ ዝብል ኣነ ከምኡ ይመስለኒ። ልኽዓዮ ስለ ዝበለትኒ ክልተ በጺሐ ዘለኹ ለኺዐ። ሕጂ ሰብኣቱ ገለ በለ፣ ኣታ እንታይ እያ ላኽዖ ትብለኒ ዘላ? ንገርዎ ገለ በለ ትብሎ። ላኽዖ ኢላትና ኣነ ለኺዐ። ሽዑ ኣሮን ገለ መጽእ፣ እንታይ ገለ ከምዚ ኢለ። ላኽዖ ማለት እኮ ብዓፋር ገንዘብ ማለት እዩ። ገንዘብ ክፈለኒ እያ ትብለካ ዘላ ክትከይድ ደልያ ገለ። እዚኣ ዓዲ ዘጓደፈትኒ እያ። ሓደ መዓልቲ ኸዓ እዚ ናይ እግሪ ጉዕዞ ገለ ኣዕሊለኪ፣ ምሽ ናይ እግሪ ጉዕዞ ብዙሕ እዩ ዘጓደፈ። ሕጂ ብራሾ ትጓዓዝ ከለኻ ጥርሑ ክኸውን የብሉ ወይ ፍርቂ ክኸውን የብሉ። እዎ። ሕጂ ኣብ ጉዕዞ ግድን ከምኡ እዩ። ሕጂ ጽን ኢልካ ዋላ ተሰሚዕካ ኣብ ጽምዋ ብራሾ ፍርቂ ተኾይና ስማዕ በጃ ድምጺ ወይ ገብር እዩ። ኪው ኪው። ሕጂ ትእዛዝ ኢኻ ኸዓ። እግረ ጉዕዞ ዋላ ንኽትፍተን ሒዝካያ ኸይድካ መሊኣ ኢኻ ትምለስ። ሓደ መዓልቲ ከይዶም እቶም ሰራዊት ተመሊሶም ገለ ሓደ ግን ሰትዩ ፍርቂ ጽሒፉ። ሕጂ እንዳተቖጸረ ከሎ ቸክ ቸክ እንዳገበረ ከሎ መራሒ ጋንታ ደሓን ብሽመይ ዋላ ክንገብራ መዓስ ከ ወዲ ሃይለ ኣቤት እንታይ ኮይኑ ዝብራሾኻ ጎዲሉ ዋ ጸሚኤ ሰትየዮ ንምንታይ ትእዛዝ ጥሒስካ ሰቲኻዮ ዋ እሞ ንምንታይ ደኣ ከርግኦ ድየ ደኣ እሞ ሒዘ ከይደ ከርግኦ ድየ ደኣ ሒዘ ከይደ ገለ ኢሎ ሕጂ ደኣ ብድሕሪ ግን እታ መቕጻዕቱ ገለ ወሲዱ ማለት እዩ። እዘን ዋዛታት እዚአን ክልቲአን ኣዝዩ ሕጂ ብዙሕ ዋዛታት እዩ ዘለዎ። ብዙሕ ብዙሕ ማለት። ሕራይ ኣቐዲሙ ኣቢልካ ንኲናት ክትገልጾ እንከለኻ ንኲናት ክትገልጾ መልክዑ ክትህቦ ናቱ ልክዑ ካብ ጡብ ብዕራይ ይሓይሽ ጸባ ምጽባይ ኢልካ ነይርካ። ብዛዕባ ናጽነት ከ እንታይ ምበልካና? ናጽነት ማለት በቲ ናይ መዝገበ ቃላት ትሕዝቶ ርኢኻ ናጽነት ማለት ካብ መግዛእቲ ናጻ ምውጻእ፣ ነብስኻ ባዕልኻ ምምሕዳርን ምኽኣልን ገለ ከምኡታት ገለ ክትብል ትኽእል ኢኻ። ግን ዝተጨበጠን ዝድህሰስን ከ እንታይ? እቲ ዝረአ፣ እቲ ዝስማዕ፣ እቲ ዝሽተት ከ እንታይ እዩ? ብኣፍካ ትብሎ ኩሉ ጥዑም እዩ። ሓደ ነገር ካብ ከተምጽኦ ክትከናኸኖ ይኸብድ። ቆልዓስ ካብ ክትወልዶ ከመይ ተኸናኺንካ ተዕብዮ እዩ ሓሳረ መከራኻ ዘርእየካ። ኣነ ድማ ብዛዕባ ናጽነት ክገልጽ ተኾይነ እንታይ ተሓሊፉ፣ እንታይ ከ ኣትሪፉ ዝረኣየት ዓይኒ እንትርፎ ንብዓት ሓበን ክገልጾ ኣይዓቕመይን። ምኽንያቱ ምቕንጣው ዝፈልጣ ዝተቐንጠወ ጥራይ እዩ። እዚኣ ናተይ መግለጺት ሓጻር በቃ በዚኣ ክሕጸር። ሕራይ ክቡራት ተዓዘብትና፣ ዕላልና ከም ዝትከታተልዎ ዘለኹም ገና ቀጻሊ እዩ ዘሎ። ቅድሚ ናብቲ ስዕብ ሕቶና ምኻድና፣ ነዛ ቪድዮ እዚኣ ተኸታተሉ። ክሰግሮ ምዃንና ኸኣ ንኣምን። ኤርትራዊ ኣብ ሃገሩ ዝገብሮ ኣበርክቶ ኸኣ ዓስቡ ታሪኽ ምዃኑ ይፈልጥ ማለት እዩ። እዚኣ ነይራ ርእይቶይ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ከምዚ ምዃኑ እንድሕር ተረዲእና ኣኻሊ መስለኒ። ሕራይ ሄኖክ፣ እዛ ቪድዮ እዚኣ ኣብ ከመይ እዋን እያ ተወሲዳ? እዛ ቪድዮ እንታይ እያ ነይራ እታ ፍጻሜ? እዛ ቪድዮ ኣብ ሕጂ እውን እዚኣ ኣብታ ናይ 99 ኢልና 99 ክንምለስ፣ እዎ። ለ8 ወርሒ 7 ዝቐረበት እያ እዚኣ። ኣብቲ ካልኣይ መዓልቲ ዝቐረበት መደብ እያ። ኣብ ድራማ እያ። ሕጂ ድራማ ናይ ሓባር እንዲኻ ትሰርሕ፣ ግን ኣብቲ ድራማ እንዳሰራሕና እያ ዝከረኒ መጺኣትኒ። ከምዚ ዝሰማዕኽያ ማለት እዩ። ነፍሲ ወከፍ ኤርትራዊ ንሃገሩ ኣብ ነፍሲ ወከፍ ኤርትራዊ ንሃገሩ ኣብ ዝገብሮ ኣበርክቶስ ዓስቡ ታሪኽ እዩ ዝብል። ሕጂ ብኹሉ በቲ ርእሲ ዲኻ ክትጥምታ ዘለካ፣ ኣብቲ ሽዑ ግዜ ድየ በቲ ዝነበረ ድየ በዚ ዲኻ ክትሪኣ? ሕጂ ይሕርብተካ እዩ ማለት፣ በዛ ስለ ዝሓተትክንስ እንታይ ክምልስ? ብኡ ድየ ክሪኣ ዋላ በዚ ድየ ክሪኣ? ኣጋጣሚ ከዓ ክገርመክ ብድሕሪኡ፣ ድሕሪ 7 ዓመት ብድሕሪኡ ኣብ 2006 ሃማመተእስ ሻምናይ ጉባኤ ይገብር ነይሩ ኣብ ናቕፋ ድዩ ገለን። ሽዑ ቴማ ናቱ ከዓ እንታይ ነይሩ? ዕጥቅና ፍልጠት፣ ሸቶና ምዕባለ፣ ጻማና ታሪኽ። ጻማና ታሪኽ። ዋ፣ ምስ ግዜ እንዳኸደ ሰብ ሓቂ እዩ። ዓስቢ ምሻሎ፣ እንታይ ግን እቲ ዓስቢ? ብዓይነ ስጋ ሕጂ ክትሪኦ ከለኻ፣ እዎ ዓስቢ ማኪና ድዩ፣ ገዛ ድዩ፣ ፓላሶ ድዩ፣ ድኳን ድዩ፣ ካልእ ብዙሕ ነገራት ኢኻ ክትብል ትኽእል። ነቲ ህይወት ዝኸፈለ፣ ነቲ ኣካል ዝኸፈለ፣ ስለ ዝኸፈለ፣ እንታይ ኢኸ እቲ ዓስቡ፣ እቲ ዋጋ? ከመይ ኢኻ ክትትምኖ? ከቢድ እዩ። ከምዚ ብኣፍ ክብሎ ዝጸናሕኩስ ቀሊል እዩ ኩሉ ክትብሎ። ግን ኣውሪድካ ደይብካስ መወዳእትኡ ኸ እንታይ እዩ? ታሪኽ። ወዲ ሰብስ መወዳእትኡስ ታሪኽ እዩ ገዲፉ ዝኸይድ። ከምኣ ኸይና ስም ነዚኣ ብኻልእ ኣንግላ ወይ ብኻልእ ኩርናዕ ክጥምታ ዝኽእል ሰብ ክህሉ ብዙሕ ይኽእል። ግን ኣነን እታ ናተይ ዓቕሚ እዚኣ እንድያ። በታ ርእሲ እቲኣ ግን በቃ እሳ እያ። እታ ሽዑ ኣብታ 99 ዝበልኳ መወዳእትኡ ወዲ ሰብ ታሪኽ እዩ ዝነብር። በዚኣ ክሕፅራ ብዝበለፀ ግን ኣነ እዚኣ ናብ ተዓዘብቲ ከውርዳ፣ ተዓዘብቲ ሰሚዕኹም ኣለኹም፣ ባዕልኹም ርእይቶታት ተሂብኩም ፅቡቕ ነይሩ። ነናትኩም ርእይቶ ብከምዚ ትርዳእና ሰብ ከምዚ ኖ ኖ ዓስቢ ከምዚ እዩ ገለ ኢልኩም ድሕሪ ገሊፅኩማ ኸዓ ብኣና ወገን ቅቡል እዩ ማለት እዩ። ሕራይ ኣቐዲምካ እኳ ከም ዝጠቐስካልና፣ ቀዳማይ ዙርያ ሃገራዊ ኣገልግሎት ኣብ ምብጋስ ክቡር ፕሬዚደንት ሰሚናራት ይኹን ናይ ሳዋ መፂኻ እውን ናይ ምብፃሕ መደባት የካይድ ነይሩ። ልዑል ዝኾነ ቅርበት ነይርዎ ይበሃል እሞ ነዚ ኸ ከመይ ትገልጾ? እዎ፣ ጽቡቕ። ፕሬዚደንት ኢሳያስ ኣፈወርቂ ከም ዝበልክዮ መራሒ መስርዕና እንዲ ነይሩ። ማለት ኣብቲ ብፍላይ ንቀዳማይ ዙርያስ ዋላ እቶም ኣባላት መራሒ መስርዕኹም መፂኡ፣ መራሒ መስርዕኹም ገለ እዩ። ሕጂ እታ ንመጀመርያ ብቅርበት ብናይ ውልቀይ ማለት ብቅርበት ዝረኣኹሉ ኣብ 93 እዩ። ኣብ ሕክምና ነይሩ፣ ኣብ እስራኤል ተሓኪሙ ምስ መፀ ሽዑ ክንቅበሎ ከድና። እታ ቀዳመይቲ። ድሕሪኡ ግን ቅድሚ ሳዋ ምምራድና ኣብ ካፒቶል መፋነዊ ክገብረልና ከሎ ኣብኣ ቅርበት ተኣሽሙ ረኺብና ማለት እዩ። ኣብ ሳዋ ከዓ ዳርጋ ኣብ ሰሙን ወይ ክልተ ሰሙን መፅእ ትውጥጦ በቲ ገለ ምሻሉ መፂኡ ወሪዱ ገለ ከምኡታት ነይሩ እዩ። ብድሕሪኡ መጨረሻ ኣብዛ ሳልሳይ ወራር ካብ ማይ ድማ ዓሚቕ ስለ ዝኾነ ንኹናት ክኸውን ስለ ኣዝለቑ ተባሂልና ከባቢ ዓረዛ ምስ ሓዝና ኣበይ ኣታ ናይ መጨረሻ ንሪኦ ማለት እዩ። ምስቶም ኣዘዝቲ ተዛሪቡ ኣብዚ ከባቢ እሰሩ ገለ ኢሉ ንሕና ካብታ ጫፍ ነበረ ናብ ተዘጋግዕ ዒላ ዓንዶም ድዩ ገለ ከባቢ መስለን ናብኡታት ኣብኡ ሕዙ ተባሂሉ ግን ደሓር ናብ ማይ ኣልባ ቀልጢፍና ስለ ዝኸድና ኣብዚኣ ናይ መጨረሻ። ድሕሪኡ እኳ ብዓይነ ስጋ ከምዚኣ ኣይተጋጠምናን ማለት እዩ። ግን ቅድሚኡ ድሕሪ እታ ፐርሰናል ምስ ቀዳማይ ወፅየ ገለ ኢለ ኣብቲ ኮርስ እታ ናይ ምቁፅፃር ዓቕሚ ሰብ ሽዓ ናይ ከምዚ ትወሃብ ኢኻ ናይ ሰሙን ዕረፍቲ ገለ ቃንዛ ክሩምቲ ከዓ በርቲዕኒ ስለ ዝነበረ ከስድድ ኢለ ናብዚ ሓሊበት መፅየ። ኣብኣ ሽዑ ምስ ኣወል ዓርከይ ሽዑ ንዕልል መፅሓፍ ክንሓትም ገለ ገለ እቲ ሰፊሕ ትሕዝቶ እኳ ንኻልእ ሽዑ እቲ መቕድም ናይቲ መፅሓፍ ሒዘ መፅየ ኣነ ፍርቂ ናቱ ግጥምታት ፍርቂ ናተይ ግጥምታት ጌርና ከምዚ ኢልና ፃሒፈ ኣነ ብራፍ ኣወል ናቱ ቀሪቦ ገለ ከነሕትም ኣብ ኣመተ ተኣሽሙ ክሽፍኖ ገለ እዚ ዕለት መዓስ እዩ? ወርሒ 1 ዳርጋ ሓድሽ ዓመት ናይ 2000 እዩ ቅድሚ ሳልሳይ ወርሒ። ድሕሪኡ ኣጋጣም ኣብ ማዕከን ዜና ሚድያታት ገለስ ፕሬዚደንት ኢሳያስ ናይዚ 20 ክፍለ ዘመን ሲ ናይ ዘመን ሰብ ተባሂሉስ ተሸሊሙ ተባሂሉ ማለት እዩ። ሽዑ ከምቲ ዝግለጽ ከዓ መራሒ መስርዕና ስለ ዝነበረ ኣብቲ ግዜ እቲ ማለት እዩ። ንሕናስ ከም መራሒ መስርዕና ኢና ንሪኦ ነርና ኣብቲ ሽዑ ኣብቲ ግዜ ማለት እዩ። ቧ ኣነ ኸ ገለ ዘይብለሉ ኣወል ሓወይ ኣብዚኣስ ኣብዛ መፅሓፍ ካብ ሓንሳብ ነእትዋ ፀገም የለን ኢልና ሽዑኡ ዝፀሓፍኳ ግጥሚያ ማለት እዩ። ንክብሪ ሽዑ ናይ ዘመን ሰብ ተባሂሉ ፕሬዚደንት ገለ ኢለ እየ ተኣሽሙ ዝገበርኩ። መን እዩ ኢሱ? የዒንተይ ተኺለየን ከቋምታ፣ ኣብ ኩሉ ሰፈር ኣብ ኩሉ ቦታ እንተረኸባ ኢለ መሰታ። መን እዩ ግን ኢሱ? የእዛነይ ኩርር ኣቢለየን፣ ኣብ ወረ ማዕከናት ኣጥቢቐየን፣ ከምኡ ክረኽባ ኣልቦ ኮይኑወን። መን እዩ ግን ኢሱ? የእዳወይ ልኢኸየን ክድህስሳ፣ ኣብዛ ጎነጽ ዓለም ክርምስሳ፣ ኣዋዲደየን ሞሳ ክልግሳ። መን እዩ ግን ኢሱ? መልሓስ ክትዛረብ ተወርዊራ፣ መን እዩ ኢሱ ኢላ ግዒራ፣ መግለጺ ስኢናትሉ ሓፊራ። ግን ህዋሳተይ መመሳሰልቲ ስኢነን፣ መን እዩ ኢሱ ክብላ ፈቲነን፣ መመጎሲ ቃላት ሃሰው ኢለን፣ ኣሎ ዝበልኦ ምስጋና ኣናድየን፣ ዕድመን ጥዕናን ክብላ ተመንየን፣ ብሰማይ ብምድሪ ሓላል ይግነፎ ኢለን፣ ንሳ ኮይና ተዓቕመን ከይሕስራ ተሰኪፈን፣ ንኣምላኽ ንረቢ ኢደን ዘርጊሐን ተመስገን ኣልሓምዱሊላህ ኢለንኦ ተመስገን። መን እዩ ግን ኢሱ? እፎይ ከይበለ ኣስተንፊሱ ርእሰ ምርኮሳ ዘንጎደ ኢሱ። ሞባእ ዝተኸፍለ ልኡልነቱ ኣነኣኢሱ። መን እዩ ኢሱ? ናይ ዘመን ሰብ ተበልዎ እበዝሖ ዶ ትብልዎ? ግን መን እዩ እሱ? ዕለት 22 ወርሒ 1 2000 ዓመተ ምህረት ሽዑ ማለት እዩ ነቲ ክብሪ ዝነበረ። ሕራይ ሄኖክ፣ እቲ ተካይድዎ ዝነበርኩም ባህላዊ ንጥፈታት ቀጻሊ ድዩ ነይሩ? ምስኣ ኣልግብ ኣቢልካ ኸኣ ረብሓታት ጉጅለ ባህሊ ኣብ ሓይልታት እንታይ እዩ? ማለት እታ ረብሓ ክጅምረልኪ፣ ኣብ ጉጅለ ባህሊ ናይ ሓይልታት ረብሓ ክትብል ከላ እቲ ረብሓ ዝዓበየ እንታይ ነይሩ መሲልኪ? ምስቲ ሰራዊት፣ ኣካል እቲ ሰራዊት ስለ ዝነበርካ፣ ምስኡ እውን ስለ ዘለኻ፣ ካባኻ ናብኡ፣ ካብኦም ናባኻ ገለ ስለ ዝኸይድ፣ ኣብቲ ምንቕቓሕ ድዩ፣ ኣብቲ ምዝንጋዕ ድዩ፣ ኣብቲ ካልእ ካልእ ንምዕጣቕ ትገብሮ ንቕሓቱ ገለ መለ፣ እሱ እዩ ረብሕኡ። ካልእ ረብሓ የብሉን። ኣብቲ ጉጅለ ባህሊ ወፂኡ ዘርኢ መደብ ግን፣ እቶም ጉጅለ ምስ ቆምካ ገለ በለ፣ ሓንቲ ዝነበረታ ረብሓ እንታይ እያ? ንሳ ኸዓ በቃ ባህሊ ምስ ወዳእኻ፣ እቲ ምዝንጋዕ ምስ ተወደአ፣ ናይ ዕረፍቲ ረብሓ ነይራ። ብረብሓ ተኾይኑ ማለት እዩ። በቲ ዕረፍቲ ክትሪኦ ከለኻ፣ እሰን ድማ ሸውዓተ መዓልቲ ዕረፍቲ ይፍቀዳኻ ነይረን። ካልእ እኳ ዋላ ሓንቲ፣ እቲ ትደኽሞ ከማን ንስኻ ይበዝሕ። ክትሪኦ ከለኻስ፣ ነቲ ትሬኒንግ ክትገብር፣ ዋላ ኣብ ግዜ ዕረፍቲ ከሎስ ትሬኒንግ ክትገብር፣ ንስኻ ክትሓስብ፣ ከተብል፣ ብዙሕ ነገራት ማለት እዩ። ትደክም ኢኻ። ኣየናይ ሕጉሶም ይኸውን፣ እዚኣ ዶ ተስሕቖም፣ እዚኣ ዶ ጽቡቕ ትመጽእ፣ እዚኣ ቴማ፣ እዚኣ ዶ ጽቡቕ ትሃርመለይ፣ ምስቲ ኩሉ ሕጽረታቱ ገለ ኢልካ ከማን ዝያዳ ንስኻ ኢኻ ትኣሽሙ። እታ ረብሓ ግን እዛ ዝበልኩኻ እያ። ጻዕቂ ልምምድ እውን ኣሎ። እሱታት እውን ኣሎ። ሕጂ ኣብቲ ንጥፈታት ኣብ ኩሉ ኸዓ ብሓንሳብ ኢኻ ኩልኻ። ምስኦም ከኣ ኣለኻ ኣብቲ ህይወት ናይቲ ኣካል ሓይልታት ማለት እዩ። እቲ ቀጻሊ ድዩ ነይሩ ዝበልክዮ ግን፣ ቀጻሊ ኣብ ዝኾነሉ ግዜ ኣሎ፣ ዘይኮነሉ እዋን ከኣ ነይሩ። ሕጂ ኣብቲ ግዜ ኩነታት፣ ኣብቲ ግዜ እዋናት ናይ ኲናት ማለት እዩ። እቲ ኲናት ብፍላይ ምስ ሓለፈ ሽዑ ኩነታት እቲ ምውድዳብ ገለ ክትገብር ከለኻ ህድእ ምስ በለ፣ ተዛማዲ ሰላም ምስ ኮነ፣ ኣብኡታት ኢኻ ሕጂ እቲ ባህላዊ ንጥፈታት ትገብሮ ነይሩ። ከምኡ እንዳበልካ ከድና ከድና ማለት ድሕሪ ምፍርራም ናይ ውዕል ኣልጀርስ ማለት እዩ፣ ናይ ሰላም ናይ ኢትዮጵያን ኤርትራን ኲናት። ብድሕሪኡ ግን እንታይ እንዳኾነ ናብ ካልእ እንዳሰፍሐ ይኸይድ። እቲ ናይ ባህልኻ እንዳወሓደ እንዳወሓደ ኣብቲ ሓይልታት ማለት እዩ እንዳወሓደ መፂኡ። ቀፃልነት ብዙሕ ኣይነበሮን። ኣብ ስግር ኢልካ ብድሕሪኡ ግን ናይ ግንባራት ጉጅለ ባህልታት ካብቲ ሰራዊት ክቆም ስለ ዝጀመረ ናብቲ ዝለዓለ ናብ ከምኡ ጥራይ ኣድህቦ ነይሩ እምበር ኣብቲ ሓይልታት እኳ ቀፃሊ ነበረ። ሕጂ ግን ክፍለ ሰራዊት ነናተን ጉጅለ ባህሊ ኣቑመን ስለ ዘለዋ፣ ቅድሚኡ እውን ግንባራት ከምኡ ኣቑመን ስለ ዝነበራ ኣብ ከምኡ እዩ ዘሎ እምበር ኣብቲ ሓይልታት ብዙሕ ዘሎ ዳርጋ ኣይመስለንን ሕጂ። ንስኻ ኸ ንጥፈታትካ ብኡ መንፅር ቀፂልካ ዶ? ናበይ ማለት? ኣብቲ ናይ ግንባራት ማለት እዩ፣ እቲ ኦኬ፣ ኣሃ፣ ጉጅለ ባህልስ ኣብቲ ስጋብ ግንባርስ በፂሕካ ስጋብ ግንባርስ በፂሕካ ዶ? እንታይ ድመሲልኪ፣ በዚ ኣጋጣሚ ዘይርስዖ፣ መጀመርያ ኣብቲ 2000 ኣቢሉ እዩ ዳርጋ ናይ ግንባራት ምቋም ተጀሚሩ ማለት እዩ። ሽዑ ንሕና ግንባር ዓይቴራ መረብ እዩ ዝበሃል ነይሩ። በዚ ኣጋጣሚ ዘይርስዖ፣ ኣብዚ ሕጂ ስዉእ ብሪጋደር ጀነራል ዳንኤል ኣብርሃ ጨዓይ ማለት እዩ፣ ኣዛዚ ክፍለ ሰራዊትና እዩ ነይሩ። ሽዑ ኣብ ሕጾት ዘርኣናዮ መፂኡ ነይሩ እዩ። ማለት እቲ ንጥፈታትና ገለ ይከታተሎ ነይሩ። ድሕሪኡ እውን ኣብቲ ናይ መመረቕታ ናይ ምቁፅፃር ስነ ስርዓት፣ ምቁፅፃር ዓቕሚ ሰብ ዝተምሃሩ ነይሮም። ኣብኡ እውን ንጥፈታት ክገብር እዩ በቃ፣ እቲ መመረቕታ ባዕለይ ገይረ ኩሉ እቲ ንጥፈታት። ሕጂ ምሻሎ ፅቡቕ ተቐራሪባ፣ እታ ቆልዓ ንስኻ ተሐጉሰኒ መዓት ኢኻ፣ ልፋዕ፣ ኣጆኻ፣ በርትዕ። ሽዑ ምስ መፀ ነቲ ቆልዓ ስደድዎ ገለ መለ ገለ ብሎ። ሕጂ ብቲ ሓይልታት ከዓ ሽዑ እቲ ኣዘዝትኻ ዝብልኾ ምሻሎ በቲ ኩነታት ኢኻ ትኸይድ። ኣብዚ ኢኻ ትድለ ዘለኻ ተተባሂልካ ንኣብነት ኣብኡ፣ ኣብቲ ኢኻ ተተባሂልካ ናብቲ። ሕጂ ብዙሕ ትፍትንን ኢኻ ክትከይድ ክትዓቢ ትደሊ ኢኻ። ኣብቲ ጉጅለ ባህልታት ገለ መለ በቲ ትፍትን፣ በቲ ትፍትን፣ በቲ ትፍትን፣ ግን ናብ ውልቂ ደረጃ ገለ ምሻሎ፣ ናብ ምሻሎ ናብ ውልቂ ሰብ ገለ ከይንኸይድ መታንሲ ተሰገርናዮ ኮይና ትሕሸኒ። ምኽንያቱስ ወዲ ሃይለስ ናብኡ ደረጃስ ብቑዕ ኣይኮነን ነይሩ ኢልና ተሰገርናዮ። ከምኡ ኮይና ትስምዓና። ሽግር የብሉን። ናብ ካልእ ሕቶና ኢና ክንሰግር። ከም ዝመስለኒ ጽሑፋትካ ካብዛ መዝገብ እንዳተወከስካ ኢኻ ዝኽርታትካ ከተካፍለና ጸኒሕካ። እዚኣ መዝገብ እዚኣ ዶ? ዝተፈላለዩ ግጥምታት ካልእን ካብዛ መዝገብ እዚኣ ተወኪስካ ኢኻ እሞ ከተካፍለና ጸኒሕካ። እስከ ንተኸታተልትና ድሕሪ ባይታ ናይዛ መዝገብ ከተካፍሎም። ሓቂ ኣሪጋ ዲኺ ርኢኽያ ኮይንኪ? ማለት ሲ እንታይ እዩ ሕጂ? ደሓን እያ ዘላ። ኣረጊት ያው እንታይ ደቂራ፣ እንታይ ደየስግሮ ካልእ ገለ ትብል ይኽረያ። ምሽ? ግን እንታይ ኣሎ መሲልክ? ንዓይ ማለት እዩ፣ ንዓይ ኣብዚኣ ዘሎ ትሕዝቶስ ምሽ ትተሃነይ ዘውፃሉ፣ ሕርቃነይ፣ ሓጎሰይ፣ ምሽ ንብዓተይ፣ ኩሉ ነገራተይ ደሎ ኣብዚኣ። ሕጂ እዚኣ እስትንፋስ ዘይብላ ጎነይ ብፀይተይ እያ። ካብ ደርሆ ርኢኽያ፣ 30 ዓመት ገለ ገይራ ኣላ። እወ፣ 30 ዓመት ኮይኑ። ገለ ገይራ ኣላ። ኩሉ ካብ 93 ገለ ዝብል ኣሎ ፅሑፋት። ኣቦይ ከዓ ኣብቲ ግዜ ተማሃራይ ከለኹስ ከም ሰራሕተኛ መንግስቲ ስለ ዝነበረ ከም ጊፍት ኢሉ ሒዝለይ መፂኡ ማለት። ሽዑ ሒዘያ በቃ ጥዕምቲ እያ፣ ከምዚ ንግጥሚ ክትፅሕፈላ ዋላ ገለ ኖት ክትገብረላ ገለ። ኣብ ኩሉ ከዓ ምሳይ ነይራ። ኣብቲ ሃገራዊ ኣገልግሎት ነይራ፣ ኣብ ክተት ነይራ፣ ኣብ ግዜ ኲናት፣ ኣብ ግዜ ሰላም፣ ምሻሎ ኣብ ብዙሕ እዋናት እያ ምሳይ ነይራ። ሕጂ እንጂ ምሻሎ እንታይ፣ ብኸመይ መሲልካ ክትገልጻ ትኽእል ነዚኣ? ዘይትጠልም ኣፍቃሪተይ ድየ ክብላ፣ ዘይትጠልም በዓልቲ ቃል ኪዳነይ ድየ ክብላ። የምኪን ተትሰምዓኒ ነይራ ባዕለይ ምበልኳ ነይረ። ግን ትሕዝቶታት ኣብኡ ስለ ዘሎ ሓደ እዋን ኣይሆ ናብ ካልእ ከዝግሮ ኣሽሙ ሓሳብ ኣሎ። ከምዚኣ እምበር ማለት ኣብ ውሽጠይ ዝስምዓኒ ንእስነተይ እያ ተዘክረኒ። ተማሃራይ ከለኹ ተዘክረኒ። ብዙሕ ነገራት ማለት ተዘክረኒ። ሕጂ ብዙሓት ምቁራት ቃንዛታትን ዘሕሙ ቃንዛታትን ስለ ተዘክረኒ ብኸምኡ እየ ሒዘያ ዘለኹ ስጋብ ሕጂ። ያው ጽባሕ ንግሆ ኸዓ ካልእ እዋን ምስ ኮነ ኸዓ ናብ ካልእ ነሰጋግራ ንኸውን ማለት እዩ። ተስፋ ንገብር። ሕራይ፣ ናብ ካልእ ሕቶ ኢና ክንከይድ። ሕጂ ገለ ካብ ሰራዊት ከለኻ ዝነበሩ ፍጻሜታት ይኹኑ ዋዛታት እስከ ተካፍለና። ዋዛ እቲ መዓልታዊ ዘጋጥም ኣብ ህይወትና እንድዩ። ኣገረምቲ ፍጻሜ ዘጓነፈትኒ ግን ምሻላ ሰንባድ ዋላ ከምዚ ገለ ኣብታ ናይ 99 ማለት እዩ። እወ፣ ዕለት 7 ወርሒ 7 99 ሽዑ ናይ ታዕሊም ነይሩ፣ ታዕሊም ነይሩ፣ ናብ ሕጾት ማለት እዩ። ናይ 20 መዓልቲ ታዕሊም ነይሩ። ናይ ምጥቃዕን ምክልኻልን፣ እዚ ድሪል ውግእን ዝበሃል። ሕጂ በብሓይልኻ ኢኻ እቲ ንጥፈታት፣ እቶም ዓለምቲ መጺኦም እዮም ዝዕልሙኻ። ሽዑ እቲ ግዜ እቲ ቡምባ ቻይና፣ እዘን ጀበና ንብለን ነይረን። ሕጂ ናተን ገመድ ኣውፂኻ ከምዚ ምስ ፈታሕኻዮ ቀለቤት ኣሎ፣ እቲ ገመድ ኣውፂኻ ካብዚ ጠምጢምካ ኢኻ እቲ ቡምባ ሽዑ ናይ ከምኡ ልምምድ ምሽ ኣሎ፣ ናይ ምርኣይ ከምኡታት ንገብር ነርና። ከምዚ ጌርካ ፈቲሕኻ ንኸመይ ክትሰዶ ኣለካ ኢድካ፣ ክሳብ ክንደይ ክትውርውሮ ኣለካ፣ ከምዚ ጌርካ ናብ ኢድካ ናበይ ከምኡ እዩ ተጠንቂቕካ። ሕጂ እቲ ገመድ ከዓ ቀረባ እዩ፣ በቃ ብጥኻ ትብል ትመስለካ። እሞ ከዓ ተኣኪቡ እዩ ዘሎ ሰራዊት፣ ተኣኪብካ ኢኻ ጅም መን ከርኢ ይኽእል ገለ፣ ኣነ ኣነ ገለ ኣነ ክፍትን ገለ ኢኻ ትብል። ሕጂ መራሒ ኢልና ነይሩ፣ ንዓስከ ሄኖክ ፈትን ገለ ኢሉኒ። መፂና ማለት እዩ። ኣነ ገለ ምስ በልክዎ ሕጂ እቶም ዓለምቲ ኣለዉ የርእኻ እዮም። ሕጂ ሕሩስ ቦታ ነይሩ ምንታን ዝኾነ ኣብቲ ሕሩስ ክንጥቀመሉ ተባሂሉ። ሕጂ እታ ቡምባ ፈቲሐያ ምስ ፈታሕክዋ ቀለቤት ተእቲኻ እታ ተእትዋ እታ ገመድ ቀስ ጌርካ ክትፍንትቶ ይብልካ ናብ ኢድካ ከይትፍንጀር ቀስ ጌርካ ከምዚኣ ጌርካ ሒዘያ። ሽዑ በይንኻ ኢኻ ሒዝካ ትወፅእ ኣብቲ ቅድሚት ትፈታትሓን ገለ ምስ ረኣኻ ኣብቲ ኮንካ ኣብቲ ፊት ንዖም ማዕዶም ኣብኡ ኮይና ሕጂ ናብቲ ሕሩስ ከምዚ ገይረ ወርዊረ ምስ ሰደድኳ ሽዑ በጥ ኢኻ ትብል። ምኽንያቱ ከይግጭበካ በጥ ምስ በልኩ ኣጋጣሚ ኣብቲ ሕሩስ ምስ ዓለበት ኢላ ፍሉይ ድምፂ ኣብኡ እንታይ ከውሒ ፀኒሓ ኣብቲ ሕሩስ ኣብኣ ሕጂ ስኩጆ ተፈንጂሩ ናብቶም ተኣኪቦም ዘለዉ መፅእ ሓደ ሽዑ ገለ ካብቶም ኣባላት ይታ ደሓን ገለ። ኣጋጣሚ ግን ሽዑ ፖርቶፊልዮ ብዛ ከምቻ ምሻሎ ፖርቶፊልዮ ገይርላ ስለ ዝነበረ እታ ንእሽተይ ፀፀረ ከምዚ ምሻሎ ስኩጆ ኣብታ ፖርቶፊልዮ ይፀንሕ ኣንኪላታ ኣታ ደሓን ዲኻ እሳ ኣውፅኣተልክ ገንዘብ ደኣ እንተኣሽሙ ገለ እንዳበልና ጨሪቕና እታ ስኩጆ ሒዘያ ነይረ። ሽዑ ግን ደቃ ስለ ዝነበረ ጠፊኣ እታ ናይ 7 ገለ ዝነበረት ማለት እዩ። እዚኣ ካልኡ ከዓ ኣሎ ብዙሕ ኣሎ ምሻሎ ኣብ ሚድያ ከምዚ ኣሎ ኢልካ ክትገልፆ ቁሩብ ተኣሽሙ ዝኾነካ። ኣብቲ ዋዛታት ግን ሓደ መዓልቲ ምሻሎ ድሕሪ ኩናት ሲ ቀፃሊ መስዋእቲ ኣሎ፣ ምምራኽ ኣሎ፣ መውጋእቲ ኣሎ፣ ህይወት ምውፃእ ኣሎ ገለ። ሕጂ ሓደ ተወጊኡ ኣብዛ ጎኑ ማለት እዩ ሕክምና ኸይድ ተሓኪሙ ይመፅእ። ሽዑ ከዓ ቆንዝያቱ ከዓ ይኸይድ። እንደገና ሰፍዮም ገለመለ ሓኪሞም ጠንቀቕ ኢሎሞ ከይዱ። እንደገና ከዓ ረኽሲ ገይራ ኣላ ተባሂሉ ከይዱ ተሓኪሙ ተመሊሱ። ዋዕ ወዲ ሽዑ ኣነ ክሳብ መዓስ እየ ክስፈ ረኺሳ ከምዚ ኮይነ ምሽ ኣሎ ኣቆንዝያትኒ ገለ እንዳበልኩስ ክኸይድ ገለ ኢሉ ክመላለስ ከዶም ሳልሳይ ግዜ ናብቲ ሕክምና ምስ ከደ ሓኪሞ ገለ ስማዕ እንዳ ሓኪም ኢሉ ኣቤት ክሳብ መዓስ እየ ብዚ ክጠብሓንን ክሰፍየንን ገለ ኢሉ ክሳብ ትሓዊ ኢሉ እሞ ንኽኸይድ ክመፅእ ቃንዛን ገለን ይንታ ኮንካ ብሎ ኖ ኖ ንስኻ እውን ካብ ትሽገር ክሰፍየንን ክትጠብሓንን ሲ ኣብ ኣንዶ ንእሽተይ ሻርኔራ ግበሩለይ ገለ ኢሉ። ሕጂ ሕፅር ኣቢልካ ገለን ብዙሕ እዩ ኣብ ከምኡ እታ ሽሙ ዘጋጥም። ካልእ ከዓ ሓደ እዋን ከዓ የዕለክ ነይረ ዶ እዛ ከምዚ ከዓ ይኮ ህልም ከዓ ዝብለካ ሓደ እዋን ከዓ መቸም ሰራዊት እንድሕር ኮይንካ ሕጂ ኣብ ሰራዊት እቲ ዝፀንከረ መቸም ምሳሌ ፅንኩርነት ናይ ህይወት ንሓይልታት ሕተቶ ድዩ ዝበሃል ኩሉ እዩ ኩሉ ነገር እዩ ፅምኢ ኣሎ፣ ጥሜት ኣሎ፣ ዕርቃን ብዙሕ ነገራት ኣሎ። ሓደ መዓልቲ ሽዑ ናይ መሻርፍ ደንጉያ በቃ ከምዚ ጥሜት በቃ ደተን ዘለዋኻስ ኣካዊንካ ምብላዕ ኮይኑ ሽዑ ኣኼባ ምስ ኮነ ድሕሪ እቲ ርእይቶ ነቐፌታ ገለ ምስ ተዋህበ እንታይ ኣሎ ትብሎ ርእይቶ ገለ መለ እዩ መራሕ ጋንታ ማለት እዩ። ኩሉ ሂቦም ገለ ኣብዚኣ ኣብዚኣ ኢሉ እንታይ ነይሩ ርእይቶ እዚ መሻርፍ ቁሩብ ደንጊልና ስለ ዘሎ ጥሜት የንፀላልወና ኣሎ ኣብዚኣስ ፍታሕ ተተገበረላ ፅቡቕ መስለኒ ኢሎም። ፅቡቕ ኣለኻ እሱ ከም ሓሳብ ተቐቢልናዮ ኣለና እንዲና ጥሜትን ጥይትን ግን በጢልካ እዩ ዝሕለፍ ገለ ኢሉ። ሕጂ ንዕጠቢኻ በጢልካ ጥይትካ በጢልካ ኢኻ ተሕልፎ ንምባል እንዲ ኣብዚአን እዚአን ይኣኽላና እቲ ካልእ ከዓ ንኻልእ እዋን ክኾነና ማለት እዩ። ይቕሬታ ሰዓል ከዓ ጎረሮይ እዚ ኣጋጣሚ ተኣሽሙ ገይሩኒ ስለ ዘሎ። ሕራይ ናብ ካልእ ሕቶና ኢና ክንሰግር። ዝወሰድካዮም ስልጠናታት ኣለዉ ዶ? ኣሎ። እቲ መጀመርያ ብዙሕ እንዲ ዘሎ ስልጠናታት ዋላ ኣብቲ ግን ኣብቲ ምስቲ ሓቲትክዮ ዘለኹ ሕቶ ዝኸይድ ግን ኣብ 1997 ኣብ ታሕሳስ ማለት እዩ ኣብ ብመንገዲ ሃማመተአ ማለት እዩ እዚ ሊደርሺፕ ዝበሃል እዚ ናይ መሪሕነት ሰባት ተፈሊና ናብ ኣቑርደት ከድና ማለት እዩ። ኣብኡ ስልጠና ናይ መሪሕነት ጽቡቕ ትምህርቲ ምሽ ኣሎ፣ ናይ መሪሕነት ወሲድና። ኣብ ርእሲኡ ኣብቲ ናይ መሪሕነት ተወሳኺ እውን ትምህርትታት ነይርዎ እዩ። ተስፋ ብርሃን እምነቱ እዩ ጠርኒፈና ከይዱ። እሱ እውን ብባዕሉ መምህር ነይሩ እዩ። ካልኦት እውን እንዳመፁ ይምህሩና ነይሮም እዮም። ከም በዓል ስልጣን፣ ስልጣን እዚ ኣቦ ወንበር ሓማመተ ነበረ ማለት እዩ። እሱ ኣባል ቀዳማይ ዙርያ እውን እሱ ምሂርና ነይሩ። እዚ በዓል ኣልሓሰን ዝበሃል፣ ልኡል ፍሳየ ኸዓ ብዛዕባ ዕላማታት ማሕበር፣ ጓል ኣፍሮ ብዛዕባ ደቂ ኣንስትዮ፣ ሰለሙን ገብረ የሱስ ከዓ ብዛዕባ ሰብኣዊ መሰላት፣ ካልኦት ነይራ። ሽዑ እቲ ቅርፂ ከዓ ብኣቦ ወንበርን ምክትል ኣቦ ወንበርን ነይሩ። እቲ ሃማመተ ቆይሙ፣ ዜናን ሓበሬታን በዓል ብርሃነ ገብረ ህይወት ነይሮም። ሕጂ ከም ዝመስለኒ ኣብ ፈጻሚ ጉዳያት ኣብ ሃገረ ኣሜሪካ ናይ ኤርትራ ኣሎ። ኣልሓሰን ሚኒስትሪ፣ ኣልሓሰን ትምህርትን መጽናዕትን ነይሩ። ኣልሰዓዳ ከምኡ ምሽ ኣሎ። እቲ ቅርጽታት እዚኦም እዮም ነይሮም ማለት እዩ። እቲ ትምህርትስ ከምዚ ናይ መንእሰያት ኮይኑስ ብዕቱብ ተታሒዙ ስለ ዝነበረ እየ ክጠቕሰልኪ ጸኒሐ። ኣብኣ እዚኣ ተማሂርና ማለት እዩ። ብድሕሪኡ ካልኣይ ግዜ ናይ መሪሕነት ማለት እዩ ኣብ 2002 ብማእከላይ ቤት ጽሕፈት ኣብ መንደፈራ ማለት እዩ፣ በዓል በረኸት ዝበሃሉ ኣብኡ እውን ከምኡ ምሂሮምና ማለት እዩ። እዚአን ክልተ። ሳልሰይቲ ከዓ ኣብዚ ሓይልታት ከለኹ፣ ቅድሚኡ ግን፣ ቅድሚ እታ እዚኣ ሕጂ ዝገልጸል፣ ቅድሚኡ እዚ ናይ መኮንናት ትምህርቲ ምሽ ኣሎ፣ ኦፊሰርስ ምክልኻል ዝበሃል፣ ሽዑ 99 ክጅመር ተባሂሉ፣ በቃ ብሚኒስትሪ ደረጃ፣ ሚኒስትሪ ምክልኻል ማለት እዩ፣ ሓበሬታ መፅዩ፣ ካብ ቦጦሎኒ ዳርጋ ሓሓደ ሰብ ማለት እዩ። ብኩሎም እንትኑ ምሽ ኣሎ፣ ኣብቲ ኩነታት ዝነበረ ብቕዓት ኹን፣ ምሽ ኣሎ፣ ኣካላዊ ብቕዓት፣ ኣፍልጦ፣ ደረጃ ትምህርቲ፣ መጀመርስ ከመይ ይኸውን ተባሂሉ፣ ንካዴት ማለት እዩ። መፂ ሓበሬታ ካብ እቲ ቦጦሎንና ድማ ቀዳማይ ሓይሊ ንዓይ ተፀዊዐ ማለት እዩ። እታ ቀዳመይቲ ሓይሊ ሽዑ መራሕ ሓይልና ክብረኣብ ክፍለ የሱስ ወዲ ትኹል እዩ ዝበሃል። መፂ ፀዊዕኒ እምበኣር ንኦፊሰርስ ምክልኻል ፀዊዖም ስለ ዘለዉ ክትከይድ ኢኻ ብለኒ። እምቧ ፍጹም። ሕጂ እንታይ ድመስለካ፣ እቲ ዘሕለፍናዮ ኩነታት ስለ ዝነበረ ተለማሚድና ኢና። እቶም ብጾትና ኸኣ በዓል ሓደ ሃኪን ኣብ ካልእ ገለ ቀቢርካ መጺኻ ገለ ካብ ምፍላይ ንዖም ገዲፍካ ምኻድ ኮይኑ ዝስምዓካ ምሽ ኣሎ? ካብኦም ትፍለ። በቃ ሕጂ ከምኡታ ስለ ዝነበረ ፍጹም ኣይከይድን ኢለ። እሞ ንዓ ክትከይድ ኢኻ፣ እቲ ትምህርቲ ከምዚ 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 ገለ ኢልና ንዘራረብ መቸም። ከምዚ ናይ ኣሕዋት ምሽ ኣሎ። ዓብን ንእሽተይን ከምኡ እዮም ነይሮም። ከም ምሕዋት ኢኻ ትዘራረብ ነይርካ ሽዑ። ንዓኺ እዚ ትምህርቲ ይጠቅም እዩ፣ ንቐጻሊ እውን፣ እታ ሃገር እውን ገለ ፍጹም ኢለ ኣቕቢጸ ኣብየ። ኣይከይድን ኢለ። ካብዛ ሓይሊ እዚኣስ ኣይከይድን እየ ምስ በልኩ፣ በል ደሓን ገለ ኢሎም ምስ ሌተናል ኮሎኔል ምሕረት ኣብ ጉብሳ ተዘራሪቦም ደሓን ግደፎ ተባሂሉ። እዚኣ እታ ትምህርቲ ኣምሊጣ። ናብ እታ ድሕሪያ ክወስደኪ ግን ኣብዚኣ ስለ ዝኣበኹ ኣብታ ዳሕረወይቲ ግን ሽዑ ኣብ ብርጌድና ሓዳሽ ቦጦሎኒ ስለ ትቐውም ስለ ዝነበረት፣ ሓድሽ ክፍለ ሰራዊት ክቐውም ስለ ዝበሃል ነበረ። ኣብ መወዳእታ 99 ማለት እዩ፣ ድሕሪ ከባቢ 4 ድያ 6 ወርሒ ኣቢሎ ግን ፐርሰናል ትምህርቲ ክትወስድ ኣለካ ተባሂሉ፣ ምቁጽጻር ዓቕሚ ሰብ ማለት እዩ። ኣብ መቓይሕ ኣብኡ ልዕሊ 60 ንኸውን ሰባት ተኣኪብና፣ ሌተናል ኮሎኔል ንጉሰ ንጋቱ፣ ሜጀር ደጀን ማለት እዩ። እዚኦም ትምህርቲ ናይ ምቁጽጻር ዓቕሚ ሰብ ትምህርቲ ሂቦምና። ኣብኡ ኣብቲ ፈተና ድማ ኣሎ፣ ምስ ተገብረ ፈተና ኣብዚኣ ድማ ቀዳማይ ተዓዊተ ማለት እዩ። ሽልማት እውን ወሲደ። ሕጂ እቲ ዝለዓለ ኣብታ ዳሽ መሐበርን እያ ነይራ። ኣብኣ ጽብቕቲ ነጥቢ ስለ ዘምጽኹ ብኣ ተዓዊተ 96 ካብ 100 ኣምጽኤ ማለት እዩ። በዚ ደረጃ እዚ ሽልማት ከኣ ትፈልጥዮ ኢኺ ናይ ሰራዊት ካልኩሌተር ኣምጽኤም ተሸሊመ ካብ ኢድ ብሪጋደር ጀነራል ዳንኤል ጫዓይ ተቐቢለያ ማለት እዩ። ንሳ ሒዘ ከኣ ናብ ሕጾተይ ንድፍዐይ ከይደ ማለት እዩ። ኣብዚአን እዚአን ሰለስተ ኮርሳት ወሲደ ማለት እዩ። ንእግረ መገድና ካብዛ ኣርእስቲ ከይወጻና፣ ፐርሰናል ክንብል ከለና እንታይ ማለት እዩ? ብኸመይ ኸ ሓደ ሰብ ንፐርሰናል ዝርቋሕ? ሕጂ ከም ዝገለጽክዮ፣ ንኣብነት ሕጂ ንስኽስ ፐርሰናል ትብል ኣለኺ። ኩሉ ሰብስ ፐርሰናል፣ ፐርሰናል ለሚዱ። ምቁጽጻር ዓቕሚ ሰብ እዩ ዝበሃል፣ ምሽ ኣሎ? ዓቕሚ ሰብ ከመይ ጌርካ ትቋጻጸር? ንቐጻሊ እውን ከምኡ እዩ። ንሕና ሕጂ ኣብቲ ጽሑፍ ድዩ ኣብ ገለ ኣብቲ መምርሒ ምቁጽጻር ዓቕሚ ሰብ ኢኻ። ብኣፉ ግን ሰብ ከማን እንዳበለ ትርኢ። ስጋብ ኣባኹም በጺሓ ማለት እዩ። ሕጂ ምቁጽጻር ዓቕሚ ሰብ መጀመርያ ክትምረጽ ከለኻ ማለት እዩ። ሕጂ ምስ መጻኻ ኣብቲ ሓይልታት እኮ መን ንመን ኣይትፋለጥን ኢኻ። ተኣዛዚ ስጋብ ዝለምደካ ስጋብ ዝፈልጥ። ግን ክህሉ ከኣ ኣለዎ ምቁጽጻር ዓቕሚ ሰብ። እቲ ኣሃዱ ቅርጺ ከኣ ብዘይከምኡስ ክቖም ኣይክእልን። ሕጂ እቲ መጀመርያ እታ ነጥቢ እንታይ እያ? ምስጢራውነት። ክትርቋሕ ከለኻስ ቤትኤል ንምቁጽጻር ዓቕሚ ሰብ ክትከውን ትኽእል ድያ? እወ ተኢሉ ቀዳምነት እዚኣ እያ ትረአ። ምስጢራውነት። ምኽንያቱ ዓቕሚ ሰብ ሒዝካ ዘለኻ ንስኻን ኣዛዝን ወይ እቲ ልዕሌኻ ጸብጻብ ትብሉ እሶም ጥራይ እዮም ክፈልጡ ደልዩ። ክሳራታትካ ድዩ ዓቕሚ ሰብካ ድዩ ሙሉእ ኦርኒክ ማለት እዩ። ምኽንያቱ ሙሉእ ኦርኒክ ስለ ትሕዞ፣ ምኽንያቱ ብደረጃ ብሄር ትሕዞ፣ ብደረጃ ፐርሰንት ጌርካ ትሕዞ፣ ብደረጃ ኩሉ ማለት እዩ። ዞባታት ገለ ብሙሉእ ስለ ትሕዞ ኣብዚኣ እታ ዝለዓለ ምስጢራውነት እያ ተርቋሓካ። ብኻልኣይ ደረጃ ትምህርቲ ኣብቲ ግዜ እቲ ማለት እዩ። ሕጂ እኳ ዳርጋ ኩሉ ተኣሽሙ እንዳገበሩ ደረጃ ትምህርቲ። ሳልሳይ ከዓ ጽባቐ ጽሕፈት። ምኽንያቱ እቲ ጽንጉር ዝኾነ መልእኽቲ ከተመሓላልፍ ኹን ገለ ኹን ጸብጻብ ክስራሕ ኸውን ዝንበብ ጽሑፍ ክኾን ኣሎ። ንጹር እዚኤን ክኾን እየን ኣሎ። ተጠቕሊለን እዚኤን ሰለስቲኤን ረቋሒታት እየን ነይረን። ፐርሰናል ከም ዝገለጽክዮ ማለት እዩ። ንምቁጽጻር ዓቕሚ ሰብ ትሕረ ማለት እዩ። ካልእ ካልእ ክህልዎ ክእል እንዲ ሕጂ እተን ኣብቲ ግዜ እቲ ዝነበራ ግን ብኸምኡ እዩ። ሕራይ ናብ ወተሃደራዊ ኩነታት ኢና ክንምለስ። ድሕሪ ቀዳማይ ወራር ኩነታት ከመይ ቀጺሉ? ኩነታት ድፋዕ፣ ዕጥቂ? ሕጂ እቲ ዕጥቅታትና ከም ዝገለጽኩልኩ ኣብቲ ቀዳማይ ወራር እንዳተደላደለ መጺኡ እዩ። እቲ ዕጥቅታትካ ከም ዝበልክዎ ሰለስተ ካዝና ትዓጥቕ፣ ብስክሊት ኣለካ 120 ጥይት፣ ብድሕሪት እውን ናይ F1 ቦምባን ናይ ቦምባ ትክን ኣለካ፣ ናይ ላምፓዲና እውን ትገብር ኢኻ። ብርእሲኡ ኸዓ ተወሳኺ ዝበሃል ከኣ ኣሎ ተዓጥቆ። እዚታት ሕጂ ኣብቲ ናይቲ ሓይልታት እዚ እቲ ቀጻሊ ድሉው ማለት እዩ። ከም ተወሳኺ ኸዓ ኩነታት ክኸውን ከሎ ድሕር ምቁጽጻር ዓቕሚ ሰብ ኮይንካ ምልክት ናቱ ኣለዎ። ከም ነናቱ ኣለዎ ምድላዋት ዝገብረሉ። ከም ባህሪ ሕጂ ኣነ ሕጂ እንታይ ላይተር ወይ ገለ ይሕዝ ነይረ ላይተር። ምኽንያቱ ኣብ ዝኾነ ኩነታት ኣጓኒፍካ ሒዝካዮ ዘለኻ ሰነድ ንኸተንድዶ መታን ጠቕመካ ከም ተወሳኺ። ገሊኡ ኸዓ መዘዝ ጽፍሪ ትሕዝ። ብዙሕ ነገራት ማለት እዩ። ሃንደበት ቃጥላ ክትከፍት ትኽእል፣ ጽፍርኻ ክትሰድድ ትኽእል ንዓኻ ማለት እዩ። ካልእ ተጋጢሙካ እውን ንኻልእ ነገራት ክትጥቀመሉ ኸዓ ትሕዝ ማለት እዩ። መርፍእ እውን ትሕዝ። ከም ተወሳኺ ኣብቲ ዕጥቂ ማለት እዩ። ካልኣይ ከኣ እዛ ኩሉ ሰብ ዝፈልጣ እዛ ንእሽተይ መስትያት ከኣ ከምዚኣ እንዳዘርካ ማለት እዩ። እዛ ጓል ቀሺ ገለ እናነበርና መስትያት እሰን እውን ትሕዝ ኢኻ። ድሕሪኡ ቀጻሊ እዩ ነይሩ። ድሕሪ እቲ ቀዳማይ ወራር ካልኣይ ወራር እውን መጺኡ ማለት እዩ። ኣብ ለካቲት 5 1999 ብወገን መረብ ሰቲት ዝጀመረ ኲናት ላዕሊ ሓምድ ስለ ዝመጸ ንሕና ኸዓ ኣብ ሕጾ ስለ ዝነበርና ሪዘርቫ ያላ ተበገስ ተባሂሉ ኣብ በዓል ምኹያም እዚ ከባቢ ኣንበሰተ ገለባ ድፋዕ ኣብኡ ናይ እንዳ 32 ዝነበረ ናብኡ ኣቲና ማለት እዩ። ናብኡ ምስ ኣተና ጸላኢ ክንኣቱ ስለ ዝረኣየ ግን ሙሉእ መዓልቲ ካብ ንግሆ ጀሚሩ ክሳብ ናይ ምሸት ጽልምት ደብዳብ ከም ማይ ምሽ ኣሎ፣ ከም ማይ፣ ከም ማይ፣ ከም ማይ ዘኒቡ። ሕጂ ኣብቲ ከውሒ ላዕሊ ኢኻ ትጽጋዕ፣ መከላኸሊ ኣለዎ፣ ግን ሙሉእ መዓልቲ እንዳሰሓቡ ገለገለ ተኣሽሙ ስለ ዝድብድቡ ነበሩ፣ ምንቅስቓስ ከይትገብሩ ተባሂሉ ኣብኡ ከለና ሓደ ክልተ ሰባት መውጋእቲ ገለ ኣጋጢሙ። ካብኡ ግን ደሓር ሃንደበት ጸላኢ ናይ እግሪ መኸል መጥቃዕቲ ይገብር ስለ ዝተባህለ፣ ኣሃዱና ኣርክቡ ተባሂሉ ብላሕዮ ጌርና። ኣብ ጋዜጣ ከውፅኦ ነይረ እንደ እዚኣ፣ ኣብቲ ናይ ዓምዲ ናይ ሓርበኛታት ገለ ብዛዕባ እዛ ፍጻሜ እዚኣ ክልተ ክፋል ወፂኡ ነይሩ እንድዩ። ኣብዚ ኣሎ። ተኸታተልትና እንድሕር ከዘንትወሎም ደስ ኢልዎም፣ ምስ ወዳእና ብድምፀይ መሊአ ከዘንትወሎም እኽእል እየ። ንሕጂ ከሕፅረልኪ ብሃም ጌርና ሽዑ ብበዓል እዚ ሩባ ገርገራ ናብ በዓል ቅኒቶም፣ ቁኒን ኩኒን ዝበሃል ከባቢ ዓድታት ብኡ ጌርና ናብ ጸሊም ቀላይ ነዕርፍ ማለት እዩ። ምኽንያቱ ጸሊም ቀላይ ኣብቲ ከባቢ ቁሩብ ሃጓፍ ገለ ስለ ዝነበረ ጸላኢ ከይቆርጽ ተባሂሉ ቦጦሎንና ኣብኡ እያ ክትጸንሕ ተገይሩ። ደሓር ግን ዕለት 13 ቀዳም፣ 13 ወርሒ 3 99 ኣየራት ክዝንብያ ስለ ዝጀመራ ኣብቲ ከባቢ ናይ እግሪ መኸል ክንፊ ጾሮና ማለት እዩ። ሕጂ ኩላኻ መዝገብካ ሒዝካ ተኸታተል ኮይኑ ትከታተል ኔርና። ሰንበት ንግሆ ዕለት 14 ሽዑ እዚ ናይ እግሪ መኸል ኲናት ማለት እዩ ይጅምር። ተጀሚሩ። ምኽንያቱ ንሕና ኸዓ ኣብ ላዕሊ ብቲ በሪኽ ስለ ዝጸሊም ቀላይ ስለ ብማዕዶ ኢና ንሪኦ ነርና። ሕጂ ብኡ ኸዓ ጸላኢ ከይቆርጽ ተባሂሉ ተኸታቲልና ቀዳመይቲ መዓልቲ ምስ ሓለፈት ካልኣይቲ መዓልቲ ግን ኣብታ ናይ ምሸት ኣርክቦ ኢድኩም ክትሕውሱ ተባሂሉ እቲ ኩነታት ከኣ ጽንኩር ተሪር ነይሩ። ማዕበል ኣብ ርእሲ ማዕበል ሰብ፣ ታንኪ ብርእሲ ታንኪ ማራ እዩ ተኣሽሙ። እሞ ኸዓ ጸቢብ ቦታ እዩ፣ ከምዚ ገፊሕ ቦታ እዩ። ኣብ ጸቢብ ቦታ ልዕሊ 200 ሜትሮ ከማን እንተኾነ እዩ ዝበለጸ ብዝሰፍሐስ እቶም ዝለዓለ ኣካል ገለ ስለ ዝፈልጦ እዮም። ሽዑ ርክብ ተባሂሉ እቲ ከባቢ ምስ በጻሕና በቃ ጭብጭብ እዩ በቃ ናይ በራሪ ጥይትን ቃንዛታትን ምሽ ኣሎ ዋጭዋጭን ሓጨውጨውን ገለ እዩ ዝስማዕ። ምስቲ ሂም ገለ መለን ገለ ናይ ድሓር ተጸጊዕና ሓዲርና ኮፍ ኢልና ኢና ሓዲርና። ሽዑ እታ ክትወግሕ ከላ መራሒ በጦሎና ሽዑ ጉብሳ ማለት እዩ መሪሕና ያላ ድሕሪኡ ቀዳማይ ሓይሊ ድሕሪኡ ሰዓብ ተባሂሉ ንሕና ተኺልና እንዳኣተና ከለና እታ ናይ ካልኣይ ድፋዕ ሓመድ ተኣኪብና ኣብኣ ክንኣቱ ከለና ማእኸልና ከቢድ ብረት ዓልም ችም ኢሉ ዓልም። ኩላ ሰብ እያ እዝና ጸሚማ ሓመድ ተሸፊኑ ይታ ደሓን ዲኻ ደሓን ዲኻ ደሓን ዲኻ ውስቶ ውስቶ ገለ ኩላ ትሓት። ድሓር ዝግ ምስ በለት ብድድ ኢልና ኣጋጣሚ ከውሒ ስለ ዘይነበረ ኣብታ ዝነበርና ናብታ ሓመድ ስለ ዝዓለበ እምበር ኣብ ከውሒ ስለ ዝግጭበካ ከቢድ ብረት ማራ እዩ ተኣሽሙ። ኣብኣ ትስእ ምስ በልና ሽዑ ሻምናይ ዙርያ ዝመፁና ነይሮም። ሮመዳን ኢድሪስ ኣጋር በሃል ዘይርስዖ ሻዕ እሱ ተሰዊእና ማለት እዩ ማእኸልና። ሰለስተ ሰባት ከዓ ተወጊኦም ግን ቀፃሊ ደብዳብ ስለ ዘሎ ኣርክብ ተባሂሉ ቲፎ ምእታው ተባሂሉ እቶም ኮላይ ዓጢቕና ዝነበርና እቲ ቡምባ ዝሓዘ ቡምባ ሒዙ ካላሽኑ ኩላ ተራጋረግ ናብቲ ቀዳማይ ድፋዕ። ምኽንያቱ ጸላኢ ኣብኡ ክጸንሕ ይኽእል፣ ተወጊኡ ክጸንሕ ይኽእል፣ ተሓቢኡ ክጸንሕ ይኽእል። ምኽንያቱ እቶም ቅድሜና ዝነበሩ ሒዞሞ ነቲ ድፋዕ ንቕድሚት ንየማን ጸጋምን ከጥቅዑ ስለ ዝወጹ እቲ ቦታ ንሕና ክንሕዞ ኣለና። ንስኻ እውን ተኣሽሙ ቅድሜኻ ተኾይኖም ከይዳ ሕጂ እንዳተራጋረግካ እተን ዘለዋ ቡምባ እንዳደርበየ እንዳደርበየ ኣቲና ማለት እዩ። ሰኣተና ሽዑ ኩነታት ደሓን እንዳዝሓለ መሲሉ ሃንደበት ሽዑ ከዓ እንደገና ደብዳብ ቅጽል ደብዳብ ቅጽል ኣብታ ኣንደርካ ኣቲኻ ጸበ ኮይኑ እተን ብየማን ጸጋም ዝወፈራ ግን ጸላኢ ተኣሽሙ ስለ ዝገበሮ ብቕድሚት ነበረ ከዓ ናይ ምቕራም ስራሕ ኮይኑ ሽዑ እታ ሳልሰይቲ መዓልቲ ኢና ጽቡቕ ጌርና ኣርኪብና ማለት እዩ። ድሓር ኩነታት ምስ ሃደአ ዘሎ ክሳራኻ ምጽብጻብ፣ ስውኣትካ ከዓ ምቕባር ምእላይ፣ ውጉኣትካ ምውጻእ ገለ ኮይኑ እዚኣታ ናይ እግሪ መኸል ማለት እዩ። ብዝሓጸረ ተኣሽሙ ገይረ ነቲ ሰብ ከዓ ተኣሽሙ ከይንገሩ። ምኽንያቱስ ኲናት ሓሊፉ ከተዕልለሉ ይጥዕም እምበር እቲ ቃንዝኡ እቲ ምረቱ እንድሕር ተኣሽሙ ትገብሮ ከቢድ ኮይንካስ እዩ። ማራ እዩ ከቢድ። ካብኣ ሽዑ ምስ ወጻእና ቁሩብ ጽኒሕ ኢልና ንሕጾት ኢና ተመሊስና። ኣብ ሕጾት ከለና እንደገና ኣብኣ ከላ ኣርክብ ተባሂሉ ንከባቢ ባድመ ኣየዕረፍናን ከማን ብዙሕ ተጻዒንና ብተኾምቢያ ጌርካ ብሽላኖ ጌርና በዓል ጸሊም ርእሱ ገለ ዝበሃል ነይሩ እቲ ከባቢ ዓዲ ሃኪን ማለት እዩ። ኣብቲ ዓዲ ሃኪን ናብኣ የዕሪፍና ማለት እዩ። ሕጂ ዓዲ ሃኪን መስ ኣዕረፍና፣ ሕጂ ብወግዒ መርሓ ኣዛዝ በጠሎና ጉብሳ ተነጊርና ማለት እዩ። እቶም መራሕቲ ሓይሊ ኣኪቡ ምስ ጋንታ ተረዳዲኦም ንዓና ከዓ ብሙሉእ ተኣኪቡ ጽባሕ ዕለት 29 ማለት እዩ። ዕለት 29 ወርሒ 3 99 እዚ መጥቃዕቲ ከም ዘሎ ወጋሕታ ማለት እዩ ኩሉ ተነጊርና። ጸላኢ ካብዚ ከባቢ ካብዚ መሬትና ክርሕቕ ኣለዎ። ህዝብና እውን ኣብ መሬቱ ክሓርስ ኣለዎ ተባሂሉ ኩሉ ሬዲ ኹን ተባሂሉ። እቲ ቦታ ሕጂ ንሕና ንሓድሽ ቦታ እዩ ንመጀመርያ ኢና ከይድና። ግን ኣዕሩኽ ኔርካ ኣሃዱ ኔርካ ገለ ኩሉ ምሻሎ የዕልል ኣብኡ ምስቶም ምልክት መድፈዓጂታት ኩላኻ ከምኡ እንዳዕለልና ገለ ማለት እቲ ተኣሽሙ ነሕልፎ ኔርና። ከመይ ንወጾ ንኾን ዝኹናት ከመይ ይሓልፍ ኸውን ገለ ገለ ኢሉ ደሓር ግን ጽባሒታ ናይ 0 ሰዓት ምስ ኣኸለት ተኹሲ ሕጂ ምስ ጀመርታ ናይ 0 እቶ ኮይኑ ማለት እዩ። ቅድሜና ዝኣተዉ ነይሮም፣ ንሕና እውን በታ ሩባ ሩባ ጌርና እተው ተባሂሉ መራሕ ሓይልና ወትኹል መሪሕና ተኺልና በታ ሩባ እንዳኣተና ኣጋጣም ግን ምስ ኣተና እሾኽ ገለመለታት ጨዓ ገለመለት ከምኡ ጸኒሑ። ሕጂ ክትጥቅዕ ከለኻ ናይ መቕተሊ ቦታ ዝበሃል ኣሎ። ሕጂ ወይ ቅድሚት ክትኣቱ ኣለካ ወይ ከዓ ድሕሪት ክትጸንሕ ኣለካ። ኣብ ከምኡ ምስ በጻሕካ ናይቲ ናይ ሓጹራት ናይ ገለ ካልእ ዘጋጥም ዘሎ። ዘጋጠመ ሕጂ ብዘለካ በጥ በል ኮይኑ። በጥ እንዳበልና ከለና ሕጂ ገብረ ዮሃንስ ሽሙ ናይ 91 ነይሩ። ኣብዛ ዓባይቱ ይህረም። ዝተሃርመ ቃንዛ ገይራቱ ግምጥል ምስ በለ ንሕና ናብቲያ ተገምጢልና ንኸይድ። ዓብደልዋሃብ ሽሙ ኣባል ቀዳይ ዙርያ ነይሩ ሽዑ ዘይርስዖ ሓኪም ናይ ሓይልና እዩ ነይሩ። ንዑ እንዳጀነነሉ ከሎ ከዓ እሱ ሕቑ ይህረም። ከም ዝተሃረመ እዚኣ ቦታ ዝተኣሲራ እያ ዘላ ንየማን ጸጋም ፋሕ ንብል ማለት እዩ። ሽዑ መራሒ ሓይልና መሪሑ ኣትዩ ዘይርስዓ እውን ፈረጃ ሽማ ነይራ ኣባል ሻድሻይ ዙርያ ጽንሒ ድሕሪት ኮፍ በሊ ገለ ተባሂላ እያ ኣብያ በቃ ምሳኹም እየ ዝኣቱ ገለ ኢላ እቲ ጎኒ መራሒ ሓይልና ኣይተፈለየትን። እቱ ኢልና ህሩግ ምስ በልና ምስ ቀረብና ታንክ ትጸንሕ ማለት እዩ። ረሻሽ ዘለዋ ታንክ ምስ ጸንሐት ምስ ኣተናዮም እዚ ኩሉ ሰብ ዝክር ናይታ ታንክ እዩ። ብፍላይ ሽዑ ረሻሽ ከይተኮሰ ከሎ ቡምባ እትውሉ ገለ ተባሂሉ መራሒ ሓይልና ሽዑ ቡምባ ኣውፂኡ ክፈትሓ ክብል ትወድቆ ካብ ኢዱ ድንን ኢሉ ከልዕላ ክብል በዚኣ በዛ ስጉ እዚኣ ክብረኣብ ክፍለ የሱስ ማለት እዩ ወዲ ትኹል በዚኣ ትሃርም ስጋ ብስጋ እያ ነይራ። ኣልዕላ እታ ቡምባ ኣነ ኣልዒለ እታ ቡምባ ክፈትሓ ክንብል እታ ታንክ ልዒሉ ይኸይድ። ሽዑ ኣልኣዛር ዝበሃል ነይሩ ኣባል ሓምሻይ ዙርያ ኣሬ ንብሎ ማለት መድፈዓጂ ኣርቢጂ ብጸጋም ስለ ዝነበረ በላ በላ ገለ ኢሎሞ ከይወጸት ከላ ገለ ኢሉ ክሳብ ኣዋዲዱ ኣርቢጂ ዝሃርም ኣብዛ ግንባሩ ናይ ረሽራሽ ጣራሽሙ ጥይት ረኽቦ ኣብኣ ስዋእ እሱ ማለት እዩ። ድሕሪኡ ኩነታት ጸላኢ ብድሕሪት ልዕሊ ክፍለ ሰራዊት ዝኸውን ሪዘርቭ ኣቐሚጡ ስለ ዝነበረ ምስቲ ዓቕምታትካ ኸዓ ልዕሊ ብዙሕ ሓደጋ ንኸይፍጸም ክትዕቅብ ኣለካ። ንርእሲኡ ደብዳባት ኣሎ ብላዕሊ ከምዚ መሳምር ዓይነት ዝመስል ኣብ ላዕሊ ድብደበና ነይሩ ይመጸካ ከምዚ ክትብል ኣለካ። ሕጂ ቴንሽንካ ኸዓ ይሰርቀካ ገለ ስለ ዝኾነ ኣብ ዘለኻዮ ነኺስካ ጽናሕ። ድሕሪኡ ኩነታት ተራእዩ ትእዛዝ ክወሃብ እዩ ተባሂሉ ኣብ ዘለና ይኸውን። ኣብ ዘለና ሕጂ ኣብቲ ሩባ ኮፍ ኢልና ከለና ሕጂ ቅጭ ሕርሙ ናህና ናይ ሓይልና ኣሮን ገብረየሱስ ኣብዚ ጥቓና እዩ ነይሩ። ሕጂ ቅጭ ሕርሙ ክትኩስ ከለኻ ፍሉይ ድምፂ እዩ ዘሎ። ቋዕ ቋዕ ስለ ዝብል ጸላኢ ቅጭ ሕርሙ በዚ ከባቢ ኣላ ኢሉኻ ከም ሕሱም ጥይት ዘዝንበልካ። ሕጂ ጥይት ከምዚታት ብዙሕ ስለ ዘዝንበልካ ኣታ ወዲ ግደፍ በሎ ነዚ ገለ እንዳበልካ ኢኻ ትኣሽሙ። ሕጂ ዳኣተና ሽዑ እሞ ንድሕሪት ውግኣትኩም ከተውፅኡ ኢኹም፣ እቶም ብድሕሪት ዘለኹም፣ እቶም ብቕድሚት ዘለኹም ከዓ ኣብ ዘለኹም ጽንሑ እንዳተባሃለ ከሎ እዚ ልኡል ሽሙ ነይሩ ምሳና ማለት እዩ። እሱ ከዓ ከምኡ ኢሉ ክሓልፍ ክኸይድ ክብል ሓንሳብ ኣብኣ ንደሓር ክተቑሶ ዋላ ኣብኣ ይስዋእ እሱ። ደሓር ዘለኹማ እታ ቅጭ ሕርሙ ኣይተኩሱ ተባሂሉ ኣብታ ዘለኹማ መሬት ክትጽልምት ከላ ግን ደሓር ዘለዉ ውግኣት ኣውፂና እንደገና ተመሊስና ማለት እዩ። እቶም ስውኣትና ኣውፂና ኣብቲ ከባቢ ቀቢርና ካብቲ ቦታ ከዓ ወፂና እንደገና ንዛላምበሳ ተመሊስና ማለት እዩ። ኣብቲ ናይ ሳልሳይ ወራር ከዓ 2000 ማለት እዩ። እሱ ኣብ ጉንበት እዩ ጀሚሩ። ጉንበት 12 2000። ኣብዚ ሕጂ ኩሉ እቲ ህዝቢ እኮ ዝበዝሕ ፈልጦ እዩ። ሽዑ ዝነበረ ፕሮፓጋንዳ ገለ መለ ገለ ግን ተኣሃዱና ማለት እዩ። ናይ ቦጦሎና ስለ ዝዛረብ ዘለኹ ዝነበርክዎ ስለ ዝዛረብ ዘለኹ። ሽዑ ካብ ሓሽፈራይ ተዓሊም ነርና ኢና መፂና። ኣብዚ ከባቢ ሰንዓፈ እሕዝ ዝበሃል ቦታ ኣብኡ ተኣሃዱ ክቆሙ ንሕና ቀዳማይ ብርጌድ ኮይና ማለት እዩ። ኣዛዚና መራሕ ቦጦሎን ዝነበረ መራሕ ብርጌድ ኮይኑ ጉብሳ፣ መራሕ ቦጦሎንና ከዓ መሓሪ ወልደገርግሽ። እዚኦም ሽዑ ክፍለ ሰራዊት ከዓ 15 ተባሂሉ ሽዑ ቆም እንዳበለ ግን ሃንደበት በዚ ዕለት ዝጠቐስክዎ ኲናት ስለ ዝጀመረ ዕለት 16 ኣርክብ ተባሂሉ ናብ ከባቢ እዚ ማይ ድማ ዓዲ ንፋስ ዝበሃል ከባቢ ማለት እዩ። ኣብኡ ብዘለካ በዘን ዝነበራ መኻይን ኣርክብ ኣርክብ ኮይኑ ከድና። ዕለት 17 ሽዑ ቦጦሎንና ማለት እዩ ኣብ ናይ ዓዲ ራቕባ ኩነታት ኣብኡ ተሳቲፋ ማለት እዩ። ጸላኢ ካብኡ መስመር ክቕጽል ከም ዘይብሉ ዕለት 17 ምስ ተሳተፈት ካብኣ ዘሎ ኩነታት ገለ ወጋጊንካ ገለ ካብኣ ምስ ወጻና ተኺድና እንደገና ተመሊስና ናብ እዚ ከባቢ ማይ ኣልባ ዝበሃል ቦታ ዕለት 23 ድሮ ጉንበት ማለት እዩ። ጉንበት 24 ድሮ ማለት እዩ። ትኣቱ ከለኻ ሕጂ እዚ ኩሉ ግዜ ዲዘርባ እንታይ ኣሎ መሲልካ? እቲ ከቢድ ብረት ንድሕሪት ስለ ትትኮስ ጸላኢ እውን ከምኡ ተኣሽሙ ተደራቢ ሓይሊ ንኸይመጽእ ገለ ከምኡታት ስለ ዝጥቀም ክትኣቱ ከለኻ ጻዕቂ ከቢድ ብረት ገለ ቀጻሊ እዩ ተኣሽሙ ዝገብረካ። ሕጂ እንዳኣተና ከለና እቶም ሓይልታት ምስ ኣተዉ ኣዛዚ ሒዝዎም ዶሽካ ነይሮም፣ ጋንታ ናይ ዶሽካ። ድሕሪኡ ኸዓ እቶም ክፍልታት ቦጦሎኒ ኸዓ ናቶም ጋንታ ኣቒሞም ኩላ እቲ ሰሪዓ እንዳኣተወት ከላ እቲ ደብዳብ ስለ ዝበርትዐ ኣጋጣሚ ናይቶም ኣብ እንዳ ዶሽካ ማለት እዩ ኣብ መንጎኦም ትዓልብ። ሽዓ መሓርን ኢድሪስ ኖራይን ይስውኡና። ሕመድ ነፋሽ ሽሙ ነይሩ ኸዓ እግሩ እዚኣ ይቁረጽ። ሽዑ እስቲፋኖስ ዝበሃል ሓኪም ነይሩ፣ እሱ እዩ ሓኪሞ ገለ። እዚታት ሕጂ እቲ ቦታ ብደብዳብ በቃ ይረአ። ከመይ ኢልካ ከማን ሰብ ይወጽእ ገለ ኢኻ ትብል፣ ግን እዛ ውሽጥኻ ዘላ እታ ዕላማ ስለ ዘላ ክትኣቱ ኣለካ፣ እታ ዘላ ቦታ ክትከላኸል ኣለካ። ዝኣተና ክንቲት ናይ ጨራሩ ከይተረፈ እዩ ረጊፉ። ኣግራብ እቲ ቆጽሉ እሞ ግደፍ እዩ። ከምዚ ኢልና ኣቲና ብኣ ጠረጋረግ ኮይኑ ኣብታ ናይ እንዳ ዓሸ ነይራ ኣጉዶ ኣብኣ ኢና ሕጂ ነቀብሎም እዮም። ሕጂ እቶም ዝነበርና ምቁጽጻር ዓቕሚ ሰብ፣ ተወልደ ብርሃን ወዲ ሃለቃ ምስ ኣዛዚ ቦጦሎኒ እሱ ንቕድሚት ኣትዩ። ጸጋይ ሜዳድ ከኣ እዚ ምምሕዳርና ዝነበረ ከኣ እሱ ከኣ ነቶም ሕክምና ናብቶም ክፍልታት የወሃህድ ነይሩ። ኣነ ከኣ ነተን ሰለስቲአን ሓይልታት ዝነበሩ ምቁጽጻር ዓቕሚ ሰብ ናይ ሰለስቲኦም ክቕበልን ከወሃህድ ኣለኒ። ኣብታ እንዳ ዕሸ ማለት እዩ፣ ኣብኣ ተጸጊዐ ኣነ። ኣብኣ ኮይነ ዝቕበሎም። ዳርጋ ኩሎም በስማቶም ብድምጾም ገለ ፈልጦም እየ፣ ጸገም ኣይነበረን። ኣብታ ዓይኒ ክሕዝ ከሎ ግን ጸላኢ እታ ደብዳብ እንዳሰሓባ እንዳሰሓባ ስለ ዝመጸ እታ ዓቒልናላ ነበርና። እታ ኣጉዶ ትቃጸል ትሃርም። ኣብኡ እዩ ሽዑ ባዕ ኢሉ ታሽ ምስ ኮነ ንጣር ገለመለ፣ ዓይኒ ይህረም ማለት እዩ። ንጣር ሃርመኒ ግን ኖርማል በቃ ርኤ፣ ምኽንያቱ ካልእ መስዋእቲ ካልእ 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 ስለ ዝነበረ ሽዑ ከም ኖርማል ምሻሎ ኣነ ተሰቒለ እንድሕር ወፂአ ስምዒታት ከኣ ኣሎ፣ ቃንዛታት ገለ ኣሎ፣ ናይቶም ውጉኣት ክወፁ ኣለዎም። መኪና ከኣ ሑጻ ተጻዒነን እየን ዝመጻ ዘለዋ፣ ምታን ሓርጎጽጎጽ ገለ ከይከውን። ኣነ ኖርማል ተኣሽሙ ገይረ፣ ከምዚ ገይረ፣ ገለ ከምዚ የናእሶ ገለ ኮይነ ኣይኮንኩን ዘለኹ። ምኽንያቱስ ኩሉ ኣካል እሞ ኣይከም ዓይንን፣ ኩሉ ጥዑም እሞ ኣይከም እኽልን ገለ እዩ ዝበሃል። ግን ኣነ ዶ ሓይሽ ምስቲ ሃውመትከ ከምዚ ኮይነ፣ ከምዚ ኮይነ ገለ ክትብል ከለኻ ወይ ንጣር ዋላ ኣብቲ ክዳውንትና ገለ መለ ስኩልታት ገለ እተሃርመ ነይሩ፣ ማልያ ዘቐመጥክዎ ነይሩ። ኣጋጣሚ እንታይ ደኣ እዚ ገለ ኢለን ኣብቲ ዘቐመጥክዎ ገለ ይጸንሓንን እምበር። ሕጂ ከሕጽረልኪ፣ ኤኒወይ፣ ካብዚኣ ሽዑ ምሸት ገለ ምስ ኮነ ኣዝልቑ ውጹ ስለ ዝተባህለ ናብ ከባቢ እዚ ማይ ውራይ፣ ከባቢ ማይ ውራይ ማለት እዩ፣ ኣብኡ ኣዕሪፍና። ኣብኡ ምክትታል ኮይኑ ሓሓሊፍካ ደብዳባት ገለ መለ ገለ ነይሩ። ደሓር ናብ በዓል ደቂ ኔፋይ ኣብኡ ኣዕሪፍና ማለት እዩ። እዚኣ ነይራ እተን ኩነታት ማለት እዩ። ብዝሓጸረ ማለት እዩ። ትንክፍ ትንክፍ ኣቢልናዮ፣ ንኻልእ እዋናት ግን በብደረጅኡ በብደረጅኡ ነምጽኦ ንኸውን። ካብዚኣ ኣርእስቲ ከይወጸና ከለና፣ ሕጂ ኸ ኩነታት ዓይንኻ ኣብ ከመይ ደረጃ እዩ ዝርከብ ዘሎ? ኦኬ። ሕጂ ከምዚ ትርእዮ ዘለኺ ማለት እንዳ ደቀቐት እንድያ ከይዳ። ኣብዚ እንዳ ብርሃን ዓይኒ እውን ሕጂ ኣብዚ ኣስመራ እውን እኮ ቸክ ኣፕ ገይረ ነይረ። ኣብዚ ኣብ ማሕበር እውን ሶኒ ሶኒ ሓኪም መጺኡ። ኦኬ፣ ዓይኒ ማለት ማሕበር እዩ። ማሕበር ማለት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ማለት እዩ። እወ፣ እወ። እወ። ኣብኡ ተኸይድኻ ቸክ ኣፕ ናይ ዓይኒ ትገብር ገለ ኢኻ። ሕጂ ምስዚ ዘሎ እቲ ቃንዛ ገለ ኣሎ እንድዩ፣ ግን እዛ የማነይቲ እውን እቲ ናይ ድኻም ምልክታት ስለ ዝነበራ፣ ሕጂ ናይ ምምሕያሽ ኣንፈት ገለ ክትገብር ገለ ትጽቢታት ኣሎ፣ ግን በቲ ናቶም ቪዥን 6 ብልዕሊ 9 እንድያ ዘላ። እዚ ናይ ርሑቕ ናይ ምርኣይሲ ኣብዚ ቀረባ ኣብዚ ከባቢ እየ እምበር፣ እንዳረሓቐ ከይዱስ ናይ ኣይትርእን። ሕጂ ከምዚ ኮይነ ኢለ ተኣሽሙ ክኸውን ዘይኮንኩሲ፣ ምኽንያቱ ብዓብዪ ምርኣይ ዝተሰኣኖ ሰብ ኣሎ። ምሻሎ ኣብ ብሽክለታ እውን ዘሕልፍ ኣሎ። ካብቲ ምንቅስቓስ እውን ኣይተገደብኩን ኣለኹ። ኣምላኽ ይመስገንሲ ደሓን ኣለኹ። ንሕክምናታት ክፍትን ናብ ዝሓሸ ደረጃ ንክመጽእ ከኣ ኣብ ጎነይ ኮይኖም ንዋቶም፣ ገንዘቦም፣ ኩሉ ነገሮም፣ ምኽሮም ዝሓገዙኒ ዝወፈዩለይ ሰባት ስለ ዘለዉ፣ ኣብዚ ሕጂ እቲ ሽሞም እንዳጠቐስኩ ክገልጾም ደስ ምበለኒ። ንኻልእ እዋን ግን ሽሞም እንዳጠቐስኩ፣ ኩሉ ነገሮም እንዳጠቐስኩ ከመስግኖም እየ። ንሕጂ ግን ኩሉ ግዜ ኣብ ልበይ ኢኹም፣ ኣብ ጎነይ ኮይንኩም ዝገበርኩምለይ ክሳብ ሕጂ ብጣዕሚ እየ ዘመስግነኩም። ኣብ ቀጻሊ ኸኣ ከመስግነኩም ምዃነይ ቃል እኣቱ። ክሳብ ሕጂ ግን ደሓን ኣለኹ። ኣይ ሆፕ ንዝሓሸ ሕክምና ክገብር ምዃነይ ሓኪም እውን ኣሎ ኣንፈታት ሂብኒ ስለ ዘሎ ንጽባሕ ዝኸውን ይኸውን እሱ ማለት እዩ። ከምዚ ዝጠቐስኩልኪ ግን ምምስጋና ሓይሽ ማለት እዩ። ሕራይ፣ ጽቡቕ። ኣብ ዝተፈላለዩ ውግኣት ከም ዝተሳተፍካ ክትገልጸልና ጸኒሕካ። እስከ ንዓኻ ብውልቅኻ እታ ዝኸበደት ኲናት ኣየነይቲ እያ ነይራ? ንዓይ ብውልቀይ ዝኸበደት ኲናት ነይራ ትብላ ኣየነይቲ ኲናት ነይራ? ኲናት ክጠቕሰልኪ ጸኒሐ እንድየ፣ ምድጋም ከይትኸውን እንድየ። ሽሙ ንባዕሉ ኲናት ተይልካስ በቃ ዝጸንከረ ኩሉ ጽንኩር እዩ ማለት እዩ። ቀሊል ዝበሃል ኲናት የለን። ሕጂ ጽንኩር እንድዩ፣ ዝጸንከረት ንዓና ማለት እዩ። እታ ኣነ ዝነበርኩላ ኲናት ኩሉ ግዜ ሰብ እዩ ዝወስደልካ። ዕንወት እዩ ዘምጸልካ፣ ግን ተገዲድካ ከዓ ስለ ትኣትዎ ኣማራጺ ምስ ተሰኣነ ማለት እዩ። ሕጂ ንሃና እታ ናይ ዓዲ ሃኪን ማለት እዩ ዝነበረት ዕለት 29 ወርሒ 3 99 እታ ዝኸበደት እያ ነይራ። ምኽንያቱ እቶም ምሳይ መተዓልምተይ፣ የዕሩኽተይ ገለ ምሽ ኣለዉ ብዙሓት፣ ዋላ ደቂ ሃድና ገለ እታ ዝጸንከረት ዝኸፈልናላ ስለ ዝነበረት ብኸምኡ እየ እታ ንዓይ ዝኸበደት ነይራ። ኩሉ እኳ ግዜ ከቢድ ተኾነ። ሽዑ ሲ ዝከረኒ ምስ ከድናስ መሓሪ ሃብተማርያም ራሻ ማለት እዩ፣ ቀዳይ ዙርያ እዩ። ኣማኑኤል ጊላዝገ ቀዳይ ዙርያ እዩ። ሙሴ ቀዳይ ዙርያ እዩ። የማነ ኣርኣያ ወዲ ማይ ተመናይ ቀዳይ። እዚኦም ሕጂ ብሓንሳብ ኢና ኣብ ሓደ ሓይሊ ኢና ተዓሊምና። ሕጂ ሽዑ ከዓ ምስ ተራኸብና ኣብኡ ብጨዓይ ጠርኒፎም ከዓ ምስ መፀ ከዓ ንዖም ከዓ ንሕና ከዓ ቦጦሎና ከዓ ምስ ተራኸብና ኣብቲ ከባቢ ዓዲ ሃኪን ደዕልል ኢኻ እቲ ሕሉፍ ናይ ሳዋ ነበረ፣ እቲ ናይ በዓል ዓይጋ ዝነበረ፣ ናይ ኩሉ ምሽ ኣሎ፣ ናይ ኣስመራ ከዓ ገለ ዕሊልና ገለ በለ ከመይ ከበቃ እሞ ንውሽጢ ንኣቱ ኣለና፣ በዚ ንኸይድ ኣለና፣ መጥቃዕቲ እቲ ናይ ወታደራዊ ኩነታት ገለ ትዕልል ኢኻ፣ ናይ ህይወትካ ውልቃዊ ገለ በለ ኩሉ የዕሊልና። ኣብዚኣ ሽዑ ቻው ቻው በቃ ድሕሪ ተኣሽሙ የራኽበና ተባሂልና ምስኦም ማለት እዩ። ኣብ ኣርባዕተ ቀዳይ ዙርያ ደቂ ሓይሊና ነይርና። ድሕሪኡ ከዓ ድሮ እታ ምጅማር ከዓ እቲ መግለፂ ዝተገብረልና ብኣዛዝ ቦጦሎና ዘዕሩኽ ኢና ነርና። ኣብርሃም ተኪኤ ምልክትና ዝነበረ፣ ልኡል ብሌናይ ሻድሻይ ዙርያ እሱ ከዓ ናቱ ዝነበረ፣ ጆሲ ሓምሻይ ዙርያ፣ ኣሮ ከዓ እዚ ኣልኣዛር ንብሎ ከዓ ኣባል ሓምሻይ መድፍዓጂ ኣርፒጂ። ሕጂ ጀሚዕና ኢና ንዕልም። ብድሮ ደብዳብ ከዓ ስለ ዝነበረ ካብ ሄሊኮፕተራት ከምዚ ሚሳይል ገለ መለ ስለ ዝትኩሳ ዝነበራ ተዓለልካ ሓመድ ተሸሽብል ናይቲ ድፋዕ ተዕልል ገለ መለ ናይ ሲኔማ ተዕልል ናይ ደቂ ሃዶኻ ተዕልል ስቶም ምሳኻ ከም ገለ ምሻሎ ናይ ህይወት ናይ ስድራኻ ተዕልል። ሓፈሻዊ። እወ ከምኡታት ገለ እዩ ነይሩ። ሕጂ ከምኡታት እንዳዓለልና ገለ መለ መቸም ሰዓት ኣኺሉ ገለ ከምቲ ዝተንከፍኮ ናይቲ ኲናት ማለት እዩ። ሕጂ ከይደግሞ ማለት እዩ። ሽዑ እታ ኲናት ምስ ኣተና ደሓር ኣብ ዘለኹሞ ውፁ ገለ ምስ ተባህለ ማለት እዩ። ውግኣትኩም ስውኣትኩም ምስ ጸልመተ መሬት ተውፁ ተባሂሉ እታ ዘለናዮ ምስ ኮነ ሽዑ ከም ዝገለጽኮ ኣሩ ማለት እዩ ነታ ታንኪ ካር እንከሎ ኣርፒጂ እዩ ተሰዊኡ። ጆሲ ኣይረኣኹን ግን ደሓር ተሰዊኡ እዩ። ልኡል ብሌናይ ከዓ ድሕረይ ኣተና ከለና ብድሕረይ ነይሩ። ቅድመይ ዝነበረ ኮፍ ምስ በለስ ምኽንያቱ ቅጭ ሕርሙ ምሳና ስለ ዝነበረ እንታ ቅጭ ሕርሙ ክረኽቡ ኢሎም ስለ ዝትኩሱ ነበሩ። ኣነ በጥ ክብል ልኡል ሕልፍ ክብለኒ ከሎ ኣነ ድን ኢለ ስለ ዝነበሩ ኣብዛ ግንባሩ ክረብ ማለት እዩ። ልኡል ከዓ ሻድሻይ ዙርያ ኣብዚኣ ይስዋእ። ሽዑ ከምታ ናይ ባህሊ ኣቦታትና ናይ ሕብረተሰብና ገለ ማለት እዩ። እታ ደም ሰለስተ ግዜ ሓመድ ከምዚኣ ገይረ ፈይፈይ ኣቢለላ ማለት እዩ። ክሳብ ኣውፂና ደሓር ምሸት ንቐብሮም ማለት እዩ። እንደገና ሽዑ ተኹሲ ስለ ዝፀዓኸ ደሓር ናይ ዓርከይ ዝብለኪ ማለት እዩ። ናቱ ከዓ መስዋእቲ ከዓ ሽዓ ኣጋጢማ ማለት እዩ። ናይዚኦም ከዓ ሽዑ እዚኦም ኣዕሩኽተይ ኣርባዕተ እዮም። ምስ ወፃና ገለ ምስ ከድና ደሓር ግን እቶም ኣባላት ቀዳይ ዙርያ ኣዕሩኽተይ ክጠቕሰልኪ ዝፀንሑ ከዓ እሶም ከዓ ሰውዮም ማለት እዩ። ካብቲኦም ኩሎም ጀምዓና ነበርናስ ሓደ ምሽ ኣሎ ስጋ እንዲና ለቢስና፣ ስጋ ስለ ዝለበስካ ከቢድ እዩ። ኩሉ እንዲ ተኣሽሙ ዝረኣየካ ስእሊ ገለ እንዲ ማለት ትዛናትዋ ገለ ኣይንኽእሎን ንኸውን። ከምዚኣ ነቢዐ ተዝመልሶም ነይሮም ኣይምሓሸን ነይሩ። ይቕሬታ፣ ኣብ ስምዒት ኣእትየክን። ኩሉ ሕጂ ኮይኑ ስለ ዝረኣየኒ። ደሓን ማለት ንስገራ ካልእ ሕቶ ተሊክ ጽቡቕ። ናብቲ ካልእ ገለ። ናብ ካልእ ሕቶና ክንቅጽል፣ ተራ ናይ ክፍልታት ኣብ ሓይልታት ከመይ ትዝክሮ? ከመይ ነይሩ? ወይ ብኸመይ ምገለጽካዮ? እዚኣ ሕቶስ እዛ ሕቶ እንታይ ኮይና ትስምዓኒ ኣላስ፣ ከምዚ ምሽ ሰበይቲ በዓልቲ ሓዳርሲ ኣብ ሓዳር ዘለዋ ተራስ እንታይ እዩ ገለ ኢልኩም ከምኡ ኢልካ ከምኡ ኮይና ትስምዓኒ። ግን ኲናት ሎጂስቲክ ማለት እዩ። ምክንያቱ ብዘይ ሎጂስቲክ የለን በቃ ኲናት ተኣሽሙ ትገብር። ብኸምኡ ኲናት ከቢድ ዝገብሮ። ሕጂ ዋላ ጸላኢ ከማን እንታይ ዝገብር? ኣብ ቅድሚት እቲ ኣጋር ሰራዊት እንድሕር ኣሎ፣ ብድሕሪት ዘሎ እቲ ክፍልታት እዩ ኩሉ ነገር መትኒ ናይቲ ኣሃዱ ናይቲ ድፋዕ። ሕጂ ንዑ ክበትኽ እዩ ከዓ ጸላኢ ብዝኾነ ማለት ዋላ ብዓይኒ ውትድርና ኣብ ዝኸድካዮ ዓለም ኩሉ እቲ ክፍልታት ትእዝ ክበትኽ ምስቲ ሓይልታት እዩ ዝጽዕር ተቐዳዲሙ ማለት እዩ። እሱ እንድሕር መስመር በቲኽካዮስ እቲ ካልእ የለን ማለት እዩ። እተን ዘለዎ ሽዑ እዩ ብእን እዩ ክታኾስ ወይ ክረጋረግ ማለት እዩ። እቲ ካልእ ሽዑስ ተዓጽዩ። እንድሕር እዚ ዘየለ እቲ ቅድሚት እንታይ ክኸውን ይኽእል ማለት እዩ። ብዘይ ክፍልታት ሲ ከምዚ ደምሲ ብዘይ ሰራውር ደም ዶ ይጓዓዝ እዩ ኣብ ኣካላት። በቃ ብዝሓፀረስ ከምዚኣ ክገልፀልኪ ማለት እዩ። ናይ ክፍልታት ተራ። ሕራይ ክቡራትን ክቡራን ተኸታተልትና፣ ከምዚ ትዕዘብዎ ዘለኹም ዕላልና ምስ ኣባል ቀዳማይ ዙርያ ሃገራዊ ኣገልግሎት ሄኖክ ሃይለ ወዲ ሃይለ እዩ ዘሎ። ከምዚ ክትዕለና ዝጸናሕካ ኣብ ዝተፈላለዩ ከባቢታት ናይ ኤርትራ ኢኻ ተንቀሳቒስካ። ዘይበጻሕካዮም ከባቢታት ናይ ኤርትራ ኣለዉ ዶ? ቅድሚ ናብዚኣ ሕቶ ምምላስካ ግን ብዛዕባ እዘን ስእልታት ዘለካ ዝኽሪ ከተካፍለና፣ ካብቲ ብዙሕ ብዛዕባ እዚኤን ዘለካ ዝኽሪ ከተካፍለና። ጸገም የለን ወላ ሓንቲ። እዚኣ። እዛ ስእሊ እዚኣ ኣብ 98 ማለት እዩ። ታሕሳስ 98 እያ። ብልክዕ መን ስኢልና እኳ ይዝክሮን እየ፣ ግን ሽዑ ከዓ ረእዮ ትሰኣል ከለኻስ ካሜራ ነይረን፣ እዚ ኮኒካ ዶ፣ እዚ ኮዳክ ዶ፣ ምሻሎ፣ እዚ ኳድሮ ንብሎ ዝነበርና ብኸምኡ ኢኻ ትሰኣል። በዚ ጫፍ ዘሎ ሓመድ እንዲ፣ እዚ ጸሊም ጃኬት ጌርኳ ሽሙ ረሲዐ እየ ሕጂ። እቲ ሓደ ሰሎሙን ሽሙ፣ እቲ ሓደ ኣምቸ እዩ። ኣብ ታሕቲ ኮፍ ኢልና ዘለና ድማ ሰሎሙን ሽሙ፣ ሕጂ ጀርመን ድዩ ገለ ኣሎ ተዘይተጋግየ። እዚ ኸዓ ኣነ እየ ማለት እዩ። እዛ ስእሊ ኣብ ዓይጋ እዩ። ሽዑ ጉጅለ ባህሊ ምርኢት ከርእዩ መጺኦም ነይሮም። ናይ ብባህላዊ ጉዳያት ማለት እዩ። ሽዑ ኢና ከምቲ ዘዕለልኩ ኣብቲ ናይ ማይ ጨዓ ከባቢ እቲ ጽርግያ እቲ መስመር እንዲ ዘርባን ከም ንሕልዎ ስለ ዝነበርና፣ ሽዑ ጉጅለ ባህሊ ብዓይጋ የርእዩ ስለ ዝነበሩ፣ በል ንዓ ጠርኒፍካዮም ኪድ ተባሂለ ማለት ሽዑ የማነ መብራህቱ ቺና እዩ ነይሩ መራሕ ቦጦሎኒ። ነዚኦም ሒዘዮም ከይደ ኣብኡ ተሳቲፍና፣ እቲ ጉጅለ ባህሊ ርኢና ምስ መጻና እያ እዛ ስእሊ ሽዑ ጠርኒፈዮም ዳወርናስ ሽዑ እተወስደት እያ። ግን ኣሎ እንዲ ዝኽርታት ከም ዝብሽ ኣሎ፣ ብዙሕ ኣለዎ። ግን ነታ ስእሊ ተኣሽሙ ንምግባር እዩ እምበር እዚኣ እውን ኣላ። እዚኣ ኣብ ሓሽፈራ፣ እዛ ሓሽፈራ እዩ። ንኻልኣይ ግዜ ምስ ከድና ናይ ትምህርቲ ታዕሊም ፓራኮማንዶ ነይሩ። ኣብ ወርሒ 8፣ ወርሒ 8 ነሓሰ ማለት 2001 እያ እዚኣ፣ እዚኣ ኣብ 2001 እያ። እዚኦም ድማ ማሻሎ ደቂ ኣሃዱ ኢና። ብዑቕባ ሚካኤል ሳልሳይ ዙርያ እዩ፣ በዚ ጸጋም ዘሎ ሚካኤል ተኽለ ሳልሳይ ዙርያ እዩ። ብድሕሪኡ እዚ ጆን ሻምናይ ዙርያ እዩ፣ ጊደዎን 12 ዙርያ እዩ፣ ማቴዎስ ቀዳይ ዙርያ እዩ፣ እዚ ፊልጶስ መዓሾ ሓምሻይ ዙርያ እዩ፣ ብስራት ቀዳማይ ዙርያ እዩ፣ ፔተር ከኣ እዚ ጴጥሮስ ቀዳማይ ዙርያ እዩ። በዚ ዘሎ ድማ ኣቶ ብርሃን ንብሎ 12 ዙርያ እዩ። እዚ ቢንያም ፍስሓጼን ቀዳይ ዙርያ እዩ። እዚ ግራይ ሓምሻይ ዙርያ እዩ። ሓሜዞ ሻብዓይ ዙርያ እዩ። እዚ ተወልደ ብርሃን ወዲ ቀለታ ካልኣይ ዙርያ እዩ። በርሀ ምላሽ ካልኣይ ዙርያ እዩ። እዚ በዚ ጫፍ ዘሎ ድማ ኣነ እየ ማለት እዩ። ሕጂ ዳርጋ ኣብቲ ታዕሊም ምውድኡ ኢና እዚኣ ተሳኢልናያ እዛ ስእሊ እዚኣ። በዚ ኣጋጣሚ መዘከርታ ሕጂ እንታይ መሲልካ ብምሉኦም እዚኦም ክጠቕሶም ዝጸናሕኩ ኣብቲ ኩሉ እዋናት ኣብቲ ኩሉ ግዜ ምሻሎ ኣብቲ ውዑይ ዝሑል ብሓንሳብ ስለ ዝነበርና ኣጋጣሚ እውን ዝኽርታቶም ንሶም የሐዲሶም እንተገሊጾም ከኣ ጽቡቕ። ኣብዚኣ ሕጂ ክገርመኪ ሓሙሽተ ቀዳይ ዙርያ ኣለና ማለት እዩ። ከምዚ ክጠቕሶም ዝጸናሕኩ። ኤኒወይ ጽቡቕ ዝኽሪ እዩ። እዚ እውን ምርኢት እንዳካየድካ እዩ ይመስለኒ። ኣብዚ እውን እንተዘይተጋግየ ኣወል እዩ ምሳኻ ዘሎ። እወ። ከመይ እያ ነይራ እዛ ፍጻመ? እዚኣ ስእሊ እዚኣ መዓስ መሲልኪ? ኤኒወይ ሓቂ ጽቡቕ ኣለኻ። እዛ ስእሊ እዚኣ ኣወል ስዒድ እዩ፣ ካብቶም ኣርካናት ጸሓፍትናን ገጠምትናን ናይ ሃገርና ሓደ ማለት እዩ። እቲ ህይወትና፣ ዕርክነትና፣ ገለ ካልእ ደሓን ንኻልእ እዋን ይኾነና፣ ምሻሎ ኣዘናጋዕቲ ድዮም መሃርቲ፣ እቲ ህይወት ኩሉ ዘሕለፍ። እዚኣ ግን መዓስ መሲልኪ? ወርሒ 1 ድሕሪ ውዕል ኣልጀርስ ምፍራሙ ኢና ኣብኣ ከላ፣ እዛ ጥሪ 2001 እዛ መደብ እዚኣ ተዳልያ። ሕጂ ኣብዚ መደብ እዚ ኣነ ሕጂ እንዳደረፍኩ እዩ ብዛዕባ ኣደ፣ ድሕሪ እቲ ድራማስ ብዛዕባ ኣደ እንዳደረፍኩ ከለኹ እዩ። ፍትን ደራፋይ ኣይኮን፣ ግን ፍትን ስለ ዝነበርኩ። ሽዑ እቲ ቴማ ከምዚ ገሊጸልኪ እንተነይረ፣ ሽዑ ኩነታት ምሻሎ ተዛማዲ ስለ ዝነበረ፣ ተመላላእቲ እምበር ተበላለጽቲ ክንከውን የብልናን። እቲ ሰራዊት ሕድሕድና ተኣሽሙ ክኸውን ከም ዘለዎ ገለ ከምኡታት ትገልጽ ድራማ ሰሪሕና። ሕጂ ቅድሚኡ ምስ ኣወል ዓርከይ ነዕልል ነብል ስለ ዝኾንና፣ ሕጂ ትሕዝቶ ናይ ሰራዊትኩም ገለ ክስነድ ኣለዎ፣ ክምላእ ኣለዎ ስለ ዝተባህለ፣ ሽዑ እውን ጸጋ ብርሃን ጎይትኦም እውን ነይሩ እዩ። ሽዑ ኣጋጣሚ ኣብዚ ስእሊ የለን እምበር፣ ካብዞም ንፉዓት ደረስቲ ናይ ሃገርና እውን ጸጋ ብርሃን ጎይትኦም፣ ከም ዝጠቐስኩልኪ ከኣ ኣወል ማለት እዩ። ሽዑ እዮም ናብቲ መንብሮ ከባቢ ተኺሎ እታ ጎቦ ማለት እዩ፣ መጺኦም እዮም እዚኣ ስእሉልና ኣሎ። ያው በዚ ኣጋጣሚ እዚ ኸኣ ንኣወል ዓርከይ ከም ህያብ፣ ከም ጊፍቲ ክህቦ እየ ማለት እዩ። ጽብቕቲ መዘከርታ እያ። ዋላ ረእያ እንዶ፣ ምሻሎ፣ እንታይ ብዙሕ ነገራት እያ ተዘክረካ። 20 ዓመት ዝገበረት ፍጻመ እያ። እወ፣ 20ን ገለን ዓመት። ከመይ ዲና ነርና ትርእየ እንዲኺ ዘለኺ። ውጹእ ደራፋይ ዶ መሲለልኪ? እዚኣ እውን ኣላ። ኣበይ ቦታ እያ ተወሲዳ? ከመይ ነይሩ እቲ እዋን? እዛ ስእሊ ኣብ ዛላምበሳ እያ። ሽዑኡ እዚ ዓርከይ እዩ፣ ካብቶም ንፉዓት ምልክት ናይ ቦጦሎና ዝነበረ እዩ። ኣብርሃም ተኪኤ ግደ ይበሃል። የዕሩኽ ኢና። ሽዑ ምልክት ኮርስ ነይሩስ መጺኡ። ሽዑ ካብቶም ቶፕ፣ ካብቶም ቀዳማይ ካልኣይ ሳልሳይ ካብኦም እዩ ወፂኡ ማለት እዩ። ሽዑ እንድሕር ከምዚ ቀዳማይ ወፂኻ ገለ ምሻሎ ንላዕሊ ገለ ተድልዮም ከምኡ እዮም። ኣብቲ ሽዑ ግዜ ግን ከምኡ በቃ ኣይኮነን። ከምቲ ናተይ ዝነበርኩ ከይድ ኣብቲ ናይ መኮንናት ክትከይድ ምስ ተባሃልኩስ ጸገም የብሉን ወታደር ኢኻ ትኸይድ ገለ። ግን ካብቲ ዘለኻዮ ምስተን ዘለዋ ምሳኻ፣ ምስቶም ዘለዉ ምሳኻ ገለ ክትርሕቕ ገለ ተኣሽሙ፣ ዝኽርታት ገለ ትዝታታት ውሽጥኻ ተኣሽሙ ገብር። ኣብርሃም ዓርከይ ከኣ ሽዑ በቃ ካብ ሓይሊ ኣይከይድን ኢሉ ናይ ሓይልና ምልክት እዩ ነይሩ ሽዑ። ሽዑ ኣዕሩኽ ኢና ነይርና ማለት እዩ። ሽዑ ኸዓ ኣነ ኸዓ ምቁፅፃር ዓቕሚ ሰብ ሓይሊ፣ ኣብቲ ሓይልታት ኢና ነይርና። ሕጂ ፅቡቕ እዋናት ነሕልፍ፣ እስከ ንዘናጋዕ ተባሂሉ ኩነታት ከዓ ኣንፈት ገለ ስለ ዝነበረ ዛላምበሳ እዩ። ኣብ ዛላምበሳ እዩ። እቲ ባክግራውንድ ገለ ኩሉ ትሪኦ ትኽእል ኢኺ። ኣብ ዛላምበሳ ኢና ተሳኢልና። ብድሕሪኡ እዛ ስእሊ ምስ ተሰኣልና ቦታና ምስ ከድና ግን ከምቲ ዝጠቐስክዎ ኲናት ጀሚሩ እቲ ካልኣይ ወራር ውፁ ተባሂልና ካብ ሕጾት እንዳኸድና ናብ በዓል ምኽያም እንዳኸድና ከለና ግን ኣጋጣም ሃዋህው ናይ ኲናት ስለ ዘሎ ዛላምበሳ ዘለኹም ምስቲ ደብዳባት ካልእ ኩነታት ስለ ዘስጎም እንዳወፁ ከለዉ ንሕና እንዳሓለፍና ከለና መኪና ናብቲ ድፋዕ ንከይድ እታ ቤት ስእሊ ሪኣ እታ ረሲት ምሳያ ነይራ። ጎየ ከይደ ሽዑ ወሪደ ማለት ጠጠው ምስ በለ ጎየ ዝዓፀወ ከሎ ይረኽቦ ነቲ ካሜራን በጃኻ ከምዚኣ ኢልና ተሳኢልና ነርና ናይ ዝሓለፋ ናይ ሓድሽ ዓመት ገለ መለ ገለ ብሎ። እንታይ እሞ ንወፅእ ኣለና ርኢኹሞ እንዲኹም ናይ ሰራዊት ምንቅስቃስ ካ ርኢኹም ዝኣቱ ይወፅእ ሰብ ገለ ኩሉ እቲ ሃዋሁ ናይ ምድላዋት እቲ ኩነታት ሕጂስ ገለ በጃኻ ገለ በጃኻ ኢለ ሽዑ ወሪደ ገለ መለ ይህበኒ እዚአን ኣላ ካልኣይታ ከማን ኣላ። እዚኣ እውን እስከ እሳ ድያ? እወ ክልቲኤን ማለት በቃ። ክልቲኤን ኣብ ሓንቲ እወ ሕጂ እዚኣ ኣብቲ ውሽጢ ቤት ስእሊ ኢና ተሳኢልና። እዚኣ ኸ ኣብቲ ኣፍ ደገ ማለት እዩ። እስከ ንዓ ናይ ኣፍ ደገ ዛላምበሳ መዘከርታ ኣፍ ደገ እታ ከተማ ናይ ዛላምበሳ ኢልና ኢና እዚኣ ተሳኢልና። ናይ እዚኣ ግን ሽዑ ምስ ተሳእልና ወዲ ይበኒ መቸም ሒዘን ሽዑ መኪና ተሰቒልና ብኣ ጌርና ሽዑ እንዳረኣናየን ማለት እዩ። ክልቴና እንዳሰዓና ዋይ እንታይ መሲልካ ቆቢዕኻ ጠዊኻ ወዲ ሃይለ ቆቢዕኻ ጠዊኻ ገለ ብለኒ ዋ ስኻስ ጅለ እንዲኻ ጌርካ ገለ እንዳበልና እዛ ናይ እግሪ መኸል ምስ ተሳተፍና ብድሕሪኡ እታ ናይ ዓዲ ሃኪን እዩ ሽዑ እሱ ምልክት ኮይኑ ምስ መራሒ ኢልና ምስ ኣተና እሱ ከዓ ምልክት ኮይኑ ሕጂ ኣሽሙ ይውጋእ ኣብዚ እግሩ። ሕጂ ምስ ተወግአ ምስቲ ሙቐት ኣሎ ረስኒ ኣሎ ገለ መውጋእቲ ሕጂ ማይ ይደሊ ገለ በጥበል ገለ ንብሎ። ሕጂ ንሕና ኣብታ መስመር ከለና ጭሕርሙኻ ትናህና ስለ ዝነበረ ቴንሽን ከዓ እታ ዝነበርና ተኣሲርዋ ስለ ዝነበረ ሕጂ ሽመይ ይፅዋዓኒ። ምሻሉ ፅቡቕ ተኣሽሙ ኣብዚ መንጎ ሓፁር ነይሩ ኣብዚ ዘለኽየ እሱ እዩ ነይሩ። ዝተወግአ በጥበል ንብሎ ኣነ። ሕጂ እንድሕር ተቐልቂለ ከዓ ኣነ ገረም ሕጂ ገረብ ስለ ዝነበረ ከዓ እቲ ገረብ ከዓ ክሽፍነካ ምሻሉ ጎቲትና ከነውፅኦ ኢና ደሊ። ሕጂ ምስ ቆልቁ ኣታ ክትጠፍእ ኢሎም ንዓይ ከዓ መሊሶም እንደገና ስሕቡ። ሕጂ ይከኣልኩን ከምዚ ምሻሎ ምስ ተወግአስ ስማዓካ እዩ ገለ ትሕልፎ ከዓ ተኣሽሙ ዘጉ ዘጉ ምስ ሃጉ ዘጉ ዓርከይ በጥበል ኣብ ደለኻ ከነውፀካ ኢና ኣጆኻ። ሕጂ ይቐዝዎ ስለ ዝነበረ ሕጂ እቲ ኲናት ከዓ ተኹሲ ከዓ ይብርትዕ ኣሎ። ዘጉ ሕጂ በዚ ከዓ ከም ዝበልኩ ከዓ እቲ ቅድሚት ዘሎ ከዓ ኣሎ ተኹሲ ኣሎ ገለ ኣሎ። ሽዑ ከምኣ እንዳበልና ከለና ምስቲ ረስኒ ሓፍ ኢሉ ገለ ክትስእ ይቕሬታ ምስቲ ተኹሲ ገለ ፃዕቂ ዝነበሮ ገለ ሓፍ ኢሉ ክትስእ ከሎ ኣብዚኣ ናይ ክሳዱ ገለ ካልኣይ ግዜ ይህረም ማለት። ኣነ ሽዑ ኣይከኣልኩን በቃ ምሻሎ ኢድና እንዳፍሒርና እቲ ሓፁር ገለ ኢና ክንስሕቦ ገለ ተኣሽሙና። ሽዑ እታ ኢዱ ከምዚኣ ኣርኪበ ከምዚኣ ትንፍት በልኩ ነብሱ ዝሒሉ ገለ ማለት እዩ። ድሕሪኡ ኣብርሃም ዓርከይ በቃ ድሓር ንሕና ምስ ነጊረኪ ነይረ ምስ ወፃና ድሓር ግን ምሸት ተመሊስና ገለ በቃ ከምዛ ኣብዚ ስእሊ ትሪኣ ዘለኻ ዓይነት ስእሊ እያ በቃ እዚኣ ስእሊ እዚኣስ ኣጋጣሚ በቃ ነዚኣ ዝዘክረኒ ቅድሚ ሕጂ እዛ ስእሊ ኣብ ማሕበራዊ ሚድያ ፖስት ገይረ እያ ነይረ። ከም ትመፅእ ርግፀኛ እየ ገለ ትብል ዛንታ ኣላ ሓንቲ ንዓርኩ ማለት እዩ ኣብ ግዜ ኲናት ማለት ሳላ ዝፀንሐ ዘኪርና ስእሊ ምሻሉ ስለ ዝፀንሐ ስእሊ እዩ። ሰነድ ብምፅንሑ እዩ። ሕጂ ክትገብሮ ዝግባኣካ ነገራት ብዙሕ ኣሎ። ግን እቲ ዓቕምታትካ እቲ ውሽጣዊ ተኣሽሙ ስምዒታትካ ክትገልፅ ኢኻ ትኽእል። ገብሮ ግን ኣብ ውሽጥኻ ብዙሕ ነገራት እዩ ዘሎ። ኤኒወይ ደሓን እዘን ናይ ዘን ስእልታት ሓንቲ እዚአን ስእሊ መስላ ዝተረፈትና ኣላ መስለኒ። ብዛዕባ እዛ ስእሊ ዘለካ ጦብላሕታ ከ እንታይ እዩ? ኦኬ። እዋ ፅቡቕ ኣጋጣሚ ምፂኻ። እዛ ስእሊ እቲ ናይ ዓመት ሃገራዊ ኣገልግሎት ክንፍፅም ከለና ማይ ድማ ዝነበርናሉ ማለት እዩ። እዚኣ ሕጂ ኣብ ሓምለ ይመስለኒ 95 ቤት ስእሊ ዓወት ዝበሃል ነይሩ ማይ ድማ። ኣብኡ እየ ተሳኢለያ። ሕጂ እቲ ወታደራዊ ክዳን ከማን ፍሉይ እዩ። ሽዑ ናይ መን መሲልኪ እዛ ወታደራዊ ክዳን? እግሪ ጉዕዞ እንዳመጻና ከለና ኣብ ኣፍዓበት ሻባይ መንደር ዝበሃል ኣሎ። እወ። ሽዑ እቶም ምኾንዮም ዝተባህሉ ፍሪ ዝበሉን ካልኦት ናይ መራሒ መስርዕን ናይ ክፍልታት ፖሊስ ገለ ወፖ ገለ ዝኾኑ ሻባይ መንደር ንብሎም ተማሂሮም ምስ መጹ እዘን ወታደራዊ ክዳን እዚአን ተኸዲኖም እዮም መጺኦምና። እምበር መጀመርያ እዚአን እየን ነይረን፣ እዘን ናይ ቀዳይ ዙርያ እዚአን። ደሓር ግን እዚአን ተዋሂቦም ምስ መጹ፣ ከምዚ ብስእሊ ትርእዮ ዘለኺ፣ ሽዑ ኣብዛ ናይ ሄለን መለስ ደርፊ ከማን ኣሎ፣ ምስግና በላይ፣ ወዲ በላይ ዝበሃል፣ ከምዚ ኣብዚ ስእሊ ትርእዮ ዘለኺ። ሕጂ እኳ ኡጋንዳ ድዩ ገለ ኣሎ ሰሚዐ ኣለኹ። እሱ ሂብኒ እዛ ሚሊታሪ ሽዑ። ኣብዚ ንፋቶ ኢና ነርና፣ በጃኻ እዛ ሚሊታሪ ክሰኣለላ ገለ ኢለዮ። ኣብ ቤት ስእሊ ዓወት ተሰኣልክዋ ስእሊ እየ ሽዑ። ሽዑ ንእስነት ጉብዝና ገለ ነይሩ። ሕጂ ዓቢረ ድየ ዋላ ከመይ ኣለኹ? እዚኣ ታሪኻዊት ዝኾነት ስእሊ እያ። እወ፣ ማለት ገሊኡ ጸንሓካን ስለ ዝጸንሐ እዩ ሕጂ። እወ። ሕጂ እቲ ናይ ማይ ድማ ክዝክር ከለኹ፣ እቲ ዓመት ሙሉእ እዚኣ ክትርኢ ከለኻ፣ እሱ ተዘክረካ ማለት። ሕራይ ክቡራት ተኸታተልትና፣ ሂካወር ቲቪ ኣብ ምክትታል ኢኹም ትርከቡ። ዕላልና ምስ ኣባል ሃገራዊ ኣገልግሎት ቀዳማይ ዙርያ ሄኖክ ሃይለ ወዲ ሃይለ እዩ። ሕራይ ናብ ዝቕጽል ሕቶታትና ኢና ክንሰግር። ቅድሚ ዘን ስእሊ ዝሓተትናያ ሕቶ ነይራ። መጀመርታ ነዘን ስእሊ እወ፣ ጽቡቕ፣ ጽቡቕ። ዘይተመለሰት ሕቶ ኣላትና። ሓቅኺ ኢኺ። ዘይበጻሕካዮም ዝተረፉኻ ቦታታት ኤርትራ ኣለዉ ዶ? ኣዘኪርክኒ። ሓቅኺ፣ ምኽንያቱስ በዚ ኩነታት ናይ ሃገርና ይኹን ምሻሎ፣ እቲ ውሁብ ኩነታት ኣጋኒፍና ዘሎስ፣ እቲ ዝበዝሕ ዳርጋ እቲ ዕድሜኻ ካብ ቦታ ናብ ቦታ፣ እቲ ውትድርና ማለት፣ ዳርጋ ዕድሜናስ ኣብ መኪና ኢኻ ከማን ጉዕዞኻ ተሕልፎ። ብኸምዚ ክትጠቕሶ ዝጸናሕኩ ኸኣ፣ ዳርጋ ኩሉ፣ ካብዛ ንወጽእ ሳዋ ኢልና ምስ ጀመርናስ፣ ብእግሪ ጉዕዞ ነጊረኪ ነይረ። ክሳብ ማርሳ ተኽላይ በሎ፣ በግርዓ ናቕፋ ጌርካ ዶ ኣፍዓበት በሎ፣ ከረን ዶ በሎ፣ በዚ ኸኣ ክሳብ ዓሊ ግድር፣ በዚ ኸኣ ክሳብ፣ በዚ ዞባ ደቡብ ከኣ ክሳብ ማይ ምነ፣ እታ ገርግሽ ጌርካ ማይ ምነ፣ በዚ ኸኣ ዝበዓል ሰንዓፈ ከባቢኡ ድፋዕና ስለ ዝነበረ ዝጾሮና፣ በዚ እውን ዝኣሃዱና ማለት እዩ፣ እዚ ደንከል ክሳብ ዓሰብ በዓል ዓዲ ንፋስ ገለ ማለት እዩ፣ በዚ ኸኣ ክሳብ ዓዳይቶ እዚ ፖታሽ ኩሉሊ ናይ ባዳኻ ኣብኡ ኸዓ ሓለዋ ስለ ዝነበርና ክሳብ ኣብኡ ርእየ ማለት እዩ። ኣብ ኤርትራ ዘይረኣኽዎም ቦታ ክሳብ ሕጂ ማለት እዩ፣ ኦም ሓጀርን ጉልጅን እየን ማለት እዩ። I hope እዚአን ከ ሓደ መዓልቲ ሒዝኩምና ተኸይድኩም ተስፋ ንገብር ትርእየን ኢኻ። ሕራይ ሄኖክ፣ እዚኣ ንተኸታተልትና ብቕንዕና ክትምልሰሎም፣ እዛ ሕቶ እዚኣ፣ መቕጻዕቲ ተቐጺዕካ ትፈልጥ ዶ? እንታይ እዮም ዝብሉ ደቂ ዓድና? ከንፈርን ጓልን ኢድን ጓንትን ከምኡታት ምስ መሰነይታ እዮም፣ መሳንይቲ እዮም ገለ መለ። እወ፣ ተቐጺዐ እፈልጥ እየ። ማለት ሲ ወታደርን መቕጻዕትን ሲ መሳኒት እዮም። ተቐጺዐ እፈልጥ እየ። ከምዚ ከተዕለና ዝጸናሕካ ኣዝዩ ብዙሕ ፍጻሜታት እዩ። ንዓኻ እታ ዝጸንከረት እዋን ኣየነይቲ ነይራ? ከም ውልቀይ ማለት እዩ። ንውልቅኻ፣ እወ። ንውልቅኻ እዚኣ እታ ዝጸንከረት እዋን ትብላ? እንታይ እሞ በቃ ናይ ውትድርናስ ከምቲ መጀመርያ ዝበልኩኺ ጽንክርና ብዓብዩ ጽንክርና ህይወትሲ ክትፈልጥ ተደሊኻስ ንተራ ወታደር ሕተት ዝበሃል ኣሎ። ሕጂ ናይ ወታደራዊ ኩሉ ጽንኩር እዩ፣ ግን ውሽጣዊ ሓይልኻን ውሽጣዊ ሙቐትካን ንዓኻ ከምዚ ክንዝክሮ ዝጸናሕና፣ እንዳሰሓቕካ ዝዝክሮ፣ እንዳነባዕካ ዝዝክሮ ገለ ምሽ ኣሎ መቐረት ትውስኸሉ ገለ። እታ ንዓይ ዝፈተነትኒ እዋን ዝብላ ግን ምስ ከተትና ማለት እዩ፣ ተዛማዲ ሰላም ስለ ዝነበረ፣ ድሕሪኡ እዚ ምስ ቆምና እቲ ኣሃዱታት እንዳተላለና ገለ ሽዑ ጽርግያ ኣብ ታሕቲ ኣብታ ከባቢ ቤት ትምህርቲ ናይ ማይ ጨዓ ዝነበረት ኣብኡ ፈንጂ ናይ መኪና ነታ ናይ ባኒ ሃሪምዋ ስለ ዝነበረ ሃሪማ ጥራያ ግን ወላ ሓደ ሓደጋ ኣይኮነ። ግን ምናልባት ምንቅስቃሳት ናይ ጻልእ ስልኳታት ከይህሉ እቲ ጽርግያ ክሕሎ ኣለዎ ስለ ዝተባህለ ንሕና ኣብታ ማእኸል ላዕሊ ነይርና። ሽዑ ሃንደሳ መጺኦም ገለ ምሂሮምና እዮም። እዚ ሓጺር ትምህርቲ ብዛዕባ ናይ መኪና ቅድሚ ምብጋሳ ንግሆ ከመይ ኢልካ ትፍትሽ ሲክ ተዋሂብና ማለት እዩ። እቶም ብታሕቲ ዘለዉ እንዳፈተሽካ እንዳፈተሽካ ንላዕሊ፣ እቶም ብላዕሊ ዘለዉ እንዳፈተሹ መጽእ ምስ ተራኸብካ ሽዑ እንታይ ርኢኻ? ሓድሽ ሓመስ ተርኢኻ፣ ምሻሉ ገለ ፍሉይ ናይ እግሪ ምንቅስቃስ ኣሰር ተርኢኻ ትሕብር፣ እቶም ክኢላታት መፅዎ። ናይ ጉዳይ ናይ ፓክሌት ከዓ ተነቃፊ ስለ ዝኾነ፣ ዋላ ፀፀር ከም ዝሃሪምካያ ፓክሌት ከዓ ሓደገኛ ስለ ዝኾነ ኣብቲ ከባቢ ክትከል ስለ ዝኽእል ጠንቂቕኩም እዚታት ክራማት ከዓ ስለ ዝነበረ ከዓ ሽዑ ከዓ ሓለዋ ከዓ ፅርግያ ክትወፅእ ኣለ። ሽዑ መራሒ ጋንታና ገብረትንሳኤ ባርኖስ ማለት ምክትል ተለንተ እዩ። መራሒ ጋንታና እዩ ነይሩ ሽዑ። ኣብታ ናይ ክሳድ ኣብኣ ኢና ነርና። ሕጂ ምሸት ዋርድያ ክትወፅእ ኣለካ። ክትሽፍን ተኾንካ ከዓ ብላዕሊ ማእኸል ኣብቲ ጥቓኻ ዘሎ እዩ። ሽዑ ሓንቲ ጉጅለ ነይራ፣ ጠርኒፍካ ምሸት ዋርድያ ሒዘያ ይወፅእ ማለት እዩ። እቲ ተርታ ምስ ኣኸለ ማለት እዩ። እቲ ተርታ ምስ ኣኸለ ሽዑ ቀሪብ መሓመድ ቀሪብ ዝበሃል ነይሩ ሳልሳይ ዙርያ ምሳና፣ እታ ጉጅለ ማለት እዩ። ካብ ራሻዳ እዩ። ለምለም ሽማ ከዓ ነይራ ናይ 90 ሽዑ፣ እዚ ጓል ከረን እያ። ካልኦት ከዓ ነይሮም ሽሞም ዝረስዖም። ጅብቲ ደንደስ ፅርግያ ከዓ ሓለዋ ትወፅእ በብተርታ ትድቅስ ትኸድ። ሽዑ ማይ ይጅምር። ሰብ ለሚድና ኢና ግን ትቕጥቀበካ ከምዛ ትሪኣ፣ ከምዛ ዕርቃና ሪኣ። ሽዑ እቲ መከላኸሊ ክዳን እዚ እንታይ ይበሃል? ሬይንኮት ዝበሃል። ሽዑ እዩ ዝመፅእ ነይሩ እምበር ኣይተዓደልናን ነይሩ። ጥራይ እንታይ ነይሩ? ጎማታት ገለ ዝሓዝናዮ ገለ ከምኡታት ጌርካ ኢኻ። ማይ ይጅምር። ሚታ እንታይ ንግበር ደኣ? እሞ ገዲፍካያ ክትከይድ ኣይትኽእልን። ፅርግያ ዝኾነ ሳዕቤን ምስ ዝመፅእ ተሓታትነት ብዓብዪ ንዓኻ ንህይወትካ በቃ እንታይ ክንገብር ኣለና? ሕጂ ሕሰብ እዩ፣ በርቂ ኣሎ። ነጎዳ ኣሎ፣ መፅለሊ የለን። እቲ ፅርግያ እዩ በረኻ እዩ በቃ። ኣይጋስ እቶም ኣብኡ ዝነበሩ ብፍላይ ዝፈልጡ እዮም። ይዝክርዎ። ይዝክርዎ እዮም። እንታይ እሞ ንግበር በቃ፣ ከምዚኣ ኢልና ጎማ በቃ። ሕጂ በዚ ዕጥቅናን ገለ እቲ ዕጥቅናን ብረት ጥራይ ማይ ኣብዚኣ ጌርካ እቲ ዕጥቅና ማይ ጠልቂ፣ ደሓን ሱስ ፀሓይ ፀሊኻ ዋላ ቀለም ለኺና መልሶ ንኽእል ኢና ገለ ኢልካ ከዳ። ሕጂ ለምለም ዝባና በዚ ተረማ ኣላ፣ እሳ ተሓይሽ። ዋላ እቲ ጎማ ንዓ ንኸድና፣ ንዓኻ በዚ ሃርመካ። ረዲ ምስቲ ዛሕል፣ በቃ እንታይ እሞ ንግበር፣ በቃ ብደላታ እዚኣ እንዳሓለና ኮፍ ኢልና፣ ዋላ ከምዚኣ። ሕጂ ዝዓቖረ ውሕጅ ካብቲ ላዕሊ በሪኽ መፂኡ በዚ ሕቖኻን በዚ ተሓሽሙኻን ገለ መለ። ምሽ ኣሎ። ከምዚ ብቓል ክትገልፆ እዩ እምበር ፈታኒ በቃ። ከምዚ እንዳበልና ከልና እንዳበልና ቃንዛ ኩርምቲ ይጅምረና። ቃንዛ ኩርምቲ ከዓ መቸም ማለት ንዝሓየለ ነገር ክትገልፆ ከለኻ ቃንዛ ኩርምቲ። ዋላ መርዓትሲ ቃንዛ ኩርምትን ሕማም ንዕልትንሲ ዘይፈተነ ፈትን ትብል። ቃንዛ ኩርምቲ ከዓ ንደሮሳይ እንታይ እያ? ብኣፍ ክትገልፆ ከለኻስ ንዘይፈልጦ ኣይፈልጦን። ቃንዛ ኩርምቲ ግን ሽዑ ማይ ሃርም ኣሎ። በቃ ተፀሊለ እየ። ብረት ምሽ ኣሎ ኣብ ቅድሜኻ ደሎስ ሃሽሙ ኢኻ ትኹነ። ሽዑ በቃ ኡይ ከይብልካ ተሃሽሙ። እስቲ ማይ ዝዘንብ ነበረ ገለ። ኣብኣ ኮላ ሽዑ ምስ ረኣየት ንዓቕለይ ተኣሽሙ ኮን ለምለም ማለት እዩ። ከምዚኣ ገይራ ትሓቑፈን፣ ኣብዛ ሕቑፋ ትእትዎ። ኡይ በቃ ከምዚ ምሽ ኣሎ። እቲ ቃንዛ ናይ ላዕላይ ኩርምቲ ስለ ዝነበረ ኡይ በቃ። ከምዚኣ ገይራ ትሕዘን። ሽዑ ኣጋጣም እቲ ቃንዛ ከምዚ እንዳበለ እቲ ማይ ዝሒሉ ገለ ማለት እዩ። እታ ትንፋሰይ ግን በቲ ቃንዛ ክትመልኦ፣ እቲ ከዓ ኩነታት ከዓ ርኢኺ ኢኺ። እወ። ገዲፍካዮ እቲ ቦታ ክትከይድ የብልካ። ማይ ኣሎ ገለ ይህደም ነይሩ ተዝኸውን፣ ናይ ብሓቂ የብለክን። ሽዑ ምሃደምኩ። ገዲፈዮስ ምሽ ኣሎ ደርበ ዕርብ ምበልኩ። ግን ማይ ዝግ ኢሉ፣ እታ ቃንዛ ኩርምቲ ዝግ ኢላ፣ ህይወት ከም ዘዕለልና ኢኻ ቀፂሉስ፣ ዝሕለፍ ተሓሊፉስ፣ ኣብዚ እኒኤና ከማንሲ በቂዕና ንኸነዕልል ማለት እዩ። ካልእ እውን ኣሎ፣ ምሽ ኣሎ፣ ትፍትነካ፣ ዝፅንክረካ ገለ መለ ኣሎ። ግን እዚኣ ከም ኣብነት ኢለ ኣምፂኤልኪ ዘለኹ እምበር፣ ካልእ እውን ብዙሕ ኣሎ። ወይ ንኻልእ እዋን ይኸውን፣ ወይ ድማ ከምቲ ተራ፣ እንታይ እዩ፣ ከምቲ ካልእ ዘሕልፎ ዘሕሊፍና ኢልና ከዓ ንሓልፎ ማለት እዩ። ሕራይ፣ ክብሪ ሃገር እንታይ እዩ መዕቀኒኡ ትብል? ኣብ ክብሪ መፂኸ ብዙሕ ኢኻ ክትብል ትኽእል። ኣነ ብኣፈይ የኽብራ እየ ሃገረይ ክብል ይኽእል እየ። ባንዴራ ኣብዚ ክገብር ይኽእል እየ፣ ኣብዚ ካቴና ክገብር ይኽእል እየ፣ ወይ ሻርባ ክገብር ይኽእል እየ። እሱ መግለፂ እዩ፣ ምሽ ኣሎ፣ ወዲ ሃገር ምዃነይ መለለየይ ገለ ክኸውን። ክብሪ ሃገር ግን እቲ ድጭበጥ ንዓይ ዝርዳእኒ፣ ኣነ ንመሳርሕተይ፣ ንብጾተይ፣ ንስድራይ፣ ንሕብረተሰበይ እንድሕር ክብሪ ኣለኒ ኮይኑ፣ ብመንጽሩ ኸኣ ክብሪ ብሃገር ኣለካ ማለት እዩ። ምኽንያቱ ሃገር ብዘይ ሰብ፣ ሰብ ብዘይ ሃገር ተመላላኢ ስለ ዝኾነ ማለት እዩ። ብሕጽር ዝበለሲ ክብረት፣ ክብሪ ኣብ ተግባር፣ ኣብ ዝጭበጥ እዩ። ከም ዝገልጾ ዝጸናሕኩ ማለት እዩ። ብዙሕ እንዳተንከፍና፣ እንዳተንከፍና መጺና ማለት እዩ። ሕጂ ክብሪ ሃገርሲ እዛ ዝገለጽኩዋ ሓጻር ከምኣ ኮይና ትስምዓኒ። ሕራይ፣ ናብ ውልቃዊት ሕቶ ኢና ክንመጽእ። ወዲ ሃይለ ከመይ ባህርያቱ ትብል? እዋእ፣ ማለተይ ኣብቲ ዝሓለፈ ህይወተይ ኩነታት ድዩ ዋላ ባህርያዊ ውልቃዊ ጠባይ? ሓፈሻዊ ውልቃዊ ጠባዩ። እዋእ፣ ውልቃዊ ጠባይ ማለት እንታይ ድዩ ሰብ ኩሉ ጸጽቡቕ፣ ኣነ ቅኑዕ እየ፣ ናተይ ጽብቕቲ እያ ኢሉ እዩ ኩሉ ዝነግር። ኣነ ዝርድኣኒ ናተይ ጽቡቕ ኣሎ፣ ናተይ ዝርድኣኒ ጎደሎ ክህሉ ይኽእል እዩ። ግን እቶም ኣብ ኩሉ ህይወተይ፣ ኣብቲ ኩሉ ጉዕዞይ፣ ካብ መተዓቢተይ ጀሚርካ መማህርተይ ገለ እንተገለጹ ይሓይሽ። ከምኡ ኮይና ትስምዓኒ ንዓይ። ሕራይ፣ ብጾተይ እንተገለጹኒ ይሓይሽ ክትብል ጸኒሕካ እሞ፣ ንስኻ ኸ ንኣባላት ቀዳማይ ዙርያ ብኸመይ ትገልጾም? ኣባል ቀዳማይ ዙርያ ድሮ ርኢኽዮ 30 ዓመት ኮይኑ ኣሎ ማለት እዩ። ሕጂ እዛ ቀያሕ ቆቢዕ እንድያ መለለይት ናይ ቀዳማይ ዙርያ። ሕጂ ግን እዛ ቀይሕ ዝሓለፈት፣ ቀይሕ ንእስነት ሓሊፉ፣ ቀይሕ ደም ሓሊፉ፣ ቀይሕ ተመኩሮ ኩሉ ምሻሎ እዩ ተሓሊፉስ፣ ብጋውን ክንድቲ ብዝሕና ዘይኮነስ 10 ዕጽፍታት ብዝሕናስ ጋውን ገይሮም እቲ ቆቢዕ ዝምረቑ ዜጋታት ክርኢ ከለኹስ፣ ሕጂ ቀዳማይ ዙርያ እዮም ዝረኣዩ። ምኽንያቱ ጽባሕ ንጎስ ነታ ሃገር ሰብ ዝኾንዋ። ሕጂ እዛ ቀያሕ ቆቢዕስ ክንድዚ ዝኣክል እንድሕር ቆቢዕ ጋውን ናይ ትምህርቲ ኣፍርያስ፣ ቀዳማይ ዙርያ ካልእ ኢለ ክገልጾም ኣይክእልን እየ፣ ፍረ ስርናይ ጥራይ ክብሎም ዝኽእል ማለት እዩ። ስርናይ ንርእሲ ኣመሽሚሻ ጽቡቕ ፍረ ትፈሪ ማለት እዩ። ብሓጺር እዚኣ ገሊጸያ። ሕራይ፣ ብዙሕ ጽሑፋት፣ ጥቕስታት፣ ግጥምታት ክንርኢ ጸኒሕና። ጽሑፋትካ ኣብዚ እዋን እዚ ብጥርኑፍ ሒዝካዮም ዶ ትርከብ? ኣሎ፣ ኣሎ፣ መደብ ኣሎ እንድዩ። ቅድሚኡ ግን ኣብዚላ ይህለ ከማን እግረ መንገደይ ክትንክፋ ፈቲነ ነይረ እንድየ መጽሓፍ፣ እዚ ምሻሎ፣ እዚ ዋዛታትን ጥቕስታትን ብሂላትን። ሕጂ ቁሩብ ነፈተነ ገለ፣ እዚኣ ውጽዓ መዓት እንድያ። በዚ ኣጋጣሚ እውን ከም ህያብ ክንበኪ ቤቱ። Thank you. ሓሳብ ኣለኒ። ከምዚ ኣሕቲመስ ምሻሎ ክዝርጋሕ፣ ሰብ ክሪኣ፣ ክትባጻሕ ናብ ኩሉ ኣሎ እቲ መደብ። ግን እንታይ ትደሊ መሲልኪ? እንታይ ዝበሃል ኣሎ ኸኣ? ገንዘብሲ መዓስ ትሕዞ? ብቖልዓኻ። ብቖልዓኻ ደኣ በየናይ ልብኻ? እሞ መዓስ ደኣ ትሕዞ? ምስ ዓበኻ። ምስ ዓበኻ ደኣ በየናይ ሓይልኻ? እሞ መዓስ ደኣ ኢኻ ትሕዞ ማለት እዩ? ኣብ ግዜ ንእስነትካ። እቲ ገንዘብ ክትሕዘሉ ዝሓለፈ ኸኣ ከምዚ ከነዕልሎ ዝጸናሕና ናህና ማለት እዩ ብፍላይ። ከምኡ ስለ ዝኾነ ይሓጽረካ እዩ። ግን ኣነ እዚኣ ተሓቲማ ክትዝርጋሕ እንድሕር ሰብ ክሕግዝ ይኽእል እየ፣ ኣነ ኣብ ጎኒ ደው ክብል ይኽእል እየ ዝብል ሰብ ተልዩ፣ ኣነ ሕጂ ብምሉእ ኣታዊኣ ናይዚኣ መጽሓፍ እዚኣ፣ እዚ ኣጋጣሚ እዚ ንምርኣይ ዝተሳእኖም ዜጋታትና ንኽውፍያ ድልው እየ ማለት እዩ። ሓጋዚ ረኺበ ማለት እዩ። እቲ ካልእ ዝበልክዮ ናይ ግጥምታት ይኹን ካልእ ጥቕስታት ጽሑፋት ከማን ራፍ ኣዳልየ ኣለኹ እንድየ። ድሕር ዓቕሚ ተረኺቡ፣ ኣነ እውን ኣብ ጎንኻ ኣለኹ ዝብል ሰብ በዚ ኣጋጣሚ ማለት እዩ፣ እንድሕር ኣለኹም ኮይንኩም ክትረኽቡኒ ትኽእሉ ኢኹም። ተሓጋጊዝና ድዩ ንታሪኽ ዝኸውን ንኻልእ ዝኸውን ክንስንዶ መታን ከሕትሞ ድልው ኣለኹ። ሕራይ፣ ዕላልና ናብ ምዝዛም ገጽና ኢና። ኣብ መወዳእታ ተመሓላልፎ ለበዋ ወይ ምስጋና እንተሎ? ዋእ፣ ኣነሲ እቲ ምስጋና ጠቒሰልኪ እንድየ ዓንቶይ። ብዛዕባ ኣብ ጉዳይ ናይ ዓይነይ ክሕከም ምስ ከድኩ ኣብ ጎነይ ዝነበሩ፣ ኣብ ኩሉ ህይወተይ ከኣ ኣብ ጎነይ ዝነበሩ ገለ በዚ ኣጋጣሚ እዚ ከመስግኖም እደሊ ማለት እዩ። ምስጋናኹም ዓቢ እዩ። ስጉምተይ ሓይሊ ንኽውስኽ ንስኹም ኢኹም ኣብ ጎነይ። ብሓፈሻስ ኣጠቓሊለ ንኹልኹም ማለት እዩ። ኣብ ካልእ እዋን ኣጠቓሊለ ንምምስጋን ክጥዕመኒ መታን፣ ንሕጂ ግን ድንን እንዳበልኩ የመስግነኩም ኣለኹ። ኣብቲ ለበዋ ዝበልክዮ ግን ለበዋ፣ ኣነ ንለበዋ ዝበቅዕ ምሻሉ ሓይሊ ወይ ተኣሽሙ ክእለት ክህልወኒ ይክእል። ሓንቲ ክብላ ዝኽእል ግን ህይወትሲ ነናታ ገጽ እንድዩ ዘለዋ፣ ነናትና ገጽ ድማ ኣለና። ስለዚስ ገገጽና ንሕጸብ ጥራይ ክብል ዝኽእል። ራይት፣ ቅድሚ ምዝዛምና ግን ሓንቲ ዝተረፈትና ኣላ ቪድዮ ኣላ መስለኒ እሞ፣ ክቡራት ተኸታተልትና ነዛ ቪድዮ እዚኣ ርኢና ንመለስ። ሕብሪ ማዕድን ሕብሪ ገነት፣ ግምጃ ሃገር፣ ግምጃ ማዕርነት፣ ባንዴራይ። ስለኺቲ ዘይሽነን ደሙ ምስ ሓመድ ሓዊሱ፣ ዓስቢ ከይተጸበየ መናድቕ ርሑ ፈሲሱ፣ ሓመድ ተነጺፉ እምኒ ተተርኢሱ፣ ሞባእ ኮይኑኪ ዘለኣለም ደቂሱ። ሕቖ ምስ ከብዲ ብጥሜት ተላጊቡ፣ ኣይልክዒ ዓውሶ ኣይኮነን መሬት ከም ዑንቂ ጸቢቡ። ባህላታ ፍቕርኺ ልቡ ነዲዱ፣ ቀረብ ተቐኒቱ ኣብ ዝባኑ መጋርያ ተኣጒዱ፣ ስቓይ መውጋእቲ ውሒጡ ከይዓጀቦ ከይዱ፣ ወጊሑ ዓሪቡ ንዓኺ ስለ ዘማዕዱ። ባንዴራይ ሓፋሽ ኣይጠለመክን ኪዳኑ ኣጽኒዑ፣ ከም ሰንሰለት ተጣሚሩ ኣሕሊፉ ይሃበክን ከዲዑ፣ ብምጉታት ብሓይሊ ብሞት ተሃዲዱ፣ መሐየሊኡ ኮይኑ ኣባኺ ደቁ ሰዲዱ። ኣብ ከብዱ ንጸላኢ ምእንታኺ ጨቢሩ፣ ኣይምብርከኽን ቃሉ ብሓይሊ ኳረንቲ ተሰርሲሩ። ነብሱ ሓቒቑ ብማሕዩር ማእሰርቲ፣ ኣካሉ ጎዲሉ ብኢሰብኣዊ ናፊቕኪ ሃረርታ ኣሳቒቡ ኣብ ከብዱ፣ ናይ ጅቡኡ ወፊዩ ኩሉ ነጊፉ፣ ምስ ዓለምኪ ተሰሪዕኺ ርእየኪ ሃሪፉ። ስሚንቶ ፋሕፊሑ ኢድ ተሳሊሙ፣ ከተንበልብሊ ኣውሊዐይ ሓሞት ስዒቡ። ባንዴራይ ፈኳስ ትመስሊ ተራ ጨርቂ፣ ዋዛ ትመስሊ ዘለኪ ርቂ፣ ከምኡ ግን ኣይኮንክን ሚዛን ኣለኪ፣ ሚዛን ሓቂ፣ ርዝነት ኣለኪ፣ ርዝነት ሓቂ፣ ጥማዕ ደም ኢኺ ልዕሊ ኣልማዝ ወርቂ። ባንዴራይ ብኣኺ ክጸዊ ተኹዕኒ፣ ባናኺ ክዓርፈኒ ተትብዕኒ፣ ኣሕዋቶም ደቅቶም ምእንታኺ ሓዳሩ ደቁ ገዲፉ ዝተሰለፈ፣ ንቡር መርዓ ሕጽኖት ከይፈተነ ዝተረፈ፣ ንእስነቱ ከይመነወ ዝሓለፈ፣ ንዓኺ ዝወፈየ ገለ ከየትረፈ ስለ ዝኾንኩ ይኾርዕ ይተብዕ። ባንዴራይ ቀንዴል ኢኺ ንዝጸልመቶም፣ ተስፋ ኢኺ ንሓጎስ ስንቆም፣ ማሙቕ ኢኺ ንዝቖረሩ፣ ጽላል ኢኺ ርሒቖም ንዝሰፍሩ። ባንዴራይ ወዲ ሰብ ካብ ኩሉ መዓት። ባንዴራይ ወዲ ሰብ ካብ ኩሉ መዓት፣ ብዘይ መግቢ ሰሙናት፣ ብዘይ ማይ መዓልታት፣ ንሕና ግን ብዘይ ብኣኺ ሕልፈት፣ ሕስረት፣ የለን ክብረት። ባንዴራይ። ሕራይ፣ እዛ ፍጻሜ እዚኣ ኣበይ እያ ነይራ? እዛ ፍጻሜ እዚኣ ኣብ ሕጾት እንድዩ፣ ኣብ 99። እዛ ባንዴራይ ትብል ግጥሚ ግን ኣብ 97 ማለት እዩ። እንዳ ኮርያ እንዳሰራሕና ከለና፣ ሽዑ ገለ ነገር ደሊናስ ኣቑሑት ድዩ ገለ ንከተማ መጺና። ወርሒ 3 ድዩ ገለ እዩ። ሕጂ ኣብቲ ምምሕዳር ከተማ ኣስመራ ባንዴራ ትወርድ ትድይብ ገለ እያ። ሕጂ ክትወርድ ከላ ሰዓት 6 ፊስካ ትንፋሕስ ኣብ ዘለኻዮ ጠጠው ኢኻ ትብል ኣንፈት ናብኣ ጌርካ። ሕጂ ናብኣ ኣንፈት ጌርና ጠጠው ኢልና ከለና፣ ወርሒ 3 እዩ፣ መጋቢት ነይሩ ሽዑ፣ 97 ዓመተ ምህረት። ሽዑ ሓሳበይ ንድሕሪት ከይዱ። ነዛ ባንዴራ እዚኣ ንምምጻእ ዝተኸፍለ ገለ ብዙሕ፣ ብዙሕ፣ ብዙሕ ገለ ምሻ ኣሎ። ከምዚ ዝሰማዕክዮ ማለት እዩ። ሽዓ እየ ገዛ ምስ ከድኩስ ሕብሪ ማዕድን ሕብሪ ገነት ከምዚ ገለ እንዳበልኩ እየ ጽሒፈያ። ደሓር ክተት መሰርከበ ድሕሪኡ፣ ድሕሪ 6 ወርሒ ድዩ 8 ወርሕታት ኣቢሉ ይኸውን ምስ ከተትና፣ ደሓር በዓል ኣዱሊስ ባንድ ማለት እዩ፣ ኣብርሃም ኣፈወርቅን ፍጹም ዮሃንስ ሒዞሞም መጺኦም። ሕጂ መላለይና ምስ ኣብርሃም ኣፈወርቂ እውን ሽዑ እዩ ማለት እዩ። ደብዳቤ ንሳደድ ንቀያየር ገለ ነይርና ኢና። ደሓር ዕረፍቲ ኮይኑ ኣሃዱና ኸዓ ኣብቲ ማይ ጨዓ መዓት እዩ ተኣኪቡ ሰብ። መን ክስቀል ይኽእል መድረኽ ገለ ገለ ኢሎም፣ ሄኖክ ሃይለ፣ ወዲ ሃይለ፣ ሄኖክ ሃይለ ስቐል ገለ ኢሎም። ኣነ ስቀል ማለት እዩ። ኣብኡ ኸዓ ሽዑ የቕርባ ማለት እዩ። ባንዴራ ኢለ ምስ ኣቕረብኳ ፍጹም ዮሃንስ ድዩ በቃ ተሓጒሱ ኣብ ዘለኹም መንእሰይ ገለ ኢሉ ብዙሕ ታሽሙ ገይሩ። ኣብኡ ከሎ ሽዑ ባንዴራይ ገለ ኢሉ ኸዓ እሱ እታ ደርፉ ቀጺልዋ። ድሕሪኣ እዛ ባንዴራይ ምስ ተገጥመት ኩነታት ኩሉ ኮይኑ ከይዱ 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 ምስ ከድና መወዳእትኡ እዛ ናበይ ንመጽእ መሲሉኪ? እዛ ናይ 99 እዛ ዘቕርባ ዘለኹ ግዜ ትመጽእ። ሽዑ እዚኣ ኣብ ኣሽዓ ኣቕሪበያ ማለት እዩ። እዛ ኣብዚ ምሳና ዘላ ባንዴራስ ናይ ሽዑ ባንዴራ እያ ማለት እዩ። ላላ፣ ኦኬ፣ ኣዘኪርክኒ ከማን። እዛ ባንዴራ እዚኣ መወዳእታ ካብ ሰራዊት ቅድሚ ምውፀይ ማለት እዩ፣ ኣብ ወርሒ 6፣ 20 ሰነ ናይ 2014። ሽዑ በዚ ባዳ ኣብቲ ዓዳይቶ ከባቢ እንድየ ነይረ፣ እዚ ናይ ፖታሽ ኮለል ገለን ንሕሉ ነይርና። ካብኡ ሽዑ እዚ ጉጅለ ባህሊ ክፍለ ሰራዊት ስለ ዝቖመት፣ ኣዛዚ ክፍለ ሰራዊትና ሽዑ ኮሎኔል ሃብቱ ገብረ እንድርያስ፣ ኣባል ክትኮን ኢኻ እታ ጉጅለ፣ ነቶም ተምሃሮ እውን ብቕዓት ገለ ትምህርቲ ሓደ ሓደ ክትቦም፣ ምስቲ ብቕዓትካ፣ ምስቲ ተመኩሮኻ ገለ መለ ኢሉ። ብኸምኡ ሽዑ ጊንዳዕ መፂእ ነይረ። ሓፂር ትምህርቲ ገለ መለ ጌርና፣ ምሻሎ፣ በቲ ዓቕምኻ ማለት እዩ፣ ኣተሓዛ መድረኽ፣ ኣተኣታትዋ፣ ኣጸሓሕፋ ግጥሚ፣ ጽሑፍ ናይ ህደማ ገለ ከምኡታት ዝብል። ምስ ወዳእና 20 ሰነ ስለ ዝርከበ ወርሒ 6፣ ኣብቲ ከባቢ ዝነበረ ኣሃዱታት፣ ደንጎሎ፣ ጊንዳዕ፣ ኣብቲ ከባቢ ዝነበረ፣ ኣብታ ናይ ጊንዳዕ ክሳድ ኣብኣ ነይራ ሽዑ። 20 ሰነ ማለት እዩ። ኣብኣ ሽዑ ተዓዲመ፣ ኣብዚ ጋዜጣታት ከማን ኣላ እታ ግጥሚ፣ ዓቂብዋ ትንፋስ እያ ትብል ኣርእስታ። ከሕጽረልኪ፣ ንርእሱ ከይሓሰበ ንርእሰይ፣ ንነብሱ ከይሓሰበ ንነብሰይ፣ መኺኻ ትንፋሱ፣ ዓቂብዋ ትንፋሰይ ገለ ኢለ እቲ ግጥሚ እንዳንበብኩ ከለኹ፣ ሽዑ እየን ሓንቲ ደመፅየን ማለት እዩ። እዛ ትብልያ ዘለኺ ባንዴራ ማለት እዩ። ሽዑ እየን መፅየን ዘርጊሐን፣ ምሻሎ፣ ደው ኢለ፣ ደው ኢለ እንዳንበብኩ ከለኹ፣ እየን መፅየን ከምዚ ገይረን ሽዑ፣ ምሻሎ፣ መፅየን ከምዚ ገይረን ቁመተይ ነዊሕ ገለ፣ ጆኾፍ ከምዚ ገይረን ሽፍናኒ ገለ ማለት፣ እዞም ደቂ እስኹም ብዓቂብኩማ ትንፋስና ገለ ኢለን ኣሽሙ ይዛረባ ማለት እዩ ሽዑ። ኣነ ሕጂ የንብብ ስለ ዝነበርኩ ናበይ ከይደን ገለ ይረኣኹም፣ በዚ ዶ ወፅየን ይኾና፣ በዚ ከይደን ገለ እየ ዝብል ነይረ። ብድሕሪኡ ወፅየ ፈቲሸ ስኢነየን ገለ፣ ግን ከም መዘከር ሽመን እየ ክሓትት ሓሲበ፣ ሽመን ክፅሕፎ ነይርኒ ገለ ስኢነየን። ደሓር ግን እዚኣ እታ ናይ መጨረሻ ከም ህያብ ሽዑ ዝሃባኒ ማለት እዩ። ዓፂፈ ሽዑ ኣሚጠያ። ድሕሪኡ ምስቲ ናይ ኩነታት ናይ ዓይነይ ገለ ኸዓ ስለ ዝነበረ ናይ መጨረሻ ሽዑ ድሕሪኡ፣ ድሕሪ እዚኣ፣ ድሕሪ ክንደይ ይኸውን ኣሎ ማለት፣ 4 ወርሒ፣ 5 ወርሒ ኣቢሉ ካብ ሰራዊት ተፋንየ ማለት እዩ። በዚኣ እታ ናይ መጨረሻ ናይ ሰራዊት ህይወትና ኣብቂዓ ማለት እዩ። ሕራይ፣ ኣባል ቀዳማይ ዙርያ ሃገራዊ ኣገልግሎት ሄኖክ ሃይለ ወዲ ሃይለ፣ ስለቲ ኣዝዩ መሳጢ ዝኾነ ዝኽርታትን ዕላላትን፣ ብዓቢኡ ኸኣ ግዜኻ ሰዊእካ ኣብዚ ምሳና ብምምጻእካ ኣዚና ኢና ነመስግነካ። ዕላልና ኣብዚ ዛዚምና ኣለና። የቐንየልና። ከም ዝገለጽክዮ እንዲ፣ እዚ መደብ ሕጂስ ከምዚ ኣነ ከም ወዲ ሃይለስ ከምዚ ሓለፋ እዚ ሃገር ውፁእ ገለ ገለ ኮይኑ ክኮንኩን እቶም ብዙሓት ምሻሎ ነዚ ሃገር ሲ ዝገብረላን ዝገበረላን ሲ ድምፁ ይስማዕኒ። ሕጂ ድምፆም ይሰማዕ ምሻሎ ንደቆም፣ ነቲ ህዝቢ፣ ነቲ ታሪኽ፣ ታሪኾም ሲ ይንገሩ። ድሕሪ ተለቃቂቡ ሽዑ ኣነ ሕጂ ንኣብነት ንእሽተይ ነጊረ እንድሕር ኣለኹ፣ በዚኣ ሕጂ ክንደይ ተበጊሶም ብዙሕ ክብሉ እዮም። ዋላ ንበይኖም ይሰንድዎ። ሕጂ ንኸምኡ ንኽመፁ፣ ንኽተባብዑ፣ ባእ ወዲ ሃይለ ከምዚ ካብ መፂኡ ጅግንነቶም የምፅኡ። እቲ ውሽጦም ዘሎ፣ ምኽንያቱ ታሪኽካ ሒዝካዮ ናይ ምቕባር እቲ ባህልስ እንዳዓበየ ከይዱ መሊሱ እንዳወሰኸ ክንዲ ነቲ ታሪኽና እንዳሰፍሐ እንዳነገርካ እንዳውረስካ ክንዲ ትኸይድ። ንኸምኡ እየ ሕጂ ኣነ ፍቓደኛ ኮይነ ነዚ ከነዘንትዎ ከነዕልሎ ዝወዓልና ማለት እዩ ሙሉእ መዓልቲ። ንኸምኡ እዩ። በዚ ኣጋጣሚ እዚ ሲ እቶም ብዙሕ ታሪኽ ኣብ ዝባንኩም ዘሎ እቲ ፍጻሜታት ዘሎ ሲ ከምዚኣ እንዳገ ዋላ ነንእሽተይ እንድሕር ዕሊልኩም ተመላለኤን ተመላለኤን ታሪኽ ኮነ። ጽባሕ ንግሆ ደቅና ድዮም ደቂ ደቅና ኣሕዋትና ንኣሽቱ ታሪኽ ኣብ ምስናድ እውን መበገሲ ክኾኖም ስለ ዝኽእል ማለት እዩ። የቐንየልና። ሕራይ የቐንየልና። ሕራይ እምበኣር ክቡራትን ክቡራንን ተኸታተልትና ዩካወር ቲቪ ኣብ ምክትታል ኢኹም ጸኒሕኩም። ዕላልና ጀሚሩ ክሳብ ዝዛዘም ብምክትታልኩም ኣዚና ኢና ነመስግን። ኣብ ዝመጽእ እዋን ምስ ካልእ ዕዱም ጋሻ ብኻልእ ትሕዝቶ ኢና ክንመጸኩም። የቐንየልና። እዛ መጽሓፍ ክበለ ከይርስዓ ኸኣ። ሕራይ። ጥንቃቐ ሕዝያ ካብተን ውፅኣ መዓት እያ። ካዋ ቲቪ። ክቡራት ተኸታተልቲ ካዋር ቲቪ፣ ስነ ጥበበኛን ኣባል ቀዳማይ ዙርያ ሃገራዊ ኣገልግሎትን ሄኖክ ሃይለ ወዲ ሃይለ ኣብዚ ዘካየድናዮ ቃለ መሕትት ንዘለኩም ሕቶታት ክምልስ ፍቓደኛ ስለ ዝኾነ፣ ዘለኩም ሕቶታትን ርእይቶታትን ኣብ ቦታ ኮመንት ክትገድፉልና ብትሕትና ንሓትት። ክብረት ይሃበልና። የካዋር ቲቪ።